ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ሚያ፣ እታ ልዕልትን ሓያልን ሚያ፣ ብሕርቃንን ቁጥዐን ንብዓት ከይመልቅዋ ኣብ ቃልሲ ኣተወት። ቅድሚ ሕጂ ሽርሕታታ ኣንበርኪኾማ ኣይፈልጡን እዮም። ሕጂ ኸ ተወሳኺ ሽርሒ የብላን ማለት ድዩ? ቀዳማይ ገጽ ናይ መጽሔት ንምርካብ ዘሎ ዕድል ጸቢብ እዩ። ደለይቲ ብዙሓት እዮም። መዓልታዊ ኣብ ዕዳጋ ዝርከብ እውን ኣይኮነን። ተወሳኺ ዝኾነ ምኽንያት ኣመኽንያ ብቓልዕ ንኣምበር ስራሕ ክትደልየላ ኣይትኽእልን እያ። ምስ ግሎባል ኮነ ኣምበር ወግዓዊ ናይ ስራሕ ርክብ የብላን። እንተፈቲና እሞ ትካላ እንተፈሊጡ ኣብ መንጎኦም ፍሕፍሐ ክፍጠር እዩ። ስለዚ ነዚ ኩሉ ኣውሪዳን ኣደይባን ዘለዋ ምርጫ ብትሕትና ምርድዳእ እዩ። እንታይ ኢኺ ትደልያ እሞ ንገርኒ። ብጎነጽ ምርድዳእ ንኽልቴና ኣየኽስበናን እዩ። እንድሕር ደኣ እዚ ስራሕ ካብ ኣምበር ከም ዝሰረቅኮ ትኣምኒ ኣለኺ ኮይንኪ ክንረዳዳእ ኣይንኽእልን ኢና። ኖ ኖ፣ ሓቂ ዘይምዃኑ ይፈልጥ እየ። ኣምበር ሓገዝኪ ጥራሕ እዩ ዘድልያ ዘሎ። ሚያ እናመለሰት ኣስናና ሓረቐመቶ። ኣብ ከምዚ ደረጃ ምውዳቓ ብጣዕሚ ንነብሳ ጸለኣታ። ገባሪትን ሓዳጊትን ናይዚ ጉዳይ ባዕላ ንኽትከውን እዩ ነይሩ ትጽቢታ። ኣማ ዝብልዋ ሰብ ብገለ ዘይትጠፍኣላ እያ። ኣማ እውን ተመሳሳሊ ናይ ጽልኢ ስምዒት እዩ ኣብ ልዕሊ ሚያ ነይርዋ። ወላ እኮ ምስ ኣምበር ምስራሓ ኣየውረደላን፣ ንድሌት ሚያ ትቕበሎ ብምህላዋ ኣየሐጉሳን። ግን ከኣ ምእንቲ ጽባሕ ንጠለባ ክትቅበሎ ዘለዋ ኮይኑ ተሰምዓ። ምኽንያቱ እዚ ዕድል ነቲ ጽባሕ ንግሆ ዝጽበያ ዘሎ ነዊሕ መስመር ናይ ሞያኣ ከም ዓቢ ደፋኢ ሓይሊ ክጠቕማ እዩ። ነዚ ኣማዛዚና ነቲ ብተጻዋርነት ዓቕሊ ገይሩ ዝነበረ ገጽ ኣምበር ድሕሪ ምጥማታ ተዛረበት። ሕራይ፣ ንኣምበር ዕድል ክህባ እየ። እንተኾነ ቅድሚ ኩነት ከቕርቦ ዝደሊ ጠለብ ኣለኒ። ጸገም የለን። ሕርቃና ጸቒጣ ሚያ መለሰት። ካብ ድሕሪ ሕጂ ምስ መን ይሰርሕ ባዕለይ ንኽውስኖ ግሎባል ቃል ክኣትውለይ ኣለዎም። ግሎባል ንዓይ ወኪሎም ስራሕ ክቕበሉን ክነጽጉን ስልጣን ክህልዎም ኣይደልን እየ። ሚያ ቀልጢፋ ንድሌት ኣማ ነጸገቶ። እዚ ዘይከውን እዩ። እዚ ደኣ እሞ ውዕልካ ኣፍሪስኪ ናትኪ ትካል ካብ ምኽፋት ዘፍሊ እንታይ ኣለዎ? ግዴታ ኣይኮነን ንክትሰማምዒ። ኣማ ከይተገደሰት መለሰትላ። ግን ነቲ ናይ ሽልማት መዓልቲ ሓጺር ግዜ እዩ ተሪፍዎ ዘሎ። ኣምበር ብዓቕሊ ክትጽበ ትኽእል ድያ? ሚያ ንናታን ጠመተቶ። ክልቲኦም ኣማራጺታት ሃሰው ንኽብሉ ኣጽቀጡ። ኣብ መወዳእታ ሚያ ተዛረበት። እንተ በዝሐ ርእይቶኺ ክስማዕ ኣለዎ። ብኻልእ ኣበሃህላ ብዘይ ናትካ ኣፍልጦ ግሎባል ዝኾነ ስራሕ ኣይክቕበሉልክን እዮም። እንተኾነ ነቶም ክትሰርሕሎም ትደልያ ዓማዊል ምሉእ ብምሉእ ግሎባል ክቆጻጸሮም ኣለዎ። እንተዘይኮይኑ ምስ ንግሎባል ከውድቓ ዝደልያ ትካላት ክትሰርሒ ድላይ ክህልወኪ ይኽእል እዩ። ዝኾነ ትካል ነዚ ትብልዮ ዘለኺ ዕድል ክትፈጥረልካ ኣይትኽእልን እያ። ጸገም የለን፣ ኣበሃህላኺ ርዱእ እዩ። እንተኾነ ኣብ ይዕበ ይንኣስ ንዓይ ዝምልከት ስራሕ ናይ ኩላትና ውሳኔ ክኸውን ኣለዎ። ምኽንያቱ ናታን ንዓይ ጽቡቕ ስራሕ ከምጽኣለይ እዩ ዝብል እምነት የብለይን። ካልኦት ትካላት ንሞዴላቶም ዝበለጸን ኣገዳስን ስራሕ እዮም ዝደልዩሎም። እንተኾነ ካባኻ ኣይጽበዮን እየ። ከም ተወሳኺ ካብ ድሕሪ ሕጂ ምስ ምሳይ ዝተኣሳሰር ስራሕ ኣምበር ክትህሉ ኣይደልን እየ። ከም ሓቀኛ እምነት ሚያ ጠለባት ኣማ ንኣማ ኣብ ዝደለየቶ ከብጽሓ እዩ ዝብል እምነት የብላን። ኣምበር ደጊማ ዝና ምስ ረኸበት ንኣማ ከተረኻኽበላን ከተውድቓን ምዃና እያ ትፈልጥ። ንሕጂ ግን እቲ ዝበለጸ ኣማራጺ ነዚ ዘሎ ኩነታት ምቕባል እዩ። ብዝያዳ መጽሔት ሰክሪት ውሳኔኦም ንጹር ካብ ገበርዎ፣ ብውሕዱ ሚያ ንኣምበር ኣብ መድረኽ ንኽትህሉ ባይታ ትፈጥረላ ኣላ። ጠለባትኪ ተቐቢለዮ ኣለኹ። ኣሽልቢ ናይ ምብህሃል ኣማ ተገረመት። እቲ ከቢድ ዝመስል ዝነበረ ኩነታታ ገምጢላ ንረብሓኣ እያ ኣውዒላቶ። እናተዛረበት ናይ ቁጥዐ መንፈስ ኣይረኣየትላን። ንኻልእ ሰብ እውን ከተነኣእስ ኣይረኣየታን። ህድእትን ነቲ ክትብሎ ትደሊ ብቐጥታን እያ ትዛረበሉ። ካብ ሕጂ ንደሓር ግሎባል ናብ ዝደለይዎ ቦታ ከም ዝደለይዎ ኣይክሰድዋን እዮም። ካብ ድሕሪ ሕጂ ኣማ ነቲ ዝተቐበለቶ ስራሕ ኣብ ኣካይድኡ ምቁጽጻር ክህልዋ እዩ። ደጊማ ኣብ ከም ናይ መጽሔት ሰክሪት ኩነታት ኣይክትወድቕን እያ። ኣማ ንነብሳ ምክልኻል ዝገበረቶ ግብረ መልሲ ንዝኾነ ሰብ ብሉጽ ስራሕ እዩ። መጻኢኣ ባዕላ እያ ክትቆጻጸሮ። ኣማ ብዘይ ተሓጋጋዚ ኮነ ማናጀር ኣብ መጻኢ ዓቢ ዓወት ናይ ምጉንጻፍ ብቕዓት ከም ዘለዋ ኣሽሊ ደምደመትላ። ኣሽሊ ኣብዚ ናይ ኢንተርቴይንመንት ኢንዳስትሪ ዝኾነ ሰብ ከም ኣማ ንነብሱ ደው ኢሉ ዝዛረበላ ሪኣ ኣይትፈልጥን እያ። ካብ ኣማ ብዙሕ ክትመሃር ከም ትኽእል ተረድአት። ንነብሳ ፍትሒ ክትረኽበላ ክትቃለስ ምዃና ምስ ተዛረበት፣ ኣብ እዝኒ ኣሽሊ ትርጉም ዝነበሮም ቃላት ኣይኮኑን ነይሮም። ኣብዚ ኢንዳስትሪ ርትዒ ኣሎ ዝብል እምነት የብላን። ፍትሕን ርትዕን ናይዚ ኢንዳስትሪ ብድሕረ ባይታን ዝናን እዩ። ኣማ ግን ፍልይቲ እያ። ምስ ኣምበር መድረኽ ንኽትማቐል ዝኾነ ጸቕጢ ኣይተሰምዓን። ንብቕዓታ ንምርኣይ ከም ዓቢ ዕድል ክትጥቀመሉ እያ ወሲና። ኣማ ንኣምበር ትፈታተነሉ ዕድል ናይ ምርካብ ባህጊ ካብ ነዊሕ እዋን ኣትሒዙ ኣብ ውሽጣ እዩ ነይሩ። ኣብ ዝሓለፈ እዋናት ወላ እኮ ንኣምበር ብዝተፈላለየ መገዲ ትድግፋት እምበር፣ እንተኾነ ኣብ መድረኽ ጎኒ ንጎኒ ደው ኢለን ተራእየን ኣይፈልጣን። ስለዚ እዚ ዕድል ንተዓዘብቲ ካብ ኣምበር እንተዘይሕሻ ከምዘይትሓምቕ ተርእየሉ ኣጋጣሚ እዩ ክኾነላ። ኣብ መወዳእታ ክልቲኦም ወገናት ኣብ ስምምዕ በጺሖም። ደጊም ግሎባል ሃንደራ ኢሎም ኣክንዲ ኣማ ውዕላት ኣይክፍርሙን እዮም። ካብ ሕጂ ንደሓር ኣብ መወዳእታ ብኹሎም ኣባላት ምሕደራ ቤት ጽሕፈት ተቐባልነት ክረክብ ኣለዎ። ናታን ናይቲ ውዕል ሙሉእ ስልጣን ስለ ዘይህልዎ፣ ንስም ኣማ ናይ ምጽላም ኮነ መደባታ ብኣሉታ ናይ ምጽላው ዓቕሚ ኣይክህልዎን እዩ። ካብ ሕጂ ንደሓር ኣብ ከዕብይዋ ዝኽእሉ ስራሕ ጥራሕ እያ ክትሳተፍ ድላይ ዘለዋ። እዚ ዕድል ዘለዎ ስራሕ ናብቶም ናይ ምምሕዳር ጉጅለ ምስ ዝቐርብ ክነጽግዎ ይኽእሉ እዮም ዝብል እምነት የብላን። እዚ ኩሉ ክኸውን እንተኾይኑ፣ ኣምበር ኣብቲ ናይ መጽሔት ሰክሪት ምስ ኣነ ክትሳተፍ ከተፍቅደላ ነይርዋ። ሊንዳ ብውሳነ ኣማ ተገረመት፣ ዝያዳ እውን ኣኽበረታ። ንዕቤታ ምስ ክትብድሃን ከተዕንዋን ትደሊ ሰብ ኣብ ፊታ ቆይማ ናይ ምስራሕ ሓያል ድሌት ከም ዘለዋ ረኣየታ። ኣማ፣ መመሊሰ ብኣኺ ይድነቅ ከም ዘለኹ ካሕቦ ኣይደለን። ኣብ ቀዳማይ ገጽ ናይ መጽሔት ሰክሪት ንኽርእየኪ ተሃዊኸ ኣለኹ። በቲ ኣቐዲመ ተሃዊኸ ዝፈረድኩኺ ደጋጊመ ልባዊ ይቕሬታ ክሓተኪ ይደሊ። ንልባዊ ስምዒታታ ክትርድኣላ ተስፋ እናገበረት ንኣማ ኣተኲራ ጠመተታ። የቐኒለይ ሊንዳ፣ ይርዳእኒ እዩ። ብወገነይ ምሳኹም ንኽሰርሕ ድልውቲ እየ ዘለኹ። ሚዛናዊ ፍርዲ ንኽትፈርድ ብሰንኪ ሚያ ዕድል ከም ዘይረኸበት ትርዳእ ኣለያ። ብዘይብኡ ኣብዚ ኢንዳስትሪ ቂመኛ ኮይንካ ኣይውጻእን እዩ። ምስ ኩሉ ኢኻ ክትቀያየም። በንጻሩ ሰባት ኣብ ልዕሌኻ እምነት ንኸሕድሩሉ ነቲ ዘይጎድኣካ ሰብ ሕድገት እናገበርካ እዩ። ሚያን ብጾታን ጸጋ ናይዚ ዓይነት ኣተሓሳስባ ኣይተዓደሉን። ካብቲ ናይ ኣኼባ ክፍሊ ቅድሚ ምውጽኦም ንኣማ ብጎቦ ዓይኖም ጠመትዋ። ካብ ሕጂ ንደሓር ጠቕሊሎም መጻርርቲ እዮም። ሰለስቲኦም ክወጹ እናተበገሱ ሚያ ንኣማ ናይ መጠንቀቕታ ቃላት ሃበታ። ስራሕ ለባማት ዲኺ ሰሪሕኪ ወላ ዓያሹ ትፈልጣ ኣይመስለንን። ክንደይ ዲኺ ትደፍሪ ኢኺ ጓለይ? ንእሽቶ ናይ ውዕል መኽሰብ ክትረኽቢ ኢልክስ ኣንጻር ግሎባል ተላዒልኪ? እሞ ኸኣ ብድሕሪት ኣለኹልኪ ዝብለኪ ሰብ ዘይብልኪ ክንስኺ? ምናልባት ውሳኔኺ ንቑሩብ መዓልታት ከሐጉሰኪ ይኽእል እዩ። ክንዩ ግን ኣይክጸንሕን እዩ። ስለቲ ተገዳስነትኪ ከየመስገንኩ ክሓልፍ ኣይደልን እየ ሚያ። እንተኾነ ብዛዕባይ ብዙሕ ኣይትጨነቒ። ሚያ ማዕጾ ናይቲ መእከቢ ክፍሊ ከፊታ እናወጸት ኣማ ኣብ ዝነበረቶ ብርግኣት ደው በለት። ሊዛ ብውሽጣ ፍሽኽ በለት። ሓጋዚ የብላን። እቲ ገባርን ሓዳግን ናይ ኮላይዶስኮፕ ኤሪክ ሰብኣይ ኣማ ምዃኑ እንተትፈልጥ ነይራ ትሕዞን ትጭብጦን ምጠፍኣ ነይሩ። ናታን እውን ግድኡ ከም ሓፍቱ ብዘይ ቃል ነቲ ክፍሊ ክገድፎ ኣይደለየን። ክሳብ ሎሚ እቲ ጽቡቕ ሕሉፍናዩ ኣብ ዝኽረይ ነይሩ። ካብ ሎሚ ግና ዘፈንፍን ጓሓፍ ዝኽሪ ይኽህልወኒ። ናታን ኢድ ኣምበር ሒዙ ኣብ ምብጋሱ ንኣማ ብዘፍርሕ ጽልኢ ጠመታ። ኣምበር ዓይና ኣጉላሓቶ። ንመጀመርያ ግዜያ ናታን ንኣማ ኣብ ቅድሚኣ ጽልኡ ክገልጸላ ትሪኦ ዘላ። እዚ ማለት ንኣማ ዓቢ ጽፍዒት እዩ። ምኽንያቱ ካብ ሕጂ ንደሓር ኣማ ዝገበረት እንተገበረት ፍቕሮም ናብ ንቡር ክምለስ ዕድል ዝበሃል የብሉን። ናይ መወዳእታ ፊስካዩ ነፊሕላ። ኣማ በዚ ሸነኽ ኣይጠመተቶን። ናብ ናታን ናይ ምምላስ ዝበሃል ድሌት ካብ ዘይህልዋ ነዊሕ ገይሩ እዩ። ብናይ ምግራም ምልክት ክምስ በለት። ክሳብ ሕጂ እቲ ጽቡቕ ዝኽሪ ናብ ርእስኻ ምህላው ከይገረመኒ ይተረፈን። እንተ ኣነ ግን እቲ ዝኽሪ ካብ ዝጉሕፎ ነዊሕ ገይረ። እቲ ርግኣት ዝመልኦ መልሲ ኣማ ንሊዛን ኣሽልን ኣስሓቐን። ድሕሪ ገለ ናይ ቃላት ምልውዋጥ ሰለስቲአን ንድሕሪት ከይጠመታ መኪናአን ሒዘን ተበገሳ። ሊዛ ብሓጎስ "ዋው!" ጨደረት። "ነዛ ብልጽቲ መዓልቲ ሻምፓን ክንከፍት ክንጽምብላን ኣለና። ገጽ ሚያ ዑና እዩ ተቐይሩ ነይሩ። ኣሕ! ስእሊ ክስእላ ነይሩኒ እምበር!" ኣሽሊ ገለ ክትርድኦ ዝደለየት ነገር ስለ ዝነበራ፣ ካብ ቅድሚት ኮፍ መበሊ ንድሕሪት ተጠውያ ንኣማ ጠመተታ። "እንተዘይተጋግየ መደብኪ፣ ውዕልኪ ኣብ ትሕቲ ቁጽጽርኪ ንኸተእትውዮ እዩ ነይሩ፣ ሓቀይ? ከምኡ እንተዘይገብር ነይረ፣ ምእንቲ ዕቤት ኣምበር ንስመይ ኣጸሊሞም ግዳይ ምገበሩኒ ነይሮም። ናብቲ ዝነበርክዎ ክምለስ እንተኾይነ፣ ውዕለይ ክቆጻጸር ወይ ካብ ቁጽጽሮም ወጻኢ ክገብሮ ጥራሕ እዩ ዘለኒ።" ኣማ ናብቲ ናታን ዝሃባ ናይ ውዕል ወረቐት ገለ ጉድለት ንኸይህልዎ ከተንብቦ ደነነት። እንተኾነ፣ ነዚ ውዕል ብሕጋዊ ዓይኒ ንኽትርድኦ ናይ ኤሪክ ሓገዝ ከም ዘድልያ ተረድአት። "ካብ ሎሚኸ ኣብ ልዕሊ ኣምበር ሕነኺ ናይ ምምላስ ዝኾነ መደብ ኣለኪ ድዩ?" ኣሽሊ ብዛዕባ ጥንሲ ኣምበር ኣፍልጦ የብላን። "ክንሪኦ ኢና፣ ሕጂ ግዜ ኣይኮነን።" ኣሽሊ ንኣዒንቲ ኣማ ጠሚታ ምሕታት ኣቋረጸቶ። ኣማ ዝኾነ መደብ እንተሃልይዋ እሞ ኣገዳሲ እንተኾይኑ ውዒላ ሓዲራ ክትነግራ ምዃና ትፈልጥ እያ። እቲ እንኮ ኣብዚ ሕጂ ክትገብሮ ዘለዋ ኣብ ልዕሊኣ ዝያዳ እምነት ንኸተሕድር ከተእምና ከም ዘለዋ እዩ። ብዘይ ብኡ ኩሎም ደገፍቲ ንውጽኢት ናይ መጽሔት ሰክሪት ርእዮም ንኽፈርድወን እንዳተጸበዩ ብዛዕባ ኣምበር ምሕሳብ ትርጉም ኣይነበሮን። ገዛ ምስ ተመለሳ ኤሪክ ኣይጸንሐንን። ሰለስቲኤን ዋይነን ቀዲሐን ኣብ ሳሎን ኮፍ ኢለን የዕልላ ነበራ። "ኣማ ምግቢ ዶ ስርሕልና፣ ኣብ ገዛ ዝተሰርሐ ምግቢ ብጣዕሚ እየ ናፊቐ ዘለኹ። ምናልባት ደሓር እምበር ሕጂ ዝኾነ ስራሕ ስራሕ ይመጸኒ የለን።" ኣማ ብትህኪት ኣብቲ ሶፋ ተጎንበወት። "እውይ ኖኖ፣ ሕጂ ኸኣ ሰሙን ሙሉእ ኣብ ደገ ዝተጠለበ እየ ክበልዕ፣ ከሲዐ እኮ ዝጾር ኣይመስለንን። እሞ ንሰብኣየይ ስርሐለይ ኢልኪ ሕተትዮ።" ኣማ ፍሽኽ በለት። "እውይ፣ ኣንቲ እንታይ ክትብሊ? እዚ ዓብዪ ሓላፊ ከሽን ይኽእሉ እዮም ማለትኪ ድዩ?" "ክገርመኪ፣ ንክሽነ ከምኡ ገይሩ ዘመሓድሮ የለን። መግቡ እውን ማዕረ ማዕሪኡ ተወዳዳሪ እዩ።" ኣማ ንሊዛ መለሰትላን ዋይን እናመዓጎት ክምስ በለትን። "እውይ፣ ስርሐልና ኢልኪ ደኣ እሞ ዘይተእምንዮ።" ሊዛ ከም ቃል ኣማ ንፉዕ ከሻኒ ድዩ ወላ ንሰብኣያ እያ ተጋንነሉ ዘላ ባዕላ ንክትፈርድ ተሃንጠየት። "በጃኺ ኣማ፣ ወላ ነዛ ኣፍና ንእሽተይ ተጠዓም በልዮ።" "ከቢድ ኣይኮነን።" ኤሪክ ናብ ገዛ እናኣተወ ብልመና ሊዛ ፍሽኽ በለ። ኣማ ጠመተቶ። ክንዲ ዝረኣየት ትርኣዮ፣ ብመልክዑ ከይተመሰጠት ሓሊፋ ኣይትፈልጥን። "ንዓወት ኣማ ንምጽምባል ክኽሽነልክን እየ። ካብ ድሕሪ ሕጂ ግን ንኣማ ምግቢ ንክትሰርሓልክን ከይትሓታ፣ እንተዘይኮይኑ ኣይክሕጎስን እየ።" "ይላገጽ ድዩ ዘሎ? ወላስ ናይ ብሓቂ እዩ? ንኣማ ክሽነ ክትኣቱ ኣይፍቅደላን? ቁሩብ ኣይበዝሕን ዶ ሓቀይ?" ሊዛ እቶም ንኤሪክ ፈሪሓ ከተውጽኦም ዘይከኣለት ቃላት ብውሽጣ በለቶም። ኣማ ሓልዮቱ ቁሩብ ዘስሕቕ ኮይኑ ስለ ዝተሰምዓ ዝሑል ሰሓቕ ሰሓቐት። ዘጋጠመ የጋጥማ፣ ብልቦም ዝግደሱላ ሰባት ኣይነበርዋን። ሓሳባት ኤሪክ ግን ልክዕ ከም ናይ ክረምቲ ጸሓይ ሙቐት ፈጠረላ። ኣማ ኣብ ቤት ጽሕፈት መጽሔት ሰክሪት ዘጋጠመን ፍጻሜ ነቲ ኣብ ጎና ኮፍ ኢሉ ጸጉራ ንዝድህስስ ዝነበረ ኤሪክ ኣሕጽር ኣቢላ ድሕሪ ምግላጽ፣ እቲ ዝተመሓየሸ ናይ ውዕል ወረቐት ኣረከበቶ። "ኣብዚ እዋን ኣንፈት ኢንተርቴንመንት ኢንዳስትሪ ከም ንፋስ እዩ ጸጸኒሑ ኣንፈት ዝቀያየር። ሓደሽቲ ሰባት ኣብ ዝሓጸረ ግዜ ንኹሉ ብድሆታት ጠሓሒሶም ኣብ ዝለዓለ ደረጃ ክበጽሑ እዮም ኢሉ ዝግምት ሰብ ዳርጋ የለን። ስለዚ ጽባሕ እንታይ የጋጥም ንኽትግምቶ ከቢድ እዩ። ሚያ ነዚ ኣብ ግምት ኣእትያ እያ ነዚ ውዕል ብቐሊሉ ንኸተመሓይሾ ተሰማሚዓ። ድሕሪኡ ከም ትልማ ኣምበር ኣብ ዝለዓለ ደረጃ ምስ በጽሐት፣ ባዕላ ኣምበር ብቐሊሉ ካብቲ ዝበጻሕክዮ ደረጃ ደፊኣ ንኸተጽድፈኪ እዩ ትጽቢታ።" "ልክዕ ኣለኻ።" ሊዛ ምስ ኤሪክ ተሰማምዐት። "ስም ኣምበር ሰርች ክገብሮ ጸኒሐ፣ ኩሉ ዛዕባ ዘበለ ምስ ኣማ ብዘለዋ ውድድር እዩ መሊኡ ዘሎ። ኩሎም ኣብ ሞዴል ኣፍልጦ ኣለና ዝብሉ እንታይ ድዮም ዝብሉ ዘለዉ?" መልሶም ከይተጸበየት ቀጸለት። "ኣማስ ንኣምበር ክትመስል ትጽዕር ኣላ እዮም እኮ ዝብሉ ዘለዉ።" "ዘይመስል እሞ?" ኣሽላ ሓገዘታ። "ካልእ ክፍሊ ኣካላተን እናወዳደሩ ኣማ ብእግራ ጥራሕ እያ ክትበልጻ ትኽእል እዮም ዝብሉ ዘለዉ። እውይ፣ ናይዚ ኸኣ እሞ ከመይ መሕረቂ ጓለይ። ኣምበር ከም ንዑ ኢላ ዝተወለደት፣ ኣማ ኸኣ በንጻሩ ኢሉ ሓሳብ ደምዲምዎ። ንኻልኦም ዘይብልዎ። ኣምበር ደኣ ኣብ ነፋሪት ከማን ምስ ኣማ ኮፍ ክትብል ኣይከኣለትን።" ሊዛ ብርእይቶኦም ነደደት። ኣማ በንጻሩ ንሊዛ ኣብ ምርግጋእ ተጸምደት። "እዚ ሰብ ንኽግደሰሎም ኢሎም ባዕሎም ዝፈጥርዎ ዘለዉ እዩ። በዚ ንወዲ ከምዚ ኣይትሕረቒ። ኣምበር ንግዚኡ ዓለማ ክትርኢ ግደፍያ።" ኤሪክ ኣጽቂጡ ጸኒሑ፣ ነቲ ለባም ርእይቶ ኣማ ምስ ሰምዐ፣ ነቶም ቅቡኣት ኣዒንቱ ኣጉልሖም። ኣማ ንግብረ መልሱ ምስ ኣስተውዓለትሉ፣ ብርኩ ነቕኒቓ ሓተተቶ። ከም ናተይ ርድኢት ድዩ ዘለካ? ናተይ ርድኢት፣ ኣምበር ማዕረ እቲ ዝደየበቶ ክትወድቕ ብምዃና፣ ብትዕቢት ንሰማይ እናተቖለለት ትም ኢልና ንርኣያ እዩ። ኣማ ንኢድ ኤሪክ ሓዘቶ። ከም ትጽቢታ፣ ኤሪክ ጥራሕ እዩ ልዕሊ ማንም ሰብ ሓሳባታ ኣብ ልሳና ከይበጽሑ ክርድኦም ዝኽእል። ሚያ ንኣምበር ዝድግፍ መግለጺ ዘርግሐት። መግለጺኣ ንኣማ ዝኾነ ስክፍታ ኣይፈጠረላን። ክሳብ ንህዝቢ ይኣኽሎም እዩ ትብል፣ ንኣምበር ነፊሓ ክትቅብቅባ ትጽቢታ እዩ። መግለጺ ሚያ ንኣምበር ኣብ ናይ ሞዴል ኢንዳስትሪ ሓዳሽ ኮኾብ ከም ዝተቐልቀለት ጌራ እያ ትገልጻ። እንተኾነ እቲ ሓቀኛ ብቕዓታ ምስ ተራእየ፣ ከም መግለጺ ሚያ ዘይኮነ፣ ክንዲ እቲ ዝደየበቶ ርሕቐት ክትወድቕ እያ። ድሕሪኡ ነቲ ቃንዛ እንተተጻዊራቶ እያ። ምስ ወደቐት፣ ብዛዕባኣ ቃል ዝበሃል ምሙላቕ ኣየድልየክን እዩ። ዝኾነ ከም ዘየጋጠመ እንተኾይንኪ፣ ካብኡ ዝዓቢ ጽፍዒት ኣይክህሉን እዩ። ቃላት ኤሪክ ኪንዮ ክምስታ ናይ ከናፍራ ንኣእዛና ኩራ በልዎ። ብደገፉ ባህ በላ። ሊዛ ሓሳብ ኤሪክ ድሕሪ ምስማዓ ጠመተቶ። ኣማ ኣብ ቅድሚ ናታን ቅንፍዝ እያ ትቕየር ዘላ። ወላ እውን ንኻልኦት ንኸይብለጹላ ብቐሊሉ ኣይትቕረቦም። ንኤሪክ ግን ከምቲ ንሱ ብፍቕሪ ዝቐርባ፣ ልባ ጋሊሃ እያ ትቐርቦ። ብምርጫ ኤሪክ ክትጓዓዝ ኣይትደልን እያ። እንተኾነ ርእይትኡ ንኸተዳምጾ ምሉእ ባህጊ ኣለዋ። እቲ ሓደን እንኮን ካብ መዓሙቕ ልባ ትኣምኖ ሰብ ንሱ ኮይኑ እዩ ዝስምዓካ። እዚኦም ከም ማይን ጸባን ተወሃሂዶም እዮም። ኣማ ኣብ መጽሔት ሰክሪት ትሰርሖ ተኣምር ንኽሪኦ ትጽቢት ነዊሕኒ ኣሎ። ሊዛ ተንተነት። ብዘይ ብኡ ኤሪክ እንታይ ዓይነት ድራር ከም ዝሰርሓለን ንኽትርኢ ተሃዊኻ እያ ዘላ። ኤሪክን ኣማን እንታይ ዓይነት ምግቢ ክሰርሑ ይኽእሉ ንምርኣይ ናብ ክሽነ ኸዱ። ድሕሪ ፍሪጅ ከፊቶም እቲ ዘድልዮም ዝብልዎ ምስ ቀረቡ፣ ኤሪክ ንኽሰርሕ ግርምብያልኡ ዓጠቐ። ኣማ ክትሕግዞ ከም ዘይደሊ ስለ ትፈልጥ፣ ካብ ትም ኢላ ትጥምቶ ብድሕሪኡ ቀሪባ ሓቖፈቶ። ናብ ሳሎን ዘይትኸዲ፣ ኣብዚ ትክን ቅብኣትን ክትጽየቒ ኢኺ። ብዘይ ብኡ፣ ደቀቕቲ በላሕቲ ነገራት ኣይሰኣኑን እዮም። ወላ ብወዝቢ ክትህሰይኒ ወይ ክትቃጸልኒ ኣይደልን እየ። ናብ ዝነበርክዮ ተመሊስኪ፣ ምስአን እናተዘናጋዕኺ ሓንቲ ብኬር ዋይን ክዘይትሰቲ። ነቲ ዘዳለዎ ካሮት በቲ ሒዝዎ ዝነበረ ካራ ብቕልጡፍ እናዳቐቐ ተዛረበ። ብጣዕሚ ኢኻ ትሓልየለይ፣ ክፈርሖ እኮ ጀሚረ። ኣትሪራ ብምሕቋፍ ኣካላ ናብ ነብሱ ኣጸግዐቶ። ትፈልጥ፣ ስምዒተይ ኣብ ፍቕሪ ምስ በጽሐ ውሕስነት ኣይስምዓንን እዩ። ምናልባት ሓደ መዓልቲ ከይትገድፈኒ ፈሪሐ። እንታይ ኮይነ ኢለ እየ ከምኡ ዝገብር? ብዘይ ብኡ ከምኡ እናገበርኩ ትም ኢልኪ ትርእይኒ ኣይብልን እየ። እታ ዝምነያ ጠንካራ ኣማ ንኽገድፋ ዕድል ትህበኒ እያ ዝብል ግምት የብለይን። ወላ እውን ንኽገድፈኪ ዝኸፍአ ነገር እንተዝገብር። ኣብ ዝነበረቶ ኮይና ነተን ኣብ ኣፍ ልቡ ዝነበራ መላጉም ፈቲሓ፣ እተን ምዉቓት ኣጻብዕታ ኣብ ኣፍ ልቡ ኣዕለበተን። ኣንቲ ግደፊ፣ ነዚ ጀሚረዮ ዘለኹ ከይውድኦ ተባኽርኒ ኣለኺ። ኤሪክ ክምስ ኢሉ እናተዛረበ፣ ብዘይ ብኡ ካራ ሒዘ ከም ዘለኹ ዘክሪ። ኣማ ንኤሪክ ካብ ዝነበሮ ቀስ ጌራ ቁሩብ ንድሕሪት ብምስሓብ፣ ኣብ መንጎኡን መንጎ እቲ ዝሰርሖ ዝነበረን ደው በለት። ኣእዳዋ ካብ ኣፍ ልቡ ኣልጊሳ፣ በቶም ምዉቓት ከናፍራ ተካኣቶም። ቀስ ብቐስ እናሰዓመቶ ናብ ከብዱ ወረደት። ሕጂኸ የባኽረካ ኣለኹ ድየ? ኣብ መወዳእትኡ ኤሪክ ነቲ ሒዝዎ ዝነበረ ካራ ኣቐሚጡ ንኣማ ኣልጊቡ ሓቖፋ። ቅድሚ ድራር እቲ ምቁር ከተቕስምኒ ተዳሊኺ ኣለኺ ዲኺ? ኣጻብዕቲ ኣማ ኣብ ቆርበት ኤሪክ ከኩድዱ ጀመሩ። ማዕረ ክንድኡ ንዓኻ ምቅርቲ እየ? ኤሪክ ብመዓጓጉርታ ደጊፉ ድሕሪ ምቕንዓ ክሳብ ትንፋስ ዝሓጽሮ ሰዓማ። ማዕረ ክንደይ ምቅርቲ ምዃንኪ ከስተማቕሮ ደልየ ኣለኹ። ኤሪክ ኣማ ብተርእዮም ዝተፈላለዩ ገጸ ባህሪ ፈተዋ። ዝሕልትን ለዋህን ክትከውን ትኽእል እያ፣ ግን ከኣ መሳጢትን መፍርሒትን። እዚ ንኤሪክ በየናይ ገጽ ትቐርቦ ውጽኢቱ ሓደ እዩ። ብዘይ ጽንቀቕ ሃነይነይታ እያ ተጸልሎ ነይራ። ኣብ መንጎ ሃነይነይትኦም እቲ ካልእ ኣዳልዩላ ዘሎ ሳርፕራይዝ ዘከሮ። ድራር ንኽስራሕ ልዑል ግዜ ጠለበ። ሊዛን ኣሽልን ማዕረ ክንድኡ ብምድንጓዩ ተገረማ። እንተኾነ ካብ ኬድካ ምርግጋጽ ኣብ ዘለኻዮ ኮይንካ ብዓቕሊ ምጽባይ መረጻ። ኣብ መወዳእታ ድሕሪ 2 ሰዓት ድራር ተሰሪሑ ተዳለወ። ሊዛ በቲ ኣብ ቅድሚኣ ተሰሊፉ ዝነበረ ምግቢ ጥራሕ ኣይተገረመትን። ድሕሪ ቃላት ኣማ ኤሪክ ንፉዕ ከሻኒ ክኸውን ትጽቢት ነይርዋ እዩ። በቲ ዝረኣየቶ ግን ኣካሻሽንኡ ካብ ትጽቢታ ወጻኢ ዝተጋነነ እዩ ኮይንዋ። እቲ ህቡብ ሓላፊ ናይ ኮላይዶስኮፕ ኢንተርቴይንመንት ንፉዕ ተውህቦ ዘለዎ ከሻኒ ክኸውን መን ይጽበዮ? እቲ ደረቕ ስምዒት ዘይብሉ ዝመስል ደጋዊ ትርኢቱ ነቲ ሓቀኛ ባህሪኡ ሸፊንዎ ክህሉ ኣለዎ። ዓቕሊ ዘይብሉ ሰብ ከምዚ ገይሩ ክኽሽን ኣይክእልን እዩ። ኤሪክ፣ ናይ ብሓቂ ተደኒቐ። ንኽጥዕሞ ልዕሊ እዚ ክጽበ ኣይደልን እየ። ዓቕሊ ግበሪ። ኣማ ሰሓቐት። ብቐጥታ ኣብ ኢንተርነት ዝለዓለ ዋጋ ንኽትረኽብሉ ኣብ ጨረታ ተውርድዮ ኢኺ ትመስሊ። ክገርመኪ ከም ሓሳብ ዘይመጻለይ ኣይኮነን። ሊዛ ተሰማምዐት። ግን ኩሉ ብልዒ እዩ ዝመጽእኒ ዘሎ። ዕድለኛ እየ ተኸፋሊት ናይዚ ምቁር ምግቢ ብምዃነይ። ስምዒ እንዶ ግዳ። ናብ እዝኒ ኣማ ቀረበት። 2 ሰዓት ሙሉእ ኣብ ክሽነ እንታይ ትገብሩ ነይርኩም? ኣማ ካብ ፍሽኽታ ሓሊፋ ቃል ከየምሎቐት ኤሪክ ጣልቃ ኣተወ። ንብላዕ እሞ ድሕሪ ድራር ሓደ ኣገዳሲ መደብ ኣለና። ኣማ ተገሪማ፣ እንታይ ዓይነት መደብ? ሓተተቶ። ኤሪክ ጸጉራ ቀስ ገይሩ ብፍቕሪ እናዳህሰሶ፣ ሰዓቱ ምስ ኣኸለ ክትፈልጥዮ ኢኺ። ሊዛን ኣሽልን በቲ ዝገብርዎ ዝነበሩ ብፍጹም ተማረኻ። ዕድለኛታት ምዃኖም ተኣመና። እንተኾነ፣ እቲ ዝያዳ ዘገርመን ብሕጂ እዩ። ድሕሪ ድራር ምድራሮም፣ ኤሪክ ንኣማ ናብ ናይ ገዝኡ ቤት ጽሕፈት ሒዝዋ ኸደ። ሊዛን ኣሽልን እውን ደድሕሪኦም ሰዓባ። ኣብቲ ቤት ጽሕፈት ዘይፈልጥኦ ሰብ ምስ ጸንሐን፣ ሰለስቲኤን ተገረማ። መዓስ ኣትይወን ኣይፈልጣን እየን። "ሰላም ኣማ" ድሕሪ ምባል ናብ ኤሪክ ጠመተ። "እዚኣ ወናኒት ናይዞም ህቡባት ኣጋር፣ ውዕል ናይ ድሕነት ክንኣትወሎም ፍታውና እዩ።" ኣማ እንታይ ይፍጸም ከም ዘሎ ተረድኣ። ቅድሚ ገለ መዓልታት ንኣእጋራ ውዕል ንኽኣትወሎም ከም ዕላል ኣልዒሉላ ነይሩ እዩ። ህቡባት ሰባት ንገለ ክፋል ኣካሎም ውዕል ናይ ድሕንነት ክኣትውሉ ሓድሽ ኣይኮነን። እንተኾነ፣ ኣድህቦ ንኽረኽቡ ዝገብርዎ ዘለዉ ኮይኑ እዩ ዝስምዓ። "ኤሪክ፣ እዚ ኣገዳሲ ኮይኑ ኣይስምዓንን።" ጸቕጢ እናተሰምዓ ተዛረበት። "ኣብዚኣ ኣይሰምዓክን እየ። ኣእጋርኪ ውዕል ክንኣትወሎም ኣለና፣ ፍሉያት እዮም። ኣብ ናይ ሞዴል መድረክ ካብ ዝረኣኽዎም እቶም ዝሸኮሩ እዮም።" ኤሪክ፣ ሰባት ኣድህቦ ንኽረኽቡ ኢሎም ደይኮኑን ንኽፋል ኣካላቶም ድሕንነት ዝኣትውሎም። ኣማ ክሳብ ሕጂ ርግጸኛ ኣይኮነትን። "ስምዕኒ።" ናብቲ ወኪል ናይቲ ትካል ድሕነት ወይ ኢንሹራንስ እናመልከተ፣ "ነገራት ኣክንዳኺ ክገብሮም ደስ ከም ዘይብለኪ ይፈልጥ እየ። እዚ ግን ኣገዳሲ እዩ። ብዘይ ብኡ ርግጸኛ እየ ግሎባል ድሕንነት ክኣትውልኪ ከም ዘይክእሉ። ስለዚ በጃኺ ውዕል ንኽኣትወልኪ ኣፍቅድለይ።" ወላ እኳ ኣገዳሲ ኮይኑ ኣብ ዘይተሰምዓ ገንዘብ ከጥፍኣላ ደስ ኣይበላ፣ ልዕሊኡ ግን ንለመንኡ ክትነጽጎ ከበዳ። ኣብዚ ወጥሪ ቁሩብ ከም መጸናንዒ ንኽኾና ዝተተስፈወትሉ ዋጋ እዩ። ወላ እኳ ኣእጋራ 1000 ግዜ ዝጸብቓ ይኹና፣ ህብብቲ ብዘይ ምዃና ግን ዋጋ ቁሩብ ክሓስር ይኽእል እዩ ብዝብል ግምት ስለ ዝሓደራ እዩ። ኣማ ድሕሪ እዚ ምሕሳብ ተቓውሞ ምስማዕ ገዲፋ፣ ነቲ ናይ ድሕነት ወኪል ገምጋም ዋጋ ንኽገብር ኣፍቀደትሉ። ቅድሚ ዋጋ ምጥቃሱ ኤሪክ ቀደሞ። "ብዘየገድስ እቲ ናይ መወዳእታ ዋጋ ብ10 ዕጽፊ ከዕብዮ ደልየ ኣለኹ። እዚ ማለት ዋግኡ ልዕሊ 100 ሚልዮን ክኸውን እዩ፣ ሚስተር ሮበርት።" ኣብ ሓደ ጸግዒ ኮይነን ክሰምዓ ዝጸንሓ ሊዛን ኣሽልን በቲ ዝሰምዕኦ ሰንበዳ። እንተኾነ፣ ኤሪክ ኣድህቦ ንኽረክብ ይገብሮ ከም ዘየለ ይፈልጣ እየን። ንኣማ ንኽሕግዛ እዩ ዝከኣሎ ዝገብር ዘሎ። ናይዚ ናይ ድሕነት ፖሊሲ ተጠቃሚት ኣማ እያ። ኣጋጣሚ ኮይኑ ኣብ ስራሕ ሞዴል ከላ ኣእጋራ እንተተሃስያ እሞ ነቲ ሞያ እንተ ኣቋሪጻቶ፣ ብዛዕባ ወርሓዊ ኣታዊኣ ኣይክትጭነቕን እያ። ኣታዊኣ ውሑስ እዩ። ኣማ ካብቶም ኣብ ርእሳ ዝነበሩ ሚልዮናት ሓሳባት ነየኖም ከም ተቐድም ጠፊእዋ ተሓተመት። ኤሪክ ቅልጽሙ ኣብ መንኩባ ድሕሪ ምጽዓን ተዛረባ። "ጉዕዞ ኢንተርቴይንመንት ኢንዳስትሪ ለማጽ ብዘይ ምዃኑ ውሕስነት የብሉን። ስለዚ ቀሲንኪ ኣብ ስራሕ ክተተኩርሉ ዕድል ክፈጥረልኪ ድሌተይ እዩ። መጻኢኺ ውሑስ ክኸውን ኣለዎ።" "ስለምንታይ ዳ ንባዕልኻ ድሕነት ዘይትገዝእ?" ኤሪክ ብኽምስታ ተሰንዩ ናብኣ ብምጽጋዕ፣ "ምኽንያቱ ጽቡቓት ኣእጋር የብለይን።" ኣብዚ ግዜ ኩሉ ነገራ፣ ኣድህቦኣ፣ ጠመተኣ፣ ሓሳባ ብዛዕባ ኤሪክ እዩ ነይሩ። ካብኣ ዝኾነ ከይተጸበየ እዩ ኩሉ ዝገብረላ ነይሩ። ኣብታ ኣብ ፈላማይ ንኤሪክ ዝተመርዓወትላ ደቂቕ ቀዳማይ ድሌታ ኣብ ልዕሊ ናታ ንዝነበራ ሕነ ንኽትፈዲ እዩ። ብድሕሪኡ ግን ኤሪክ ኣብ ፍቕሮም ብዘለዎ ተወፋይነት ተደነቐት። በዚ መዓልታዊ ትገብረለይ ዘለኻ ንነብሰይ ክንደይ ግዜ ቃል ከም ዝኣተኹላ ትፈልጥ ዶ? ሓተተቶ። እንታይ ማለትኪ እዩ? ከምቲ ንስኻ ተፍቅረኒ ብምሉእ ልበይ ንኸፍቅረካ እየ ብተደጋጋሚ ንነብሰይ ቃል ዝኣትወላ። ዓቲባ መለሰትሉ። ኣበይ ከም ዘለዉ ረስዕዎ። ኤሪክ ፍሽኽ በላ። ከም ኣማ ዝበሉ ሰባት ኣጋጢሞሞ ኣይፈልጡን እዮም። ከም ሰብ ሓገዙ ትጽበ ዘይኮነትስ ጠቕሊላ ዝኾነ ከበርክተላ እያ ዘይትጽበዮ። ከም ውጽኢት ናይዚ መመሊሱ ንኽገብረላ ውሽጡ ዝድርኾ። ህይወት ከምኡ እያ። ሓደ ሰብ ብልባ ይጻወት ነይሩ፣ እቲ ካልእ ኸኣ ከም ናይ ህይወትን ሞትን ስንቁ ተሰኪምዋ። ኣማ ደኣ ሕጂ እታ ዝኸበረት ኮይና። ሊዛ ምስ ኣሽሊ እናሕሾኽሾኾት ቀጸለት። ድሕንነት ናይ 100 ሚልዮን እዩ እኮ ተገይሩላ። ብዘይ ዘረባ ንግሎባል ክገዝእ ዝኽእል ገንዘብ። እቲ ረሳሕ ናታን ኣማ ንኸይትምርዖ ስለ ዘድሓና ብኸመይ ከም ዘመስግኖ ኣይፈልጥን እየ። ኣሽሊ ንሓሳብ ሊዛ ኣራጎደቶ። ሕሰብ እሞ ናታን ኩሉ ሓሳቡ ንኣማ ኣብ ምውዳቕ ከውፍሮ ከሎ፣ እቲ ካልእ ኸኣ ናይ 100 ሚልዮን ዶላር ድሕንነት ኣትዩላ። ናይ መጽሔት ሰክሪት ስእሊ ኣብ ምቕራቡ፣ ናታን ንስም ኣምበር ክሳብቲ ዝለዓለ ንምዕባይ ኣብ ሚድያታት ኣሜሪካ ንስማ ናብ ውዑይ ዜና ቀየሮ። ወላ እኮ መግለጺታቱ ደረቓት ኣይንበሩ፣ ትሕዝቶኦም ግን ኣምበር ካብዘን ኣብዚ ቀረባ ግዜ ዝተራእያ ሞዴላት እታ ዝበለጸትን መሊሳ ትኹላዕ ዘላ ምዃናን እዩ ገሊጽዋ። እዚ መግለጺ ንመወዓውዒ ጥራሕ ዘይኮነ፣ ወላ እውን ብልቡ ዝኣምነሉ እዩ። ብዛዕባ ኣማ ዝቐረበ ብዙሕ መግለጺታት ኣይነበረን። እንተነይሩ፣ ንእግረ መገዶም ከም ኣብ መንጎ መግለጺታት ናይ ኣምበር ዝተለከመ እዩ። ደገፍቲ ኣማ ክጭነቑ ጀመሩ። ንኣሽሊ እውን ኩነታት ኣማ ንኽፈልጡ ክጽሕፉላ ጀመሩ። ኣሽሊ እንታይ ከም ትምልሰሎም ንኽትፈልጥ መምርሒ ካብ ኣማ ንኽትወሃብ ጠመተታ። እንተኾነ፣ ዛጊት ክሳብ ሕጂ ዝኾነ ግብረ መልሲ ከተርኢ ድላይ ከም ዘይብላ ተረዳእታ። መጽሔት ሰክሪት ከም ናይ ቀደም ካብ ሜክሲኮ ወጻኢ ብዙሕ ሰዓብቲ የብላን። ስለዚ፣ ማዕረ ክንድኡ ሓርጎጽጎጽ ምባል ንኣማ ኣብ ዘየድሊ ድኻም እዩ ከእትዋ። ነዚ ዝተረድአት ኣሽሊ ናብ ደገፍቲ ኣርባዕተ ቃላት ጸሓፈት። ኣብ ኣማ እምነት ይሃልኹም። በዘን ኣርባዕተ ቃላት ደገፍቲ ኣማ ዕረፍቲ ተሰምዖም። ቅድሚ ሕጂ ንነገራት ድሕሪ መጋረጃ ኮይና ትፍጽሞም ከም ዝነበረት ብቓላት ኣሽሊ ዘከሩ። መልሰ መጥቃዕቲ ኣማ ግዚኡ ምስ ኣኸለ ክርእይዎ ምዃኖም ኣሚኖም ምስ ሰቦም ብሩፍታ ክጽበዩ ጀመሩ። ናታን ረኣዮ እዚ። ተሓጋጋዚ ኣምበር ተዛረበ። ስራሕኻ ጻማ ዝተረኽቦ እዩ ዝመስል። ሜድያታት ኣሜሪካ ንኣምበር ኣፍቂረና። ጋሪ ነቲ እወንታዊ ርእይቶታት በብሓደ ክበጽሖ ጀመረ። ብዛዕባ ኣማኸ እንታይ ይብላ ኣለዋ? ናታን ሓተተ። ዳርጋ ዝተባህለ የለን። ደሓን ትእቶ ነዚ ዝመደበት ሚያ። ብስም ኣማ፣ ሓንሳብ ንስም ኣምበር ናብ ዝለዓለ ህቦቡነት ምስ ኣብጻሕናዮ፣ ድሕሪኡ ስም ኣማ ምልዓል ኣይከድልየናን እዩ። ወላ እኮ ገለ ደገፍቲ ንኽሰር እንተኾነ ቁም ነገር ዘለዎም ኣይኮኑን። ስም ኣማ ምስ ናይ ኣምበር እንክወዳደር ክልተ ጫፍ እዩ ኮይኑ ዘሎ። ሜላና እሞ ሰሪሕ በለኒ። ሚያ ድምጺ ኣስምዐት። ሕጂ ከም ኣብ ቅድሚ ዓይንና ንሪኦ ዘለና፣ ሜድያታት ኣብ ልዕሊ ኣምበር ዘለወን ተገዳስነት ወሲኹ ኣሎ። እዚ ማለት ዝና እናተቖለለ እዩ። እንተኾነ ኣማ ሓንሳብን ንሓዋሩን ኣብ ናይ ሰክሪት ምርኢት ክሳብ ትሰዓር ክንጽበ ኣለና። ከምቲ ዝበልካዮ ብቕዓት ኣምበር ዘተኣማምን እንተኾይኑ፣ ዓዲ ምስ ተመለስኩም ንኣማ ዝዝክራ ሰብ ኣይክህሉን እዩ። ብዛዕባይ ዝኾነ ስክፍታ ኣይሃልኺ። ኣምበር ብርእሰ ተኣማንነት ጸጉራ ንድሕሪት ሰው እናበለት ዘረባኣ ቀጸለት። ብቕዓት ኣማ ይፈልጦ እየ። መንፈዓተይ ትፈልጥዎ ኢኹም። ኣብ ክንዳይ ኮይና ናብ መድረኽ ኣብ ተቕርበሉ ፍሉይ ብቕዓት የብላን። ኣምበር ኣብ ኣማ በጺሓ ወትሩ እቲ ዝዓበየ ስእሊ ምስ ሰሓተቶ እያ። ኣማ ንዓኣ ተኪኣ ኣብ መድረኽ ኣብ ትቐርበሉ፣ ንዓኣ ንኽትመስል እያ ብዝተኻእላ ትዋሳእ ነይራ። ምኽንያቱ፣ ብዓይኒ ተዓዘብቲ ኣብቲ መድረኽ ኣምበር እምበር ኣማ ኣይኮነትን ትንቀሳቐስ ነይራ። እዚ ማለት፣ ኣማ ትሕቲ ናይ ገዛእ ርእሳ ብቕዓት ኮይና እያ ትቐርብ ነይራ። ሕጂ ንፎቶግራፈር ከይደ ክረኽቦ እየ። ሚያ ተዛረበት። ዓይኒ ካሜራ ዝያዳ ናባኺ ከም ተተኩር ክገብር እየ። ንስኺ መደባቶምን ትሕዝቶኦምን ኣጽኒዕኪ ግዜኺ ኣብ ልምምድ እንተ ተጥፍእዮ ተመራጺ እዩ። ግድን። ኣምበር ርእሳ ነቕነቐት። ንመጀመርያ ግዜኺ ምስ ኣማ ኣብ ሓደ መድረክ ክትረኣዪ። ክትፈልጥዮ ዘለኪ ንስምኪ ጥራሕ ኣይኮንክን ኣብዚ መድረክ ክትቃለሲ። እንተ ወዲቕኪ ግሎባል እውን ማዕረ ማዕረኺ ክዋረድ እዮም። ኩሉ ሰብ ብፍርዲ ናታን ክጠራጠር ክጅምር እዩ። ግቡእኺ ከም ዝዓመምኪ ርግጸኛ ክትኮኒ ኣለኪ። ኣማ ኣዋሪዳትኒ እያ። ኣብ መድረኽ ምስኣ ንኽትህልዊ ክሳብ ልመና ኣብጺሓትኒ እያ። ሕነይ ክመልስ እንተኾይነ ብዝኾነ ተኣምር ክትስዕርያ ኣለኪ። ኣምበር ሙሉእ ትብዓት ረኸበት። ምስዚ ኣብዚ ግዜ እዚ እናዓበየ ዝኸዶ ዘሎ ርእሰ ተኣማንነታ እውን ይግንፍል እዩ ዘሎ። ነቲ ኲናት ተዳለወት። ኣምበር ኣንጻር ኣማ። እታ በዓልቲ ግዜ ሞዴል ኣምበር ኣንጻርታ ዕድመ ዘርከባ ሞዴል ኣማ። ቃልሲ ኣምበርን ኣማን ኣብ ሓንቲ ፍሬም። እዚ ገለ ካብቲ ውሕድ ነቲ ምትፍናን መሊሱ ዘለዓዕል ብሜድያታት ዝተዳለወ መግለጺታት ሊዛ ብንግሆኡ ዘንበበቶ እዩ። ገለ ካብቲ ውጽኢት ናይ ናታንን ሚያን ንስእሊ ኣምበር ንምዕባይ ዝጽዕሩሉ ዘለዉ ምዃኑ ተረዲእዋ እዩ። ኩሉ ግዜ ማሕበራዊ ሚድያ ከምዚ እዩ። ትማሊ ምስሊ ኣምበር ተንኮለኛን ሓሳዊትን እዩ ነይሩ። ድሕሪ ሓደ ለይቲ ከም ጣኦት ኣምሊኾማ፣ ከም ዘይትጓዳእ ንጽህቲ ምሒሎምላ። ግሎባል ብኹሉ ነገሮም ንኣምበር ይቃለሱላ ኣለዉ። ናብ ስእሊ እናኸዳ ኣሽሊ እውን ነቲ ናይ ኢንተርቴንመንትታት ዜናታት ትሪኦ ነበረት። ናታን ዝብልዎ ሰብሲ ኩሉ ኣርእስትታት ዜና ብኦም ከም ዝወሓጥ ገይርዎ። ነቲ ስእልታት መግለጺታት ሓሓሊፋ እናረኣየት ብሕዙን መንፈስ ምስ ነብሳ ተዛረበት። ሃይ ኣማ፣ ቅድሚ ስእሊ ምጅማርክን ንኽልቴኽን ብሓደ ቃለ መሕተት ኣለክን። ኣማ ዝኾነ ትብልዮ ወይ ትገብርዮ የብልክን። ረኣያ እሞ ንኣምበር ንመዓልቲ ሰለስተ ግዜ እናመጸት ምስ ደገፍታ ትራኸብ ኣላ። ብዘይ ብዙሕ ግዝዋ ጉጅለ ኣለውዋ። ልክዕ ከም ሓንቲ ኮኸብ ናይ ዓለም ለኸ ሞዴል ገይሮም እዮም ዘኽብርዋ ዘለዉ። ብዛዕባ እዚ ክንጭነቕ የብልናን። ኣማ ሕሉፍ ሕታም ናይ መጽሔት ሰክሪት እናገንጸለት ረጊኣ መለሰትላ። ንሎሚ ትሑታት ኮይንክን ክትውዕላ ኣለክን። እንታይ ኢልና ክንትሕት? ኣሽሊ ኣበሃህላ ኣማ ኣይተረድኣን። ሊዛ ንኸይትቕደም ብቕልጡፍ ንኣሽሊ ጠሚታ ገለጸትላ። ኣማ እንታይ ዓይነት ስትራተጂ ክትክተል ከም ትደሊ ትማል ምሸት ገሊጻትልና ነይራ። ረሲዕክዮ ዲኺ? ኣሽሊ ድሕሪ ንገለ ካልኢታት ምሕሳባ ዘከረቶ። ኦው፣ ሓቅኺ። ንኣምበር ልዕሊ ዓቐን ብርእሰ ተኣማንነት ከም ትንፋሕ ጌርና ክንትኩሳ። እዚ ሜላ ኣብ ኢንተርቴንመንት ኢንዳስትሪ ልሙድ ኣገባብ እዩ። ብዙሓት ሓለፍቲ ናይ ስነ ጥበባውያን ንስነ ጥበባውያን ከም መምሃሪ ሜላ ዝጥቀሙሉ ኣገባብ እዩ። ብዝያዳ ነቶም ንእሽቶ ስም ረኺቦም ጫፍ ዝና ዝበጽሑ መሲልዎም ዓበይበይ ክብሉ ንዝጅምሩ። ማዕረ እቲ ስም ዝረኸብሉ ኢድ ከፈንጂ ከም ዝዋረዱ ገይሮም ክሳብ ድቀቶም ክንዲ ጻጸ ኮይኑ ዝስምዖም ይገብርዎም። ስለዚ ድላይ ኣምበር እዚ ካብ ኮነ ከፍቅዳላ እየን። ክሳብ ኣብ ጫፍ ዓለም ዝተወጣሐት ዝመስላ ትም ኢለን ክዕዘባ እየን። ሚያ ኣብቲ ጫፍ ዓለም ንኽትበጽሕ ኣስካላ ኣስካላ ትሰርሓላ ዘላ ሰብ እያ። ብርግጽ ሚያ ካብ ምንታይ ተበጊሳ ከምኡ ትገብር ኣላ ፍሉጥ እዩ። እንድሕር ደኣ ኣምበር ኣብ ዝለዓለ ደረጃ በጺሓ፣ ኣምበር ብሳላ ግሎባል ምዃና ክትኣምን እያ። ድሕሪኡ ናብ ካብ ግሎባል ዝዓበያ ትካላት ኢንተርቴንመንት ንኽትግዕዝ ኣይክትሓስቦን እያ። ብተዘዋዋሪ ንኣሕዋት ትሕግዞ ኣላ ማለት እዩ። በቲ ካልእ እዚ እናገበረት መሰል ምልካውን ብኣማ ተጣሒሱ እዩ። ሚያ ከም ሓዋ ናይ ብልባ እያ ንኣምበር ሓንቲ ካብ ዝስዕባ ብሉጻት ሞዴላት ንኽትከውን ትጽበያ ዘላ። ኣሽሊ እናተዛረበት ዜና ምፍታሽ ኣየቋረጸቶን። እቲ ዕድል ዘይገበረቶ ግን ኣምበር ከም ትጽቢታ ውህብቶ የብላን። ንጸበ ጥራሕ፣ ድሕሪ ውጽኢት ሚያ ሓገዝ እንተቐጺላቶ ክንሪኣ ኢና። ኣማ ዝኾነ ስምዒት ኣይንበባን ነይሩ። ካብ ስምዒታታ ኣንቢቡ እንታይ ትሓስብ ኣላ ክፈልጥ ዝኽእል ዳርጋ የለን። ኣብ ቅድሚ ኤሪክ ጥራሓ ሽፋና ቀንጢጣ እቲ ሓቀኛ ስምዒታ ተንጸባርቖ። እንተ ኣብ ቅድሚ ካልኦት ግን ስምዒታታ ብድሕሪ እቲ ብርጉእ ፍሽኽታ ዝተሰነየ ሽፋና እዩ ዝሕባእ። ኣይጸንሓን ኣብ ቤት ጽሕፈት መጽሔት ሰክሪት በጽሓ። ኣባላት ሰክሪት ንኣማን ብጾታን ዓጂቦም ናብ መዳለዊት ክፍሊ ወሰድወን። ዋላ ኣምበር ኣብቲ ክፍሊያ ምስ ኣማ ሓቢራ ክትዳሎ። እትው ምስ በላ ናይ ሰክሪት ናይ ቅዲ ፋሽን ክዳውንቲ ንኣማ ክትዕቅና ጀመረት። ዓቂና ምስ ወደአት ክዳውንቲ ክትመርጸላ ገዲፋታ ከደት። በይና ዝተረፈት ኣማ ሜክኣባ ኣብ ምዕራይ ኣተወት። ድሕሪ ቁሩብ እታ ክዳን ክትመርጽ ዝጸንሐት በዓልቲ ሞያ ናብ ኣማ ተመሊሳ፣ "እዚኣስ ክፈትንያ? እዚ ሃሳስ ሕብሪ ምስ ቅርጺ ሰውነትክን ሕብሪ ቆርበትክን ዝሰማማዕ ኮይኑ ተሰሚዕኒ።" ኣማ ብናይ ርእሳ ኣወታዊ ምልክት ብፍሽኽታ ኣሰንያ ተቐበለታ። ኣሽሊ ንኣማ ወደሰታ። "ብዘየገድስ ዝመረጽኪ ምረጽላ፣ ምስ ለበሰቶ ከገርማ እዩ። መማረጺት ኣይኮነትን።" ኣምበር ብተሓጋጋዚኣ ተሰንያ ናብቲ ክፍሊ ተጸንበረተን። ኣብ ምእታዋ ንቓላት ኣሽሊ ሰሚዓቶ እያ። ኣማ ኣብ ቅድሚ መስትያት ምስ ረኣየታ፣ ካብ ቦርስኣ ሊፕስቲክ ኣውጺኣ ኣብ ጎና ደው በለት። "ምናልባት ንዓይ ንኽትሕግዚ ግዜኺ ስለ ዘሕለፍክዮ፣ ከመይን እንታይን ከም ትመርጺ ረሲዕክዮ ኢኺ ትኾኒ።" ኣማ ብኣግርሞት ክትጥምታ ምስ ጀመረት፣ ናብቲ ኣብ ጥቓአን ተንጠልጢሉ ዝነበረ ክዳውንቲ ኣበለት። ኣየነይቲ ክዳን ዝያዳ ተጸብቐላ ንኽትፈልጥ፣ ቀስ ጌራ ንኹሉ በብሓደ ረኣየቶ። ንውሑድ ዘይኮነ ክዳውንቲ ኣመልኪታ፣ "እዞም ኩለን ክፍትነን ደልየ ኣለኹ።" ኣዒንታ ኣምበር ኣብ ምምራጽ ክዳውንቲ በጺሐን ፍሉያት እየን። ምስ ሕብራን ቅርጺ ሰውነታን ዝኸይድ ክዳውንቲ እያ መሪጻ። ኣማ ካልኦት ክዳን ንኽመርጹላ ኣተፍቅደሎም፣ ክትውስን ስለ ዘይትኽእል ወይ ርእይቶ ስለ ዘይብላ ኣይኮነትን። ሞያዊ መስርሕ ክትክተል ስለ ዝደለየት እያ። በዓልቲ ሞያ ክትመርጸላ ፍቓደኛ እያ። ብዘይ ብኡ ዓማዊል ኮነ ሰብ ሞያ ንዝመርጹላ ክዳውንቲ ብኣገባብን ብቕዓትን ከም ተንጸባርቖ ርእሰ ተኣማንነት ኣለዋ። ምኽንያቱ ኣብ ፋሽን ሾው ንሓንቲ ሞዴል ኣተኪሩ ዝስራሕ ቅዲ ክዳን ከም ዘየለ እኹል ተመኩሮ ኣለዋ። ኣብ መድረኽ ሞዴላት ዝተዋህብዎ ቅዲ ክዳን እዮም ዝኽደኑ። ዝተረፈ ብኸመይ የንጸባርቕዎ ኣብ ብቕዓቶም እዩ ዝምርኮስ። ተሓጋጋዚ ኣምበር ክዛረብ ጀመረ። "ኣምበር ዘይከም ካልኦት ምስ ዝወለዶ ትኸይድ ሞዴል እያ። ምናልባት ዝኾነ ኣፍልጦ የብልክን እንተኾነ ኢኽን። እምበርከስ ኣብዚ ሞያ ትኽደኖ ክዳን ምምራጽ ዓቢ ጉዳይ እዩ። ሸለል ኢልካ ዝሕለፍ ኣይኮነን።" "እንታይ ትብል ወደይ? እስከ ብኻልእ መገዲ ክንጥምቶ ክንፍትን።" ኣማ ተዛረበት። "ሓንቲ ናይ ወሰን ሰበይቲ ከም መዓልታዊ ዝቀያየር ሓድሽ ክዳን ናይ ንጉስ እያ። ዝተኸደነት እንተተኸደነት ብገለ ደቂ ተባዕትዮ ጥራሕ ዕርቃና ከም ዘላ እዩ። ከምኡ ካብ ኮነ ዝመረጸት እንተመረጸት እንታይ ከተንጸባርቕ?" "እንታይ ዲኺ ኢልኪ?" ኣምበር ተቖጠዐት። "ኣምበር ኣይትሕረቒ።" ምቁያቐን ከይዓረገ ተሓጋጋዚኣ ሒዝዋ እናወጸ ተዛረበ። "ንነብስኺ ጽቡቕ ኣይኮነን። ቃለ መሕተትክን ኣብ ምጅማር እዩ። ንኺድ ንዳሎ።" ኣማ ዝኾነ ከም ዘይተሰምዓ ንሊዛን ኣሽልን ንኽተረጋግጸለን ተጠውያ ጠመተተንን ተዛረበተንን። "ንሕና እውን ንኺድ።" እቲ ቃለ መሕተት ሰዓት 9 ናይ ንግሆ እዩ። 20 ደቂቕ ተሪፍዎ ኣሎ። ናታን ንኽልቲኤን ሞዴላት ንቤነን ፈልዩ ከጠንቅቐን ጀመረ። "ብቐጥታ ዝመሓላለፍ ቃለ መሕተት እዩ። ስለዚ ቅድሚ ምዝራብክን ክልተ ግዜ ሕሰባ። ከም ዝመስለኒ ክልቴኽን እንታይ ክትብላ ኣለክንን የብልክንን ትፈልጣ ኢኽን። ብዝያዳ ንስኺ ኣማ ተጠንቀቒ። ስምዒታትክን ተተቖጻጸርኪ ዝሓሸ እዩ። ዝኾነ ኣሉታዊ ዘረባ እንተጀሚርኪ ካብ ቁጽጽርና ወጻኢ እዩ። ንዓኽን ንኣምበርን ብማዕረ እዩ ክጸልወክን። እቲ ምልስዮም ሕቶታት ብዛዕባ ናይቲ ዝስዕብ መድረኽ ጥራሕ ክኸውን ኣለዎ። ኣድህቦኺ ኣብ ምትህልላኽ ዘይኮነ ኣብ ናይ ቀዳማይ ገጽ መጽሔት ሰክሪት ክኸውን ኣለዎ።" "ብዛዕባይ ዝኾነ ስክፍታ ክህልወካ የብሉን። ምናልባት ብዛዕባ ካልኦት ግን ርግጸኛ ኣይኮንኩን።" ኣምበር ቀላጽማ ብትሕቲ ቀላጽም ናታን እናሕለፈት ናብኣ ከይሰገረት ተዛረበት። "ዝከኣለኒ ክገብር እየ።" ኣማ ብህድኣት መለሰት። ርግኣት ኣማ ዝረኣየ ናታን ክረጋጋእ ኣይከኣለን። ኣብ ቀረባ ግዜ ዝያዳ ህድኣት ኣብ እተርእየሉ ብድሕሪ መጋረጃ ዝያዳ ሓደገኛ ኮይና ክትስምዓ እያ ጀሚራ። እንታይ ትሓስብ ከም ዘላ ንኽርድኣ ኣብ ካልኢታት ብዙሓት ሓሳባት ኣጋማድሐ። "ናታን ንኺድ።" ኣምበር ኣድህቦ ናታን ንኽትረክብ ኣእዳዋ ኣብ ቅድሚ ኣዒንቱ ኔው ነጅው ኣበለቶ። ደው ኢሉ ንኣማ ክጥምታ ምስ ረኣየቶ ዓቕሊ ክትገብር ኣይከኣለትን። ናታን ናይ መወዳእታ መጠንቀቕታ ብዝመስል ኣጠማምታ ጠመታ። እንድሕር ደኣ ሎሚ ብሰላም ኣውዒላቶምን ኣምበር ናብቲ ዝደልዮ ደረጃ በጺሓን፣ ምናልባት ኣብ መጻኢኣ ንኣማ ንእሽቶ ዕድል ክህባ ይኽእል እዩ። ሰለስቲኦም ናብቲ ናይ ቃለ መሕተት ክፍሊ ኣተዉ። እንተኾነ ኣምበርን ኣማን ጥራሐን ኣብ ቅድሚ ጋዜጠኛ ኮፍ ኢለን። ናታን ኣብ መንጎ ጋዜጠኛን መሳርሕቱን ብዘይ ቃል ደው በለ። እንድሕር ደኣ ኣማ ዝኾነ ዓይነት ሓደጋ ከተውርድ ፈቲና፣ እቲ ሓደጋ ኣብ ዕንወት ከይበጽሐ ነጢሩ ብምእታው ደው ንኸብላ ድሉው እዩ ነይሩ። እንተኾነ ኣማ በቲ ንሶም ዝገምገምዎ ጸወታ ኣይክትጻወተሎምን እያ። ሎማዓንቲ ንኽልተ ጽቡቓት ኣሜሪካውያን ሞዴላት ቃለ መሕተትና ክገብረለን ዕድል ብምርካበይ ብጣዕሚ እየ ተሓጒሰ ዘለኹ። እንቋዕ ብደሓን መጻኽን ኣማን ኣምበርን። እታ ጋዜጠኛ ብስፓኒሽ ትዛረብ ብምንባራ፣ ኣምበር ቅድሚ ምምላሳ ብተርጓሚያ ንኽትርጎመላ ትጽበ ነበረት። በቲ ካልእ ኣማ ቋንቋ ስፓኒሽ ዳርጋ ከም ቋንቋ ኣዲኣ እያ ትዛረቦ። ብዘይ ጸገም ምስታ ጋዜጠኛ ክትዘራረብ ጀመረት። ብዙሓት ተዓዘብቲ ነዚ ክልቴኽን ተዳሊኽናሉ ዘለኽን ስራሕ ብሃንቀውታ ይጽበይዎ ኣለዉ። ገለ እውን ናይ መሳርሕቲ ዓውደ ውግእ ኢሎም ይጽውዕዎ ኣለዉ። ኣብዚ ናይ ሓባር ስራሕኽን እንታይ ርእይቶ ኣለክን? ነዚ ሕቶ ዝሰምዐ ናታን፣ ኣማ ብዛዕባ ኣምበር ገለ ኣሉታዊ ነቐፌታ ከይትዛረብ ተጨነቐ። እንተኾነ ኣማ ነቲ ዝነበረ ፍሽኽታ ዓቂባ መለሰትሉ። ንነፍሲ ወከፍ ስራሕን መሳርሕተይን ብኣኽብሮት እየ ዘቐርቦ። ኣብ ልዕሊ ስራሕ ዘለና ኣረኣእያ ንሱ ጥራሕ እዩ። ኣነ እውን ከምኡ። ተርታኣ ካብ ጋዜጠኛ ከይተጸበየት፣ ኣምበር ንሓሳብ ኣማ ከም ሓሳባ ጌራ ጣልቃ ኣትያ መለሰት። እታ ዝሰዓበት ሕቶ ሃንደራ ኢልካ ትምለስ ኣይነበረትን። ኣብ መፈንጠር ተእቱ እያ። ኣብ ሓድሕድክን ዘለክን ኣረኣእያ ከመይ እዩ? ናታን ኣካላቱ ዝሕው ክብሎ ተፈለጦ። እንድሕር ደኣ ኣማ ከም ናይ ዝሓለፈ ቀረባ ግዜ ንኣምበር ዘሊፋታ ደው ከብላ ኣይክእልን እዩ። እንተኾነ መልሲ ኣማ ከም ዝተጸበዮ ኣይነበረን። ድሕሪ ንቑሩብ ምሕሳብ ተዛረበት። ሙሉእ ርእሰ ተኣማንነት ዘለዋ ሞዴል እያ። እታ ጋዜጠኛ ትልሚ ኣማ ንርእሰ ተኣማንነት ኣምበር ሰማይ ንምብጽሑ ምዃኑ እንተዝርዳእ ነይሩ፣ ኣብ ክንዲ ናእዳ ዝተሸፈነ ጸርፊ ምዃኑ ምተሰወጣ። እንተኾነ ጋዜጠኛን ኣምበርን ከም ክብረት ጠመተኦ። ኣምበር ተገሪማ ንኣማ ጠመተታ። ናታን ሩፍታ ዘለዎ ትንፋሳ ተንፈሰ። ምናልባት እዚ ቃለ መሕተት ብዘይ ዝኾነ ስጊንጥራዊ ምዕራፍ ክዛዘመሉ እዩ። ጋዜጠኛ ንኣምበር መልሳ እንታይ ምዃኑ ሓተተታ። ኣብ ልዕሊ ኣማ ዘለክ ርእይቶ እንታይ እዩ? መልሲ ኣምበር እውን ከምቲ ዝኾነ ሰብ ዝተጸበዮ ኣይነበረን። ከም ርእይቶይ ኣማ ንነብሳ ልዕሊ እቲ ዘላቶ ኣተዓባብያ ትርእያ ሰብ እያ። ናታን ብልቡ ሰንበደ። ካብ ናብቲ መድረኽ ንምእታው ንስክላ ነብሱ ተቖጻጸረ። ሎማዓንቲ ርእሳ ረሲዓታ ድያ? ወይስ ኣብዚ ግዜ ብዙሕ ትውድሳ ብምህላዋ ድልያ ክትዛረብ መሰል ዘለዋ እዩ መሲልዋ? ኣብ ሓደ መድረኽ ናይ መወዓውዒ ስእሊ ክወስዳ እናተደለወስ ከምኡ ትብል? ኩሉ ሰብ እቲ ውጽኢት ኣብኡ እንድዩ ክርእዮ። ንምንታይ ሰባት ብኣግኡ ንኽጸልእዋ ትዕድሞም? ጋዜጠኛ ብመልሲ ኣምበር ንኻልኢታት ፈዘዘት። ነዚ ዘይስነ ምግባራዊ ህሞት ብኸመይ ከም ተሕልፎ ርግጸኛ ኣይነበረትን። እንተኾነ ኣማ ዘደንጹ ዘረባ ከም ዘይሰምዐት ቀልጢፋ ጣልቃ ብምእታው ኣድሐነታ። ኣምበር ዓቢ ተመክሮ ዘለዋ ሞዴል እያ። ከም ውጽኢቱ ቅድሚ ሕጂ ከማን ጎኒ ጎኒ ኬትላንድ ኣብ ዜና ወጺኣ ነይራ። ካብኣ ብዙሕ ንኽምሃር ትጽቢት ኣለኒ። እዛ ብኣማ ዝተሰመየት ኬትላንድ ሮበርት ንሓደ ኩስቱሞን ክዳን ለይትን ዘፍሪ ዓቢ ኣሜሪካዊ ካምፓኒ ናይ ንግዳዊ መወዓውዒ ትገብረሉ ህብብቲ ሞዴል እያ። ኩሎም ጋዜጠኛታት ይፈልጥዋ እዮም። እታ ጋዜጠኛ ኣማ ትሕት ክትብል ከም ዝደለየት ተረድአት። ምኽንያቱ ናይ ብሓቂ ኣምበር ከምቲ ትበሃሎ ዘላ እንተትኸውን ኣብታ ብህዝቢ ኣብ ሳልሳይ ደረጃ ትስራዕ መጽሔት ሰክሪት ኣይምተራእየትን። ኣምበር ድሕሪ መጋረጃ ዘሎ ቃላት ኣማ ክትርድኦ ኣይከኣለትን። ፍሽኽታኣ መሊሳ ብርእሰ ተኣማንነት ኣድመቐቶ። ካብኡ ሓሊፉ እቲ ዝግባኣ ኣፍልጦ ዝረኸበት ኮይኑ ተሰምዓ። ኣምበር ብርእይቶ ኣማ ብጣዕሚ ዝተደሰተት እያ ትመስል። ጋዜጠኛ ትዕዝብታ ምስ ውሽጣ ድሕሪ ምዝታያ ናብ ኣማ ብምጥማት ብምልክት ብስነ ምግባራ ኣመስጊናታ መድረኽ ገዲፋትለን ወጸት። እቲ ቃለ መሕተት ሓጺር እዩ ነይሩ። እንተኾነ ናታን ነቲ ቃለ መሕተት ኣብ ጎነን ኮይኑ ክሰምዖ ከሎ ልቡ ብኣፍ ልቡ ዳርጋ ክትወጽእ ትደሊ ነበረት። ስግኣቱ ኣማ ነቲ ቃለ መሕተት ከይተተዓናቐፎ እዩ እምበር፣ ኣምበር ንትጽቢቶ ሃደሽደሽ ከተብሎ እዩ ዝብል ሓሳብ ፈጺሙ ኣይነበሮን። ልክዕ ቃለ መሕተት ምስ ተወድአ ናታን ንኣምበር ንበይና ፈለያ። ንምንታይ ንኣማ ተጻሪፍክያ? ኣብ ናይ ሎሚ መደብ ኣተኪርክን ክትምልሳ ዶ ኣይኮንኩን ሓቢረክን? ንምንታይ ትጣበቐላ ኣለኻ? እዚ ናይ ሎሚ ዕድል እኮ ካብቲ ተወጢሓትሉ ዘላ ፈረስ ስሒባ ከውድቐላ ዝኽእል ዓቢ ዕድል እዩ። እዚ እንዳረኣኹስ ሸለል ክብላ ደሊኻ? ናይቲ ኩሉ ኣብ ሕሉፍ ዝተዋረድኩሉ ሕነይ ዝፈደየሉ ኣጋጣሚ እዩ። እንታይ እዩ እቲ ጸገም? ወይስ ብውሽጥኻ ማዕረ ኣማ ወይ ኬትላንድ ሮበርት ክወዳደር ከም ዘይክእል ጌርካ ዲኻ ትሓስበኒ? ኣምበር ነተን ንኽሰራ ኣብ ጻዕሪ ዝነበራ ንብዓታ ኢላ ንውሽጢ መለሰተን። ኣማራጺ ዘይነበሮ ናታን ስሒቡ ሓቖፋ። ዓቕሊ ጽበት ዘንቆሎ ነዊሕ ትንፋስ ንውሽጢ ሰሓበ። ኣምበር በላሕ እያ። እንተኾነ ኣብ ከምዚ ኣጋጣሚ ኣይትተዓጻጸፍን እያ። እቲ ካብ ኣማ ዝረኸበቶ ወደሳ ከም ዘለዎ ኣብ ርእሳ ተቐባልነት ረኺቡ ዝደለየቶ ንኽትዛረብ ስልጣን ዝተዋህባ መሰላ። ንስኺ ዝበለጽኪ ምዃንኪ ከም ዝኣምን ትፈልጢ ኢኺ። ነዚ ናይ ሕጂ ጉዳይ ሸለል ኢልና ንሕለፎ። ምድላዋትኪ ጥራሕ ኣጻፍፊ። ነዚ ዝጽበየኪ ዘሎ ንሕንሕ ክትዕወትሉ ኣለኪ። እንተዘይኮይኑ እቲ ምስ ናይ ብሉጻት 10 ሞዴላት ናይዚ ዓመት ናይ ምሕራይ ዕድል ከምልጠኪ እዩ። ብዛዕባይ ኣይትሻቐል። ኣምበር ንኽትዕወት ምሉእ ሓቦ እዩ ነይርዋ። ኣማ ኣብ ፊቶም ዝነበረ ክፍሊ ኮይና ንኽትዖም ብኽምስታ ተማዕድዎ ነበረት። ናታን ሃንደበት ምስ ረኣያ ትርኢታ ኣፍርሖ። ኣብዛ ኣጋጣሚ ቴሌፎና ካብ ኤሪክ ተደወላ። እቲ ቃለ መሕተት ርእየዮ እየ። እቲ ቃለ መሕተት ሉክ ንኬትላንድ ንኽሰደላ ነጊረዮ ሰዲዱላ። ምስ ረኣየቶ ኣይሰንበደትን። ብኸምዚ ወዲ ከምዚ ከወዳድርዋ ለሚዳቶ እያ። ምስ ኮላይድስኮፕ ውዕል ከም ዘለዋ ትፈልጢ ኢኺ። ስለዚ ናብ ጨንፈር ጠበቓታትና ሰዲዳቶ ኣላ። ኤሪክን ኣማን ሓደ ርድኢት እዩ ነይርዎም። ኣምበር ንነብሳ ኣዕብያ ክትሪኣ ጀሚራ ብምንባራ መዓስን ምስ መንን ቃልሳ ተቋርጾ ኣፍልጦ ኣይነበራን። ስለዚ ካብ ኣብ ከቢድ ኩነታት ምሽማም ሓሊፎም ካልእ ክገብርዎ ዝኽእሉ ኣይነበሮምን። ንሰበይተይ ከተነኣእሳን ክትጸርፋን ካብ ካልኦት ሳዕቤኑ ክትጸሮ ጥራሕ እዩ ዘለዋ። ቅድሚ ምሳኺ ምልላየይ ሸለል ኢልካ ምሕላፍ ኣይፈልጦን እየ ነይረ። ኣማ ነዚ ጠባዩ ትፈልጦ እያ። እንተወሓደ ኣብ ኢንዳስትሪ ኢንተርቴይንመንት ሓያልን ነቓጽን መራሒ ምዃኑ ሰሚዓ እያ። ጠቕሊልካ ኣብ ቅድሜኻ ክጸንሓካ ዘይትደልዮ ዓይነት ሰብ። ክትጸርፈኒ ከላ ጥራሕ ኢኻ ርኢኻያ። ኣማ ኣዘኻኸረቶ። ኣቐዲመ እንታይ ከም ዝበልኳ ግን ኣይሰማዕኻን። ኤሪክ ሰሓቐ። ብዓይኒ ሰበይቱ ትብሎን ትገብሮን ኩሉ ቅኑዕ እዩ። ይግባእ እዩ። ብዝኾነ ድሕሪ ስእሊ ምውዳእኽን መጺአ ክወስደክን እየ። ኣማ ብሊዛን ኣሽልን ተሰንያ ናብቲ ናይ መቐየሪ ክዳን ክፍሊ ኸደት። ኣማን ኣምበርን ተመሳሳሊ ክዳንን ሜክኣፕን ገይረን እየን ኣብ ገበር ሰክሪት ክረኣያ። ክልቲኤን ዝያዳ ኣቓልቦ ናይ ምርካብ ድሌት ኣለወን። እንተኾነ ዓወተን ኣብ ተውህቦአንን ሜላአንን እዩ ዝምርኮስ። እናተዳለዋ ኣማ ብዙሕ ትዛረብ ስለ ዘይነበረት ርእሰ ተኣማንነት ኣምበር መሊሱ ንላዕሊ ዓረገ። ምኽንያቱ እቲ ውድድር ልዕሊ ዓቕማ ኮይኑ ትጭነቕ ዘላ እዩ መሲልዋ። እቶም ናይ ቅዲ ክዳን ኣዳለውቲ ንኽልቲኤን ዝኸውን ሓደ ዓይነት ክዳን ኣዳልዮም ነበሩ። ኣብ መንኩበን ድሙቕ መልጎም ዘለዎ ብዓቐነን ዝተሰርሐ ብቕድሚት ንታሕቲ ዝወረደ ጽጌረዳዊ ምስሊ ናይቲ ክዳን ብኢድ ዝተጠልፈ ነበረ። እቲ ውቁብ ነዊሕ ጎኑ ብኢድ ዝተቐብአ ዕምባባታትን ኣቑጽልትን ነበሮ። ኣማ ነቲ ክዳን ለቢሳቶ ደው ምስ በለት ገጻ ከም ጻዕዳ ወረቐት ዝኾነ ጽሑፍ ይንበቦ ኣይነበረን። ናይ ስነ ኣእምሮ ምድላው እያ ትገብር ነይራ። በቲ ካልእ ኣምበር ነቲ ስእሊ ዝኸውን ምንቅስቓስ ክትገብር ጀመረት። ንነብሳ ከም ሓያል ናይ ጥንቲ ተዋጋኢት እናቐረጸት ብስምዒት ንኣእዳዋ ንቕድሚት እናወርወረት ንላዕሊ ተብሎም ነበረት። ኣማን ኣምበርን ምድላዋተን ምስ ኣጻፈፋ እተን ናይ ስነ ጽባቐን ካልኦትን ሰራሕተኛታት ምስ ኣምበር የዕልላ ነበራ። ወላ እኮ ጽቡቕ ተዕልለንን ተስሕቐንን ትንበር ዝያዳ ኣቓልቦ ንኽህባኣ ግን ድፍኢት ትፈጥር ነበረት። በንጻሩ ኣማ ከም ወትሩ ስቕ ኢላ ነበረት። ወላ እኮ ኣብ ግዜ ስራሕ ትሕትን ሕውስትን ትኹን ግን ብቐሊሉ ትንበብ ኣይኮነትን። ስለዚኦም ሰባት ኣክንዲ ንቓላታ ብጽባቐአን ህላውነታን ዝሓስቡ። ድሕሪ ተጠንቂቓ ክዳውንታ ምኽዳና ከመይ ጌራ ከም ትውክሎምን ተንጸባርቖምን እያ ኣብ ሓሳብ ተጸሚዳ ነይራ። ኣምበር ተዳልያ ምስ ወደአት መደብ ንኽጅመረላ ጥራሕ እያ ተሃንጥያ ትጽበ ነይራ። ተሓጋጋዚት ናይቲ መደብ ምድላዋተን እንተ ኣጻፊፈን ንኽትርእየን ናብቲ መቐየሪ ክፍሊ ኣበለት። ንኣምበር ምድላዋታ ኣጻፊፋ ከተዕልል ረኣየታ። ምድላዋትኪ ካብ ኣጻፈፍካ ኣምበር ንዕናይ ናብ ስቱድዮ ኣቐዲምኪ ናይ በይንኺ ስእሊ ክትሰኣሊ ኢኺ። ብዘይካ ናይ ቀዳማይ ገጽ ስእሊ ንድሕረ ባይተአን ዘሰኒ ነናይ በይነን ስእሊ ከድልየን እዩ። ኣምበር ከም ወናኒት ናይቲ ክፍሊ ንቁመታ ቁመት ክትውስኸሉ ከም ዝደለየት ንላዕሊ ተመጢጣ ናብቲ ክፍሊ ኣተወት። በቶም ኣብኡ ዝጸንሑ ኣባላት ሰክሪት ኣየነይተን ትበልጽ ድምጺ እንተዝወሃብ ነይሩ ንርእሰ ተኣማንነታ ሪኦም ብዘይ ጥርጥር ንኣምበር መዓወትዋ። ሰብ ስቱድዮ ምድላዋቶም ኣጻፊፎም እዮም ነይሮም። ዝተፈላለዩ ሮዛ ዝሕብሮም ጽጌረዳታት ኣብ ዘግየጹ ባዞታትን ሳርማታትን ኣትዮም ኣብ ልዕሊ ብናይ ቀደም ዕንጨይቲ ዝተሰርሐት ትመስል ጣውላ ነበሩ። ብዘይካዚ ሓንቲ ተወሳኺት ብዕንጨይቲ ዝተሰርሐት ነዊሕ መደገፊ ናይ ሕቖ ዝነበራ ውቅብቲ ወንበር ኣብ ጥቓ መስኮት ስቱድዮ ነበረት። እዘን ሞዴላት ኣብዛ ወንበር ኮይነን እየን ናይ ፋልማይ ስእለን ክወስዳ። እቲ ፎቶግራፈር ብትርኢት ኣምበር ተማረኸ። መንፈሳ፣ ውሽጣዊ ጸዓታ፣ ደስታኣን ጽባቐኣን ብቐሊሉ ሰሓቦ። እንድሕር ደኣ እዚ መልክዕ ኣብ ኩርሲ ኮፍ ኢሉ ስእሊ ይበል ክኸውን እዩ። ንመልክዓ ሞያዊ ዓቕሚ እንተወሲኻትሉ ኸኣ እሞ ኣብ ቀዳማይ ገጽ መጽሔት ሰክሪት ሰብ ሃነን ከተብል እያ። እዛ ሞዴል ምስ ኪትላንድ ሮበርት ከወዳድርዋ ሰሚዐ ኣለኹ። ዘይረኣናዮ ፍሉይ ትዕድልቲ ክህልዋ ኣለዎ። ተሓጋጋዚት ፎቶግራፈር ተዛረበት። ዓቢ ትጽቢት ኣሕዲረላ ኣለኹ። ዳኒኤሎ እቲ ፎቶግራፈር ተዛረበ። ንመደብና ብቕዕቲ እያ ትመስል። ብጎንኺ ስእሊ ክወስድ ክጅምር እየ። ዳኒኤሎ ብሓገዝ ተርጓሚ ንኣምበር ሓበራ። ኣምበር ኣብ ወንበር ኮፍ ኢላ ናብቲ ዝተባህለቶ ኣንፈት ጠመተት። የማናይ ቅልጽማ ናብ ድሕሪ እቲ ኩርሲ ኣዞረቶ። ጸጋማይ ኢዳ ኣብ ርእሳ ሰቐለቶ። ርእሳ ኣዚራ ብማራኺ ኣጠማምታ ናብቲ ዝተባህለቶ እናጠመተት ከናፍራ ብሕቱሙ ክምስ በለት። ፎቶግራፈር ምስ ነብሱ ተዛረበ። እዚ ኣቃውማኣ ምሉእ ብምሉእ ጌጋ እዩ ዘሎ። ዝያዳ ብፍቕሪ ቀብዘር ኢላ ካብ ክትማርኽ ኣብ ንጹህ ትዕድልታዊ ጽባቐኣ ከተድህብ እዩ ዘለዋ። እንተኾነ ድልየታቱ ብዘየገድስ ብተደጋጋሚ ካሜርኡ ድምጺ ክትገብር ጀመረት። ምናልባት ኣምበር ነገራት ብግቡእ ኣይተረድአቶምን ኣለዉ ካብ ዝብል ርድኢት እዩ። ናብቲ እናጠመትኪ ካልእ ዓይነት ኣቃውማ ከተርእይና ትኽእሊ ኢኺ። ነቲ ኣብቲ ክፍሊ ዝነበረ ጥንታዊ ነገር ከንጸባርቕ ዝኽእል መሶብ ንኽትሕዞ እናኣመልከተ። እስከ ዝያዳ ኣብቲ ወንበር ሮማ ኢልኪ ምስ ልስሉስ ፍሕሹው ገጽኪ ኮፍ ክትብሊ ፈትኒ። ልክዕ ከም ዝተባህለቶ ነብሳ ንቕድሚት ገይራ ኮፍ በለት። እንተኾነ ርእሳ ኣድኒና ዝያዳ ንግንባራ ሰፊሕ ቦታ ሃበቶ። እቲ ፎቶግራፈር ብዘይ ኣድናቖት ምስኣል ቀጸሎ። ከመይ ገይሮም እዮም ነዚኣ ምስ ኬትላንድ ሮበርት ዘወዳድርዋ? እቲ ዝኸፍአ እዚ ኩሉ ክትሰኣል ኣምበር ሓንቲ ዓይነት ዘይትቕየር ክምስታን ገጸ ባህርን እዩ ነይርዋ። ክልቲኡ ኣገባብ ንድልየታት እቲ ፎቶግራፈር ከማልኡ ዘይክእሉ። ዓቕሉ ዝወደአ ዳኒኤሎ ሓሳብ ምሃብ ኣቋሪጹ እቲ ዝጀመሮ ስራሕ ንኽዛዝም ጥራሕ ወሰነ። ስእሊ ድሕሪ ምውድኦም ከመይ ነይራ ንኽትሓቶ ቀረበቶ። ዝኾነ ፍሉይ ተውህቦ ወይ ብቕዓት ከም ዘይብላ ዛጊት ከም ዘይተረድኣ ተረዲእዎ ሕማቕ ተሰምዖ። ኣብ መጻኢ ፈጺማ ዝና ዘለዋ ሞዴል ኣይክትከውንን እያ። ብውሽጡ ኣብ ተመክሮኡ ተመርኪሱ ተንተና። ዳኒኤሎ ባዕሉ ክምልሰላ ስለ ዘይመረጸ ንተሓጋጋዚኡ ጠመቶ። ተሓጋጋዚኡ ናይ ኣገንዕ ምልክት ብዓባይ ዓባይትኡ ኣርኣያ። ኣምበር ብኹርዓት ፍሽኽ በለት። ካብ ውሽጢ እቲ ጽባቐ ደጋዊ ትርኢታ ሓሊፋ ንገዛእ ርእሳ ዘይትፈልጣ ሞዴል እያ። እቲ ፎቶግራፈር ካብቲ ክፍሊ ምስ ወጸት ናይ ንዕቀት ድምጺ ኣውጽአ። ተስፋ ይገብር እታ ትስዕብ ዝሓሸት ክትከውን። ዝሓሸት ሞዴል ክትመጽኦ እናተመነየ ኣማ ናብቲ ስቱድዮ ኣትያ ብትሕትና ነቲ ፎቶግራፈርን ተሓጋጋዚኡን ብቋንቋ ስፓኒሽ ሰላምታ ለገሰትሎም። እቲ ፎቶግራፈር ድሕሪ ምስ ኣምበር ምስርሑ ኣብ ሕማቕ ስምዒት ብምንባሩ ወላ እኮ ፍሽኽታኣ ተፈጥሮኣውን ሰሓብን እምበር ኣይተገደሰሎምን። ብኣግኡ ንኣማ ምስ ረኣያ ካብ ኣምበር ዝገደደት ክትከውን ከም ትኽእል ግምት ሓዲርዎ እዩ። ወላ እኮ ኣምበር ሞያዊ ብቕዓት ኣይንበራ፣ ጻዕዳ ዝኾነ ጠባይ ግን ኣለዋ። ውሽጣዊ ሓሳቡ ቀጸለ። እዛ ኣብ ቅድሚኡ ዘላ ግን ጠባይ ዘለዋ ኮይኑ እውን ኣይተሰምዐቶን። ቅድሚ ዝኣገረ ትሑት ትጽቢት ስለ ዘሕደረላ፣ ብዘይ ዝኾነ ደቀቕቲ ሓበሬታታት ስእሊ ምስኣል ጀመረ። እቶም ዝህባ ሓበሬታታት ሓፈሻዊ መልእኽቲ ሓዘል ጥራሕ እዮም ነይሮም። እታ ቀዳመይቲ ነብስኻ መሲልካ ምቕራብ እያ ነይራ። ኣማ ነዚ ንምግባር ከም ኩሉ ግዜ ድሮ ረጊኣ ንነብሳ መሲላ ነበረት። ኣይኮነን ኣማ ዝኾነ ክገብሮ ዝኽእል እዩ። ዕትበት ንኸተርኢ ምስ ሓበራ፣ ሃንደበት ዘይተጸበዮ ንጥፈት ኣብ ኣዒንታ ኣማ ረኣየ። እቲ ርጉእን ስምዒት ኣልቦን ገጻ ሓዲጋ፣ ኣተኩሮኻ ብዝሰርቕ ንቑሕን ንጹርን ኣጠማምታ ናብ ቅድሚኣ ጠመተት። ናብ ካልእ ክትጥምት ድላይ ዝነበራ ኣይትመስልን። ነቲ ትጥምቶ ዘላ እናፈተወቶን እናኣፍቀረቶን ግን ከኣ ብግዴታ ክትቅበሎ ከም ዘይብላ ብዘእንፍት ስምዒት። ፎቶግራፈር ናብቲ ትጥምቶ ዝነበረት ኣንፈት ካሜርኡ ረሲዑ ከይተረድኦ ቁልሕ በለ። እንታይ እያ ትጥምት ዘላ? ንምንታይ ከ ትጥምቶ ኣላ? እቲ ኣንፈታ ሰሪቑ ዘሎ ነገር ንኽፈልጦ ድላይ ሓደሮ። እዚ እቲ ልክዕ ኣቐዲሙ ቅድሚ ስእሊ ክስእለን ምጅማሩ ካብዘን ሞዴላት ዝተጸበዮ እዩ። እቲ ልዕሊ ኩሉ ተምሳጥ ዝፈጥረልካ፣ ኣሞ ኣብ ጽባቐኣ ከየድሃብካ ናብቲ ትጥምቶ ዘላ ኣንፈት ንኽትጥምት ትስሕበካ ብምዃና እዩ። ኣስዒባ ናይ ሓቀኛ ፍቕሪ ስምዒት ከተንጸባርቕ ሓተታ። ንሳ ድማ ኣተኩሮ ናይታ ዓይኒ ካሜራ ናብ ክዳውንታ ጠምዘዘቶ። ነቲ ለቢሳቶ ዝነበረት ክዳን ብኽልተ ጎኑ ብኣእዳዋ ሰሓበቶን ዳህሰሰቶን። እቲ ዝለበሰቶ ክዳን ነቲ ተፍቅሮ ሰብ ንኸተሐጉሶ ኢላ መሪጻ ከም ዝተኸደነቶ ከተርእዮ ዝደለየት እያ ትመስል። እቲ ትርኢት ስምዒታዊ ወይ ናይ ሓቦ ተስፋ ኣይነበረን። ንዝኾነ ብድሆ ክጻወር ዝኽእል ዓሚቑን ጽሩይን ፍቕሪ እዩ ነይሩ። ኣጠማምታኣን ስምዒታን ድሕረ ባይታ ዘላቶ ስቱድዮን ትእዛዝ ፎቶግራፈርን ኣብ ሓደ ኣምጽኣቶም። ዋው! ፎቶግራፈር ሓጎሱ ክቆጻጸር ኣይከኣለን። ብጣዕሚ ጽቡቕ። ደጋጊሙ ኣድመጸ። ከምዚ ዓይነት ውሕልልቲ ሞዴል ኣየጋጠመቶን። እቲ ተረሚሱ ዝነበረ ስምዒቱ ናብ ውዕዉዕ መንፈስ ተቐየረ። ዝሰኣለ እንተሰኣለ፣ ዝቐልጠፈ እንተቐልጠፈ፣ ብሰንኪ ምፍዛዙ እኹል ስእሊ ከይሰኣለ ግዜ ዝሓልፎ ዘሎ ኮይኑ ተሰምዖ። ኣማ ደድሕሪ ትእዛዙ ብቕጽበት ንዘላቶ ቦታ፣ ክዳና፣ ኣቃውማ ሞያኣ፣ ምንቅስቓሳታን ነጸብራቕ ገጻን ምስ ዛንታዊ መልእኽቱ ኣተኣሳሲራ ከተንጸባርቖ ከኣለት። ጎደሎ ኮነ ዝጎድል ከም ዘይብሎም ጌራ ብፍጹም ብቕዓት ኣንጸባረቐቶም። እታ ሓቀኛ ሞያዊት ሞዴል ከምዚ ዓይነት ምንቅስቓስ ከተርኢ ኣለዋ። ሞዴል ክንዲ ዝጸበቐት ትጸብቕ ንመልክዓ ዘይኮነ፣ ነቲ ተወዓውዖ ዘላ ንግድያ ክትውክሎ ዘለዋ። ዳርጋ ኩለን ሞዴላት ብሉጽ ክዳውንቲ ገይረን እየን ዝቐርባ። እንተኾነ፣ ክንደይ ካብአን እየን ከም ንዐአን ተባሂሉ ዝተሰርሐ ኣምሲለን ዝለብስኦ? ዕግበትን ሓጎስን ናይቲ ፎቶግራፈር እናዓበየ ኸደ። ኣብ መወዳእታ፣ ንዓቕሚ ሞይኡ ብትግሃት ዘርእየሉ ኣጋጣሚ ረኺቡ። ምስ ከም ኣማ ምስራሕ ናይ ኩሉ ፎቶግራፈር ሕልሚ እዩ። ዝኾነ ዓሚቕ ሓበሬታታት ወይ መረዳእታ ኣይትጽበን እያ። ንነፍሲ ወከፍ ኣቃውማኣ ብዘይ ዝኾነ ሓገዝ ኣገዳስነት ትፈጥረሉ። ነፍሲ ወከፍ ቃዕ ኣስሚዓ ብብልጭታ ዝተሰኣለት ስእሊ ጠቓሚት እያ። ንኣማን ኣምበርን ዘወዳድር ምኽንያት ኣይትረኽበለንን ኢኻ። ኣማ ጠቕሊላ ኣብ ናይ በይና ሊግ እያ ዘላ። ወላ እኮ ነቲ መጽሔት እኹል ስእልታት ረኺቡ እምበር፣ ዳንኤሎ ካልእ ስምዒታውያን ነጸብራቓት ከተንጸባርቕ ሓተታ። ብዘየገድስ ዝተወከሰ ዓይነት ነጸብራቕ፣ ልክዕነት ግብረ መልሲ ተርእዮ ነበረት። ስምዒታታ ናይ መራኽነት፣ ሓዘን፣ ንጽህና፣ ቅንኢ፣ ወዘተ። ብቐሊል ምጥማትን ኣብ ኣቀማምጣ ኣካላታ ቁሩብ ለውጢ ብምግባርን ንኹሉ ነናቱ ትርጉም ፈጠረትሉ። ድሕሪ ምውድኦም ኣጠቕዓላ። ናይ ብሓቂ ብልጽቲ ኮይና እያ ጸኒሓቶ። ሎማዓንቲ ናይ ክልተ ሞዴላት ናይ ንግዳዊ መወዓውዒ ስእሊ ወሲዱ። ወላ እኳ ክልቲኤን ጽቡቕ መልክዕ እምበረን፣ እታ ሓንቲ ጥራሕ እያ ነቲ ሞያ ብልክዕ ትበቕዖ። ኣብ መንጎአን ዘሎ ናይ ብቕዓት ፍልልይ ናይ ሰማይን ምድርን እዩ። ኣማ ድሕሪ ናይ በይና ስእሊ ምስኣላ፣ ንቐዳማይ ገጽ መጽሔት ሰክሪት ዝኸውን ንናይ ሓባር ስእሊ ክትዳሎ ነበራ። ብቐጥታ ካብ ስቱድዮ ናብቲ መዳለዊ ክፍሊ ኣበለት። እንተኾነ፣ ኣብቲ ኣፌት ናይ መዳለዊ ክፍሊ ማዕጾ ተሓጋጋዚ ኣምበር ከም ዋርድያ ተጠሊዑ ጸንሓ። ናታን ምስ ኣምበር ኣብ ውሽጢ ኣሎ፣ ክሳብ ዝውድኡ ኣብዚ ጽንሒ። ጉልዕጽዕጽ እናበለ ሓበራ። ኣማ ሓንሳእ ጠሚታቶ፣ ቀስ ጌራ ካብ ቅድሚኣ ደፊኣ ኣልያ ማዕጾ ከፊታ ኣተወት። ኣብ ውሽጢ እቲ ክፍሊ ንኣምበር ኣብ ሰለፉ ኮፍ ኣቢሉ ብስምዒት ተሓናኒቖም ይሰዓዓሙ ነበሩ። እቲ ትርኢት ልክዕ ከምቲ መጀመርያ የታልልዋ ከም ዘለዉ ዝፈለጠትላ ምሸት እዩ ዝመስል። ንኽሃስይዋ ኮነ ኢሎም ድዮም ዝገብርዎ ነይሮም፣ ወላስ ከም ኩሉ ኣብ ስምዒት ስለ ዝኣተዉ እዮም ክትድምድም ኣይከኣለትን። እንተኾነ፣ ከምታ ናይ ቅድሚ መርዓኦም ዝነበረት ለይቲ ጌራ ኣይሓረቐትን ወይ ኣይተሃሰየትን። ናብ ከምኡ ከውድቓ ዝኽእል ዓቕሚ ኣይነበሮምን። በዚ ኣጋጣሚ ክትንዕቆም ጥራሕ እያ ትኽእል። ኣማ ክትኣቱ ዝረኣየ ናታን ንኣምበር ካብ ሰለፉ ኣውረዳ። ምሸት ኣብ ሆቴል ክንቅጽሎ ኢና። ኳሌቱ እናዓረየ ተዛረበ። የፍቅረካ እየ ናታነይ። ኣምበር ነዚ ዕድል ተጠቂማ ፍቕራ ብኹርዓት ኣወጀት። ዘየኹርዕ ምኽንያት የብላን። ደሓር እኮ ነቲ ኣማ ዝኸበረ ዋንነት ኢላ ትምካሓሉ ዝነበረት ናታን እያ መንጢላታ። ዝያዳ ንኣማ ስለ ዝመንጠለታ ድዩ ወላስ ተፍቅሮ ሰብ ኣብ ጎና ስለ ዘሎ እዩ ዘዕግባ ዘሎ? ንኽትግምት ከቢድ እዩ። ኣነ እውን የፍቅረኪ እየ ቤብ። ካብ ዝነበሮ ተሲኡ ናብ ስራሕ ኣድሃበ። ሓቢርክን ስእሊ ትወስዳሉ ግዜ እናኸለ እዩ። ክትተሓጋገዛ ኣለክን። ዝኾነ ዓይነት ገልጠምጠም ከይትፈጥራ። ሕጂ ንኽልቴኽን እየ ዝዛረበክን ዘለኹ። ናታን፣ ኣማ ኣብዚ ዘላ ሽግር ክትፈጥር ስለ ዝደለየት ጥራሕ እንድያ። ተጋግየ ድየ? ናታን ንኣዒንቱ ቁሩብ ኣፍጠጠን። እንተኾነ ዝኾነ ቃል ኣየምልቖን። እምበርከስ ኣምበርያ ኣብ ኣቐዲሙ ዝነበረ ቃለ መሕተት ንኣማ ጸሪፋታ። እንተኾነ ስእሊ ኣብ ምጅማረን ከሰንብዳ ድላይ ኣይነበሮን። ኣማ ዝኾነ ግብረ መልሲ ንኸተርኢ ድላይ ኣይነበራን። በቲ ከም ቋንቋ ኣዲኣ ገይራ ትዛረቦ ቋንቋ ስፓኒሽ ነተን ናይ ፋሽንን ስነ ጽባቐን ሰራሕተኛታት ስራሐን ንኽጅምራ ሓበረተን። ናታን ምስ ሕርቃኑ ካብቲ ክፍሊ ወጸ። ብጥቓ ገለ ኣካየድቲ ናይቲ ዝሰርሕዎ ዘለዉ ስራሕ ኣብ መገዱ ምስ ረኸቦም ኩነታት ኣምበር ከመይ ከም ዝነበረ ንኽፈልጥ ወሰነ። ናይ ብሓቂ ብሩህ መጻኢ ኣለዋ። ሓደ ርእይቶኡ ሃበ። ካልእ ኣስዒቡ፣ ብጣዕሚ ጽብቕቲ እያ። ናታን ብዛዕባ ኣማ እውን ሓተቶም። እቶም ሰራሕተኛታት ካብ ድሙቕ ፍሽኽታ ዝሓለፈ ግብረ መልሲ ከርእዩ ኣይከኣሉን። ኣማ ብጣዕሚ ብልጽቲ ምዃና ርእዮማ እዮም። እንተኾነ ንብሉጽነታ ዝገልጽ ቃል ኣይረኸቡን። ናታን ነዚ ስቕትኦም ብጌጋ ተረድኦ። እንድሕር ዳ ብዛዕባ ኣማ ክዛረቡ ድላይ ዘይብሎም ኮይኑ ኣብ ቅድሚ ኣምበር ደው ክትብል ኣይትኽእልን እያ ማለት እዩ። እታ ናይ ቅዲ ክዳን ኣዳላዊት ሓንቲ ጸላምን ጻዕዳን ክዳን እያ ኣዳልያ። እቲ መደብ ነተን ሞዴላት ኣሕዋት መሲለን ንኽቐርባ እዩ። ነታ ጻዕዳ ክዳን ኣማ ክትክደና ከም ዘለዋ ንኽልቲኤን ሞዴል ተሓቢረን እየን። እንተኾነ ኣምበር ተቐዳዲማ ነታ ጻዕዳ ክዳን ሓዘታ። ይቕሬታ። እታ ኣዳላዊት ንግዚኡ ትብሎ ጠፊእዋ ኣብ መዋጥር ኣተወት። ከም ዝመስለኒ እዛ ጻዕዳ ክዳን ኣማ እያ ክትክደና ዘለዋ። ግደፍያ ደሓን። ኣማ ቅድሚ ኣምበር መለሰት። ደሓር ዘይትጠዓስ እንተኾይና ጸገም የብሉን። ሊዛ ግን ንኣምበር ኣሕሊፋ ንኽትህባ ድላይ ኣይነበራን። ድሕሪ ኣማ ኮይና ቦምብ ዝኾኑ ቃላት ደርበየትላ። ኣንታ ሓፍተይ፣ ብስርቂ ናይ ካልኦት ሰባት እምበር ተጠቂዕኺ እንታይ ትኾኒ ኣለኺ? ኣማ እኮ ንድሌተይ ተቐቢላቶ እያ። ነታ ጻዕዳ ክዳን ምስ ነብሳ ከመይ ትወሃሃድ ኣብ ቅድሚ መስትያት እናፈተነት መለሰት። እንታይ መሰል ሃሊኪ ኢኺ ክትዛረብኒ ዘለኺ? ስራሕኪ እኮ ተሓጋጋዚት እዩ። ሊዛ ነታ ክዳን ካብ ኣምበር ክትምንጥላ ወላ እኳ ድላይ ይሕደራ፣ ኣማ ደው ኣበለታ። ሓቃ እያ። ኣማ ተዛረበት። እዛ ክዳን ተጸብቐላ እያ። ሊዛ ንኣማ ጠመተታ። ገለ ዝሓሰበቶ ከም ዘለዋ ተረድኣ። እንታይ ምዃኑ ክትፈልጥ እናተመነየት ዓቕሊ ሸመተት። ኣብ መንጎ እተን ክዳን ሕብሪ እንተዘይኮይኑ ካልእ ዝረአ ፍልልይ የብለንን። ክልቲኡ ክዳን ሓጺር ኢዱን ክሳብ ክሳድ ዝወጽእ ኮሌታ ሃልይዎ ኣብ ላዕለዋይ ቦታ ከባቢ ናይ ኣፍ ልቢ ክፍት ዝበለ እዩ። ኣምበር ነቲ ክዳን ምስ ለክዓቶ ኣድመቓን ንጽባቐኣ ህይወት ወሰኸሉን። እቲ ዘልዘል ዝበለ ዝተለጠፈ ኣጥዓመላ። ናይ ብሓቂ መልክዐኛ እያ። ኣምበር እንታይ የጸብቐላ ትፈልጥ እያ። ስለዚያ ድማ ነቲ ጻዕዳ ክዳን ተቐዳዲማ ዘልዓለቶ። ኣማ ነቲ ፈዛዝ ጠባያን ምስ ጸሊም ክዳን እዮም ዘሰንዩ። ኣምበር ብውሽጣ ክትስሕቕ ጀመረት። ጸሊም ክዳን የጸብቐልኪ ኣማ። ናብ ኣማ እናጠመተት ብፍሽኽታ ተሰንያ ተዛረበት። ምንጪ ፍሽኽታኣ ጻዕዳ ምኽዳን ማለት ኣብ መድረኽ ቀንዲ ጠባይ ምልባስ ማለት እዩ። እታ ጸሊም ክዳን ዝተኸደነት እያ ኣብ መድረኽ ተሓጋጋዚት ክትከውን። ኣማ ፍሽኽ ኢላ ንቓል ኣምበር መለሰት። ንዓኺ እውን ጻዕዳ ክዳን ብጣዕሚ እዩ ዘጸብቐልኪ። ኣብ ምጅማርና እዩ። ክልቴኽን ተዳሊኽን ዶ? ተሓጋጋዚ ፎቶግራፈር ኣብ ደገ ኮይኑ ተዛረበ። ኣምበር ንኣማ ጠመተታን ህርመት ልባ ወሰኸን። ንመጀመርያ ግዜ እያ ምስ ኣማ ኣብ ሓደ መድረኽ ክትቀርብ። ኣብ ሞያኣ ዘለዋ ውሕልነት ተንጸባርቐሉ ዕድል እዩ ተፈጢሩላ። ኣብ ቅድሚ ኩሉ ተዓዛቢ ንኣማ ግዜኣ ዝሓለፋ ሞዴል ጥራሕ ዘይኮነት ዘመናዊት ዘይምዃና እውን ከተቃልዓ እያ። እተን ክልተ ሞዴላት ናብታ ኣቐዲመን ኣትየንኦ ዝጸንሓ ስቱድዮ ተመለሳ። እቲ ክፍሊ ክሳብ ናብ ዘይነበርኦ ክፍሊ ዝኣትዋ ዝመስል ኣቀማምጥኡ ተቐይሩ ጸንሐን። እቲ ክፍሊ ሓደ ውዕዉዕ ዘመናዊ ጎደና መሲሉ እዩ ጸኒሕወን። እቲ ፎቶግራፈር ንኣማን ኣምበርን ናብቲ ስቱድዮ ክኣትዋ ረኣየን። ዘይተጸበዮ ሓሳብ ኣብ ኣእምሮኡ ተቐልቀለ። ኣማ ውሕሉልን ሓያልን ብቕዓት ናይ ሞዴል ጥራሕ ኣይኮነን ዘለዋ። ንፎቶግራፈር እውን ትርዳእ እያ ትመስል። ንኹርናዓትን መብራህትን ሕብርታትን ተወሃህደሉ ኣገባብ ፍሉይ እዩ። ብህላወኣ ህይወት እያ ትዘርኣሉ። ነዚ ሓሳብ ንኸኮማስዕ ዝተገደደሉ ምኽንያት እቲ ብሕቖአን ዘሎ ነጸላ መንደቕ ጻዕዳ ብግመ ዝተሸፈነ ሰማይ እዩ። እንድሕር ደኣ ኣብ ጸሊም ወረቐት ጻዕዳ ንጣብ ኣቐሚጥካ ብዙሕ ኣይትስሕበካን እያ። ዳርጋ ከምቲ ድቀታ ዘየለ እያ። በንጻሩ ኣብ ጻዕዳ ወረቐት ጸላም ነጥቢ እንተ ኣቐሚጥካ ግን ድቀት እታ ጸላም ነጥቢ ብዘየገድስ ክሳብ ዝተረኣየት ከም ትስሕበካ ርዱእ እዩ። ንርድኢቱ ንኸራጉድ ንተሓጋጋዚኡ ተጠውዩ ሓተቶ። ነጸላ እቲ መንደቕ እናቐየርናዮ ኣማሪኣትና ድያ? ከም ዝመስለኒ እቲ ዝነበረ እናልገስናዮን ነቲ ሓድሽ ነጸላ እናእተናዮን ሪኣትና እያ። ተሓጋጋዚ መለሰ። ዳንኤሎ መሊሱ ተደነቐ። ብዘይ ጥርጥር ኣማ ኣብ ሞያ እያ ዘላ። ንኹሉ ኣብ ቅድሚኣ ዘሎ ብኸመይ ኣብ ጥቕማ ተውዕሎ ትርዳእ ሞዴል እያ። እንድሕር ደኣ ኣብ መጻኢ ህብብቲ እንተዘይኮይና ኣብዛ ዓለም ገለ ጸገም ኣሎ ማለት እዩ። በንጻሩ ኣምበር ዝተረቓቐ ወይ ዝተሓላለኸ ስምዒት ኣይነበራን። ኣብ ቅድሚ ኣማ ደው ምባል ጥራሕ ንልዕልናኣ ዘረጋግጸላ እዩ መሲልዋ ዘሎ። ተዳሊኽን ዶ? ዳንኤሎ ሓተተ። እናጀመርና ኢና። እቲ መደብ ኣምበር ኢድ ኣማ ሒዛ ኣብ ቅድሚት ደው ንኽትብል እዩ። ደውታኣ ከምዚ ንኣማ ንቕድሚት ትስሕባ ዘላ። ክልቴኽን ዘሐጉሰክን ነገር ኣብ ቅድሜኽን ትሪኣ ከም ዘለኽን ሕጉሳት ክትመስላ ኣለክን። ኣምበር ነዚ ምስ ሰምዐቶ ዘላቶ ቦታ ኣሐጒስዋ ብውሽጣ ፍሽኽ በለት። ተቐዳዲማ ጻዕዳ ክዳን ብምልዓላ እቲ ዝበለጸ ምርጫ እዩ። ብዘይ ጥርጥር እዚ መድረኽ ልዕልናኣ ተርእየሉ እዩ። ኣምበር ንቕድሚት ናይ ምኻድ ህንጡይነት ከም ዘለዋ ንምርኣይ ንቕድሚት እናሰጎመት ንኢድ ኣማ ወጠጠቶ። ኣማ ድማ ናብቲ ኣብ ፊት ጎና ዝነበረት ናይ ሓንቲ ኣብ ጎደና ትሽቅጥ ቅብኣ ገበረቶ። እዛ ናይ ጎደና ሸቃጢት ሸቃጢት ጨርቀ መርቂ እያ ነይራ። ዝያዳ ስሕበት ኣምበር ኣማ በታ ሸቃጢት ዝተሳሕበት መሰለት። ንገጸ ባህራ ምስ ረኣኻ ማዕረ ክንደይ ኣክንዲ ንቕድሚት ኣብቲ ዘላቶ ንኽትጸንሕ ድላይ ከም ዘለዋ እያ ተርእየካ። እንትርፊ እቲ ኣምበር ዝወጠጠቶ ክፍሊ ጎኒ ኣካላ፣ እቲ ካልእ ክፋል ኣካላ ሙሉእ ብሙሉእ ናብ ኣንፈታ ናይ ጎደና ሸቃጢት ነበረ። ነዚ ኩሉ ናይ ኣካላ ምንቅስቓስ ብኣእማኒ ገጸ ባህሪ ህያው ስለ ዘልበሰቶ ኣዒንቲ ተዓዘብቲ ናብኣ ነበራ። እንተ ኣምበር ግን ዕዳጋ ከም ዝጸንሐካ ኮይንዋ ከይተረድኣ ካብ ቀንዲ ጠባይ ናብ ተሓጋጋዚት ተቐይራ ነበረት። ኣምበር ኣብ ቅድሚ ኣማ ብምንባራ ኣማ እንታይ ዓይነት ምንቅስቓስ ኮነ ገጸ ባህሪ ተርኢ ኣላ ይርድኣ ኣይነበረን። እቲ ፎቶግራፈር ምስ መሳርሕቱ ኮይኑ ከተባብዑን ከጣቕዑን ምስ ረኣየቶም ንዓኣ መሲልዋ መሊሱ ርእሰ ተኣማንነታ ተቖለለ። ብዙሕ ግዜ ኮነ ኢላ ብኣካላታ ንኣማ ካብ ካሜራ ክትዓጽዋ ፈቲና እያ። ወላ እኮ ሽሕ ግዜ ከምኡ ትግበር፣ ኣማ ብዘይእመን ብቕዓት ብገለጽቲ ስምዒታት ኣድህቦኦም ካብ ምስራቕ ዓዲ ኣይወዓለትን። ናይ መወዳእታ ስእሊ ስኢሎም ምስ ወድኡ ፎቶግራፈርን ተሓጋጋዚኡን በቲ ዘደንቕ ብቕዓት ኣማ ተመሲጦም ደጊሞም ኣጣቕዑላ። ኣምበር ነዚ ኩሉ ጣቕዒት ንዓኣ መሲልዋ ፍሽኽ እናበለት ብርእሳ ናይ ምስጋና ምልክት ኣርኣየቶም። ድሕሪ ኣምበር ናብ መቐየሪ ክዳን ምኻዳ ዳንኤሎ ንኣማ ክዛረባ ዕድል ረኸበ። ምስ ኣምበር ምስራሕ ብጣዕሚ እዩ ዘጽልኣካ። እንተኾነ ብዛዕባኣ ብዙሕ ክዛረብ ኣይደልን እየ። ድሕሪ እቲ ናይ ቀዳማይ ገጽ ስእልኽን ምዝርግሑ ፍልልይክን ኣብኡ ጎሊሑ ክረአ እዩ። ካብ ሓቂ ክትሃድም ኣይትኽእልን እያ። ምስ ሓቂ ክትራጸም እያ። ንስኺ በንጻሩ ብጣዕሚ ፍልይቲ ኢኺ። ዳንኤሎ ኣብዚ ኢንዳስትሪ ንነዊሕ ግዜ እዩ ሰሪሑ። ሓደ ካብ ብኽብረት ዝጥቀሱ ሰባት እዩ። ርእይትኡ ብኽብሪ ጠመተቶ። የቐንየለይ። ኣማ ፍሽኽ በለት። እዛ ዓይነት ርእይቶ ካባኻ ብምርካበይ ናይ ብሓቂ ደስ ኢሉኒ። ምስጋና ኣየድልየንን እዩ። ዛጊት ክሳብ ሕጂ ኣብ ስራሕ ካብ ዘጋጠማኒ እታ ዝበለጸት ሞዴል ኢኺ። ብዘይ ምግናን ማዕረ ተን ከዋኽብቲ ዓለም ለኻውያን ሞዴላት ኢኺ። ዳንኤሎ ናይ ኣገንዕ ምልክት ኣርኣያ። ውጽኢት ዝመጽእ ረቡዕ ክንገር እዩ። ብሃንቀውታ ክጽበዮ እየ። ከም ግምተይ እዚ ኣጋጣሚ ዓበይቲ ዕድላት ክፈጥረልኪ እዩ። እዚ ካብ ቁጽጽረይ ወጻኢ እዩ። ኣማ ዓቲባ ተዛረበት። እቲ ክገብሮ ዝኽእል ኩሉ እቲ ዝኽእሎ ምግባር እዩ። ኣማ ኣብዚ ኢንዳስትሪ ሕጽረት ናይ ጻዕራማት ሰባት ከም ዘየለ ትፈልጥ እያ። ስለዚ ብዙሓት ሰባት ተውህቦን ክእለትን ኣለዎም። እንተኾነ ዝበዝሑ ካብኦም ነዊሕ ኣይጓዓዙን እዮም። ኣብዚ ቅልስ ዕድል እውን ዓቢ ግደ እዩ ዝጻወት። ኣምበር ናብቲ መቐየሪ ክፍሊ ምስ ተመለሰት፣ ነጢራ ኣብ ሕቑፊ ናታን ተጠምጠመት። ብሓጎስ እናተፈንጨሐት፣ እቲ ፎቶግራፈርን መሳርሕቱን ከመይ ገይሮም ብተደጋጋሚ የጣቕዑላ ነይሮም ኣውረየትሉ። ናታን ነቲ ወረ ከም ዘለዎ ተቐቢሉ፣ ብዓውታ ደስ ኢልዎ መሊሱ ኣጥቢቑ ሓቖፋ። ኣብ ተመሳሳሊ ግዜ፣ ኣማ ማዕጾ ከፊታ ምስ ኣተወት፣ እተን ናይ ቅድን ስነ ጽባቐን ሰራሕተኛታት ብዓቢ ፍሽኽታ ተቐበላኣ። "ንስኺ ክሳብ ሕጂ ካብ ዝረኣኽወን ሞዴላት እታ ዝበለጸት ኢኺ።" እታ ናይ ቅዲ ክዳን ብቋንቋ ስፓኒሽ ወደሰታ። ኣምበር ቋንቋ ስፓኒሽ ንፈውሲ ማሕላ እውን ሓንቲ ቃል ከም ዘይትርዳእ ትፈልጥ እያ። እታ ናይ ቅዲ ናታን እውን ካብ ኣምበር ከም ዘይሓይሽ ይግምታ። እንተኾነ ካብ ኣምበር ቁሩብ ይሓይሽ እዩ። ስለ ዝኾነ ኣማ ትውደስ ከም ዘላ ኣይሰሓቶን። እታ ናይ ቅዲ ክዳን ናብ ኣምበር ብጎቦ ዓይና ሰሪቓ ድሕሪ ምጥማታ፣ "ከመይ ኢላ እያ መሳርሕትኺ ኮይና ምእማን እዩ ጸጊሙኒ ዘሎ። ንነብሳ ሞዴል ኢላ ክትጽዋዕ የብላን። ክእለት ዝበሃል የብላን። ንነብሳ ልዕሊ ዓቐን እያ ተተዓባብያ።" ትሑት ሰሓቕ ሓዊሳ፣ "ወላ እውን እቲ ዘጣቕዖ ዝነበርናዩ እኮ ንዓኣ ዝመስላ ነይሩ። ገለ ሽግር ከይሃለዋ ኣይክትተርፍን እያ።" እታ ናይ ቅዲ ክዳን ምስ ወጸት፣ "ኣምበር፣ ርግጸኛ ዲኺ እቲ ፎቶግራፈር ንዓኺ የጣቕዐልኪ ነይሩ?" "ናታን፣ ኣይኣመንካንን? ኬድካ ክተረጋግጽ ትኽእል ኢኻ። ምስሊ ቀዳማይ ገጽ መጽሔት ሰክሪት ናተይ ክኸውን እዩ።" ናታን ንኣማ ንኻልኢታት ቀው ኢሉ ጠመታ። ቃላት ናይታ ናይ ቅዲ ክዳን ኣብ ርእሱ ካብ ምምልላስ ክገትኦ ኣይከኣለን። ወላ እኮ ሕርኽርኽ ይበሎ፣ እቲ ስእሊ ካብ ተሰኣለ፣ ዘጋጠመ እንተ ኣጋጠመ፣ ክገብሮ ዝኽእል ከም ዘየለ ይፈልጥ እዩ። ብውሑዱ ግን፣ ኣብ ሓንቲ ካብ ኣህጉራውያን መጽሔት ዝኾነት ሰክሪት፣ ምስሊ ኣምበር ክህሉ ብምዃኑ፣ ኣብቲ ናይ ብሉጻት 10 ሽልማት ክሕግዛ ይኽእል እዩ። ናታን ንነብሱ ኣጸናንዐ። ሊዛ ናብቲ ክፍሊ ኣትያ፣ "ዳንኤሎ ንኣምበር እንታይ ከም ዝበለ ክትፈልጢ ትደልዪ?" ብሓጎስ ፍንጭሕ ኢላ ማዕጾ ክትከፍትን ዘረባ ክትጅምርን ሓደ ኮነት። እቲ ቤና ስእሊ እናሰኣላ ከሎ፣ ዝኣዘዘ ዘይኣዘዛ እታ ካሜራ ከይትሃድም ግድያ ፈሪሓስ፣ ኣድህቦኣ ምስ ካሜራ ጥራሕ እዩ ነይሩ እዩ እኮ ኢልዋ። ኣምበር ካብ ሕቑፊ ናታን ወጺኣ፣ ከም ህቦብላ ኣእዳዋ ሓፍ ኣቢላ ንኽትሃርማ ናብ ሊዛ ከደት። እንተኾነ፣ ኣማ ቅልጡፍ ግብረ መልሲ ብምርኣይ፣ ኣእዳው ኣምበር ሓዘተን። "እንታይ ትገብሪ ኣለኺ? እስከ መዓንጣ እንተለዋ፣ ነቲ ዝበለቶ ሕጂ ትድገሞ?" ኣምበር ኣእዳዋ ካብ ኢድ ኣማ ስሒባ እናውጸአት ፈከረት። "ኣማ፣ ኣብ መድረኽ ተሓጋጋዚተይ ኮይንኪ ብምቕራብኪ ሕጉስቲ ዘይምዃንኪ ይርድኣኒ እዩ። እንተኾነ ጸሊም ጌርኪ ስለ ዝነበርኪ ምርጫ ኣይነበረክን። ምኽንያቱ ንስኺ ነቲ ጻዕዳ ክዳን ስለ ዝሰረቅክዮ።" ሊዛ ካብቲ ዝነበረቶ ንኣማ ንኽትከላኸለላ ናብ ቅድሚኣ ወጸት። "ኣምበር፣ ግዜ ልዕሊ እዚ ምሳኺ ከጥፍኦ ኣይደልን እየ። እቲ ፎቶግራፈር ምስ መሳርሕቱ መሲጥክዮም ዲኺ ወላ ተስፋ ኣቑሪጽክዮም ዝግድሰኒ ኣይኮነን። ዝመጽእ ረቡዕ እቲ ውጽኢት ምስ ወጸ ርእይቶ ህዝቢ እንታይ ይመስል ክንሪኦ ኢና።" "ጸገም የለን። እቲ ውጽኢት ምስ ወጸ እታ ሓቀኛ ሞዴሊስት መን ምዃና ክትፈልጢ ኢኺ።" ኣምበር ብሕርቃን እናተዛረበት ነቲ ናይ ስነ ጽባቐ ንብረት ሒዙ ዝነበረ ጠረጴዛ ኣእዳዋ ሰዲዳ ምስ ሃረመቶ ናብ መሬት ወደቐ። ጠራሙዝ ተሰባበረ። ገለ ካብቲ ስብርባር ንእግሪ ኣማ ሃረማ። ብቐጥታ ካብ እግራ ደም ተራእየ። ሊዛ ብሕርቃን ተፈንጀረት። "ኣምበር ጽልልቲ ዲኺ? ንእግሪ ኣማ ሃሲኽያ። ዋጋ እግሪ ክንደይ ምዃኑ ትፈልጢ ዲኺ? ሕጂ ይቕሬታ እንተዘይሓቲትኪ ኣይክትወጽያን ኢኺ።" "ይቕሬታ?" መስሓቕ ሸረፋት ከም ዝተዛረበት ኣምበር ንሊዛ ጠመተታ። "ዋ! ኣውሪዱለይ። ትሓልሚ ኣለኺ በጃኺ ኢለኪ።" ሊዛ። ነታ ንኽትምልስ ኣፋ ዝኸፈተት ሊዛ ኣማ ደው ኣበለታ። "ይቕሬታ ናይ ኣምበር ኣየድልየናን እዩ። ነቶም ናይ ድሕነት ካምፓኒ ደውሎም። መጺኦም ብዓይኖም የረጋግጹ። ነዚ ጉዳይ ብሸለል ኣይክሓልፍዎን እዮም። ነዚ ሓደጋ ዘውረደለይ ሰብ ባዕሎም ክተሓሓዝዎ እዮም። ስለዚ ዘድክም ምኽንያት የብልናን።" ገጽ ናታን ተጸወገ። "ብዛዕባ ምንታይ ኢኺ ትዛረቢ ዘለኺ?" "ብዛዕባ እግረይ። ንእግረይ ድሕንነት ኣትየሉ ኣለኹ። ብጣዕሚ እዩ ከማን ክቡር። ይቕሬታ እንተዘይሓቲታትኒ፣ ንዓኣ እምበር ንዓይ ጸገም የብሉን። እዚ ጉዳይ ነቶም ካምፓኒ ክገድፈሎም እየ።" "ኣማ፣ ማዕረ ክንድኡ ተንኮለኛ ትመስልኒ ነበርክን።" ናታን ተቖጥዐ። "ኮነ ኢላ ንዘይገበረቶ ከመይ ኢልኪ ከምኡ ትብሊ?" ኮነ ኢላ ኣይኮነትን ክብል ምስ ሰማዓቶ ናይ መመላኽዒ መትሓዚ ጥርሙዝ ኣልዒላ ኣብ ቅድሚ ኣምበር ሸዋሕ ኣበለቶ። ብቐጥታ ንእሽቶ ንጣር እቲ ጥርሙዝ ንእግሪ ኣምበር ሃረሞን ንእሽቶ ደም ኣድመያን። ጽቡቕ ኣለኻ። እዚ እውን በጋጣሚ ካብ ኢደይ ሸተት ብምባል ዘጋጠመ እዩ። ኮነ ኢለ ኣይኮንኩን። ኣምበር ብስንባዴ ንእግራ እናረኣየት ኣብ ዝነበረቶ ደረቐት። ጸኒሓ ተንኮል ሓዘል ክምስታ ኣብ ገጻ ተገተረ። ነትሕዝ ዶ? ዝመጽእ ረቡዕ ውጽኢት ናብ ህዝቢ ክዝርጋሕ እዩ። ርግጸኛ እየ ተዓዘብቲ ብኣይ ዓበድበድ ከም ዝብሉ። እንድሕር ደኣ ብኣይ ተመሲጦም ዓበድበድ ኢሎም፣ ጠቕሊልኪ ከም ናይ ኢንዱስትሪ ሞዴል ንዘለኣለም ትእለይ ዶ? ኣማ ንእሽቶ ክምስ ኢላ መለሰትላ። ንነብስኺ መን ዲኺ ትሓስብያ? ኣነስ ብሰንክኺ ካብ ኢንዱስትሪ ሞዴል ክእለ? ዋው! ንነብስኺ ብጣዕሚ ኢኺ ኣጋኒንኪ ትርእያ። ኣማ ንሊዛ መሪሓታ ነቲ ክፍሊ ገዲፋቶ ወጸት። ልክዕ ማዕጾ ብድሕሪኤን ምስ ዓጸውኦ፣ ኣምበር ብቁጥዐ ክትውጭጭ ሰማዓኣ። ወይ! ይቕሬታ ኣማ፣ እዚ ጉዳይ እዚ ኣንፈቱ ትሒዝዮ። ርእይቶ ናይቲ ፎቶግራፈር ክደግሞ ኣይነበረንን። ሊዛ ተዛረበት። ወላ እውን ቃላት ዳንኤሎ እንተዘይደግምዮ፣ ኣምበር መናገሪ ዝኾና መገዲ ሃሰው ካብ ምባል ኣይመዕረፈትን። ጥራሕ ንዝመጽእ ረቡዕ ንጸበ። እቲ ውጽኢት ዳኣ ብኣጉ እንዲ ተረዲእኒ ዘሎ? ሊዛ ተነበየት። ኣማ ካብ ህንጻ መጽሔት ሰክሪት እናወጸት ኣብ ቦታ ፓርኪንግ ንሚያ ኣብ ውሽጢ መኪናኣ ኮፍ ኢላ ረኣየታ። ሚያ ፔትሮ መኪናኣ ድሕሪ ምትሓት ንኣማ ካብ ላዕሊ ክሳብ ታሕቲ ብጽልኢ ጠመተታ። ቁሩብ ጥራሕ ተጸበይ። ኣብታ መጽሔት ሰክሪት ዓወት ኣምበር ዘቃልሑላ መዓልቲ ንዘለኣለም ካብዚ ኢንዳስትሪ ክትስወሪ ኢኺ። ኣብ ልዕሊ ኣምበር ዓቢ እምነት ዘለኪ ኢኺ ትመስሊ። ኣማ ረጊኣ መለሰትላ። ምናልባት ብቁጽሪ ማዕረ ዝተዓወተቶ ዓወታት የብላን ይኸውን እዩ። እንተኾነ ኣህጉራዊ ተመክሮ ስለ ዘለዋ ዝያዳ ኣብ ብሉጻት 10 ሞዴላት ንኽትሕረ ዝዓበየ ተኽእሎ ኣለዋ። በቲ ካልእ ንስኺ ክብርኺ ዝተቐንጠጠት ሰብ ኢኺ። ምሕረት ብዘይህቡ ቃላት ተዛረበት። ከምኡ ድዩ ዝኸውን ዘሎ? ኣማ ንዝስዕቡ ቃላታ ትሓስብ ዘላ እንክትመስል ንኻልኢታት ኣጽቀጠት። ምናልባት እኮ ሓቂ ክትኮን ትኽእሊ ኢኺ። እንተኾነ ካብ ውጽኢት ምጽባይ ዝሓልፍ ኣማራጺ ዘለና ኣይመስለንን። ሚያ ናይ ምልካ ሓይሊ መመሊሱ ይግንፍል ነበረ። እንተኾነ ግብረ መልሲ ኣማ ንድሌታታ ዘራጉዱ ክኾኑ ኣይከኣሉን። ኣፍጢጣ ጠመተታ። ስምዒታታ ንኽጭፍልቓ መመሊሶም ደፋፍእዋ። ኣማ ካብ ቁጽጽራ ወጻኢ ብምዃና ሓረቐት። ክትቆጻጸራ ትኽእል ብዘይምህላዋ ፍርሒ ክስዕርራ ጀመረ። ክትቆጻጸራ እንተዘይክኢላ ዘይትግምታ ሓደገኛ ሰብ ክትኮን እያ። ንሓደ ሰብ ጠቕሊላ ከም ዘይትስእ ጌራ ምስ ደቆሰቶ እያ ሩፍ ትብል። ሚያ ሃንደበት ካብቲ ደው ኢላትሉ ዝነበረት ፓርኪን ጎማ ማኪና ሕጺጽ እናስምዐ ትኪ ጋቢዛተን ተመርቀፈት። ኣማ፣ እዛ ሰብ ገለ ማናት ኢለ ከይሃልዋ ኣይክተርፍን እያ። ሊዛ ብሸቐልቀል ተዛረበት። እንተተኻኢሉ ካብ ከባቢኣ እንተረሓቕና እዩ ተመራጺ። ጨፍሊቓ ክተዳቐቐና ኣይጸለእትን ጸኒሓ። ኣማ መለሰትላን ቀጸለትን። ብሰንኪ ናታን ከም ጸልኣኒ ርዱእ እዩ። ኣብ ርእሲኡ ነቲ ታህዲዳት ዘይደሃለሉ ብምዃነይ ጽልኢ ተራቢሑ ኣሎ። ምናልባት ኣብ ዘሎ ህልኽና እንተዘይተዓዊተ፣ በቲ ዘለዎ ሓይሊ ናይዚ ኢንዳስትሪ መጻኢ ከይትጸልዎ የሰክፍ እዩ። ፈጺሙ ዘይከውን እዩ። እቲ ፎቶግራፈርን ጉጅልኡን ዝበልዎ ሰሚዕኺ ኢኺ። ብልጽቲ ኢኺ ኔርኪ። ብዘይ ብኡ ኤሪክ ከም ዘለካ ኣይትረስዒ። ኤሪክ ምስ ተላዕለ፣ ድሕሪ ስእሊ ምውዳኣ መጺኡ ንኽወስዳ ከም ዝተረዳድኡ ዘከረት። ካብ ናይ ኢዳ ቦርሳ ሞባይል ኣውጺኣ ደወለትሉ። ኤሪክ እናሰሓቐ ንድሕሪት ክትጥምት ሓበራ። ልክዕ ብድሕሪኤን ሊንኮን ዝዓይነታ መኪና ኣብ ትሕቲ ገረብ ክትጽበየን ረኣየኣ። ኤሪክ ኢዱ ኣብ ትሕቲ ኣፍልቡ ኣጣሚርዎን ብህድኣት ኣብ መኪንኡ ተጸጊዑ ነበረ። እቲ ለቢስዎ ዝነበረ ንኣካላቱ ሰጥ ኣቢሉ ዝሓዘ ፎኪስ ባድላ ዝዓይነቱ ክዳን ንጭዋዳታቱ መስትያት ነበሩ። እቲ ምፍትሑ ስኢኑ ዝነበረ ገጹ ንኣማ ምስ ረኣየ ወላ እኳ ፍሽኽ ኣይበል ፍኹስ በሎ። ኣማ ከም ወትሩ ነታ ኣብ የማነይቲ እዝኑ ዝነበረት ጥረ ጠመተታ። ንመልክዑ መሊሳ ድምቀት ስለ ትውስኸሉ ኣዝያ እያ ትፈትዋ። ዘይተሓሰበ ኣዒንታ ሰለምለም ክብላ ጀመራ። እዚ ምእማኑ ዘጸግም ሰብኣይ በዓል ቤታ እዩ። ካብታ ዝተመርዐውላ ዕለት ኣትሒዙ ዝኽእሎ ዘበለ እናሓገዛ ሕልምታታ ንኽሰምረላ ምስ ጸዓረ እዩ። እዚ ኩሉ እናረኣየት ኣቓልቦኣ በቲ ዝወደቐ ኮኾብ ስለ ዝተሰረቐ ክሳብ ጸሓያ ትዓርብ ድያ ክትጽበ ዘለዋ ኣተሓሳስባ። ደሓን ዲኺ? ነቲ ናብ መቓብር ዝተቐየረ ዝመሰለ ገጻ ኣስተውዒሉሉ ሓተታ። ኣማ ብዘይ ቃላት ርእሳ ነቕነቐት። የፍቅረካ እየ ዝብሉ ቃላት ካብ ጎረሮኣ ክሓልፉ ኣይከኣሉን። ብሰንኪ ጽዑቕ ስራሕ ደኺምኪ ዲኺ? ኤሪክ ካብ ላዕሊ ክሳብ ታሕቲ ንኸረጋግጽ ጠመታ። ነቲ ኣብ እግራ ዝነበረ ህራም ረኣዮ። ብሕርቃን ጭዋዳታቱ ተጋታተሩ። እንታይ ኮንኪ? ሊዛ ክትገልጸሉ ኣብ ዝተበገሰትሉ ኣማ ቆረጸታ። ኤሪክ፣ ገዛ ንኺድ እሞ ክነግረካ ዝደለኹ ጉዳይ ኣለኒ። ኤሪክ ገለ ነገር ከም ዘጋጠመ ተረዲእዎ፣ ወላ እኮ ንሊዛ ይጠምታ፣ ክሳብ ኣማ ትነግሮ ክጽበ ወሰነ። ክሳብ ገዛ ዝበጽሑ ኣማ ዝኾነ ቃል ኣይተዛረበትን። ገዛ ምስ በጽሑ፣ ኤሪክ ናብ መደቀሲ ክፍሎም ወሲዱ ናውቲ ቀዳማይ ረድኤት ቀራረበ። ኣብ ቅድሚኣ ተንበርኪኹ ንቑስላ ኣጽረየላን ጸረ ባክተርያ ለኸያን። ወላ እኮ ስጋዊ ቃንዛ ንኸይገብረላ ቀስ ገይሩ ይተናኽፋ፣ ኣብ ውሽጢ ኣማ ግን ካልእ ቃንዛ ዓኾኸ። ልዕሊ እዚ ንውሽጣዊ ስምዒታ ዝጸውር ዓቕሊ ኣይነበራን። ኣእዳዋ ከኣ ሰደደትሉ። ቅድሚ ናይ መጽሔት ስእሊ ይኹን ብሓፈሻ ቅድሚ ሕጂ ከምዚ ኢላ ዓቕላ ውትፍ ውትፍ ኢልዋ ኣይፈልጥን እዩ። ቃላታ እናተቖራረጹን እናንቀጥቀጡን፣ ኤሪክ፣ ክርእየካ ከለኹ ማዕረ ክንደይ ብኣኻ ከም ዝድነቕ ክነግረካ ይደሊ። ናታን ምእንታኣ እምበር ኢሉ ካባይ ምስ ተፈለየ ምንባር ዝኽእሎ ኮይኑ ኣይተሰማዓንን ነይሩ። እንተኾነ እቲ ጽቡቕ ነገር ጠቕሊሉ ፍቕሩ ካብ ልበይ ጸኒቱ። እቲ ፈጢሩለይ ዝነበረ ቃንዛ ጠቕሊሉ ጠፊኡ። ምሳኻ ክህሉ ጥራሕ እየ ዝደሊ። ኣብ ሓጺር ግዜ ኣብ ፍቕሪ ክወድቕ እየ ዝብል እምነት ጠቕሊሉ ኣይነበረንን። ስለ ዝኾነ ነቶም ኣብ ውሽጠይ ዝተፈጥሩ ስምዒታት ክኽሕዶም ፈቲነ። ንውሽጠይ ክንዮ እዚ ክኽሕዶ ግን ኣይደልን እየ። ኣማ ቀላጽማ ቀስ ጌራ ዘርግሓቶምን ናብተን ዕንቁ ዝመስላ ኣዒንቲ ኤሪክ ጠመተት። የፍቅረካ እየ። ወናኒት ኩሉ ነገርካ ክኸውን እየ ዝደሊ። ኩሉ ነገረይ ከኣ ናይ ሓላልካ እዩ። በቃ ናይ በይንኻ። ነዞም ቃላት ዝሰምዐ ኤሪክ ብኣእዳዉ ንገጻ ሒዙ ናብ ኣዒንታ ጠመተ። ቃላታ ኣብ ርእሱ መቓልሕ እናገበሩ ኣብ ስምዒት ተዋሒጡ ቃል ኣተወላ። የፍቅረኪ እየ። ወናኒ ኩሉ ነገርኪ ክኸውን እየ ዝደሊ። ኩሉ ነገረይ ናይ ሓላልኪ እዩ፣ ናይ በይንኺ። ካብ ተንበርኪኽዎ ዝነበረ ተሲኡ ንኣማ ናብ ዓራት ተሰከማ። ኣካሎም ብስምዒት ይስነፍ፣ ሓይሊ ምስዕዓሞም ይዕምር። ኣብ ውሽጢ ኣማ ተኣጒዱ ዝነበረ ስምዒት ተቓጸለ። ኣብዚ ግዜ ብዛዕባ ናይ ሞዴል መጻኢኣ፣ ቅርሕንቲ ኣምበር ኮነ ምስሊ ቀዳማይ ገጽ መጽሔት ሰክሪት ዝሓስብ ርእሲ ኣይነበራን። ፈኸራ ሚያ ኸኣ እሞ ኣበይ ኢላቶ እያ? ኣብዚ ግዜ ዝነበረ ባህጋ ብስጋ ኾነ ብመንፈስ ምስ ኤሪክ ምህላው እዩ። ጸሓይ ናብ ዓራቶም ብዝለኣኸቶ ጩራ ምሉእ ብምሉእ ከም ዝጠማመቱ ገበረቶም። ኤሪክ ንመልክዕ ሰበይቱ ከድንቕ ንኻልኢታት ፈዚዙ ጠመታ። ነቲ ዘብለጭልጭ ዝነበረ ቆርበታ ካብ ግንባራ ጀሚሩ ንታሕቲ ተኺሉ እናተሓተ ንጨናኣ እናስተማቐረ ደጋጊሙ ክስዕማ ጀመረ። ወላ እኳ ኣማ ኣብ ጥርዚ ስምዒት እምበር ነቲ ናይታ ዝተመርዐውላ መዓልቲ ቃንዛ ክትርስዖ ኣይከኣለትን። እንተኾነ ብሰንኪ ፍርሒ ሕጂ ምስ ተቋርጾ ደጊማ ኣብ ሙሉእ ህይወታ ተስተማቕሮ ኮይኑ ኣይተሰምዓን። እቲ ጽቡቕ ስዕመት ኤሪክ ብተኣምር መመሊሱ ኣብ ስምዒት የእትዋ ብምንባሩ ንፍቕሩ ኢዳ ሂባ ንፍርሓ ስዒራ ሕቖኣ ኣጠዓዒማ ምስኡ ክትሕምብስ ጀመረት። እንታይ ትገብር ኣላ ከይተረድኣ ኣብ መንጎኦም ዝኾነ ክፍተት ንኸይትገድፍ እውን ቀስ ጌራ መንኩብ ኤሪክ ነኸሰቶ። ኤሪክ ድሌታቱ እናበረኸ ምስ ከደ ኣንቀጥቀጠን ኣዒንቱ ዓመቶን። ምስ ሕሱም ድሌቱ ሕሹኽ በላ። ኣብ ዝስዕባ መዓልታት ዝኾነ መደብ የብልክን ሓቀይ? ዘለኒ ይመስለንን። ኣተንፈሰት። ንኣሽለ ክሓታየ። ዝኾነ መደብ ንኸይትሕዘልኪ ንገርያ። ብብርኩ ተሓጊዙ ካብ ዝነበሮ ቁሩብ ሓፍ ኢሉ ናብ ኣዒንታ እናጠመተ፣ ምኽንያቱ እዘን ዝስዕባ ሰለስተ መዓልታት ካብ ዓራት ዘውርደኪ ይመስለኒ። ኣማ ዝሑል ዝተቖራረጸ ሰሓቕ ሰሓቐት። ስራሕካ ኸ? ኣብዚ ግዜ እታ ዝያዳ ስራሐይ ተገድሰኒ ንስኺ ኢኺ። ደጊሙ ከናፍሩ ኣብ ልዕሊ ከናፍር ኣማ ኣዕለቦም። ኣማ ኣካላታ ከም ሓዊ እናተቓጸለ ንኤሪክ እዝኑ ሰዓመቶ። ሃለዋታ ተጥፍእ ዘላ ኮይኑ እውን ተሰምዓ። ናብ እዝኑ ተጸጊዓ ሕሹኽ በለቶ። "እንዴኻ ትጥዕም ክጥዕመካ ደልየ ኣለኹ።" ልቡ ህርመት እናወሰኸት ናብቲ መከላኸሊ ዝቕመጠሉ ቦታ ኸደ። መታን ብሰንኪ ሕርስን ጥንስን ካብ ሕልማ ንኸየሰናኽላ መከላኸሊ ክገብር እዩ ወሲኑ። ነዚ ዝረኣየት ኣማ ብውሽጣ ኣዕዘምዘመት። "ንምንታይ ኣብ መደቀሲ ክፍሉ መከላኸሊ ኣለዎ?" ኤሪክ ምስ ተመልሰ ቀው ኢሉ ንኣዒንታ ጠመቶም። ተግባሩ ኣብ ጥርጣረ ከም ዘእተዋ ተረድኦ። ኣነን ንስኽን ሰብኣይን ሰበይትን ኢና፣ ተዛረበ። ንኹሉ ግዜ ድሉው እየ። ብወገንኪ እንተዘይኮይኑ ንኻልእ ዝቐረብክዎ ወይ ተረፍ ናይ ካልኦት ኣይኮነን። ምስ ካልኦት ኣይፈጸምኩን። ንዓኺ እየ ዝጽበ ነይረ። ተመኩረይ እታ ኣብ መዓልቲ መርዓና ዝነበረ ፍርቂ ጉዕዞና እያ። ነዚ ቃላት ዝሰምዐት ኣማ ኣዒንታ ጭልምልም እናበለት ንኣካላቱ ናብ ልዕሊኣ ስሒባ ኣዕሚቓ መጥመጠቶ። ቁሩብ ቃንዛ ክገብረልኪ እዩ። ስምዒቱ ክቆጻጸር እናተቓለሰ ተዛረበ። ናብ ገጹ እናጠመተት ርእሳ ነቕነቐት። እቲ ቃንዛ ቅድሚ ሕጂ ኣስተማቒረዮ እየ። ድልውነታ ንምርግጋጽ ሓንቲ ኢዱ ብትሕቲ ክሳዳ ኣሕለፎ። ምዕጉርታ እናሰዓመ ኣብ መወዳእታስ ወሰነ። መንፈሶም ሓደ ኮነ። ኣብ መጀመርታኣ ኣብ ሙሉእ ህይወታ ዘይትርስዖ ሓጎስ ክፈጥረላ ባህገ። ኣይጸንሐን። ሙሉእ ኣካላቱ በብእንቺ ኣብ ውሽጢ እቲ ማሙቕ ኣካላታ ዝማሙቕ ኮይኑ ተሰምዖ። በዛ ናይ ዛላህመት ተመክሮኦም ብመንፈስ ሓደ ምዃኑ ማዕረ ክንደይቲ ዝጠዓመ፣ ዝመቀረ፣ ዝመችአ ምዃኑ ኣስተማቐርዎ። ካብዛ ሰዓት ብዘይ ዝኾነ ሕቶ ነናሓላልና ኢና። ኤሪክ ብውሽጡ ንርክቦም ወጊዐ ኣልበሶ። ብመስኮት ምስ ተማዕዱ እታ ዝነበረት ወርሒ ኣብ ልዕሊ ገረብ ኮፍ ኢላ ዝነበረት እያ ትመስል። ኣብ ውሽጢ ቤቶም ኤሪክን ኣማን ኣብ ሕድሕድ ቀላጽሞም ተተራኢሶም ይረኣዩ። ህርመት ልብታቶም ካብ ምግላብ ዘቋርጽ ኣይመስልን። ገጾም በቲ ሒዞሞ ዝነበሩ ንጥፈት ብቕብኣት ወላህላህ ዝበለ መሰለ። ድሕሪ ምስ ሙሉእ ጸዓቱ ምቅላሳ ኣዒንታ ብኽቱር ድኻም ቋሕ ዘብል ሓይሎም ተጸንቀቖም። የእምሮኣ ካብ ኣገልግሎት ኣዕረፈ። ነቲ ኣብ ኣካላት ዝነበረ ረሃጽ ሓደ ሰብ ክውልውለላ ተረድኣ። ጽሩይ ብጃማ ቀይሩ ደስ ዘብል ስዕመት ኣብ ግንባራ ስዒሙ ንኽድቅስ ኣመዓራርያ። በዚ ሎሚ ዝፈጸምዎ ጣዕሳ ዝበሃል የብላን። ምኽንያቱ ይግብኦ እዩ። መርዓውቲ ጎኒ ንጎኒ ተመዓራርዮም ኣብ ምድቃሶም ኤሪክ ናይ መወዳእታ ኣጥቢቑ ሓቖፋን ሰዓማን። ብሩኽ ለይቲ ሚሲስ ሮበርት። ኣማ ኣብ ዝሰዓበት ንግሆ ኣብ ቅልጽም ኤሪክ ተተርኢሳ ከላ ተበራበረት። ነቲ ብጽሒታ ዝኾነ ሰብኣያ ናብ ገጹ እናጠመተት ፍሽኽ በለት። ካብ ሕጂ ንደሓር ኢንዳስትሪ ኢንተርቴይንመንት ክንዲ ዝተሓላለኸ ይተሓላለኽ፣ ክንዲ ዝኸበደ ይኽበድ፣ ናተይ ኢላ ትጽግዖ ሰብ ኣለዋ። እምነት ልባ ምሉእ ኮነ። ዘይተሓሰበ ሓጎሶም ከም ትምኒት ኤሪክ ንሰለስተ መዓልቲ ክቕጽል ኣይከኣለን። ብንግሆ ኣሽሊ ማዕጾ ክፍሎም ኳሕኩሐቶ። ሊንዳ እያ። ንኹሎም ኣባላት ግሎባል ምስ ኣባላት ሰክሪት ሓቢሮም ንኽምስሑ ዓዲማቶም። ብዘይ ኣማ ዘይእንገድ ምሳሕ ውጽኢት ስራሕ ንኽዝርጋሕ ሓደ መዓልቲ ጥራሕ ተሪፍዎ ነይሩ። ኣማ ኣብ ስራሓ ዕትብቲ ብምንባራ ንዕድመ ሊንዳ ነጺጋ ትዕቢተኛ መሲላ ክትረአ ኣይደለየትን። እንተኾነ ተንኮል ኣምበርን ናታንን ስለ ዘይትፈልጥ እያ እዛ ሓሳብ ቅድሚ ኩነት ኣብ ርእሳ መጺዋ። ኣማን ሊዛን ኣሽልን ልክዕ ኣብ ሰዓተን ኣብቲ ናይ ምሳሕ ዕድመ ዝተዓደምሉ ሬስቶራንት በጽሓ። ኣምበርን ናታንን ኩሉ ሰብ ከም ዝመጸ ምስ ኣረጋገጹ ክሕጸዩ ምዃኖም ንኸበስሩ ካብ ኮፍ ኢሎሞ ዝነበሩ ተስኡ። ናታን እቲ ዜና እናበሰረ ምልኩዕን ነዊሕን ነበረ። ከምኡውን ኣምበር ኣብ ጎኑ ሕጉስትን ጽብቕትን ተባሃጊትን ነበረት። ኣጻብዕቶም ሓድሕድ ተሓላሊኹ ፍጹማት መጻምድቲ መሰሉ። ብዘይካ ኣባላት ግሎባልን ሊንዳን ካልኦት ላዕለዎት ሓለፍቲ ናይ ሰክሪት እውን ኣብቲ ናይ ምሳሕ መደብ ነይሮም እዮም። ምስ ሕጹያት ኣማ እንታይ ዓይነት ዝምድና ኣለዋ ዝፈልጥዎ የብሎምን። ኩሎም ከምቲ ግቡእ ሓፊሎማ ጠቕዕሎም። ኣማ ሊዛ ኣሽሊ ጥራሕን ካብ ኮፍ መበሊአን ዘይተስኣ። ኣማ እንቋ ሓጎሰኩም ዳ ኣይትብልዮም እንዲኺ? ነቲ ዝተሰብረ ልቢ ኣማ ጎዲኣ ንኽትሕጎስ ሚያ ቀስቀሰታ። ብደጊኣ ክንዲ ዝተዋስአት ትዋሳእ። ሚያ ብውሽጣ ቀጸለት። ብውሽጣ ግድን ሓዚናን ተቐንዝያን ሓሪራን ኣላ። ኣማ ብዘይ ዝኾነ ቃል ተኺላ ጠመተታ። ካባኽስ እንታይ ክኽጽበይ ሓሲባ ጓለይ? ድሕሪ መልሲ ምስኣና ሚያ ቀጸለት። በዚ ንርእስኺ ጥራሕ ዝሓስብ ርእስኺ ንኻልኦት እንቋ ሓጎሰኩም ክትብሊ ኸጸግመኪ እዩ። ወላ እኮ ሕጽይቲ ናታ ንበሪ፣ እዚ ግን ሕሉፍ እዩ። ኣብዚ ኢንዳስትሪ ክሳብ ዘለኻ ሓደ መዓልቲ ኩሉ ዘለኪ ክወሰደልኪ ከም ዝኽእል ኣሚንኪ ድልውቲ ክትኮኒ ኣለኪ። ኣማ ተረጋጊኣ። ሕጾም መዓስ እዮም ወግዓዊ ክገብርዎ? ሓተተት። ድሕሪ ውጽኢት ምንጋሩ ሚያ ኣፍ ልባ ነፊሓ መለሰት። ደሓንቱ እቶ ሚያ ኣብዚ ግዜ ኣምበር ኣብ ሜድያታት ሜክሲኮ ዓብዪ ኣተኩሮ እያ ረኺባ ዘላ። ተወሳኺ እቲ ውጽኢቱ ዘይተፈለጠ ናይ መጽሔት ሰክሪት ስእሊ ኣብ ኢንተርነት ዓብዪ መካትዒ ጉዳይ ኮይኑ ዘሎ። ወላ እኳ ኣምበር ናይ ወሰን ምዃና ዝውረ ወረታት ኣይጥፋእ፣ ዛንታ ብዛንታ ክትካእ ግን ንቡር እዩ። እዚ ጀሚሩ ዘሎ ምንቅስቓስ ስማ ናብ ንቡር ኣብ ምምላሱ ዝረአ ኣስተዋጽኦ ይገብር ኣሎ። ድሮ ገለ ካምፓኒታት ምስኣ ንኽሰርሓ ንግሎባል ሕቶ ኣቕሪበን ኣለዋ። እዚ ማለት ኣምበር ምስ ብሉጻት 10 ሞዴላት ናይዚ ዓመት ናይ ምርቋሕ ዕድላ ክሰፊሕ እዩ። ስለዚ እዚ ምዕባለታት ካብ ሃለወ መጽሔት ሰክሪት ብስእሊ ኣምበር ዓብዪ ዕዳጋ ክረኽቡ ምዃኖም ርእሰ ተኣማንነት ሚያ ላዕሊ እዩ። ብኹርዓት ንኣማ ጠመተታ። ከምኡ እንተኾይኑ ኣቐዲመ ናይ እንቋ ሓጎሰኩም ዕርቡን ኣሕሊፈ ክጸንሕ። ኣማ ነታ ኣብ ጥቓኣ ዝነበረ ቢኬሪ ሻምፓን ኣልዒላ ንሕጹያት ሓጎሳ ገለጸትሎም። እንተኾነ እዞም ቃላት ኣብ እዝኒ ኣምበር ምስ በጽሑ ብልቢ ኮይኖም ኣይተሰምዕዋን። ኣማ ንኻልእ ክተዋስአሉ፣ ኣነ ናታን እንተሓጺና ክትርኢና ድላይ የብልክን። ብጣዕሚ ኢኺ እኮ ትጸልእኒ። ኣማ ዝሑል ሰሓቕ እናሰሓቐት፣ እንታይ ደኣ ክፈትወክ ተጸቢኺ? ሊንዳ ኣንፈተ ትኽትዕ ሕውስውስ በላ። ሊዛ ናብኣ ተጸጊዓ ንድሕሪት ናብ ርክብ ኣማ ናታንን ኣምበርን ተመሊሳ ናብቲ ዕላል ሓወሰታ። ሊንዳ ብኣግርሞት ንኽልቲአን ኣባራርያ ጠመተተን። ሓቀኔን ብጎረረአን ግተሓናነቓ በለት። ሊንዳ ጨካን ጉዕዞ ናይዚ ኢንዳስትሪ ተለማሚዳቶ እያ። ዝኾነ ሰብ ንዝኾነ ሰብ ኣብ ቅድሚ ብዙሓት ከዋርዶን ክብለጸሉ ንቡር እዩ። እንተኾነ እዚ ትሪኦ ዘላ ፍልይ ዝበለን ኣገራምን እዩ። ኣማ እንታይ ኢላ ከም ትምልስ ንኽትሰምዕ ንኻልኢታት ጠመተታ። እንተኾነ ዘይከም ትጽቢታ ኣይመለሰትን። ሊንዳ ክንዮ ምጥማት ሓሊፋ ግሎባል ባዕሎም ኣለዎ ካብ ምባል ኢዳ ከተእቱ ኣይመረጸትን። ድሕሪ ምሳሕ ኣባላት መጽሔት ሰክሪት ንኣባላት ግሎባል ነቲ ክፍሊ ገዲፎምሎም ነናብ ስርሖም ከዱ። ውፅእ ምስ በሉ ኣምበር ኣመልካቲቶ ኣጻብዕታ ናብ ኣማ እናመልከተትን እናሰሓቐትን ክትዛረብ ጀመረት። ኣብ ውዕላት ክገለ መሰላት ስለ ዝተዋሃብክስ ከም ድላይ ክትኾኑ ድዩ መሲልክ ነይሩ? ሓደ ነገር ክነግረኪ፣ ብዘይ ግሎባል ወላ ሓንቲ ይኮንኩን። ግሎባል ክሕግዙኽን ከዕንቑኽን ይኽእሉ እዮም። ንዓይ ንምውዳቕ ብዙሕ ሸርሕታት ኣሊምኪ ኢኺ፣ ግን ንመርዓ ኢኺ ቀላጢፍክለይ። ናታንን እታ ኮኸብ ዓለም ለኻዊት ሞዴል ናይ ምዃነን ሕልምን ናተይ እዮም። ንስኺ ግን ናብቲ ዝነበርኪ ዕድሚኣ ዝሓለፋ ሞዴል ክትምለሲ ኢኺ። ዳግማይ ዕድል ክትረኽቢልካ ኣይትሕሰብዮ። ኣማ ርእሳ ብናይ ምስማዕ ምልክት እናነቕነቐት፣ "ጽቡቕ ኣለኺ፣ ልዕለይ ኣዝዩ ብሉጽ ተውህቦ ኣለኪ። ድሕሪ ውጽኢት መጽሔት ሰክሪት ዝናኺ ክዓቢ እዩ። ኣነ ብዘይ ዝኾነ ጥራሕ እየ ክተርፍ እየ።" ኣማ ስዕረታ ክትቅበል እያ ዝብል ትጽቢት ኣይነበራን። ኢዳ ክትህብ ምስ ረኣየታ ኣብ ህይወታ ክሳብ ክንድኡ ተሓጒሳ ዘይትፈልጥ ኮይኑ ክሳብ ዝስማዓ ተሓጐሰት። ፍሽኽ እናበለት፣ "ንኹነታትኪ ቀልጢፍኪ ክትርድዮ ብምኽኣልኪ ተሓጒሰ። ኒውዮርክ ምስ ተመለስና ርሕቀትኪ ክሳብ ዝሓለኺ ናታን ንዓኺ ዝኸውን ስራሕ እንተርእዩ ክህበኪ እዩ። እንድሕር ደኣ ልዕለይ ክትወፂ ፈቲንኪ ግን ኣብ ሞያኽን ልዕለይኽን ብእንወስዶ ጨካን ውሳኔ ከይትወቕስና።" "ይኣኽለና እዩ ቤብ፣ ኮፍ ኢልና ንዘራረብ።" ናታን ንኣምበር ብፍቕራዊ ስምዒት እናጠመተ ድሕሪ ምዝራብ ንኣማ ጠመታ። "ኣምበር ዝበለቶ ሰሚዕኺ ኢኺ ሓቀይ?" ውጽኢት ምስ ተነገረ የራኽበና። ኣማ ንኽትብገስ ካብቲ ኮፍ ኢላቶ ዝነበረት ተረጋጊኣ ተስአት። እንተኾነ ኣምበር ደው ኣበለታ። መቸም ከም መንጠር እምኒ እናተጠቀምኩልኪ ክትርእይኒ ከም ዘይወሓጠልኪ ርዱእ እዩ። እንተኾነ ካብ ምውሓጥ ሓሊፍኪ ካልእ ምርጫ ከም ዘይብልኪ ከርእየኪ እየ። ኣማ ንኣምበር ብገዛእ ርእሳ ተኣማሚና ዓው ኢላ ክትዛረብ ምስ ሰምዐት ናይ ንዕቐት ክምስታ ኣርእየታ። ንኽትብገስ ኣንፈታ ናብ ማዕጾ ጌራ ቅድሚ ስጉምቲ ምጅማራ ጉዕዘይ ጸርፍኹም ንኽሰምዕ ብምንባሩ ግዜይ ብኸንቱ ኣባኺነዮ። ትዕግስትኺ ካብ ወዳእኽን ተጸቢኺ ተፍርዮ ክሳብ ዘይብልክን ንኒውዮርክ ሓሊፍኪ ዘይትጸንሕና። ሸፋሽፍቲ ኣዒንቱ ክብስ ኣቢሉ ናታን ተዛረበ። ደስ እናበለኒ እምበር። ስጉምታ ጀመረት። ሊዛን ኣሽልን ካብ ዝነበርኦ ተሲአን ደድሕሪኣ ሰዓባ። ንሕጾም ኣብ ቅድሚያን ኣብ ቅድሚ ካልኦትን ወግዓውነት ስለ ዘልበስዎ ልቢ ኣማ ተጎዲኡ እዩ። ናይቲ ጽፍዒት ስምብራት ኣብ ቆርበታ ንኸይረኣያ ቀልጢፋ ሃዲማ። ኣምበርን ናታንን ንተግባር ኣምበር በብውሽጦም ተንተንዎን ተሓጎሱን። ድሕሪ ናይ ሰክሪት ውጽኢት ምንጋሩ ደጊማ ኣማ ስግኣት ኣይክትኮኖምን እያ። ናታን ኣብ ኢዱ ዓሚኹ ድላዩ ክገብራ እዩ። ኣምበር ካብ ሕጂ ብዛዕባ ኣማ ክትጭነቅ ከም ዘይብላ ተኣማመነት። ናብ ካልኦት ብሉጻት ሞዴላት ከተድህብ ኣለዋ። ደጊማ ሞዴል ኣብ ዘይትኸውን ሰብ ጸዓታ ተጥፍኣሉ ምኽንያት የብላን። ናታንን ኣምበርን ሚያን ድሕሪ ኣማ ምኻዳ ኣብቲ ክፍሊ በይኖም ተረፉ። ሚያ ሕቖኣ ኣብ ኩርሲ እናደገፈት፣ ብዘይ በሰላ ዝኾና መዘከርታ ካብዚ ዓዲ ክትፍኖ የብላን። ገለ መግለጺ ውጽእ። ከምዚ ኣለካ ምሽ? ኣማ ኣብ ሜክሲኮ ድሕሪ ሕማቕ ኣሰዓዕራ ምስዓራ ጭራኣ ደጒላ ሃዲማ ዝዓይነቱ። ሚያ፣ ብዛዕባኡ ኣይትሻቐሊ። እንታይ ከም ዝገብር ተረዲኡኒ ኣሎ። ናታን ቅልጽሙ ናብ ኣምበር እናሰደደ ተዛረበ። ኩሉ እቲ ፍጻሜ ዘስሕቕ እዩ። ኣማ ድሕሪ ምኻዳ ብኸመይ የዕንውዋ እዮም ዝማኸሩ ነይሮም። ዝኾነ ስነ ጥበበኛ ኣብ ብኸምዚኦም ዓይነት ሰባት ትመሓደር ትካል ክህሉ ድላይ ዘለዎ የለን። ኣማ ካብቲ ዝኣተወቶ ሬስቶራንት ምስ ብጾታ ርእሳ ኣቕኒዓ ትወጽእ ነበረት። ኣብ ኣፍ ደገ እቲ ሆቴል ተሓጋጋዚት ሊንዳ ንኣማን ኣሽልን ሊዛን ናብ ቤት ጽሕፈት መጽሔት ሰክሪት ንኽትዕድመን ትጽበየን ጸንሐት። ኣብቲ ቤት ጽሕፈት ሊንዳ ምስ በጽሓ፣ ሊንዳ ገለ ናይ ውዕሊ ወረቓቕቲ ኣውጺኣ ንኣማ ሃበታ። ኣነን ፎቶግራፈርን ናብ ዓበይቲ ናይ ንግዲ ትካላት ገለ ካብቲ ብሉጽ ዝተሳኣልክዮ ስእልታት ሓሪና ሰዲድናሎም ነይርና። ዘረባኣ ቀጸለት። ንስእልኺ ምስ ረኣይዎ ንእለቱ ኣብ ልዕሌኺ ተገዳስነት ኣሕዲሮም ኣለዉ። ኣብ መንጎኦም ሓንቲ ዓባይ ፈረንሳዊት ናይ መመላኽዒ ካምፓኒ ኣላ። ናይ ሰሜን ኣሜሪካ ኣፈኛ ትካሎም ንኽትኮኒ ሓርዮምኺ ኣለዉ። ከም መበገሲ ናይ መጀመርያ ፍርያቶም ኣብ ሰሜን ኣሜሪካ ኣብ መጽሔት ሰክሪት ንኸተላልዩሎም ደልዮም። ትካልኪ እንታይ ዓይነት ኣተሓሕዛ ይሕዙኺ ርኢናዮም ኣለና። ግን ተውህቦኺ ኮንቱ ክባኽን ኣይንደልን ኢና። ንሕጂ ከም ምስጢር ክንሕዞ ኢና። ድሕሪ ናይቲ ስእሊ ውጽኢት ንህዝቢ ግልጺ ምዃኑ ግና እቲ ሓድሽ ውዕል ናብ ህዝቢ ቃልዕ ክንገብሮ ኢና። ኣማ ነቲ ኣብ ኢዳ ዝነበረ ሓበሬታ ረኣየቶ። ISN ዝብል ስም ካምፓኒ ምስ ረኣየት ኣዒንታ ፈጠጡ። ISN ናይ ልዕሊ 100 ዓመት ነውሓት ዕድመ ዘለዎ ሓደ ካብ ብቐዳምነት ዝለዓሉ ዓበይቲ ካምፓኒታት ፈረንሳ እዩ። ቅድሚ ሕጂ ምስ ናይ ኣሜሪካ ዕዳጋታት ዝኾነ ምትእስሳር ኣይነበሮን። ዋው፣ ከመይ ዝበለ ዘሐጉስ ኣጋጣሚ እዩ! ኣማ ብውሽጣ ተዛረበት፣ ንሊንዳ ጠመተታ። ኣብ ልዕለይ ማዕረ ክንድኡ እምነት ኣለኪ? ኣነን ንስኽን ክትገብርዮ ከም ትኽእሊ ብውሽጥና ንኣምን ኢና። ብዛዕባኺ ዝምስጠኒ ነገር ትፈልጢ ዶ? ሊንዳ ፍሽኽ እናበለት ንተመስጦኣ ኣቃልዕ ገበረቶ። ህዱእን ተፈታውን ተፈጥሮ ኣለኪ። ትዕግስትኺ ክትውድኢ ወይ ክትዕበዪ ኣይረኣኹን። ሞዴል ንኽትኮኒ ኢኺ ተወሊድኪ። ሓደ መዓልቲ ብልጽቲ ሞዴል ከም ትኾኒ ኣይጠራጠርን እየ። ኣብ ፍርደይን ኣብ ልዕሌኽን እምነት ኣለኒ። ነዚ ዝሰምዐት ሊዛ ከተጣቕዕ ጀመረት። ብሓጎስ ዝኣክል ወጭጭ ወጭጭ መጻ። ኣምበር ነዚ ምስ ሰምዐት መማን ከጸግማ እዩ። ብውሽጣ ሓሰበት። ንስም ኣማ ከተኽፍእ ዘይኣለመቶ የብላን። ክሳብ ኣብ ሓደ ነውራምን ሕሱርን ትካል ውዕል ንክትኣቱ ኣገዲዳታ። ኣማ ግን ንኹሉ ሰጊራ ኣፈኛ ISN ኮይና። ኣምበር ነዚ ምስ ረኣየት እንታይ ከም ትገብር እንድዕላ እዩ። ሊንዳ ዘረባ ቀጸለት። ድሕሪ ጽባሕ ብዛዕባ እቲ ውዕል ዓሚቕ ዝርርብ ንክትገብሪ ምስ ISN ሚስጥራዊ ርክብ ክሰርዓልኪ እየ። ዝተረፈ ብኸመይ ክንሕዞ ኢና ድሕሪኡ ክንዘራረብ ኢና። የቐንየለይ ሊንዳ። ኣማ ተሲኣ ንሰላምታ ኢዳ ሰደደትላ። ምስጋና ኣየድልየንን እዩ። ይሕግዘኪ ጥራሕ ኣይኮንኩን ዘለኹ። ሓድሕድና ኢና ንተሓጋገዝ ዘለና። ሊንዳ ተሲኣ ብፍሕሹው ገጽ ሓቖፈታ። ብቓላት ሚያ ዘይምትላላ ተሓጎሰት። ምስ ሓንቲ ፍልይቲ ሞዴል ናይ ምስራሕ ዕድላ መምለጣ ነይሩ። ሓንሳእ ስለ ቃል ዘውጽአት እሞ ንግዚኡ ክብራ ንኸይትንከፍ ፈሪሓ ነዚ ዳግማይ ንመጽሔት ሰክሪት ከተንስእ ዝኽእል ዕድል ዘይምርጋጻ መሊሱ ኣሐጎሳ። ኣማ ፍሽኽ እናበለት ነቲ ናይ ውዕል ሰነዳት ኣብ ቦርሳኣ ኣእትያ ካብቲ ቤት ጽሕፈት ወጸት። ናብ መኪና እናኸዳ ኣሽሊ ንኣማ ብድሕሪኣ እናጠመተት ተመሰጠት። ኣብ ጉዕዞኣ ብዙሕ ከም ዘጋጥማ ትፈልጥ እያ። እንተኾነ ኢድ ኣይሃበትን። ፍረ ትዕግስታ ዝግብኣ ፍረ ረኺባትሉ። ነዚ ዓወት ገዛ ኸይድና ብሻምፓን ከነጸምብሎ ኣለና። ከም ቆልዓ ፍሽኽ እናበለት ሊዛ ተፈስሀት። ናታንን ኣምበርን ምስ ሰምዑ ብሕርቃን ክትኮሱ እዮም። ኣማ፣ ከምቲ ዝመደብናዮ ንኒውዮርክ ኣይክንምለስን ኢና ማለት ድዩ? ኣሽሊ ሓተተት። ይመስለኒ። ኣማ መለሰት። ሚያ ደኣ ተስፋ ክትቆርጽ እያ። ኣይኮነን ካብቲ ቀንዲ ዝመደብናዮ ዝበዝሕ ግዜ ክንጸንሕ፣ ቅድሚኡ ቅድሚ ውጽኢት ምፍላጥና ክንምለስ እዩ ትጽቢታ ነይሩ። እቲ ዘገርም፣ ንፍሹል ጉዕዞይ ናይ ኣቐዲመ ምምላሰይን ዘመልክት ከመይ ዝበለ ዜና ኣዳልያ ነይራ ትኸውን እያ። ምናልባት እንተዘይተጋግየ፣ ኣምበር ግን በንጻሩ ትሕጎስ ኮይኑ እዩ ዝስማዓኒ። ምኽንያቱ ውርደተይ ብቐጥታ ኣብ ገጸይ እያ ክትርእዮ ትደሊ። ኣማ ከም ከብዲ ኢዳ እያ ንውሽጦምን ደጊኦምን ኣጽኒዓቶም። ኣሽሊ ፍሽኽ በለት። ከምኡ እንተኾይኑ፣ መታን ሓቢርና እቲ ውጽኢት ክንሪኦ ከም ዘይንምለስ ደዊለ ክሕብሮም እየ። ኣማ ርእሳ ነቕነቐት። ኣሽሊ፣ ስፍሕ ዝበለ ናይ ASN ድሕረ ባይታኦምን ምሕደራኦምን ከመይ እባ ኣጽንዕለይ? ንሰሓብነቶም ከረጋግጾ ደልየ ኣለኹ። ምርጫኺ ጽቡቕ እዩ ዘሎ። ኣሽሊ ተዛረበት። እንተኾነ ነቲ ኣጽኒዐ ዝረኸብክዎ ሓበሬታ ክህበኪ እየ። ምስ ኩሉ ዝኸይድ ዝነበረ ሓርጎጽጎጻት፣ ምስ ኣሽሊ ዘለዋ ርክብ መዓልታዊ እናዓበየ ዝኸይድ ዘሎ ኮይኑ ተሰምዓ። ከም ውጽኢቱ፣ ኣብ ልዕሊኣ ዘለዋ እምነት እናወሰኸ ክኸይድ ጀሚሩ። በቲ ካልእ፣ ወላ እኮ ሊዛ ብቕዓት ይሃልዋ፣ በቲ ዘይበሰለ ኣተሓሳስባኣ ግን ተሓጋጋዚት ንኽትከውን ዝሓሸ ኮይኑ ተሰምዓ። ንኣማ ኮፍ መበሊ መኪና ከም ቀደሙ ክምችኣ ስለ ዘይከኣለ፣ ካብ ናብ ኣንፈት ኮፍ ኣበሃህላኣ ምቅያር ኣየቋረጸትን። ነዚ ዘስተውዓለት ሊዛ፣ ሸፋሽፍታ ከቢሳ፣ "ከምዚ ንእሽቶ ዝቖሰልኪ ኮይኑ ይስምዓኪ ኣሎ ድዩ?" ሓተተታ። "እወ።" ኣማ ተገሪሃ መለሰት። "ኣእጋርኪ ደኺሞም ኣለዉ ሓቀይ?" ኣማ ርእሳ ኣቕኒዓ ንሊዛ ምስ ጠመተታ፣ ትላገጸላ ከም ዘላ ተረድኣ። "ሚሲስ ሮበርት፣ እንታይ ዘሕፍር ኣሎ ድዩ?" ሊዛ ፍሽኽ በለት። ኣማ እቲ ናይ ቅድሚኡ ለይቲ ጥምጥም ተራእያ። ጥምጥም ምስቲ ቅርጹ ዝሓለወ ኣካላት ኤሪክ፣ እቲ ህዱእ ሓይሉ፣ እቲ ዓሚቕን ዝሑልን ድምጹ፣ ከምኡውን እተን ልባ ዘጥፍኣላ ተኣምራታውያን ኣእዳዉ። ካብ ዝፈላለዩ ሰዓታት ጥራሕ ገይሮም ክንሶም ድሮ ክትናፍቖ ጀሚራ። "እዘን ዝስዕባ ክልተ መዓልቲ መደብ ካብ ዘይብልኪ ደኣ ንሰብኣይኪ ኣሰንዮ እምበር።" ሊዛ ተዛረበት። ኣማ ነዚ ሰባኺ ኣይትደልየሉን እያ። ግድን እምበር፣ ገጻ ካብ ዝነበሮ ቀየሐ። ገጽ ናታን ብቑጥዐ በርበረ መሰለ። ኣሽሊ ደዊላ፣ ኣማ ኣብቲ ዝመደበቶ ግዜ ከም ዘይትምለስ እያ ሓቢራቶ። ድሮ ንሜድያታት ዝኸውን ዓምዲ ኣዳልዩ እዩ ነይሩ። እንተኾነ፣ ዘይተሓሰበ ንዘይተወሰነ ግዜ ኣብ ሜክሲኮ ንኽትጸንሕ ወሲና። ኣምበር ሓቖፈቶ። "ናታን፣ ኩላትና ሓቢርና ነቲ ውጽኢት ብሓደ እንተተጸቢና፣ ጽቡቕ ኣጋጣሚ እዩ። እናተዓወትኩ ጓሂኣ ኣብ ገጻ ክርእዮ ደልየ ኣለኹ። ክሳብ ሕጂ ብዙሕ እንድያ ተሳቕያ ዘላ፣ ግን ከኣ እኹል ኣይኮነን። ገና ኣብ መጻኢኣ እውን ንኸነባሳጭዋ ብዙሕ ዕድላት ክህልወና እዩ። ኣነ እኮ ንዓኺ ንኽጥዕመኪ እየ ክትምለስ ደልየያ። ሓሳብካ ተረዲኡኒ እንድዩ፣ ንሕጂ ግን ብዛዕባኡ ይኣኽለና። ብዘይ ብኡ ሕጸና እኮ እናቐረበ እዩ።" መጸጸጽ እናበለት መለሰትሉ። ምስ ኣጸናንዓቶ ተረጋግአ። "እንታይ ከኣ ኣእተወና? ኣማ ባዕላ ንነብሳ ከተዋርድ ክትጽበ ካብ ወሰነት ጉዳይ ኣይኮነን። ናይቲ ዝመጽኣ ሳዕቤን ተሓታቲት ባዕላ እያ።" ብውሽጡ ሓሰበ። ናታንን ኣምበርን ሓቢሮም እናተሓጎሱ ከለዉ፣ ኣማ ነቲ ዝተዳለወላ ውዕል ንኽትዘራረበሉ ምስ ISN ብምስጢር ትራኸብ ነበረት። ክልቲኦም ኣካላት ንኣገባብ ትሕዝቶ ውዕሎም ዝምልከት ብቕልጡፍ ኣብ ስምምዕ በጽሑን ተፈራረሙን። ኣማ እናፈረመት፣ ላዕለዎት ትካላት ግሎባል ነዚ ዓይነት ውዕል ኖኖ ዝብሉሉ ምኽንያት ፈጺሙ የብሎምን ኢላ ሓሰበት። ደጊም ጫፍ መዓልታት ትንሳኤ ነዊሕ ኣይክኸውንን እዩ። ናብ ናይ ሕቡራት መንግስትታት ኣሜሪካ ኩነታት ምስ ንምለስ፣ ሓድሽ ሕታም ናይ መጽሔት ሰክሪት ውዑይ ዜና ኮይኑ ነበረ። ገለ ካብ ዝደጋገም ዕላላት፣ "ስምዑ እንዶ ጀምዓ፣ ሓድሽ ሕታም ናይ ሰክሪት ርኢኹሞ ዶ? ዋው! ኣታ ከመይ ዝበልዋ ምህነን ቆልዓ ደኣ ኣላ ነቲ ቀዳማይ ገጽ መጽሔቶም ሸፊናቶ ዘላ። ንኽገርመኩም ከ፣ ካልእ መጽሔት ክገዝእ ኢለ እየ ከይደ ነይረ። ናይ ሴክሪት ቀዳማይ ገጽ ምስ ረኣኽዎ ግን ዓይነይ ክሓስየ ድየ። ዓይኒ ኸ እንታይ ድራራ እንደ ገይረያ። ተጸሊልኩም ዲኹም? ሰክሪት እኮ ዝኾነ ጽቡቕ ስራሕ ካብ ዘይሰርሑ ዓመታት እዮም ገይሮም። ናይ ፋሽን ከኣ እሞ ኣፍልጦ ዝበሃል የብሎምን።" ኣታ እንታይ እዩ ዝብል ዘሎ? ንስኻ ደኣ ዘየለኻ? ከመይ ውዱእ ስራሕ ድዮም ሰሪሖም ዘለዉ? ወላዲተይ ይብለካ ኣለኹ፣ ከይገዛእካያ እንተተወዲኣ ክትጠዓስ ኢኻ። መጽሔት ናይ ሰክሪት ካብ ናይ ድኳናት መሸጢ ከብሕታት መንገብገብ ኣውጺኡ ክበርር ጀመረ። ኣብ ዝሓለፈ ዓመታት ዝነበሮም ዓቢ ጽልዋ ኣብ ፋሽን ጠፊኡ እዩ ነይሩ። ዘጃህር መሸጣ ኣይነበሮምን። እንተ ናይ ሕጂ ሕታሞም ግን ዝተፈለየ እዩ ኮይንዎም። ገበራ ብጸሊምን ጻዕዳን ስእሊ ዝተሸፈነት መጽሔት ኣብ መንጎ ብዙሓት መጽሔታት ጎሊሓ ተራእየት። በቲ ከባቢኣ ዝሓልፍ ሰብ ብውሕዱ ንኻልኤታት ንኽርእያ ደው ዘይብል ኣይነበረን። ድሕሪ ናይ ሰለስተ መዓልቲ መሸጣ፣ ዓበይቲ ናይ መጽሔታት ሸርሸርቲ ትካላት ንሰክሪት ዳግማይ ንኸሕትምዎ ጠለባቶም ኣቕረቡ። ብዙሕ ቅዳሓት ኣብ ኢዶም ክሕዙ ደለዩ። ምኽንያቱ እዛ መጽሔት ኣብ ከብሕታቶም ኣብ ቅድሚት ክትህሉ ግቡኣ ኮይኑ ስለ ዝተሰምዖም። ኣቐዲሞም ካብ መጽሔት ሰክሪት ብዙሕ ትጽቢት ዘይነበሮም እሞ ውዕል ዘይነበሮም ብውሳኔኦም ተጠዓሱ። ካልእ ናይታ ነዛ መጽሔት ኣብ ዕዳጋ ተባሃጊት ዝገበረት ሄዋን ስማ ኣብ ኢንተርነት ተጠዋቒ ኮነ። ሃንደበት እውን ምስቶም ብዝለዓለ ተርታ ኣብ ኢንተርነት ብተደጋጋሚ ድልያ ዝግበረሎም ዝነበሩ ሰባት ኮነት። ገለ ካብቲ መድለይ ዝጥቀሙሉ ዝነበሩ ናይ ሰክሪት ገበር ዝሸፈነት ሞዴል፣ ናይ መጽሔት ሰክሪት ስእሊ፣ መልክዕ ኣማ ኣብ ሰክሪትን መጽሔትን ወዘተ። በቲ ዝረኸብዎ ዓቢ ናይ ዕዳጋ መሸጣ፣ ሰክሪት ብዘደንቕ ኣገባብ ናብ ናይ ቀደም ክብራ ተመለሰት። ኣብዚ ኢንዳስትሪ ካብ ነቕፌታ ተሰኪፎም ህላወ ሰክሪት ኣድህቦ ክገብሩሉ ዘይደልዩ ዝነበሩ ሰባት ሕጂ ሓሳቦም ቀየሩ። ኣብ ሰለስተ መዓልታት ብዙሕ ናይ መጽሔታት ክብረ ወሰን ተሰብረ። በዛ ሓንቲ ሕታም ጥራሕ ኣብ ፋሽን ኢንዳስትሪ ተፈታዊት ኮነት። ኣብ መወዳእትኡ ሰክሪት ተዓዊቶም። ኣምበር ሓሰበት፣ ነዚ ክውን ዝገበረት ሰብ እታ ኣብ ቀዳማይ ገጽ መጽሔቶም ዘላ እያ። ስለዚ ኣፍልጦ ክወሃባ ግቡእ እዩ። እቶም ንናይዚ ዓመት ብሉጻት 10 ሞዴላት ዝፈርዱ ደያኑ ነዚ ኣብ ግምት ከእትውዎ ተተስፈወት። እንተኾነ ሚያ ኣብ ብዙሕ ዌብሳይታት ጠዋዊቓ ስም ኣምበር ጎኒ ጎኒ መጽሔት ሰክሪት ክትረኽቦ ኣይከኣለትን። ኩሉ ሰብ ብዛዕባ ኣማ እንተዘይኮይኑ ብዛዕባ ኣምበር ዝዛረብ ወይ ዝጽሕፍ ኣይነበረን። ቅድሚ ሕጂ ዝኾነት ኣብ ገበር መጽሔት ምስላ ተራእዩ ጠቕሊላ ሸለል ተባሂላ ትፈልጥ ሞዴል ኣይትዝክርን እያ። ሚያ ኣሰላሰለት። ኣማ ገለ ተንኮል ኣሊማ ኣላ ማለት እዩ። ኣምበር ዕለተ ሕጻኣ ይኣቱ ብምንባሩ ነዚ ዝምርምር ግዜን ዓቕልን ኣይክህልዋን እዩ። ካብ ኮነ ባዕላ ሚያ ኣቐዲማ ኣዕሚቓ ክትምርምሮ ወሰነት። ድሕሪኡ ምስ ናታንን ኣምበርን ክትዘራረብ። ድሕሪ ሓሳባታ ነታ ኣብ ቅድሚኣ ዝነበረት መጽሔት ደጋጊማ ቀው ኢላ ጠመተታ። ኣማ ኪንዮ ትጽቢታ ንፍዕቲ ምዃና ክትክሕድ ኣይከኣለትን። ጠቕሊላ እያ ኣነኣኢሳታ ነይራ። ድሕሪ ክልተ መዓልቲ ነቲ ዝተረኽበ ዓወት ንምጽምባል ሰክሪት ናይ ድራር ጽምብል ኣብ ሓደ ሆቴል መደብ ሓዙ። ኣማን ኣምበርን ናይ ክብሪ ዕዱማት ኮና። ንመጀመርያ ግዜ እየን ድሕሪ ተሓቢረን ቃለ መሕትት ዝገበርኦ ኣብ ቅድሚ ሜድያ ክረኣያ። ኣብታ ምሸት ኣምበር ነዊሕ ጸሊም ምስ ነብሳ ዝሰጠመን ኣብ መሬት ብንኡስ ገፈፍ ዝበለን ክዳን ተኸዲና ነበረት። ብናታንን ሚያን ተዓጂባ ኣፍ ልባ ዘንጸባርቕ ዳይመንድ ተሰኪሙ ነበረ። ልክዕ ኣብ ኣፌት ምስ በጽሐት ምስ ኣማ ተራኽቡ። ኮነ ኢለን ሕብሪ ክዳን ንኽቀያየራ ዝተረዳድኣ እየን ዝመስላ። ሕብሪ ክዳን ናይታ ንናይ ቀዳማይ ገጽ ዝኸውን ስእሊ ዝተሳእለላ ኣምበር ጸሊም ክዳን ተኸዲና ልዕልና ብዝበዝሖ ኩሩዕ መንፈስ ጠመተታ። ኣማ መሐንገጢ እቲ ክዳና ካብ መንኩባ ናብ ቅልጽማ ገጹ ዝወረደ ኮይኑ ክሳብ ዓንካር ዓንካሪታ ዝበጽሕ ጻዕዳ ክዳን ጌራ መልኣኽ መሲላ ነበረት። ኣማ ምስ ብሉጻት 10 ንኹሉ ብትገብርዮ ዘለኺ ጻዕሪ ከየመስገንኩ ክሓልፍ ኣይደልን እየ። ኣምበር ብኣቃጫጭ ፍሽኽ በለት። ኣብዛ ሓጺር ግዜ ክንደይ ጠለብ ከም ዝረኸብኩ ትፈልጢ ዶ? ስለዚስ ክሳብ ሕጂ ስም ናይ ኬትላንድ ሮበርትስ እናተጠቀምኪ ዓለም ለኻዊት ሞዴል ንኽትኮኒ ዜና ትሰርሒ ኣለኺ ማለት እዩ። ኣማ ሓጺር ክምስታ ክምስ ኢላ ተዛረበት። ክምስታኣ ንኣምበር ሸርሸራን ኣዒንታ ከይነጥርዋ ኣሰከፍዋን። ሚያ ብሕርቃን ኣጻብዕታ ዓትዐተቶም። ኣብዚ ግዜ ብዙሓት ናይ ዝተፈላለያ ሜድያታት ጋዜጠኛታት ኣብቲ ናይ ጽምብል ኣዳራሽ ተኣኪቦም ነበሩ። ድምጺ ዕላሎም ነቲ ገዛ መልኦ። ሃንደበት፣ "ኦ ኣምላኸይ፣ ኣማ ሚለር ድየ ዝሪኣ ዘለኹ? እወ፣ ንሳ እያ፣ ኣማ ሚለር እያ። ንቐልጥፍ ቅድሚ ካልኦት ቃለ መሕተት ንግበረላ።" ልዕሊ እቲ ዝጸናሓቶ ምስ ኣምበር ክትጸንሕ ብዘይ ምድለያ ካብ ቅድሚኣ ቀስ ጌራ ኣልያ ናብታ ኣዳራሽ ኣተወት። ንቆይቂ ዝኸውን ግዜ ኣይነበራን። ተወሳኺ ብዙሓት ጋዜጠኛታት ስማ እናጸውዑ ናብ ኣንፈታ ክጎዩ ትሪኦም ኣላ። ከየርክብዋ ንኽትእለ ቅልጥፍ ቅልጥፍ በለት። በንጻሩ ኣምበር ዕድል ዘይገበረቶ ዝተገደሰላ ጋዜጠኛ ኣይነበረን። "ንሕና እውን ንእቶ።" ናታን ተዛረበ። ኣእዳዉ ንቐላጽም ኣምበር ሒዘን ተበገሳ። ስለምንታይ እዮም ጋዜጠኛታት ናብ ኣምበር ዘይመጹ? ዝኾነ ግምት ኣይነበሮን። የእምሮኡ ብናይ ሕጾም ሃረርታ እዩ ተዋጢሩ ቀንዩ። እንተኾነ ሚያ ግን ስለምንታይ እዮም ትፈልጥ እያ። ካልኦት ጉጅለ ጋዜጠኛታት እውን ንኣማ ምስ ረኣይዋ ናብኣ ገጾም ጎየዩ። "ረኣዩ ኣማ መጽያ። ኣማ፣ ኣብ መወዳእትኡስ ኣለኹ ኢልኪ? ኣማ፣ ኣማ!" ልክዕ ኣማ ምስ ኣተወት መንፈስ እቲ ኣዳራሽ ብውዕዉዕ ሓጎስ ተተክአ። እንተኾነ ኣምበር ደድሕሪኣ ምስ ኣተወት ዘለለያ ሰብ ዝነበረ እውን ኣይትመስልን። ነዚ ዝረኣየት ኣምበር ብውሽጣ ኣዝያ ተቖጥዐት። "ብሓደ ኣብ ሓንቲ መጽሔት ዶ ኣይኮንናን ዘለና? ከመይ ጌራ ንሳ በይና ኣቓልቦ ረኺባ? እዛ ሓሰርቲ ሰብ ንኹሎም ከፊላ ኣምጺኣቶም ክትከውን ኣለዋ።" ብውሽጣ ግምታ ኣንጸባረቐት። ሊንዳ ኣብ ናይቲ ኣዳራሽ መድረክ ኮይና ነቲ ፍጻሜ ትከታተሎ ነበረት። ወላ እኳ እቶም ሰብ ሜድያታት ዝያዳ ኣብ ኣማ ተገዳስነት ይንበሮም፣ ሊንዳ ግን ንኽልቲኤን ሞዴላት ናብቲ መድረኽ ዓደመተን። ድሕሪኡ ንዐአን ኣኸቲላ ናብ ተዓዘብቲ ጠመተት። "ኩላትኩም ናብዚ ብምምጻእኩም የመስግነኩም። እተን ትንሳኤ ናይ መጽሔት ሰክሪት ዝኾና ጀጋኑ ኣብ ቅድሜኹም ኣብዛ ኣለዋ ከላልየኩም እየ። ኣማ ሚለር፣ ኣምበር ሊ።" ስም ኣማ ምስ ሰምዑ ኣይተገረሙን። ወላ እኳ ኣቐዲሙ ዓለም ለኻዊት ዜና ዝነበሮ ስም ኣይኹን፣ እንተኾነ ስእልታታን ካልእ ብዛዕባኣ ዝገልጹ ዜናታትን ድራማታትን ዳርጋ ብኹሉ ሰብ ተራእዩን ተሰሚዑን እዩ። በቲ ካልእ ስም ኣምበር ሊ ሰሚዖሞ ዝፈልጡ ኮይኑ ኣይተሰምዖምን። ናይ ምድንጋር ምልክት እናተራእዮም ንሓድሕዶም ተጠማመቱ። ወላ እኮ ብተደጋጋሚ ግዜ ነቲ ገበር ናይታ መጽሔት ይርኣይዎ፣ ብዘይካ ኣማ ካልእ ዘስተብሃሉሉ ኣይነበረን። ስለ ዝኾነ እዩ እቶም ዕዱማት ኣምበር ናብቲ መድረክ ካብ ትድይብ ኣትሒዞም ክሕሸኽሽኹ ዝጀመሩ። "መን እያ እዚኣ? ኣሃ፣ ዘኪረያ ሕጂ። እታ ኢድ ኣማ ሒዛ ዝነበረት ክፋል ናይቲ ስእሊ ክትከውን ኣለዋ። ኣነ ደኣ ከም ኣካል ናይቲ ድሕረ ባይታ ደው ኢላ ዝነበረት እንዲ መሲሉኒ ነይሩ። ረኣያ እንዶ፣ ከምዚ ካብ ሓደ ጎደና ዝኣረይዋ ኣይትመስልን?" ናብ ሞባይሎም እናረኣዩ ተዛረቡ። "ኦ ኣምላኸይ፣ ደጋጊመ እንተዘይሪኣ ፍጺመ ኣይመላለኽዋን። ሙሉእ ኣቓልቦይ ብስእሊ ኣማ እዩ ተሰሪቑ ነይሩ። የረኣዩለይ እባ፣ ከመይ ኢሉ እዩ ኣብ ጎኒ ኣማ ደው ንኽትብል ነብሳ ገይሩላ? ኣይትሓፍርን ድያኸ? ጠቕሊሉ እዩ እኮ ዓለመን ዘይራኸብ።" ቃላት ናይቶም ጋዜጠኛታት ኣብ እዝና ዝበጽሓ ኣምበር ንእለቱ ገጻ ናብ ጓህሪ ተቐየረ። "እምበር ኣማ ንኽድግፍዋ ጥራሕ ኣይኮነትን ከፊላቶም፣ ኮላይ ንኸጸለሙንን ከዋርዱንን እያ ከፊላቶም" ኢላ ሓሰበት። ናብ ኣማ ጠሚታ ጨደረት። "ኣማ፣ ሓሳድ ኢኺ። ስለ ዘጸለምክንስ መንፈዓተይ ካብ ዓይኒ ኩሉ ዝኽወል መሲሉኪ? እዛ መጽሔት ንኽትዕወት ዝዓበየ ግደ ኣነ እየ ተጻዊተ። ኣብ ናይ ድራር ጽምብልና ማዕረ ክንዱ ከተጸልምኒ ትኽእሊ ኢኺ ኢለ ኣይገመትኩን። ሓሳድ እያ፣ ሓሳድ።" ኣማ ናብኣ ጠሚታ ብፍሽኽታ መለሰትላ። "ንነብስኺ ልዕሊ ዓቐን ኣጋኒንኪ ኢኺ ትጥምትያ። ኣምበር ነቶም ኣብቲ ኣዳራሽ ዘለዉ ዕዱማት ብመገዲ ኣማ ከም ዝመጹ ገይራ እያ ትኣምን። እንታይ ከም ትገብር ዘላ ከየገናዘበት ናብ ቅድሚት እቲ መድረኽ ከይዳ ተጠሊዓ ኣጻብዕታ እናመልከተት፣ ኣማ ንኽትውድስዋን ከተዋርዱንን ክንደይ ከፊላትኩም? ኮራኹር ዲኹም? ጨደረት። ሊንዳ ብስንባደ ጠመተታ። ቀልጢፋ ኸኣ ናብኣ ኸደት። ሚስ ሊ፣ ናብዚ መድረኽ ብስነ ስርዓትን ክብረትን እየ ዓዲመኪ። እዚ ሞያዊ ኣተሓሳስባኺ ከመይ ጌርኪ ኣብ ናይ ህዝባዊ ፍጻሜ ንፕረስ ተሕርቕዮምን ተቐይምዮምን? ኣምበር ናብ ሊንዳ ተጠውያ ሕሹኽ በለታ። ነዞም ኩሎም ኣሞ ኣምጺኣቶም። እንተዘይኮይኑ ከመይ ገይሮም እዮም ንዓ እናወደሱ ንዓይ ፈልዮም ዘጥቅዑኒ? ሊንዳ ፍሽኽ በለት። ምኽንያቱ ናይ ሎሚ መደብ ንጽምብል ብምንባሩ ንኣማ ፈልየ ናብ መድረኽ ዝዕድመሉ ምኽንያት ኣይተራእየንን። እንተዘይኮይኑ ሚስ ሊ ኣብ ሓንቲ ገበር ናይ መጽሔት ክልተ ሞዴላት ሓደ ዓይነት ኣድህቦ ክረኽባ ርእየ ኣይፈልጥን። እታ ሓንቲ ሞዴል ንኣርእስተ ዜና ክትቆጻጸር ከላ ዝተረፈት ወይ ዝተረፋ ኸኣ ዳርጋ ዝኾነ ኣቓልቦ ኣይረኽባን እየን። ኣቓልቦ ኣይረኽባን ኣይረኽባን። ተረዲእኪ ኣሎ እንታይ ክብል ከም ዝደለኹ? ኩሉ ሰብ ነዛ መጽሔት ዝረኣየ ኣብ ኣሜሪካ ይሃሉ ኣብ ካልእ ዓለም ወላ እዞም ኣብዛ ኣዳራሽ ዘለዉ ንህላወኺ ኣየቕለብሉን። ገጽ ኣምበር በርበረ መሰለ። እዚ ፈጺሙ ዘይከውን እዩ። እዚ ምስ ኣማ ተሓባቢርክን ዝኣለምክንኦ ተንኮል ክኸውን ኣለዎ። ኣምበር ፈጺማ ክትኣምን ኣይከኣለትን። ምኽንያቱ ኣብቲ ገበር ናይቲ መጽሔት እያ ዘላ። ብናይ ተኣምር እዮም ዘየቕለቡላ። እዚ ሕልሚ ክኸውን ኣለዎ። ሞራል ኣምበር ተተንከፈ። ሊንዳ ቅዳሕ ናይቲ መጽሔት ኣልዒላ ናብቲ ኣብ ገበር ዘሎ ስእሊ እናመልከተት፣ ደረጃኺ ትፈልጥየን ዲኺ? ካብ መጀመርያ እውን ምስ ኣማ ሓቢርኪ ንኽትሰኣሊ ዘፍቀድናልኪ ከም ቀንዲ ጠባይ ዘይኮነ ከም ተሓጋጋዚት ኮይንኪ ንኽትሕግዝያ እዩ። ወላ እኮ ከም ዘይተረዳእኪ መሲልኪ ቦታ ናይ ቀንዲ ጠባይ ተሓዝክዮ፣ ዘይከም ሓሳብኪ ዝኾነ ሰብ ከየስተብሃላልኪ ኣካል ናይቲ ነጸላ መንደቅ ኮይንኪ። ክሳብ እዛ ሰዓት መጽሔት ሰክሬት ብሳላኣ ክብረ ወሰናት ዝሰበረት ይመሲልዋ ነይሩ። ሊንዳ ነጸላ መንደቅ ክትብላ ምስ ሰምዐት ግን ርእሰ ተኣማንነታ ብሓንሳብ ዓነወ። ኣማ ነቲ ከባቢኣ ተረዲኣ ንኽትርዕሞ ብጣዕሚ እያ ተዓጻጺፋ። ኣምበር ግን ከምቲ ኣብ ከባቢ ኣማ ዘሎ ድሕረ ባይታ ዝደረቐት እያ ትመስል። ኣብ ርእሲ እዚ ኣዒንቲ ኣማ ህይወት ዝለበሳ ይመስላ ነበራ። ብመንጽር ናይ ኣማ ኣዒንቲ ናይ ኣምበር ግን በቲ ጠላዕ ኣጠማምታኣ ህይወት ዘይብሎም መሲሎም ነበሩ። ስለዚ ኣምበር ጠቕሊላ ገጽ ዝተኸልአት። ዝኾነ ሰብ ኣብዚ ስእሊ ህይወታዊት ኣይመስሎን እዩ። ኣምበር ነታ መጽሔት ካብ ኢድ ሊንዳ ድሕሪ ምሕዳጋ ሚዛና ስለ ዘይሓለወት ንድሕሪት ሰንከልከል በለት። ናታ ናብ ከባቢኣ እንተዘይጸንሕ ካብቲ መድረኽ ምወደቐት ነይራ። ሊንዳ ቀጸለት። ኣብ USA ንዓኺ ምስ ኬትላንድ ሮበርት ኣወዳዲሮም ዓምድታት ዝጸሓፉ ኣለዉ። ኣነ ንስኺ እንተዝኸውን ነይረ ብነብሰይ ሓፊረ ዝተረፈ ህይወተይ ኣብ ሜክሲኮ ተሓቢአ መሕለፍክዎ። ኣምበር ነታ ኣብ መጽሔት ዝነበረ ስእላ ምስ ረኣየት ብበርቂ ከም ዝተወቕዐት ፈዘዘት። ኣይከውንን እዩ። እዚ ኣይከውንን እዩ። ክኸውን ኣይክእልን እዩ። ኩሉ ሰብ እዩ ብሞያዊ ብቕዓተይ ዝውድሰኒ። ምስ ኣማ ዘይወዳደረሉ ምኽንያት የለን። ፍጹም ዘይከውን እዩ። ኣማ ገለ ጌራ ኣላ ማለት እዩ። ግድን ጌራ ክትከውን ኣለዋ። ኣምበር ቁጥዓኣ ሰማይ ዓሪጉ ናብ ኣማ ጠመተት። ኣማ፣ ኮነ ኢልኪ ንምስለይ ብኸምዚ ኣገባብ ከተበላሽዊ ኣይተጸበኹኽን። ናታን ናብ ኣማ ጠሚቱ ወሰኸላ። ሕነኺ ንኽትመልሲ ክትብልስ ማዕረ ክንድዚ ጨኪንኪ? ሕነ? ኣማ ምጭው ፍሽኽታ ፍሽኽ በለት። እስከ ንጎረራኻ ሚስተር ደቪዝ። ተመክሮ የብላ፣ ደረጃ ዘለዎ ማናጀር የብላ። እቲ ዝኸፍአ ክዳና ካብ ምስራቅ ከተድሕን ዘይትኽእል ከምዚ ኸማይ ሰብ ከመይ ጌራ እያ ከምዚ ዓይነት ስራሕ ክሰርሕ ትኽእል? ኣቲ ናታን ቃላት ጀመረ። ብሰንኪ ድያ ኣቓልቦ ስኢና? ኣማ ቀጸለት። ዓቕሚ ከም ዘይብላ ርኢኻ ትምስክሮ እዩ። ኣነ ድየ ንኒውዮርክ ገጻ ንኸይትምለስ ብሕፍረት ከም ትሰግእ ገይረያ። እዚ ባዕልኹም ከይሓፈርኩም ናይ ካልኦት ዝና ተጠቂምኩም ኣቓልቦ ንኽትወሃብ ብዝፈተንኩሞ እዩ። እንድሕር ደኣ እዚ ከም ሕነ መፍደይ ሓሲብካዮ ኣይትገራህ። እቲ ቀንዲ ሕነይ ብሕጂ እዩ። ኣማ ንኣምበርን ናታንን ገዲፋ ናብ ሊንዳ ጠመተት። ሊንዳ ርእሳ ነቕኒቓ ነቶም ኣብ ድሕሪ እቲ ኣዳራሽ ኮይኖም ዝጽበዩ ዝነበሩ ወከልቲ ISN ምልክት ገበረትሎም። ክልተ ነዋሕቲ ምልኩዓት ፈረንሳውያን ሰብኡት በቲ ተነጺፉ ዝነበረ ቀይሕ መንጸፍ ናብቲ መድረኽ ደየቡ። ቅድሚ ናብ ኣጋይሽ ምጥማቶም ናይ ሕውነታዊ ሰላምታ ምስ ኣማን ሊንዳን ተሓቋቒፎም ተለዋወጡ። ሓደ ካብ ክልቲኦም ንቕድሚት ወጺኡ ተዛረበ። ኣማ ሚለር ወሃቢት ቃል ናይ ASA ናብ ሰሜን ኣሜሪካ ንኽትከውን ንጠለብና ተቐቢላቶስ ውዕል ከም ዝተኣታተና ደስ እናበለና ክንሕብረኩም ንፈቱ። ISN? ተስፋ ኣምበር መሊሱ ተሓንኮኸ። ናይ ልዕሊ 100 ዓመት ዕድመ ዘለዎ ዓቢ ናይ ፈረንሳ ካምፓኒ ዝርግሖኦም ኣብ ዘዕብይሉ ዘለዉ እዋን ንኣማ ወሃቢት ቃሎም ገይሮማ። እሞ ኸኣ ናይ መላእ ሰሜን ኣሜሪካ። ወላ እኮ ምስ ሰክሪት ብምስርሓ ገለ ጠለባት ይምጽእዋ፣ ዕቤቶም ኮነ ዝንኦም ጥቓን ፈረቓን ናይ ASN ኣይመጹን እዮም። ናበይ ገጾም እዮም እሞ ምስ ISN ክወዳደሩ? ገጽ ኣምበር መሊሱ በርበረ ተቐየረ። ስጋኣ ካብ ኣካላታ ዝፈርስ ዘሎ ኮይኑ ተሰምዓ። እንድሕር ደኣ ብዛዕባ ናይዚ ምሸት ፍጻሜ ቃል ዝበሃል ብሜድያታት ተቓሊሑ፣ ወላ እውን እቲ ተዋሒሱላ ዘሎ ኣብዚ ሕጂ ርካሽ ውዕለት ኮይኑ ዝተሰምዓ ክትስእኖ ትኽእል እያ። ናታን ከም ህቦብላ ናብ ቅድሚት ተሓንበበ። ኣማ፣ መዓስ እዚ ውዕል ተቐቢልክዮ? ተቖጥዐ። ብግሎባል ተቐባልነት ክረክብ ከም ዘለዎ ኣይትፈልጥን ዲኺ? ኣማ ናብኡ ተጠውያ ፊቱ ኮነት። ረሲዐ እንዴ ዘይነገርኩኻ? እንተ እዚ ውዕል ግን ብላዕለዎት ኣካላት ግሎባል ተቐባልነት ረኺቡስ ኣጽዲቖሞ እዮም። እንተ እቲ መጀመርያ ነዚ ውዕል ክቕበሎ ከለኹ፣ ንስኻን ኣምበርን ንሕጸኹም ኣብ ምድላው ብምንባርኩም ግዜ ኣይነበረኩምን። ከም ዝመስለኒ ንስራሕ ኢልካ ኢኻ ናብዚ መጺኻ። ኣብ ስራሕ ዲኻ ቀኒኻ? እንድሕር ደኣ ከም ኣካያዲ ስራሕ ናይ ሓደ ትካል ሓላፍነት ክትወስድ ዘይትኽእል ኮይንካ፣ ንኻልኦት ሃቦም። ንጽፍሓኻ ዝምነይዎ ብዙሓት እዮም። ኣብ ገጹ ስንባደ ምስ ረኣየት ኣቋረጸቶ። እንታይ ኢልኪ? እዚ ኸ ምስ ሕነ ምፍዳይ ድዩ? ኣማ ቀጸለት። ናታን፣ ሓደ መጠንቀቕታ ክህበካ። እንድሕር ደኣ ምእንቲ ኣምበር ኢልካ ኣንጻረይ ትኸይድ ኣለኻ፣ ግሎባል ብመሪሕነትካ ተስፋ ክቖርጹ እዮም። ድሕሪ ኣማ ዝና ምጥራያ፣ ወነንቲ ብርኪ ግሎባል ብውሳኔ ናታን ኣይክሕጎሱን እዮም። ኩሉ ግዜ ብድሆታት ምስ ፈጠረላ እዩ። ወላ ኣብ ከምዚ ህዝባዊ ፍጻሜ ከይተረፈ፣ እዚ ኣማ ከፊታትሎም ዘላ ውዕል ዓቢ ዓወት እዩ። እሞ ኸኣ ምስ ዓቢ ዓለም ለኻዊ ካምፓኒ፣ ብዓይኒ ወነንቲ ብርኪ ናይ ግሎባል፣ ናታን ንኣማ ኣብ ሞያኣ ቅድሚ ሕጂ ክሕግዛ ብዘይምኽኣሉ፣ ብሕማቕ ዓይኒ ንኽጥምትዎ እኹል ምኽንያት እዩ። ብሕጂ ምእንቲ ኣምበር ኢሉ ስም ኣማ ከጸልም ምስ ዝፍትን ይቕረ ዝበሃሎ ኣይኮነን። ብዘይካዚ ግሎባል ኣብ ልዕሊ ኣምበር ዓቢ ተስፋ ስለ ዝነበሮም፣ እዚ ዘይበሃል ጸዓቶምን ግዜኦምን እዮም ሂቦማ። ኣብ መወዳእታ ግን ካብ መጽሔት ሰክሪት ዝሓፈስዎ ጻማ ኣይነበረን። ኣብኡ ከም ዘላ ዘለለያ ከማን ኣይነበረን። ንሜክሲኮ ክትከይድ ከላ ማዕረ ኣማ ኣቓልቦ ንኽትረክብ ዝዓበየ ትጽቢት እዩ ነይሩ። እንተኾነ፣ ኣክንድኡ ነጸላ መንደቕ ናይቲ ስእሊ ኮይና። እዚ ድዩ ናታን ንናይ ኣምበር ብቕዓት ምስ ኬትላንድ ሮበርት እናወዳደረ ዝምካሓሉ ዝነበረ? ክገርሞም እዩ። ኣብዚ ኣጋጣሚ፣ እታ ውሑስ ዝኾነ መጻኢ ዝነበረ ዓለም ለኻዊት ሞዴል ኣምበርሊ ብስዕረታ ተስፋ ካብ ምቑራጽ ዝነቐለ ናብቲ ዝዓሞቐ ድቕድቕ ኣብ ምንቋት እያ። ብጽላሎት ኣማ ጠቕሊላ ብምሽፋና ከለልያ ዝኽእል ሰብ ከማን ኣይተረኽበን። መን እሞ ንሓደ ነጸላ መንደቕ ናይ ሓደ ስእሊ ማዕረ ቀንዲ ጠባይ ከድህበሉ? ሚያ ኣብ ሓደ ጎኒ ኮይና ብዕትበት ንኣማ ትጥምታ ነበረት። ንሶም ብዘይጨበጥዎ ዓወትን ዝተመደበ ሕጸንን ክዛነዩ፣ ኣማ ምስ ሓደ ዓቢ ፈረንሳዊ ካምፓኒ ውዕል ክትረክብ እያ ዝብል ግምት ኣይነበራን። እዚ ነቲ ኣብ መንጎኣን መንጎ ኣምበርን ዘሎ ደረጃ ብኣሽሓት ማይላት ዘርሕቆ እዩ። ሚያ ከም ኣካየዲት ስራሕ ንመጀመርያ ግዜ እዩ ንሓደ ኣርቲስት ከመይ ጌራ ከም ትቆጻጸሮ ጠፊእዋ። እዚ ሕታም መጽሔት ሰክሪት ንኣማ ንህቡብነት ክጠቕማ ከሎ፣ ንኣምበር ግን በንጻሩ እዩ ኮይንዋ። ሊንዳ ንኸባቢኣ ጠሚታ ኣተንፈሰት። እዚ ጽምብል ፈኲስን ህዱእን ክኾነላ እዩ ነይሩ ትጽቢታ። እንተኾነ፣ ጽምብል ሓድሕድ ኲናት ናይ ግሎባል ተቐይሩ። ነቶም ሓለውቲ ጸጥታ ጸዊዓ ንኣምበር ዓጂቦም ንኸውጽእዋ ሓበረቶም። ሚያ ብቐጥታ ንትእዛዝ ሊንዳ ተቓወመቶ። ሊንዳ፣ ባዕልና ክንወጽእ ንኽእል ኢና። ድሕሪ ምዝራባ ናብ ኣማ ጠሚታ ቀጸለት። ኣማ፣ ርህራሄ ዝበሃል የብልክን። ርህርህቲ ይኹን ኣይኹን፣ ኣብዚ ዘጋጠመ ፍትሓዊ እዩ። ብውሽጣ መለሰትላ። ወላ እኮ ነዚ ቅልስቲ ተዓወተሉን ምስ ISN ውዕል ትፈርምን፣ እዚ ንዓኣ እኹል ኮይኑ ኣይተሰምዓን። ወላ እውን ካብቲ ሆቴል ክስጎጉ ትረኣዮም ፈጺሙ ኣየዕገባን። ናታን ክሳብ ሕጂ ፕሬዚደንት ግሎባል እዩ ዘሎ። ስለዚ ኣምበር ገና በዚ መዳይ ይውሓድ ይብዛሕ ዘይቀጥታዊ ስልጣን ኣለዋ። እዚ ማለት ኣብቲ ኣብ መንጎኦም ዝግበር ናይ ሕነ ጸወታ ብዙሕ ድራማታት ከም ዝህሉ ትርድኦ እዩ። ልክዕ ካብቲ ሆቴል ወጺኦም ኣብ ናይ ኣጋር መገዲ ምስ በጽሑ፣ ኣምበር ተስፋኣ ሞይትዋ ኣብቲ መሬት ሮፋዕ ኢላ ክትበኪ ጀመረት። ሓደ ዝተኸወላ ነገር እንተነይሩ፣ እቲ ንኣማ ዝጽበ ዝነበረ ኤሪክ ፎቶ ይወስደላ ምህላው እዩ። ነዛ ዘይትጠቅም ንእሽቶ መግናሕትስ ምጽዋር ስኢናታ፣ ብውሽጡ ሓሰበ። ምሸት ብምንባሩ ንኤሪክ ኣይረኣይዎን። ብዘይ ብኡ እታ ዝነበራ መኪና፣ ወላ ኣብ ግዜ ቀትሪ ብደገ ኮይንካ ንውሽጢ ከርእየካ ብዘይክእል ፔትሮ እያ ተሸፊና ነይራ። ክሳብ ዝተረፈ ጸዓቶም ዝጽንቀቕ ድኹም መንፈስ ናይ ስዕረት ተሓንጊጥዎም፣ ኩሉ ጽዩፍ ጸርፍታት ዘበለ ንኣማ ኣዝነቡላ። ኣብቲ ተኸዊሉሉ ዝነበረ ቦታ ኮይኑ፣ ነቲ ተስፋ ቆራጽ ስምዒቶም ርእዩ ፍሽኽ በለ። ክንደዲኦም ይደፍርዮም? እናሰማዕክዎምስ ንሰበይተይ ይጸርፍዋ። ምናልባት ብእዝነይ እንተዘይሰምዖም ነይረ ካልእ እዩ። ይሰምዖም ካብ ሃለኹ ግን ዕድል ኣይገበሩን። ምስ ነብሱ ተዛረበ። ኣብ ውሽጢ መኪንኡ ኮይኑ ናብ ሉክ ደወለ። ሚያ ናይ ኣየናይ ትካል ሰራሕተኛ ምዃና ርኣየለይ፣ ኣዘዘ። ሕራይ ዓምና። ሉክ ቀልጢፉ መለሰ። ናይቲ ዝነበረ ህልኽ ብዓወት ኣማ ተዛዚሙ ኣሎ። እዚ ማለት እንድሕር ደኣ ኣብ ልዕሊ ሚያ ዝኾነ ስጉምቲ እንተወሲደ፣ ኣብ ጉዳያ ጣልቃ ኣይኣትኹን ማለት እዩ። ሓቀይ ድየ? ምስ ነብሱ ተዛረበ። ቅድሚ ካብ ሜክሲኮ ምምላሶም ንሚያ ገለ መልእኽቲ ክገድፈላ ከም ዘለዎ ወሲኑ እዩ። ንኣማ ዝገበረታ ውሑድ ኣይኮነን። ኣይኮነላን እምበር፣ ከም መንጠሪ ባይታ ናይ ኣምበር ክትጥቀመላ እውን ፈቲና እያ። ስክፍትኡ ባዕሉ ምኽንያታዊ ገበሮ። ናብቲ ብሕብራዊ ስልማታት ዝማዕረገ ናይ ድራር ጽምብል ምስ ንምለስ፣ ኣማ ምስ ኩሎም ኣጋይሽን ጋዜጠኛታትን ብፍሽኽታ ተዕልል ነበረት። እዚ እናገበረት ንኤሪክ ነዊሕ ከተጸብዮ ኣይደለየትን። መደባት ድራር ከይተዛዘመ ጽቡቕ ይስምዓ ከም ዘየለ ኣመኽንያ ንሊዛን ኣሽልን ሒዛተን ወጸት። ናብ ደገ ምስ ወጻ፣ ኣማ ንናይ ኤሪክ መኪና ኣብቲ ጸልማት መዐሸጊ መኻይን ረኣየታ። እቲ ኣብ ዝኸድኦ ማእከል ስሕበት ዝኾነ ሰብኣያ ወትሩ ኣብቲ ክልለየሉ ዘይክእል ቦታ ኮይኑ ክጽበያ እዩ ዝመስል። ሊዛን ኣሽልን መቐስ ፍቕሪ ክኾና ድላይ ስለ ዘይነበረን ንኣማ ኣብ ዝነበረቶ ገዲፈንኣ ታክሲ ወሰዳ። ናብ መኪንኡ ምስ ቀረበት፣ ኤሪክ ካብ መኪንኡ ወረደ። መንኩባ ተቐሊዑ ምስ ረኣያ፣ ለቢስዎ ዝነበረ ባድላ ኣውጺኡ ከደና። ካብ ገዛ እናወጻኽን ንሊዛ ጃኬት ተማልእለይ ዘይትብልያ ዝነበርኪ? ከምኡ እንተዝገብር፣ ነዛ ብኣኻ ዝሞቐት ጃኬት ናይ ምኽዳን ዕድል ምሃለወኒ ዶ ይመስለካ? ኣማ ፍሽኽ እናበለት ቀጸለት። ናይ ሚስተር ሮበርት ጃኬት ብማንም ሰብ ዝኽደን ኣይኮነን። ኤሪክ ብቓላታ ተማሪኹ ፍሽኽ በለ። ነቲ ብቐዝሒ በሪዱ ዝነበረ ኢዳ ሒዙ ናብ መኪና ንኽሰቕላ ሓገዛ። ንገዛ ንኺድ፣ ተዛረበ። ገዛ ምስ ተመልሱ፣ መልክዕ ቤቶም ተቐይሩ ጸንሓ። ሽምዓታት ብጨና ተሰንዩ ንብምሉእ እቲ ገዛ ኣብሪህዎ። መደቀሲ ክፍሎም ሓድሽን ፍርይ ዝበለ ዕምባባታትን ተነስኒስዎ። ኤሪክ ነታ ኣብ መደቀሲ ክፍሎም ዓይና ፍርይርይ እናበለት ደው ኢላ ዝነበረት ሰበይቱ ብድሕሪኣ መጺኡ ሓቒፉ ሰዓማ። እዚ ጽምብል ዓወት ሒዝኪ ናይ ዝመጻኺ እዩ። ኤሪክ፣ ሙሉእ ለይቲ ዕረፍቲ ዝበሃል ዘይብልካ ኢኻ ሓዲርካ። ሎሚ ከተዕርፍ ዝግባኣካ ነይሩ። ኣማ ተጠውያ ናብ ኣዒንቱ ጠመተት። ድምጻ ክቆራረጽ ጀመረ። ንምንታይ ቁሩብ ዘይተዕርፍ? ጽባሕ ንዓድና ክንምለስ ኢና። ምስ ተመለስና እውን ብኣወንዚፍካዮ ዝቐነኻ ስራሕ ዕረፍቲ ዝበሃል ክትስእን ኢኻ። ክምስ በላ። እንድሕር ደኣ ነብስኺ ትወቕሲ ኣለኺ ኮይንኪ፣ ደሓር ንምንታይ ማሳጅ ዘይትገብርለይ? ነቲ ኣብ ከባቢኣ ዘሎ ዕምባባታት ድሕሪ ሓንሳብ ምጥማታ፣ ብኣእዳዉ ስሒባ ናብ ዓራት ደፊኣ ኣደቀሰቶ። ካብቲ ሊዛ ዝሃበታ ውጽኢታዊት ዘይቲ ናብ ኢዳ ደፊኣ ሕቖኡ ክትደርዞ ጀመረት። ቁመና ኤሪክ ብጽቡቕ ዝተሃንጸን ሰሓብን እዩ። እንተኾነ፣ ብሰንኪ እቲ ብዝሒ ሰዓታት ዝጠልብ ስርሑ ጭዋዳታቱ ደሪቖም እዮም። ብተግባራ ሓውሲ ሰንበደት። ካብታ ዝተመርዐውላ ሰዓት ኣትሒዛ ብዛዕባ ጥዕንኡ ተገዲሳ ኣይትፈልጥን እያ። ካብ ሕጂ ንደሓር ግን ክከናኸኖ እየ። ከይተረድኣ ዓው ኢላ ምስ ነብሳ ተዛረበት። እንታይ? ሓተታ። ጽቡቕ ገይረ ክከናኸነካ እየ፣ መለሰት። ድሕሪ ምስ ናታን ምፍለያ ነቲ ኩሉ ናታ ዘበለ ክትሕጎሰሉን ክትዕቅቦን ከም ዘለዋ ተማሂራ እያ። ሰኣን ነዚ ምርድኣ ቅድሚ ሕጂ ብዙሕ ነገር ከሲራ እያ። ደጊም ዝኾነ ናታ ዘበለ ንክውሰዳ ኣይከተፍቅድን እያ። ልዕሊ ኩሉ ግን ኤሪክ። ኤሪክ ኣንፈቱ ናብኣ ቀይሩ ናብ ኣፍ ልቡ ሰሓባ። ከም ዝርዳእኒ ዝያዳ ንስኺ ኢኺ ምንክብኻብ ዘድልየኪ። ምናልባት እንድሕር ደኣ ክትከናኸንኒ ደሊኺ ግን ሓደ ነገር ኣሎ። ድምፁ ኣሕፍስ ኣቢሉ፣ ኣማ፣ ብሂገኪ። ብልባ ጠመተቶ። ከመይ ዝበልዎ ኣጋጣሚ ደኣ ኣሎ? ወላ ኣነ ብሂገካ ኣለኹ። ግን ኤሪክ፣ ቀስ በል ኢኻ። ክልቲኦም ኣብ ስምዒት ክኣትዉ ከለዉ ኣዝዮም እዮም ዝወሃሃዱ። ኣማ ዝኾነ ናይ ምውሳእ ወይ ምምሳል መንፈስ የብላን። ከምኡውን ኤሪክ ከም መሕለፊ ግዜ ኣይርእዮን እዩ። ናይ ክልቲኦም ስምዒት ካብ ፍትወት ዝተለዓለ ፍቕሪ እዩ ነይሩ። ኣማ ሚለር ንመጽሔት ሰክሪት ተተንስኣ። ኣብ ዩኤስኤን ሙሉእ ዓለምን ዓብዪ ውዑይ ዜና ኮነ። ኣማ ሚለር ቅያ ሰሪሓ፣ ንኣምበር ነጸላ መንደቅ ቀይራታ። ኣማ ምስ ኣይኤስኤን ውዕል ኣትያ። ጽቡቕ ምህሮ ነታ ህብብቲ ሞዴል። ዜናታት ኢንተርቴይንመንት በዞም ዓይነታት ዜና ተሸፈነ። እታ ትሑት ስም ሒዛ ንኣምበር ኣብ ልዕሊኣ ሸይሸይ ከም ትብል ዝገበረታ ኣማ፣ ጸኒሓ ውሕሉል ሞያዊ ተውህቦኣን ብቕዓታን ተጠቂማ ዓብዪ መልሰ መጥቃዕቲ እያ ፈጺማ። ሓቀኛ ዓለም ለኻዊት ሞዴል እንታይ ከም ትመስል ንዓለም ብተግባር ዘርኣየት ኣርኣያ። ደሓን ይእተዋ መጽሔት ሰክሪትን ኣይኤስኤንን ንምልሶታ ውሑስ ዝገበርኦ። ናብ ሜክሲኮ ክትመጽእ ከላ ክንድዚ ዝኣክል ዓወት ክትጓናጸፍ ትጽቢት ኣይነበራን። ደገፍታ ካብ ኒውዮርክ ኮነ መላእ ዓለም ንምልሶታ ተሓጎስሉ። ኣሽለ ኣብ ልዕሊ ኣማ እምነት ንኽህልዎም ምስ ተወከሰቶም፣ ርእሰ ተኣማንነት ብዙሓት ደገፍታ ናብ ቦትኡ ተመሊሱ እዩ። ብትዕግስቲ ንዓወታ ክጽበይዎ ጸኒሖም። ፍረ ትዕግስቶም ኣይሰኣኑን። ኣማ ከም ተጸበይዎ መሰስ ኢላትሎም። ተስፋ ኣየቕረጸቶምን። ካብ ሕጂ ንደሓር ዕድመ ዝሓለፋ ሞዴል ኢሉ ዝጽውዓ ኣይክህሉን እዩ። ሚያን ናታንን ኣምበርን ኣብ ቤት ጽሕፈት ሚያ ኮይኖም ነቲ ኣርእስትታት ዜና ይርእይዎን የንብብዎን ነበሩ። ድሕሪ ኣንቢቦም ምውድኦም ሚያን ኣምበርን ቁጥዐአን ናብ እንስሳ ቀየረን። ሚያ ነቲ ከፊታቶ ዝነበረት ላፕቶፕ ብሓይሊ ዓጺፋ ረገጠቶ። ኣምበር ነቲ ቡን ሒዙ ዝነበረ ኣዛን ኩባያኣ ናብቲ ምድሪ ቤት ደርበየቶ። ዝና ኣማ ውድቀት ኣምበር ጥራሕ ማለት ኣይኮነን። ካብ ሕጂ ንደሓር ንኸውድቕዋን ኣብ ትሕቲ ቁጽጽሮም ንኸእትውዋን ክኸብዶም እዩ። በቲ ካልእ እታ ብልዑል ውዳሴታት ምስ ኬትላንድ ሮበርት ክትወዳደር ዝቐነየት ኣምበር ስዕረታ ውርደት ሒዙላ እዩ መጺኡ። ናብ ዓዳ ምስ ተመለሰት ከመይ ኢላ እያ ቀኒዓ ገጽ ሰባት ክትርኢ? ኣብ ዝመጽእ ዓመታት ውድቀታ ከም መስሓቅ ክኸውን እዩ። ሓንቲ ሞዴል ኣብ ገበር መጽሔት ምስላ ኣክንዲ ቀንዲ ጠባይ ናብ ነጸላ መንደቕ ዝተቐየረ፣ ከም ሰብ ክትልለ ዘይከኣለት ሞዴል። በቃ ይኣኽለክን፣ ንብረት ምስባር ኣቋርጾ። ናታን ወጨጨ፣ ቁጥዐአን መሊሱ ሕማም ርእሲ ኣለዓዓለሉ። ውሽጣዊ ስምዒቱ ዝያዳ ኣምበርን ሓፍቱን ዝተሓላለኸ እዩ። ድሮ ሰብ ብርኪ ግሎባል ብሰንኪ ውጽኢት ኣምበር ጸቕጢ ክገብሩሉ ጀሚሮም እዮም። በቲ ኣብ ልዕሊኣ ዘርኣዮ ዘይሕለል ጻዕርታት ኣይተመሰጡን። ካምፓኒኦም ብዙሕ ገንዘብን ግዜን ኣብ ልዕሊኣ ኣውፊሮም እዮም። እሞ ኸኣ ንዘይረብሑላ። እዚ ኩሉስ ንድኻም ጥራሕ እዩ ነይሩ። ናታን ምስ ውሽጡ ተዛረበ። ግን እኮ ኣምበር ዕድል ስለ ዘይገበረት ኣይኮነትን፣ ኣማ ስለ ዝሓየለት እዩ። እንተኾነ እቶም ሰብ ብርኪ ምኽንያት ዘይኮነ ነቲ ውጽኢት እዮም ዝርእዩ። እንድሕር ደኣ ደጊመ ከምዚ ዓይነት ጌጋ ፈጺመ ኣይክሕጎሱን እዮም። ሚያ ንሓዋ ምስ ረኣየቶ ኣተንፈሰት። ናታን፣ ንማማ ሓገዝ እንተሓተትናዮ እንታይ ይመስለካ? ናታን ብዛዕባ ኣዲኡ ኣይዛረብን እዩ። ንኣደ ትበቅዕ ኮይና ኣይትስምዖን እያ። ቅድሚ ገለ ዓመታት ኣቦኡ ምስ ሞተ ኣዲኡ ናብራ ብዘይ ሰብኣይ ኣይጸረቶን። ስለዚ ነታ ሕጉስቲ ዝነበረት ስድራ ፋሕ ኣቢላ ሰይቲ ሓደ ዳይሬክተር ኮነት። ንሱ ጥራሕ ዘይኮነ ናይ ዘይወለደቶም ኣደ እያ ኮይና። ብውሳኔኣ ስለ ዝሰንበደ ኣብ ዝሓለፈ ዓመታት ብኣጻብዕ ዝቑጸራ መዓልታት ጥራሕ እዩ ረኺብዋ። ሚያ፣ ብዛዕባ እዚ ደሓር ንዘራረብ። ናታን ብዓቕሊ ጽበት እንታይ ኢሉ ከም ዝዛረብ ጠፍኦ። ናታን፣ ብሰንኪ ውድቀትና ትኸሰኒ ዲኻ? ኣዝዩ ሰንቢዱ ከም ዘሎ ተረዲእዋ እዩ። እዚ መደብ ወላ ኣነ ይስራዓዮ፣ ግን ኩሉ ምእንታኻ ክብል እየ። ኣምበር ከምቲ ዝተጸበናዮ ብቕዓት ኣየርአየትን። ስለዚ ንዓይ ኣይትውቀሰኒ። እንተ ደሊኻ ነታ ጠንቋሊት ኣማ ውቀሳ። ልክዕ ዘረባኣ ምስ ወደአት፣ እታ ኣብ ኢዳ ዝነበረት ሞባይላ ናይ ደወል ድምጺ ኣስምዐት። ሓላፊኣ እዩ ደዊሉ። ንምርግጋእ ክሕግዛ ኣዕሚቓ ድሕሪ ምትንፋስ ተቐበለቶ። ሄሎ ሚያ፣ እዚ ኩሉ ንስቴቨን ሽግር ከጋጥሞ ኣበይ ኔርኪ? ኣብ ቴሌፎን ዝነበረ ሰብ ጠለብ ኣቕረበ። ኣብ ናይ ካልኦት ጉዳይ ኢዳ ክተዋጣውጥ ንናታ ስነ ጥበባውያን ኣቓልቦ ከይገበረትሎም እያ ቀንያ። ከም ውጽኢቱ ሓደ ካብ ንሳ ተመሓድሮ ህቡብ ናይ ፖፕ ባንድ ድምጻዊ ሓሸሽ ክስሕብ ተታሒዙን ደገፍቱ ኣዝዮም ተቖጢዖምን። ብዙሕ ጻዕሪ ኣፍሲሶም ዘጥረይዎ ዝንኡ ብሓደ ለይቲ ዑና ገይርዎ ሓዲሩ። እቲ ዝኸፍአ፣ እዚ ኩሉ ከጋጥም ከሎ ደሃይ ሚያ ክረኽቡ ኣይከኣሉን። በጃኻ ዓምና። ሚያ ክትመጻደቕ ጀመረት። ሓላፊኣ ንኽትቅጽል ኣየፍቀደላን። ካብ ጽባሕ ናብ ስራሕ ዘምጽእ ምኽንያት የብልክን። ከምቲ ግቡእ ኸኣ ኣብ ሜክሲኮ ዕድላት ስራሕ ከም ዘይትረኽቢ ክገብረኪ እየ። ንነብስኺ ኣብ ብላክ ሊስት ከም ዝኣተኺ ጌርኪ ሕሰብያ። ሚያ ከም ዝተሰጎጉት ምስ ሰምዐት የእምሮኣ ተለኮተ። ራዕዲ ተሰምዓ። ዓምና፣ ንኽገልጸልካ ዕድል ሃበኒ። እንታይ ኢልኪ ክትገልጽለይ? ናይ ትካልና መሓውርን ሃብትን ተጠቂምኪ ንሓውኺ ዕድላት ከም ዝፈጠርኩሉ ክትገልጽለይ? ዝሕባኣና ድዩ መሲልኪ ነይሩ? ፕሮጀክት ናይ መጽሔት ሰክሬት ናትና ክኸውን እዩ ዝግባእ ነይሩ። እዚ ኩሉ ግሎባል ረኺቦሞ ዘለዉ ኣፍልጦ ናትና ምኾነ ነይሩ። ስምና ምዓበየ። እንተኾነ ንስኺ ነዚ ዕድል ናብ ካልእ ቦቂጽክዮ። ሚያ፣ ተስፋ ይገብር ውዕል ናይ ዘፍረስኪ ክትክሕስና። ከም ትፈልጥዮ፣ ንመቓንቕንትና ምሕጋዝ ማለት መቕጻዕቱ 200 ፔሶ እዩ። እዚ ኣብ ውዕልኪ ከይተረፈ ኣሎ። እቲ ፕሬዚደንት ተዛሪቡ ምስ ወደአ፣ ንሚያ ዕድል ከይሃባ ኣብ እዝና ዓጸዋ። ሚያ ኣብ ዝነበረቶ ደሪቓ፣ ሞባይላ ካብ ኢዳ ወደቐታን ኣዕዘምዘመትን። ኣብቂዑ! ኩሉ ነገር ኣብቂዑ! ስራሐይ፣ ህይወተይ! ኣተፍተፈት። ሚያ፣ እንታይ ኣጋጢሙ? ኩሉ ነገር ብሰንክኻ ኣብቂዑ! ሚያ ክሳብ ትኽእሎ ዓው ኢላ ጨደረት። ምስጋና ንዓኻ! ካብ ስራሐይ ተባሪረ፣ ውዕልና ብምፍራሰይ 200 ሚልዮን ፒሶ ከቕጽዓልካ እየ። እዚ ኸኣ 10 ሚልዮን ዶላር ማለት እዩ፣ ናታን! ናታንን ኣምበርን ደንጸዎም። ሳዕቤን ናይ ምንቅስቓሳቶም ማዕረ ክንድኡ ሓያል ክኸውን እዩ ዝብል ግምት ኣይነበሮምን። ኣብ ርእሲኡ ብላክ ሊስት ገይሮምኒ። እዚ እንታይ ምዃኑ ተረዲእካ? ኣብ ሜክሲኮ ዝኾነ መጻኢ የብለይን ማለት እዩ። እዚ ኩሉ ናይ ዓመታት ጻዕረይ ንኾንቱ ኮይኑ ኣሎ። ድሕሪ ተዛሪባ ምውድኣ ብብርካ ናብቲ ምድሪ ቤት ተደፍአት። ኣብዛ ህሞት ብቁጥዐን ጣዕሳን ተጎብአት። ንምንታይ ነዚ ጥቕሚ ኣልቦ ሓወይ ሓጊዘዮ? ንምንታይ ንኣምበር ምስ ኣማ ንክትወዳደር ሓጊዘያ? እዚ ናይ ጣዕሳ ሓሳባትን ኣብ ርእሳ ተጋማድሓ። ናታን ብብርኩ ናብኣ ተደፊኡ ኣጸናንዓ። ሚያ፣ ኩሉ ነገርካ ኣየብቅዕን። ኣነ ኣለኹኺ። ካብ ጥቓኣ ደፊኣ ኣርሓቐቶ። ግደፈኒ እስከ። ንስኻ ብዛዕባ ኣምበር ጥራሕ ኢኻ ትግደስ። ሚያ፣ ንኽሕግዘካ ዕድል ሃብኒ። ናይ ተስፋ ምቑራጽ ምልክት ተራእዮ። ሓራይ፣ ክትሕግዘኒ ደሊኻ? ነቲ ናይ ውዕል ምፍራሰይ ዝቕጽዖ ካሕሳ ኣካፍለኒ። ከም ተወሳኺ እውን ማናጀር ናይ ኣማ ክኸውን ደልየ ኣለኹ። ክልቴኹም ንኽትዓቢ ክትሕግዝዋ ዘይትኽእሉ እንተኾይንኩም፣ ኣነ ንኽትዓቢ ክሕግዛ እየ። ንምልሶት ክብረይ ከም መንጠሪ ባይታ ክጥቀመላ እየ። ነዚ ዝኸውን ትብዓት ኣለካ ድዩ? ናታንን ኣምበርን ብጠለባ ሰንቢዶም ተጠማመቱ። ነታ ናይ ደም ጸላኢቶም፣ ወላ ንሶም ንኸተመሓድራ እንተ ኣፍቀዱላ፣ ኣማ ግን ፈጺማ ኣይክትቅበላን እያ። እንተኾነ፣ ድሌት ኣማ ብዘየገድስ፣ ሓፍቱ ኣብ ሕማቕ ወዲቓ ከላ፣ ትም ኢሉ ክርእያ ኣይደለየን። ድሕሪ ዓሚቕ ትንፋስ ምትንፋሱ፣ ገለ ካብ ብርክታተይ ሸይጠ ኣብ ምኽፋል ክሕግዘኪ እየ። እንተኾነ ኣማ ማናጀራ ንኽትኮኒ ትቕበሎ ኣይመስለንን። ምኽንያቱ ርክብክን ከመይ ከም ዝነበረ ሕቶ ዘድልዮ ኣይኮነን። ብዘይ ብኡ ኣሽሊ ኣላታ። እንታይ እሞ ኣሽሊ? መዓስ መወዳድርተይ ኮይና? ግሎባል ክሳብ ንዕቤት ኣሞ ኣብ ትሕቲ ቁጽጽሮም ከእትውዎ ዘይከኣሉ፣ ንምንታይ ባዕልና ኣብ ዝለዓለ ደረጃ ንክትበጽሕ ዘይንሕግዛ? ብውሕዱ ስምና እውን ማዕረ ማዕረያ ክዓቢ እዩ። ልዕሊ ኩሉ እቲ ኣገዳሲ ንዕቤት ኣሞ ብቐረባ ክከታተሎ እየ። እዚ ማለት ብሓንቲ ወንጭፍ ንሰለስተ ዑፍ ከም ምቕታል ማለት እዩ። ሚያ ድሮ ብኸመይ ንኣማ ከም ትቆጻጸራ ከም ሕልሚ ቅጅል እናበለ ብቁጥዐ ተዛረበት። ብጣዕሚ እያ ጸሊኣታ ዘላ። ንስዕረታ ምቕባሉ ዓቐብ እዩ ኮይንዋ ዘሎ። ኣብ ትሕቲ ቁጽጽራ ምስ ኣተወት ካብ መፈንጠራ ንክትወጽእ ፈንጠርጠር እናበለት ተራእየታ። ናታን ንሙጉት ሚያ ዳግመ ግምት ገበረሉ። ሓቃ እያ፣ እዚ ትብሎ ዘላ ውጽኢታዊ ክኸውን ይኽእል እዩ። ወላ ምሉእ ብምሉእ ክትቆጻጸር ኣይትኽኣል፣ ብውሕዱ ግን ተወሳኺ ሽግራት ንኸይትፈጥረልና ክትዓግታ እያ። እዚ ምስ ትገብረልና ምናልባት ኣነን ኣምበርን ህዱእ ኣየር ከነተንፍስ ንኽእል ኢና። ሚያ፣ ተሰማሚዐ ኣለኹ። ብቓሉ ኣረጋገጸላ። ሚያ ፍሽኽ እናበለት ካብ ዝነበረቶ ተስአት። ቀዲምኩም ንስኹም ንኒውዮርክ ተመለሱ። ኣብዚ ዘሎ ጉዳያተይ ብኣገባብ ምስ ኣዳቐቐስክዎ ማናጀር ኣማ ንክኸውን ከርክበኩም እየ። ሰብኣይ ኣማ እቲ ንጉስ ኢንተርቴይንመንት ኤሪክ ሮበርት ምዃኑ ብዘይ ምፍላጣ ኣብ ልዕሊ መደባ ርእሰ ተኣማንነት ነይርዋ። ጽቡቕ ሓሳብ እዩ። ናታን ተሰማምዐ። በዚ ውሳኔ ኣምበር ኣይተሓጎሰትን። ኮነ ኢሎም ንዕቤት ኣማ ንክሰርሑ ብምስምምዖም ንክትኣምን ኣጸገማ። እንተኾነ ጠንቂ ናይቲ ኣብ መጽሔት ሰክሪት ዝተፈጸመ ስዕረትን ሳዕቤኑን ንሳ ምዃና ትፈልጥ እያ። እዚ ካብ ተረድኣ ክትገብሮ ትኽእል ኣይነበራን። እታ እንኮ ክትብላ ዝኸኣለት፣ ናታን፣ ኣብ ልዕለይ ዘለካ ተገዳስነት ኣብቂዑ ድዩ? ብዛዕባ ምንታይ ኢኺ ትዛረቢ ዘለኺ? ናታን መለሰ። ብዓይንኺ ከም ዝረኣኽዮ ንኣማ ከነውድቐሉ ንኽእል መገዲ የብልናን። ምሕደራ ናብ ሓፍተይ ንግደፎ። ከምኡ ምስ ንገብር ግዜና ብዘይ ስክፍታ ተዛኒና ከነሕልፎ ኢና። ኣምበር፣ ብኣኺ ፈጺመ ኢዳ ኣይክህብን እየ። ናታን ኣብ ጎና ክሳብ ዘሎ ሓደ መዓልቲ እመቤት ግሎባል ከም ትኸውን ርግጸኛ እያ። ድሕሪኡ ምልሶታ ውሑስ ክኸውን እዩ። ሽዑ ቅድሚ ኣማ ጽቡቕ ገይሩ ኣኽናፋ ምዝርግሑ ከተረኻኽበላ እያ ሓሰበት። ኣብ ተመሳሳሊ ምሸት ካምፓኒ ናይ ሚያ ውዕል ናይ ምሕደራ ከም ዘፍረስዎ ብዜና ወግዓዊ ገበርዎ። ጎኒ ጎኑ እቶም ዝፈጸመቶም ሰለስተ ዓበይቲ ጉድለታት ዘርግሕዎ። በዞም ፍጻሜታት ኣብ ልዕሊ ካምፓኒኦም ናይ ዘውረደቶ ዕንወት ካሕሳ ክሓቱ ምዃኖም እውን ኣፍለጡ። ተወሳኺ ጠቕሊላ እቲ ካምፓኒ ምስኡ ኮነ ምስኡ ምትእስሳር ምስ ዘለወን ካምፓኒታት ንኸይትሰርሕ ከም ዝኣገዳ መግለጺ ኣውፅአ። ነዚ ዜና ዝሰምዐት ኣማ ተገረመት። ድሕሪ መጋረጃ ኤሪክ ኢድ ክህልዎ ከም ዝኽእል ገመተት። መቸም እዚ ሰብኣይ ብዓይኒ ዝመጾ ነብሱ ኣይገብረሉን እዩ። ሓቀይ? ምስ ውሽጣ ኣዕለለት። ምስ ISN ትሰኣለሉ ዕለት ቆጸራ ሒዘያ። ግዜ እውን ከይተረድኦም ክውተፎም ጀመረ። እቲ ስእሊ ዝወስድሉ ቦታ ኒውዮርክ እዩ። ስለዚ ምድለዋታ ንኽትጻፈፍ ቀልጢፋ ንጽባሒቱ ንግሆ ክትምለስ ወሰነት። ኣብዚ ግዜ ካልእ ሩፍ ዘብላ ጉዳይ እንተነይሩ በረርኣ ምስ ኣምበርን ናታንን በበይኑ ምንባር እዩ። ከምኡውን ደሓን ይእቶ እቲ እናሃበበ ዝኸይድ ዘሎ ዝናኣ ደገፍቲ ኣፍ ልቦም ነፊሖም መን ከም ኣማ እናበሉ ደገፎም ንኽገልጹላ በቒዖም። ጋንታ ደገፍታ እውን ኣብ መዕረፎ ነፈርቲ ተኣኻኺቦም ንኸፋንውዋ መደብ ሰርዑ። ኣብታ ትብገሰላ ንግሆ ደገፍታ ከም ዝመደብዎ ንኸፋንውዋ ነቲ መጸበዪ ኣዳራሽ ናይ መዕረፎ ነፈርቲ መልእዎ። ኣማ በታ ሓንቲ ኢዳ ንኢድ ኤሪክ፣ በታ ሓንቲ ኢዳ ጋዜጣ ሒዛ እናንበበቶ ምስ ሊዛን ኣሽልን ናብ መዕረፎ ነፈርቲ ትኸይድ ነበረት። ኣማ፣ ናታንን ኣምበርን ደሓር ከም ዝብገሱ ፈሊጥኪ ዶ ኣለኺ? ኣሽላ ሓተተት። እወ፣ ፈሊጠ ኣለኹ፣ መለሰት። እንታይ ከም ትገብሪ ምንጋር ኣየድልየክን ሓቀይ? ቅድሚ ሕጂ ኣማ ንሲያትል እናነቐለት ኣምበር መደብ ሰዓታት ጉዕዞኣ ናብ ደገፍታ ብምልሓኹ ኣብ መዕርፎ ነፈርቲ ዕግርግር ፈጢራትላ እያ። ስለዚ ኣምበር ኣብዚ ብኢንተርቴይንመንት ከም መስሓቕ ትረኣየሉ ዘላ እዋን ነቲ ብኣምበር ዝተመጠወላ ክብሪ ክትመልሰላ ዘኽፍእ ኮይኑ ኣይተሰምዓን። ኣምበር ክሳብ ባዕላ ብኣይፋል ዝብሉ ትኽበብ፣ እቲ ዝገበረቶ ዋዛ ዘይምዃኑ ክርድኣ እዩ። ኣማ፣ ሊዛ ተዛረበት። ክሳብ ሕጂ ጥንሲ ኣምበር ኣብ ማዕላ ይውዓልክዮን ኣለኺ። እንታይ መደብኪ? ናይ ኣምበር ጥንሲ? ኣሽሊ ብውሽጣ ተገረመት። ኣማ ንሊዛ ጠሚታ ፍሽኽ በለት። እዚ ኩሉ ሓኾትኮት ኣምበር ምስ ብሉጻት 10 ሞዴላት ናይዚ ዓመት ንኽሽለም እዩ። ክትርስዕዮ ዘይብልኪ እቶም ናይ መምረጺ መምዘኒታት እዮም። ጥንሲ ሓደ ካብቶም ንኽትምረጽ ብቑዕ ዘይገብሩኻ እዩ። እንታይ ደኣ እሞ ትጽበዪ ኣለኺ? ነቃልዓያ እምበር። ሊዛ ሓተተትን ኣማኸረትን። ኣምበር ኣቐዲማ ከም ዝተፈለጠት እንተሰሚዓ፣ ንኸይኣልይዋ ዘይግበር ክትገብር ትኽእል እያ። ክሳብቲ ኣብ መድረኽ ደይባ ሽልማታ ትቕበል ክጽበያ እየ። ድሕሪኡ፣ ብዘይካ ትሕበአሉ ጉድጓድ ካብ ምድላይ ካልእ ኣማራጺ የብላን። ሊዛ ከም ዝተረድኣታ ንምርኣይ ርእሳ ነቕነቐትላ። ክሳብታ ናይ ሽልማት መዓልቲ፣ ሕልማን ግሎባልን ብተስፋ ክጓዓዙ እዮም። ሓደ ዝኸበረ ነገር እሞ ኸኣ፣ ክንደይ መስዋእቲ ዝኸፈልካሉ፣ ተቐቢልካ ብቐጥታ ክትስእኖ ዘሎ ቃንዛ ዘይጽወር ምዃኑ ርዱእ እዩ። እዚ ምስ ዘጋጥማ፣ ናብ ናይዚ ኢንዳስትሪ ምልሶት ዝኸውን ትብዓት ኣይክህልዋን እዩ። ብዘይ ብኡ፣ ሓንቲ ሞዴል ምስ ብሉጻት 10 ናይ ምእታው ዘለዋ ዕድል ኣብ ህይወታ ሓንሳብ ጥራሕ እዩ። ካልኣይ ዕድል ኣይፍቀደላን እዩ። ኤሪክ ኣብ ጉዕዞኦም ኣጻብዕቲ ኣማ ብኣጻብዕቱ ጨቢጥዎም ነበረ። ወላ እኮ ንኣምበር ናብ ሓደ ኩርናዕ ተጸግዓያ፣ ቃንዛኣ ከም ዘይሃደአ ግን ዝርድኦ እዩ። ኣምበር ክሳብ መጻኢኣ ጠቕሊሉ ለሚሱ ብሕልማ ተስፋ ትቖርጽን ናታን ብኣምበር ክሳብ ኢዱ ዝህብን ንሕነ ምሕንሓን ኣይከተቋርጾን እያ። ብሓደ ትኣምኖ ሰብ ክትጥለም እንታይ ከም ዝጥዕም ብተግባር ንኣምበር ከተርእያ ድላያ እዩ። ኤሪክ ክሳብ ክንድኡ ንኣማ ተጨኒቓ ክሪኣ ኣይደለየን። ነቲ ቅድሚኡ ዝወሰዶ ስእሊ ረኣዮን ንኣሽሊ ኣቐበላን። እዚ ቪድዮ ኣብ ኢንተርነት ጻዕንዮ። ኣሽሊ ነቲ ስእሊ ኣብ ሞባይሉ ረኣየቶ። ኣምበር ኣብ ኣፌት እቲ ሆቴል ተንበርኪኻ ኮላ እዩ። ስእሊ ኣምበር ኣብ ዝተሓተ መድረኽ። ኣሽሊ ነቶም ሰብ ተንኮል መጻምድቲ ብኽፍኣት ፍሽኽ በለቶም። ምስዚ ኣጥርያቶ ዘላ ዝና፣ ኤሪክ ምስኣ ናብ መዕርፎ ነፈርቲ ክኣቱ ከም ዘይብሉ ዘይስሕቶ እዩ። ቀስ ገይሩ ርእሳ ብምትንካፍ፣ ብዙሓት ደገፍትኺ ካብ መእተዊ ኮሪዶ መዕረፊ ነፈርቲ ኣትሒዞም ይጽበዩኺ ኣለዉ። ብሓደ እንተሪኦምና ሽግር ክፈጥረልኪ እየ። ኣብ ውሽጢ ሓሊፈ ክጽበየኪ እየ። ዕቤት ሞያኺ እናዓረገ እዩ። ዝኾነ መቐነይ ሜድያታት ዝኾን ድራማ ክንፈጥር የብልናን። ኣማ ቀኒዓ ብሕዙን መንፈስ ጠመተቶ። ከም ሓቂ ሰበይቱ እያ። እንተኾነ ኣብ ዓይኒ ህዝቢ ብሓደ ክረኣዩ የብሎምን። ሓደ ሓደ ግዜ ከኣ እሞ ጠቕሊሎም ከም ዘይፋለጡ ክረጋገጹ እዩ ዘለዎም። እንተኾነ ኣማራጺ ከም ዘይብሎም ትፈልጥ እያ። ከምኡ እንተዘይገይሮም እዚ ኩሉ ዓወታት ንኸንቱ ክኸውን ድላይ የብላን። ንሓሳቡ ከም ትድግፎ ብኽምስታኣን ነተን ኣጻብዕቱ ኣትሪራ ብምጭባጥን ኣረጋገጸትሉ። ኣብ ደረጃኻ ክሳብ ዝበጽሕ ተጸበየኒ። ድሕሪኡ ባዕለይ ሰብኣይን ሰበይትን ምዃንና ንዓለም ከፍልጣ እየ፣ እቶም ዘይጻዕዱ መርዓውቲ ምዃንና። ኣእዳዉ ድሕሪ ክሳዳ ኣሕሊፉ ስሒቡ ሰዓማ። ኣዒንቱ ከም ኣብ ልዕሊ ጽፍሒ ባሕሪ ዘለዋ ከዋኽብቲ ኣብለጭለጩ። ተበገሲ፣ ተዛረበ። ብውሽጡ በይኑ ኣድናቒ መልክዓ ንክኸውን ኣብ ገዛ ክሓብኣ ኣይጸልአን። እንተኾነ ንሞዴል ኢላ ከም ዝተወለደት እዩ ዝኣምን። እቲ ዘይጸዓድ መንፈሳ ከተጋግዮ ኣይትኽእልን ኢኻ። ስለዚ ኣብ ዝለዓለ ደረጃ ንክትበጽሕ ክሕግዛ ቀዳማይ ዕላማ ናይ ህይወት እዩ። ወሪዳ ገዲፋቶ ክትከይድ ምስ ረኣያ ተስፋ ቆረጽን ተሓጎሰን። ኣማ ካብ ሊሞዚን ዝዓይነታ መኪና ወጽያ ናብ ሓንቲ ክብርቲ መኪና ምስ ሊዛን ኣሽልን ተሰቒላ ናብ መዕረፎ ነፈርቲ ኣንፈታ ኣበለት። ወላ እኮ ኣብ ውሽጢ እታ መኪና ሃሩር ገይሩሎም ይጽናሕ፣ ኣማ ጃኬታ ከተውጽኦ ኣይመረጸትን። እታ መጽሔት ዝወዓየት ዜና ናይቲ ቅነ ብምንባራ፣ ኣማ ኣብ መዕርፎ ነፈርቲ ምስ በጽሐት ህድኣቱ ከም ዝጸንሖ ክቕጽል ኢልካ ዘይሕሰብ እዩ። ነዚ ዝተረድአ ኤሪክ፣ ኣርባዕተ ናብ ውሽጢ ዓጂቦማ ዝኣትዉ ቦዲጋርድ ኣዳልዩላ እዩ። ኦ ኣማንድያ! ካብቲ ኮሪደር መዕረፎ ነፈርቲ ዋጭዋጭ ክስማዕ ጀመረ። ካብ መኪና ውርድ ምስ በለት፣ ወላ እኮ ብመጠኑ ተሸፊና፣ ቅልጥፍ ቅልጥፍ ኢላ ክትሰጉም ትጀምር። ኣላለይዋ። እንታይ ዓይነት ዓይኒ ድዩ ዘለዎ? ኣተሓሳስባ። ኣማ፣ ነገራት ተቐይሮም እዮም። ሊዛ ብድሕሪኣ ኮይና ተዛረበት። እንድሕር ደኣ ካብ ደገፍቲ ክትገላገል ደሊኺ፣ መእተዊ VIP ክትጥቀሚ ትኽእሊ ኢኺ። ትደሊ ዲኺ? ኣይደልን እየ። ኣማ መለሰት። ከምኡ እንተ ገይረ፣ እዚ ኩሉ ንኽብረይ ዝጽበ ዘሎ ደጋፊ ተስፋ ክቖርጽ እዩ። ደገፍተይ ንዕቤተይ ከተባብዑኒ እዮም ኣብዚ ዘለዉ። ካብኦም ዝኸውን ምኽንያት የብለይን። ኣማ ርእሳ ኣቕኒዓ ናብኦም ገጽ ሰጎመት። ልክዕ ኣብ መእተዊ ምስ በጽሐት፣ ደገፍትን ጋዜጠኛታትን ናብኣ ገጽ ወሓዙ። ቦዲጋርድ ቀልጢፎም ክባ ሓጹር ሰረሑላ። ክሳብቲ ወረቓቕትኻ ትርእየሉ ዓቢ መጸበዪ ኣዳራሽ ዓጀብዋ። እቶም ተኣኪቦም ዝጸንሑ ንስማ እናጸውዑ ዓውዓው ክብሉ ጀመሩ። ኣማ፣ ፈርምለይ እባ! ብጣዕሚ ኢና ንፈትወካ ኣማ፣ ቀጽልዮ! ኣማ፣ ኩሉ ግዜ ንሜክሲኮ ክትመጽና ክንጽበ ኢና። ኣማ ፍሽኽታ ኣሰንያ ሓለፈቶም። ሓሊፋቶም ኣብ ምውዳኣ ግን ንገለ ውሑዳት ጉጅለ ንኽትፍርመሎም ፍቓደኛ ኮነት። ናብቲ ተርሚናል ኣብ ምእታዋ ብዙሕ ስእልታት ምስ ደገፍታ ወሰደት። ኣብ መንጎ ኣሽሊ ጣልቃ ኣትያ ካብ ደገፍታ ከተገላግላ ወሰነት። ሚስ ሚለር ጽዑቕ ስራሕ እዩ ቀኒዋ። ደኺማ እያ ዘላ። ዕረፍቲ ከም ዘድልያ ኣይትርድኡላን ኣይብልን እየ። ተርሚናል ሓሊፋ ውሽጢ ምስ ኣተወት፣ ኣዒንታ ንኤሪክ ክርእያ ናብ ኩሉ ኣንፈት ዘራ። ድሕሪ ቁሩብ፣ ኣብ ማእከል እቲ ኣዳራሽ ዝርከብ ኮፍ መበሊ ተረጋጊኡ ዳቢስታ ለቢሱ ረኣየቶ። እታ ኣብ ጥቕኡ ዝነበረት ዓባይ ሰበይቲ ነታ እናገናጸለ ዘንብባ ዝነበረ እዋናዊት መጽሔት ሰክሪት ኣላለየታን ሓተትኦን። ጎበዛይ፣ ኣንቢብካ ምስ ወዳእካያ ክሪኣ እባ ሃበኒ ኢኻ። እዛ መጽሔት ኣብዚ ግዜ ብጣዕሚ እያ ሃቢባ ዘላ። ወላ እኮ ክገዝኣ እንተደለኹ ኣብ ዝኾነ ቦታ ክረኽባ ኣይከኣልኩን። ኤሪክ ብናይ እወንታ ምልክት ርእሱ ኣናቓነቐ። ጸገም የለን። ኣማ ክልተ ሪጋ ካብ ኮፍ መበሊ ኤሪክ ንድሕሪት ርሒቓ ኮፍ ኢላ ነቲ ተባሃጊ ሕቖኡ ጠመተቶ። ናይ ሰበይቱ መጽሔት ኣንቢቡ እንታይ ይስምዖ ኣሎ ንኽትሓቶ ተሃንጠየት። እንተደልዩ ካብ ኣብዚ ዘለዎ ኣብ ናይ VIP መጸበዪ ክጽበ ምኸኣለ ነይሩ። እንተኾነ ኣብ ከባቢኣ ክህሉ ብምድላዩ እዩ ኣብዚ መጸበዪ ክጽበያ መሪጹ። ኣማ ሞባይላ ኣውጺኣ ኣዒንታ ፈሪረይ እናበሉ መልእኽቲ ጸሓፈትሉ። ወላ ብሕቖኻ እዩ ግርማ ዘለካ። ኤሪክ እታ መጽሔት ነታ ትጽበዮ ዝነበረት ዓባይ ሰበይቲ ሂቡ ቴሌፎኑ ኣውጽአ። ፍሽኽ እናበለ መለሰላ። ገዛ ምስ ተመለስና ንሉክ ኣብዛ መጽሔት ኣክንድኣ እምበር ኣነ ኢድኪ ሒዘ ኤዲት ንኽገብራ ክነግሮ እየ። ሽዑ ኣቓልቦ ሰባት ናባና ክኸውን እዩ። ሓቀይ ድየ? እዚ እሞ ዘይከውን እዩ ሚስተር ሮበርት፣ መለሰት። ከምኡ እንተ ጌርካ እሞ ፈጺሙ እዩ ንዓይ ዘለልየኒ ሰብ ዘይረክብ። ኤሪክ ኣብ ኣእምሮኡ ሓደ ሓሳብ ምስ መጾ ክምስትኡ እናዓበየ ኸደ። ሓንቲ ካብቲ ናይ ኣማ ስእልታት ኣዕብዩ ኣብ መደቀሲ ክፍሎም ከንጠልጥሎ እዩ ደልዩ። ንድሕሪት ግምጥል ኢለ ክርእየኪ ይወጽእ ኣለኹ። ኣማ ንመልእኽቱ ምስ ኣንበበት ብልባ ሕማቕ ተሰምዓ። ሃንደበት እታ ዝጽበይዋ ዘለዉ ነፋሪት ንኽስቀልዋ ከም ዝተደለወት ብመጉልሒ ድምጺ ናይቲ መዕርፎ ነፈርቲ ተሰምዐ። ኣማ ተሲኣ ናብቲ መእተዊ ቀጽሪ ተበገሰት። ኤሪክ እውን ቀሪቡ ደድሕሪኣ እናሰዓበ ከም ድላዩ ክሪኣ ከኣለ። ንኽስቀሉ ኣብ መስርሕ ከለዉ ብዙሓት ሰባት ንኣማ ኣላለይዋ። ገለ ካብኦም ሪግኦም ገዲፎም ንኽዛረብዋ ቀረቡ። እንተኾነ ኤሪክ ኮነ ኢሉ ምሕላፍ ከልኦም። ብፍላጥ ድዩ ዝኽልክሎም ዘሎ ወላስ ኣጋጣሚ እዩ ዝኾነ ግምት ኣይነበሮምን። ኤሪክ ድሕሪ ናብቲ ቀዳማይ ደረጃ ክፍሊ ናይታ ነፋሪት ምእታዉ ሩፍታ ተሰምዖ። ሰበይተይ እያ፣ ክከናኸናን ክከላኸለላን ኩሉ ዝኽእሎ ክገብረላ ኣለኒ። ምስ ውሽጡ ተዛረበ። እዚ ገለ ካብቲ ኣዝዩ ዝወሓደ ክገብሮ ዘለኒ እዩ። ኣብ ተመሳሳሊ ግዜ ገለ ካብ መስሓቕ ስእልታት ኣብ ኢንተርነት ተጻዒኑ ክሽርሸር ጀመረ። እታ ደረጃ B ዝኾነት ኣምበርሊ ናብ ሜክሲኮ ንስራሕ ክትብገስ ከላ ዝነበራ ትጽቢታ ኩሉ ንዘጓንፋ ዘሎ መሰናኽላት ሰጊራ ዓባይ በዓልቲ ሞያ ኮይና ንኽትምለስ እዩ ነይሩ። ከም ውጽኢቱ ገና ስራሓ ከይዛዘመት ንነብሳ ምስ ዝተፈላለያ ከዋኽብቲ ሞዴላት ኣወዳዲራታ። በዚ ምኽንያት ገለ ዕድላት ናይ መወዓውዒ ጠለብ እውን ኣውሒሳ። ድሕሪ ስእሊ መጽሔት ሰክሪት ምዝርግሖ ግን ኣብ ማቕያ ሰሪሓ። ኣምበር መስሓቅ ኮይና ባዶ ኣቓልቦ ዝብል ሳጓ ወጻ። እንተኾነ ውርደታ በዚ ኣይሓለፈላን። ንግሆ ምድሪ ኣብ ኢንተርነት ክልተ ንታሕቲ ዝተሰርዑ ጉጅለ ስእሊ ኣብ ሓደ ገጽ ተለጠፉ። ኣብ ጸጋማይ ሸነኽ 10 ስእልታት ናይተን ኣምበር ከም መወዳድርታ ተሓስበን ሞዴላት። ናይ ነፍሲ ወከፈን ሞዴል ሓሓንቲ ካብ ዝተፈላለየ መኣዝን ዝተሳእልኦ ስእሊ ንታሕቲ ተሰሪዖም ይረኣዩ። ብየማናይ ሸነኽ ናይቲ ገጽ ድማ ተመሳሳሊ 10 ስእልታት ናይ ኣምበር ኣብ ፊት ናይ ነፍሲ ወከፍ ስእሊ ናይተን ሞዴላት ተንበርኪኻ ከላ እዩ። እዚ ኣብ ኩሉ መርበባት ምስ ተላብዐ ኣምበር ካብ መላገጺ ዝተፈላለዩ ሰባት ኮነት። ናይ ዝተፈላለዩ ህቡባት ሰባት ኣቓልቦ ሰሓብትን ከዋርድዋ ጀመሩን። ከም ተወሳኺ እቲ ኣቐዲሙ ክቐም ጀሚሩ ዝነበረ ዝተዋረደትሉ ድራማታት መሊሱ ተበራበረ። ቅድሚ ሕጂ ከምዚ ዓይነት ኣዕናዊ ጽፍዒት ኣብ ግሎባል ፒክቸር ኣጋጢሙ ኣይፈልጥን እዩ። እንተኾነ ኢንዳስትሪ ኢንተርቴይንመንት ነዚ እዩ ዝመስል። ኩሉ ጸጽብቑ ናይቲ ዝተዓወተ እዩ። ኣምበር ንገለ መዓልታት ኣብ ሜክሲኮ እንተጸናሕኪ እንታይ ይመስለኪ? ንኽምለሱ ንብረቶም እናጠራነፉ ናታን ተወከሳ። ምስ ተመለሱ ንዘጋጠማ ብድሆታት ምጻር ከይትስእኖ ስለ ዝሰገ እዩ። ብተወሳኺ ኣብ ግዜያት ጥንሳ ብዙሕ ክትጭነቕ ኣይደለያን። ኣገዳሲ ኣይኮነን ኣምበር መለሰት። ሕጂ ኸኣማ ብኸመይ ልዕሊኣ ጸብለል ክትብል ክትሪኣ ደልያ ኣላ። ልዕሊ ኩሉ እቲ ናይ ብሉጻት 10 ሞዴላት ዝመርጹሉ ዕለት ኣርባዕተ መዓልቲ ተሪፍዎ ዘሎ። ናይ ሜክሲኮ ስእሊ ካብ ዘይሰርሓላ ባዕላ ንገለ ደያኑ ናይቲ መረጻ ክትዛረብዎም ወሰነት። ኣብ መወዳእታ ዕድላ እንተጸበቐላ በታ ናይ መወዳእታ ካርታኣ ክትጣላዕ ወሰነት። ካብ በልካ ሓራይ ተኺልና ገዛ ክንከይድ ኢና። ብዛዕባ ውጥን ኣምበር ዝኾነ ግምት ኣይነበሮን። ቅድሚ ናብ ገዝኦም ምምላሶም ንኣብ መዕርፎ ነፈርቲ ንሰዓታት ዝጽበይዎም ዝነበሩ ጋዜጠኛታት ፓፓርዚ ከሕልፍዎም ነይርዎም። ልክዕ ካብ መዕርፎ ነፈርቲ ኣብ ምውፅኦም ፓፓርዝን ሓለፍቲ መገድን ንመኪና ናታንን ኣምበርን ዓሰልዋን ሰሓብዋን። ካብ ኢንተርነት ዝረኸበቶ ውርደት ከይኣኽላ እዚ ምስ ተወሰኻ ብኽያት ሰዓራ። ብውሽጠይ ብጣዕሚ ሕማቕ ይስምዓኒ ኣሎ። ሕሱም ኣወዳድቓ እየ ወዲቐ ብዝብል ውሽጣዊ ሓሳብ ንብኽያታ ኣሰንየቶ። ርህራሄ ዘይብሉ ኣካይዳ ኣማ ምስ ረኣዮ እንታይ ዓይነት ሰብ ምዃና ተረዲእዎ ከም ዘይፈልጥ ናታን ተገንዘበ። ኣብ ልዕሊኣ ኣዝዩ ዘስሕቕን ዝረሓቕን ርድኢት እዩ ነይርዎ። እታ እኳ ምእንትኡ ክትብል ዝኾነ ክትገብር ድልውቲ ዝነበረት ሰብ ኣብዚ ግዜ ወላ ክንዲ ፍረ ኣድሪ ትኹን ናይ ምሕረት ሕድገት ክትገብረሉ ድላይ የብላን። ኩሉ ዘለዋ ሓይሊ ኣኻኺባ ንኣምበር ከተንበርክኻ ትጽዕር ምህላዋ ኣይሰሓቶን። ንሱ ንኣምበር ክዓቢ ንሳ በንጻሩ ንተግባራ ደው ከብሎ ከም ዘይክእል ስለ ዝተረድአ ነዛ ሎሚ ብስቕታ ክሓልፋ መረጸ። ኣማ ኣብ መዕርፎ ነፈርቲ ኒውዮርክ ምስ በጽሐት ብዙሓት ቲፎዞ ሰላም ንኽብልዋ ኣብኡ ጸንሕዋ። ገለ ንመፈረሚ ዝኸውን ናውቲ ሒዞም፣ ገለን ከኣ ስማ እናጸውዑ ይውጭጩ ነበሩ። በዚ ምርኢት ግሎባል ክሕጎሱ እዩ ዝግብኦም። እንተኾነ ናታን ብውሽጡ ወላ ክንዲ ንጣብ ተኾን ሓጎስ ኣይነበሮን። ዝና ኣማ ብተኣምራዊ ኣገባብ ምዕባዩ ካብ ቁጽጽሩ ወጻኢ ኮይና እያ። ኩሉ ተስፍኡ እንትርፍና ምያን መደባን ካብ ምግባር ካልእ ዝጽበዮ የብሉን። እንተዘይኮይኑ ልክዕ ከም ኣምበር ናብዛ ውርደት እዩ። ናታን ተንፈሰ። ክገብሮ ዝኽእል ነገር ስለ ዘይብለይ ነደይ ክረኽባ ኣለኒ ማለት ድዩ? ኣማ ምስ ዓብዪ ክብርያ ናብ ኒውዮርክ ተመሊሳ። ኣብ ምልሶታ ዘይተሓሰበ ንውዕል ISN ኣውሒሳቶ እያ። እዚ ማለት ኣብ መጻኢ ምስ ካብ ISN ዝዓብዩ ትካላት ንኽትወዓዓል ማዕጾ ተራሒላ ኣሎ። ብዘይ ብኡ እቲ ንኽትፍለጥ ራእዩኑ ዘየስምዕ ወይ ኣንነት ዘይብሉ ትሕትናኣ እምባ ዝኾንዋ ደገፍቲ ከጥርየላ እዩ። ከም ውጽኢቱ ሚዛን ዝናኣ መሰረቱ ዝሓለወ ኮይኑላ ኣንፈት መጻኢ ሞያኣ ንጹር ዕላማ ከቕምጥ ጀመረ። ካብ ማዕርፎ ነፈርቲ ናብ ገዝኦም ብመኪና እናተጓዕዘ ናታን ዜና ኣማን ኣምበርን ኣብ ሞባይሉ ረኣዮ። ገዛ ምስ በጽሑ ንኣምበር ገጽ ከይሃባ ናብ ንእሽቶ ቤት ጽሕፈቱ ኣትዩ ክደዋወል ጀመረ። ኣምበር ዘይምቹእነት ተሰምዓ። ኩነታት ክብድብድ በላ። ግሎባል ምሉእ ብምሉእ ናይ ናታን ዘይምዃኑ ትፈልጥ እያ። ስማ ብሕማቕ ይለዓል ክሳብ ዘሎ ናታን ኣብ መንጎኣን መንጎ ግሎባልን ተቐርቂሩ ከም ዘሎ ብቐሊሉ ትርድኦ እዩ። ኣምበር ንተሓጋጋዚኣ ደዊላ ትእዛዝ ኣቕረበት። ጋሪ፣ ናይቶም ናይ ብሉጻት 10 ሞዴላት ዝዳንዩ ደያኑ ኣስማቶም ኣጻሪኻ ኣምጽኣለይ። ጋሪ ትእዛዝ ምስ ሰምዐ ብዝተሓዋወሰ ስምዒት ተጎብአ። ኣምበር፣ እንታይ ትሓስቢ ኣለኺ? ሓተታ። ግደፊ ኣምበር፣ ኣይትታወኺ። ርግጸኛ እየ ቁሩብ ኣዕሪፍኪ ናብዚ ሞያ እንተተመሊስኪ መድረኽ ናትኪ ክኸውን እዩ። ሓንትን ናይ መወዳእታን ጠላዕ ከይፈተንኩ ኢደይ ክህብ ኣይደልን እየ። ዝበልኩኻ ጥራሕ ግበር። ናታን ኣብ ስልጣኑ ንነዊሕ ዝጸንሕ ኣይምሰልካ። ወነንቲ ብርኪ ግሎባል ብኣይ ኢድ ንኽህብ ብተደጋጋሚ ጸቕጢ ይገብሩሉ ኣለዉ። ስለዚ ሓዲና ንወድቀሉ ግዜ ነዊሕ ኣይክኸውንን እዩ። ናብቲ ናይ ቀደም ስራሕኻ ክትምለስ ትደሊ ዲኻ? እቲ እኳ ናይ ጎደና ሸየጢ ሆት ዶግ ዝነበረ ጋሪ። ጋሪ ንግዚኡ በረድ ተቐየረ። እናረኣየ ነቲ ትሓቶ ዘላ ኣማሊኡ ናብቲ ፈሊማቶ ዘላ ሓደገኛ መገዲ ክመርሓ ድላይ የብሉን። ወጢናቶ ዘላ ከም ግምቱ እንተኾይኑ ሳዕቤኑ ከቢድ ክኸውን ይኽእል እዩ። ነቲ ምስ ናታን ዘለዋ ዝምድና ሓንሳብን ንሓዋሩን ከም ዘይዕረ ገይሩ ኣብ ክልተ ክጎምዖ ይኽእል እዩ። በቲ ካልእ ንሓደ ካብ ደያኑ ክብራ ከየረከበት ነዚ ኣጋጢምዋ ዘሎ ከቢድ ዕንቅፋት ትሰግሮ ኣይትመስልን እያ። ኣምበር፣ ነብሰ ጾር ከም ዘለኺ ዘክሪ። ተቓውሞኡ ኣስምዐ። ስኽፍ ኣይበልካ፣ እንታይ ይገብር ከም ዘለኹ ይፈልጥ እየ። ኣምበር ኣፍ ልባ ነፊሓ መለሰትሉ። እቲ ጸልማት መገዲ ኢንተርቴይንመንት ክትጸሮ ዘይትኽእል ጸቕጢ ክፈጥረላ ጀሚሩ እዩ። ቅድሚ ናይ መጽሔት ሰክሪት ኣጋጣሚ ምሉእ ብምሉእ ኣብ ናታን ተጸጊዓ ትወጾ እዩ ዝመስላ ነይሩ። በንጻሩ ኣብ ግዜ ውድቀታን ስቅያታን ሰኣን ዓቕሙ ትም ኢሉ ርእይዋ። ንኽብራ ኣይተኸላኸለሉን። ካብዚ ኣትያቶ ዘላ ዓዘቕቲ ከገላግላ ዝኽእል ምኽሪ እውን የብሉን። ድሕሪ እዚ ኣብ ልዕሊኡ ዝነበራ ናይ እምነት መርገጺ በነነ። እቲ ትሓልሞ ዘላ ሽልማት ክትረኽቦ እንተኾይና ባዕላ ክትባላሓት ከም ዘለዋ ኣመነት። ኣምበር ብኸመይ እያ ንናታን ትኽሕዶ እናሓሰበት፣ ናታን ኣብ ቤት ጽሕፈቱ ኮይኑ ብኸመይ ንኣምበር ክከላኸለላ ይኽእል ብሓሳብ ተዋጢሩ ነበረ። ምልሶት ኣማ ምስ ዓወት ሰክሪትን ውዕል ISAን ተኣሳሲሩ ንግሎባል ናብ ሓድሽ ጽፍሒ ወሲድዋን ከም ካምፓኒ ደረጃ ክብራ ወሰኸን። እንተኾነ ንፕሬዚደንት ካብዞም ኩሎም ንወላ ሓደ ኣየሐጎሶን። ናይ ISAን ናይ ንግዲ መወዓውዒ ስእሊ ኣማ ካብ ሜክሲኮ ምልስ ምስ በለት እዩ ጀሚሩ። ግዜ ስለ ዘይነበራ ንኽልተ መዓልቲ መደባ ምስ ISAን ንኸተጻፍፍ ድርኩኺት ግሎባል ክትረግጽ ኣይከኣለትን። ናታን ምስ ተመለሳ ብቐጥታ ንዓኣን ንኣሽልን ክረኽበን ስለ ዝደለየ ናብ ቤት ጽሕፈቱ ኸዳ። ምስ ኣተወ ኣብ ኩርሲ ኮፍ ኢሉ ቅድሚ ዝኾነ ቃል ምትንፋሱ ብሸረኽረኽ ዝብል ስምዒት ንኣማ ጠመታ። ኣማ፣ እቲ ትደልዮ ካብ ረኸብኪ ንኣምበር ጽርዳ ምዃን ኣቋርጽዮ። ንኽትሰርቕ ዕድል ሃብያ። ቀው ኢላ እናጠመተቶ ሃዲኣ መለሰትሉ። ኣብ ሜክሲኮ ከለና ዕድል ሂብካኒ ዲኻ? ንስኻ ክትበኒ ዘይትኽእል እንተኾይንካ ብኸመይ ካባይ ትጽበዮ? ኣቲ መልሓስ ናታን ንግዚኡ ተጠሊፋ ቃላት ምውጻእ ኣቕበጸት። እቲ ዓወት በንጻሩ ኮይኑ ኣምበር እንተትዕወት ነይራ መጻኢ ኣማ ግብ ዝበለ ጸልማት ንምግባሩ እቲ ዝኸፍአ ዝበሃል ኣገባብ ክጥቀሙ ተዳልዮም ምንባሮም ይፈልጥ እዩ። ስለዚ ወላ እኮ ይሕረቕ ገለ ናይ ጣዕሳ ስምዒታት ግን ተሰምዖ። ንኣማ ምጥማት ኣቋሪጹ ናብ ኣሽሊ ጠመተ። ኣሽሊ፣ ንኣማ ካልእ ሓዳሽ ማናጀር ኣዳልያላ ኣለኹ። ምስ ካልእ ኣርቲስት ንምስራሕ ንብረት ክጠርንፊ። ገጽ ኣሽሊ በርበረ ተቐየረ። ኣማ ቅጭ መጻን ሓተተቶን። እንታይ ዓይነት ጸወታ ክትጻወት ስለ ዝደለኻ ኢኻ? ኣማ፣ ውዕልኪ 3 ዓመት ተሪፍዎ ኣሎ። ኣሽሊ ሰራሕተኛ ናይዚ ካምፓኒ እያ። ስለዚ ናብ ዝደለኽዎ ክምድባ መሰለይ እዩ። ጣልቃ ዘእቱ ምኽንያት የብልክን። ውዕል? ናይ ብሓቂ ድዩ ብውዕለይ ክቆጻጸረኒ ዝሓስብ ዘሎ? ኣማ ብውሽጣ ብኣግርሞት ተዛረበትን ኣስዒባ መለሰትሉን። ብውሕዱ ክትገብሮ ዘለካ ማናጀረይ መን ምዃና ንገረኒ። እናተዛረበት ናብ ኣሽሊ እናረኣየት ብዘጸናንዕ ኣገባብ ጠመተታ። ካብ ኣማ ውሕስነት ዝህብ ኣጠማምታ ዝተቐበለት ኣሽሊ ልባ ሃድአ። ውዒሉ ሓዲሩ ኣማ ካብኣ ትሓይሽ ወይ ዝሓይሽ ማናጀር ከም ትረክብ ትፈልጥ እያ። እንተኾነ ኣብ ግሎባል ካብ ኣማ ወጻኢ ምስ ካልኦት ክትሰርሕ እንተጀሚራ ጸግዒ ኣማ ብምሓዛ ኣምበር ከም ተሳቕያ ትፈልጥ እያ። እንተኾነ ኣጠማምታ ኣማ ተስፋ ሃባ። 1000 ግዜ ካብኣ ትፈለ ንተዃሉ ኣሕሊፋ ከም ዘይትህባ ቃል ዝኣተወትላ ኮይኑ ተሰምዓ። ኣማ ግበርለይ ንዝበለታ ጌራትላ እያ። ስለዚ ኣመነታን ስቕ መረጸትን። ጽባሕ ናይ ምሸት ነቲ ዝተጓናጸፍክዮ ዓወት ንምጽምባል ካምፓኒ ጽምብል ክትገብረልኪ እያ። ኣብ ተመሳሳሊ ግዜ ንሓዳሽ ማናጀር ክትላለያ ኢኺ። ዝኾነ ስክፍታ ኣይሃልኺ። ዝያዳ ኣሽሊ ብቕዓትን ተመክሮን ኣለዋ። ካብ ዝነበርኪ ኣይከፍኣክን እዩ። ሕጂ እውን ዝኾነ ተንኮል ዝኣልመልኪ ዘለኹ ከይመስለኪ። ትጠራጠሪ ዲኺ? ብዘይ ኣፍልጥኡ ዓወታት ብምጉንጻፋ ሕሙም ከብዲ ሒዙ ተዛረበ። ወላ እኮ ንጽቡቓ ከም ዘይብገስ ትፈልጥ ትኹን፣ ዝኾነ ቃል ኣየምለቖትን። እንተ ደሪቓ ጉዳይ መወዳእታ ኣይክህልዎን እዩ። ብዘየገድስ ግን ክብረታ ኣብ ዋጋ ዕዳጋ ከም ዘይተእትዎ ርግጸኛ እያ። ኣማ ንኣሽሊ ገዲፋታ ነወጸት፣ ክሳብ እቲ ትኽእሎ ምስጢራታ ክትዕቅበላ ብምጥማት ሓቢራታ ወጸት። ኣሽሊ ከይተሰለየት ናይ ኣወንታ ምልክት ብርእሳ ኣርኣየታ። ነዛ ንእሽቶ ክገብር ዘይክእል እንተኾይነ፣ ምስ ኣማ ዘሕለፍክዎ ተመክሮ ንኾንቱ እዩ ማለት እዩ። ምስ ውሽጣ ተዛረበት። ኣማ ንበይና ናብ ቤት ጽሕፈታ ተመልሰት። ኣሽሊ ኸ ደኣ? ሊዛ ሓተተት። ናታን ካባይ ፈልዩ ናይ ካልኦት ማናጀር ክገብራ ደልዩ ኣሎ። ንዓይ ከኣ ሓዳሽ ማናጀር ከምጽኣለይ እዩ። ኣማ መለሰት። ሊዛ ስክፍታ ተሰምዓ። መን እያ? ኣማ ዝኾነ ከይመለሰት ዳቢስታኣ መሊሳ ሰዓት ምብጋሰን ከም ዝኣኸለ ምልክት ገይራትላ መሪሓታ ተበገሰት። ነቲ ሬቤካ ምስ ተመልሳ ኤሪክ ኣቐዲሙ ኣብ ገዛ ጸንሐን። እቲ ዘጋጠመ ምስ ነገረቶ ዝኾነ ቃል ከየምለቐ ሕቑኡ ኣብቲ ኩርሲ ኣጎዝጊዙ ኣጣጢሑ ኮፍ በለ። ኤሪክ፣ ከም ግምተይ ዶ ኮን እዩ ግምትካ? ኣማ ሓተተቶ። ሚያ? መለሰ። ሓሳቡ ከም ትጽቢታ ኮይኑ ምስ ጸንሐ መጠኑ ዝሓለወ ክምስታ ክምስ በለቶ። ኤሪክ መደባት ሚያ እንታይ ይኸውን ኢሉ ዓቲቡ እናሓሰበ ንኣማ ጠመታ። ስራሓ ኣብ ሜክሲኮ ክትቅጽሎ ኣይትኽእልን እያ። ኤሪክ ዘረብኡ ቀጸለ። ግድን እያ ናብዚ ክትምለስን ንትንሳኤኣ ክትጥቀመልክን። ብዘይ ብኡ ኣብ ልዕሌኺ ልዕልናኣ ኣረጋጊጻ ኢድኪ ከም ትህብያ ንኽትገብረኪ እቲ ዝዓበየ ሕልማ እዩ ኮይኑ ዘሎ። ብዘየገድስ ሕልማ ብዝመጽኦቶ ከም ትመልስያ ግን ርግጸኛ እየ። ኣማ ክምስ በለት። ኩሉ እቲ ዝበሎ ብውሽጣ ኣሰላሲላቶ ዝነበረት ሓሳብ እዩ። ክምስታ ኣማ ዝረኣየት ሊዛ ቁሩብ ፈኾሳ። ከምዚኦም ንኣሽቱ መሰናኽላት ንኣማ ከም ዘዕንቅፍዋ ትርድኦ እያ። ናይ ኣማ ቀጥታዊ ሕነ ኣብ መድረኽ ስልማት ብሉጻት 10 ሞዴላት ናይዚ ዓመት እዩ ክኸውን። ክሳብታ ዕለት ንዘጋጠምዎ ሽግራት ብዝተፈላለየ ሜላታት ከም ትብድሆ ርግጸኛ እያ። እቲ ንሳ ክትገብሮ ትኽእል ንኣሽሊ ምጽንናዕ እዩ። እዚ ንኣማ ዓቢ ሓገዝ እዩ። መጻምድቲ ድሕሪ ሊዛ ገዲፋቶም ምኻዳ ናብ መደቀሲ ክፍሎም ከይዶም ፍኹስ ዝበለ ክዳን ቀየሩ። ኤሪክ ኣብ ቅድሚ መስትያት ናይ ከረዴንስኦም ናብ እዝና ቀሪቡ ሕሹኽ በላ። ክሳብ ሕጂ ንግሎባል ክትገድፍዮም ኣይወሰንክን? ክሳብ ሕጂ ግዜኡ ኣይኣኸለን ኣሎ። መለሰት። ቅድሚ ምስ ግሎባል ምፍለያ ናይ መወዳእታ ዓቢ ህቦብላ ፈንያ ንኣምበር ጠቕሊላ ከተዕንዋ ወሲና እያ። ካብ መገዲ ክልቲኦም ብቐሊሉ ክትእለ ድላይ የብላን። ብውሕዱ ግን ዕላማኺ ካብ ሕጂ ከተነጽሩ የለኪ። ኣገባቡ ዘይሓለወ ኣቋራጭ መገዲ ከም ዘይትፈቱ ይፈልጥ እዩ። ስለዚ ስም ካምፓኒኡ ክጠቕሰላ ኣይመረጸን። ሰባት ብዛዕባኻ ኣስፊሖም ይዛረቡ ክሳብ ዝሃለዉ፣ ናይ ቀጻሊ ዕላማኺ ቅድሚኡ ዓቢ ሽልማት የድልየኒ ኣሎ። ኣማ ጣልቃ ኣተወት። ኣብዚ ኢንዳስትሪ ዜናታት ማዕረ ክንደይ ተላባዕቲ ምዃኖም ትፈልጥ እያ። ሎሚ ብዙሓት ብዛዕባኣ ይዛረቡ እንተሃልዮም፣ ጽባሕ ካልኦት ሓደሽቲ መጺኦም ኩሉ ኣቓልቦ ክሰርቅዎ ይኽእሉ እዮም። ዓቢ ሽልማት ምስ ትዕወት ግን ናይዚ ኢንዳስትሪ መገዳ ጽኑዕ ክኸውን እዩ። እንተኾነ ኤሪክ፣ ጓል 26 ዓመት ምዃነይ ኣይትረስዕ። ከምቲ ጓል 17 ዓመት ከለኹ ዝገብሮ ዝነበርኩ፣ ኣብ ፋሽን ሾው ንኽወዳደር ውዕላት ክኣቱ ኣይትጸበየኒ። እቲ ኣቐዲመ ዝተቐበልክዎ ሽልማታት ብስታር ኪንግ ድሕሪ ብላክሊስት ምእታወይ ክብርታቱ ረኺሱ እዩ። ኣብቲ ሽዑ ቀልጢፈ ኢደይ ሂበን ብድሕረይ ሳዕሪ ኣየብቆሎ ዝዓይነቱ ጉዕዞ ተጓዒዘን። ኣብ ሕሉፍ ምእንቲ ምስ ናታን ክትህሉ ኩሉ ትኽእሎ ከፊላ እያ። ወላ ንሞያኣ ከይተረፈ እያ ኢዳ ሂባትሉ። እቲ ዝበለጸ ዕድመ ናይ ሞዴለይ፣ ብሞያይ ዓቢ ኣታዊ ከእትወሉ ዝኽእል ግዜያተይ፣ ኩሉ ንናታን ኣበጅየሉ። ግን ምስጋና ኣድጊ ርግሒት ገይርዎ። ኣማ በቲ ዘጋጠመ ኣይተጠዓሰትን። ምኽንያቱ ነቲ መገዲ ብምርጫ እያ ሓርያቶ። ስለዚ ሳዕቤን ናይዚ ዓሻ ውሳኔኣ ባዕላ ሓላፍነት ክትወስደሉ ኣለዋ። ኤሪክ ንቓላታ ምስ ሰምዖም ብልቡ ተሰምዖ። ኣቐዲመ እንተ ዝረኽባ ነይረ፣ እዚ ኩሉ ቃንዛ ኣይምተቐንዘወቶን ነይራ። ኣብ ክሳዳ ኣፍኪሱ ድሕሪ ምስዓም፣ እንድሕር ደኣ ኣብ ፋሽን ሾው ክትወዳደሪ ድላይ ዘይብልኪ ኮይኑ፣ ጸገም ኣይኮነን። ጥራሕ ከም ሞዴል ኣበርቲዕኪ ስርሒ። ኣብ ምርኢታት ክትሳተፊ ወይ ምስ መጽሔታት መደብ እንተሒዝኪ፣ ኣብኡ ኣብ ጎንኺ ኣለኹ። እቲ ቀንዲ ቃልስኺ ኣንጻር ኢንዳስትሪ እዩ። ስለዚ ምቅርተይ፣ ንነብስኺ ብዙሕ ጸቕጢ ክትፈጥርላ የብልክን። ዓሚቕ ትንፋሳ ተንፊሳ፣ ኣንፈታ ናብ ፊቱ ተገምጢላ፣ ኣእዳዋ ብመዓንጥኡ ኣሕሊፋ ሓቖፈቶ። ርእሳ ኣብ ውሽጢ ኣፍ ልቡ ቀበረቶ። ዝኾነ ሻቕሎት ኣይሕደርካ። ንዓኻ ሒዘ ፈጺመ ተስፋ ዝበሃል ኣይክቖርጽን እየ። ፍሽኽ ኢሉ ብቐላጽሙ ሓፍ ኣበላን ናብ ዓራቶም ወሲዱ ቀስ ገይሩ ኣደቂሱ ብፎኪስ ሚዛን ኣብ ልዕሊኣ ደቀሰን። ከም ዝመስለኒ ኣዕሚቐ ንኸፍቅረኪ እንተሓዲግክኒ ሕሉፍኪ ክትርስዕዮ ኢኺ። ሓሳቡ ምስ ተረድአቶ ኣእዛና ቀይሑ። ክሳብ ሕጂ በላዕኻን ሙሉእ መዓልቲ ምስትንፋስ ዘይህብ ስራሕ ኢኻ ሃለኽለክ ክትብል ውዒልካ። እኹል ጸዓት ኣለካ ድዩ? ደኒኑ ከናፍራ ሰዓሞም። ምስ ዝፍትን ጥራሕ እየ ንሕቶኺ ክምልሰልኪ ዝኽእል። ብሰንኪ ህቡብነት ኣማ ኣምበር ኣብ ዓይኒ ጽልኣት ህዝቢ ወዲቓ ነበረት። ስለዚ ናታን ምስኡ ኣብ ናይ ግሎባል ናይ ድራር ጽምብል ንኸይትረአ ወሰነ። እንተኾነ ኣምበር ንባዕላ ምስ ብሉጻት 10 ንኽትሽለም ግዜ ስለ ዘይነበራ ንናይ ናታን ሓሳብ ግዲ ኣይገበረትሉን። ጋሪ ብዝኾነ ካብ ኣባላት ግሎባል እንታይ ይግበር ኣሎ ከይተራእየ ተልእኾኡ ንኽፍጽም ኣብ ጥንቁቕ ስራሕ እዩ ዘሎ። ኣብ መወዳእታ ጋሪ እቶም ደያኑ ሰለስተ ደቂ ኣንስትዮን ኣርባዕተ ደቂ ተባዕትዮን ምዃኖም ፈሊጡስ ጸብጻብ ናብ ዓሙ ኣሕለፈ። ኣምበር ነተን ደቂ ኣንስትዮ ግልጽ ከይበለተን ኣዒንታ ናብ ሓደ ወዲ 40 ዓመት ዝኸውን ሰብኣይ ኣበለተን። እዚ ሰብኣይ ኣብ ሕሉፉ ብብዙሕ ዘይስነ ምግባራት ዝሕመ እዩ። ንስእሉ ኣተኲራ ክትጥምታ ዝረኣያ ጋሪ ብስንባደ ህርመት ልቡ ወሰኸት። ኣምበር፣ ጋሪ፣ ነዚ ዳኛ ደዊልካ ክረኽቦ ደልየ ከም ዘለኹ ሓብሮ። ኣምበር፣ ሓሳብካ ተረዲኡኒ ኣሎ። እንተዘይወሲነ ግን ንናታን ኮነ ንሞያይ ክኸስሮም እየ። ብዘይ ወላ ሓደ ክተርፍ እየ። ቃና ኣምበር ድሩቕን ዘፍርሕን ነበረ። መጻኢኣ ኣብ ግሎባል ውሕስነት ከም ዘይብሉ ትፈልጥ እያ። ብመገዳ ምስ ብሉጻት 10 እንተዘይኣትያ መፍቶ ኣብ ማያ ክትከውን። ክንዲ ዝኸፈልኩ ከፊለ ምስ ብሉጻት 10 ክኣቱ ኣለኒ። ኣምበር ምስ ነብሳ ጨደረት። ኣማራጺ ዘይነበሮ ጋሪ ነቲ ዝተባህሎ ዳኛ ደወለሉ። መጀመርያ ዘልዓሎ ሰብ ኣይነበረን። ኣብ ናይ ሳልሳይ ግዜኡ ፈተነ ግን ዝቕበሎ ሰብ ረኸበ። ጋሪ ብትሕትና ኣምበር ብኣካል ክትረኽቦን ብዛዕባ መምዘኒታት ናይ ብሉጻት 10 ሽልማት ክዘራረቡ ድላይ ከም ዘለዋን ሓበሮ። ኣንፈት ዝርርቦም ናበይ ምዃኑ ዝተረድኦ ሰብኣይ ብቐጥታ ንኣምበር ክዛረባ ከም ዝደሊ ነገሮ። ጋሪ ከም ዝተባህሎ ሞባይሉ ናብ ኣምበር ኣሕለፋ። ኣምበር ፍሽኽ እናበለት ተዛረበት። ሚስተር ዊቲከር። ካብ ፍሉጣት ደያኑ ብምዃኑ ንስሙ ወግዒ ኣልቢሳ ጸውዓቶ። ኣምበር ሊ ኢኺ ትኾኒ ዘለኺ ሓቀይ? ምርኢትኪ ርእየ ኣለኹ። ከም ሓቂ ከምቲ ዝብልዎ ሕማቕ ኣይኮንክን። እንተኾነ ስምኪ ከመይ ኣንቆልቂሉ ኣሎ ትፈልጢ ኢኺ። ጽባሕ ሰዓት 7 ናይ ምሸት ናብ ኢስት ሪቨር ሆቴል እንተመጻኽን ኣብኡ እንተተዘራረብናን እንታይ ይመስለኪ? እንዳተሓጎስኩ እምበር ሚስተር ዊቲከር። ብሰላም ይራኽበና በሊ። ኣምበር። ጋሪ ሰጋእ መጋእ እናበለ ቀጸለ። ጥንስቲ ኢኺ። እዚ ሰብኣይ ከኣ ዝወጸሉ ስዲ እዩ። ናይ ብሓቂ ክትውዕልዮ ኢኺ? ካልእ ኣማራጺ ኣለኒ ድዩ? ሞባይሉ ናብ ኢዱ እናመለሰት ቅልጡፍ ግብረ መልሲ ገበረት። ኣማ ሓንሳብ ናብ ሓደ ገምገም ስለ ዝደፍአትኒ ከም ሓሳብ ልባ ትም ኢለ ኢደይ ክህብ ትጽበ እንተላ ትሓልም ጥራሕ እያ ዘላ። ጋሪ ኪንዮ ኢድ ምሃብ ክገብራ ዝኽእል ኣስናኑ ሓራቒሙ ነቲ ዝጀመሮ ስራሕ ኣብ ፍጻሜ ምብጻሕ ጥራሕ እዩ። ከም ፍቓድኪ፣ ግን ምናልባት እዚ ስዲ ሰብኣይ ዝደልዮ ምስ ረኸበ ብኡ ገይሩ ከይስወር። ጽባሕ ብሓደ ከለኹም ክስእለኩም እየ። ኣድህቦ ናታን ነቲ ምስ ስርሑ ተፈጢሩ ዘሎ ፍሕፍሐ ንምጽጋኑ ኣበርቲዑ ይሰርሕ ብምንባሩ ካብ ልቢ ኣምበር ከም ዝወጸን ረሳሕ መደባት ከም ዝሓንጸጸትን ዝኾነ እንዶ ኣይነበሮን። እንተኾነ ኢድ እዩ፣ ንሱ ንኣማ፣ ኣምበር ከኣ ንዕኡ። ኣብታ መዓልቲ ሚያ ኣብ ሜክሲኮ ዝነበራ ጉዳያት ኣጻፊፋ ናብ ኒውዮርክ ተመለሰት። ናታን ባዕሉ ንኽቕበላ ናብ መዕርፎ ነፈርቲ ኸዳ። ገዝኡ ምስ ኣተወት ኣይጸንሐትን፣ ኣማ ኣበይ ከም ትቕመጥ ሓተተቶ። ሚያ፣ ኣምበር እዘን ዝሓለፋ መዓልታት ኣብ ሕማቕ ስምዒት እያ ዘላ። ኣይትቐስቅስያ ኢኺ፣ ርግእ በሊ። ናታን ተማሕጸነ። ኣንታ ሓወይ፣ መን ትሕቲ ብቕዓት ስርሒ ኢልዋ? ደሪቓ መለሰትሉ። ባዕላ ብዘምጸቶ ሰበብ ከመይ ገይራ እያ ንኻልኦት ትኸስስ? ናታን ትዕግስቱ ንኽሕሉ ኣተንፈሰ። ኣማ ኣብ ትሬቤካ እያ ትነብር። ንቐዳማይ ሕቶኣ መለሰላ። ከመይ ኢላ ደኣ እያ ኣብ ከምኡ ዝበለ ብሉጽ ገዛውቲ ትቕመጥ? ኣየገድስን እዩ ወረገ። መታን ንስራሕና ኣጸቢቑ ክጥዕመና ጽባሕ ናብ ገዛኣ ክግዕዝ እየ። ሚያ ምስ ናታን ናይ ምቕማጥ ኮነ ምስ ኣምበር ናይ ምትራኽ ድላይ የብላን። እንተኾነ ትሬቤካ ከምኣ ዝበሉ ዝቕመጥዎ ዘይምዃኑ ዘንጊዓቶ እያ። ብንግሆኡ ናታንን ሚያን ኣሽልን ብዛዕባ ሓድሽ ስራሕ ሚያ ንኽላዘቡ ኣብ ቤት ጽሕፈት ናታን ተራኽቡ። እቲ ርክብ ናይ ክፍሊ ምሕደራን ዓብዪ ውሳኔ ዘይወሃበሉን እዩ ኢሉ ብምምኽናይ ናታን ንኣማ ናብዚ ርክብ ኣይዓደማን። እንተ ኣሽሊ ግን ንተንኮል ሚያ ኣቐዲማ ሓሊፋቶ እያ ጸኒሓ። ኣማ ክንዲ ዝሃበበት ትህበብ ምሉእ ብምሉእ ኣብ ትሕቲ ቁጽጽራ ኣእትያ ከም ምልሶታያ ንኽትጥቀመላ መዲባ። ንኣማ ዝመጻ ናይ ስራሕ ጠለባት ኣሽሊ ኣብታ ኣብ ቅድሚኦም ዝነበረ ፕሮጀክተር ዘርግሓቶ። 23 ናይ ስራሕ ጠለባት እዩ። ነዚ ዝረኣየ ናታን ሰንበደ። ካብ ዓበይትን ፍሉጣትን መጽሔታት ከይተረፈ እዩ ኣብቲ ዝርዝር ርእይወን። ማዕረ ክንድኡ ብህዝቢ ተቐባልነት ዝረኸበት ኣይመስሎን ነይሩ። ኮነ ኢላ ኣሽሊ ነተን ኣማ ዝተገደሰትለን ጠለባት ኣብቲ ዝርዝር ኣየእተወተንን። ከም ክሪኤቲቭ ሴንቸሪን ስታር ኤጅን ዝኣመሰላ ዓበይቲ ትካላት ምስአን ንኽትሰርሕ ጠለበን ተቐቢላ ውዕል ምስ ትፍርመለን ከም ናይ መፈራረሚ ብዙሕ ገንዘብ ከም ዝኸፍላ እየን ቃል ኣትየናላ። ምስቲ በጺሓቶ ዘላ ደረጃ ከም ግሎባል ዝኣመሰላ ኣብቲ ኢንዳስትሪ ከም ንኣሽቱ ስቱድዮ ዝሕሰባ ደጊም ኣይምጥንኣን እየን። ስለዚ ናይ ሚያ ሕልሚ ንኣማ ኮንቱ እዩ። ሚያ ድሮ ዓይነት ዓወት ኣማ ኣብ ሰክሪት ካብ ኣእምሮኣ ደምሲሳ ብከም ብዕድላ ዝተዓወተት ገይራ ተኪኣቶ እያ። እቲ ጽቡቕ ነገር፣ ሚያ ዘረባ ጀመረት። ምስጋና ንገበር መጽሔት ሰክሪት፣ ኣማ መጠኑ ዝሓለፈ ሃቢባ ኣላ። ኣብ ኤውሮጳን ሰሜን ኣሜሪካን ገለ ተፈላጥነት ምስ ዕዳጋታቱ ረኺባ ኣላ። ነዚ ዕድል ምስቲ ናይዚ ኣብዚ ኢንዳስትሪ ዘለኒ ዝምድናታት ተመክሮን ኣወሃሂድና ብዝቐለለ ብዙሕ ደረጃታት ክንወናጨፍ ኢና። እንተኾነ ግን ክትእዘዘኒ ኣለዋ። እንተዘይኮይኑ ብዝቐለለ መገዲ ከፍርሳ እየ። እቲ ሎሚ ምሸት ንናይ ዓወት ኣማ ተባሂሉ ዝግበር ናይ ድራር ጽምብል ሚያ ንዓኣ መቐበል ተባሂሉ ዝግበር ዘሎ ኮይኑ ተሰማዓ። ልዕሊ ዓወት ኣማ ንሳ ትጽምበሮም ብምህላዋ ዕዉታት እዮም። እቲ ኣብ ሜክሲኮ ኣብ ብላክሊስት ዝኣተወት ማናጀር ኣብ ካልእ ዓለም ድሮ ዕንወት ከተውርድ ነቒላ። ድሕሪ ኣኼባ ኣሽሊ ናብ ቤት ጽሕፈት ኣማ ኸይዳ ኩሉ እቲ ዝተባሃሃልዎ ኣጓዓታ። ሚያ ንኣማ ምኽንያት ፈጢራ ናብ ካልእ ሃገር ሰዲዳ ንሞያኣ ንኽትቆጻጸሮ እያ ወሲና። ብዙሓት ንኣሽቱ ወይ ጀመርቲ ሞዴላት ንዕብየተን ምቹእ ባይታ ብምዃኑ ምተቐበልኦ ነይረን። እንተኾነ ኣማ ጓል 17 ዓመት ኮይና ኣይኮነትን ሞያኣ ካብ ዝተሓተ ትጅምሮ ዘላ። ንኸይከብዳ ኣይኮነትን ፈሪሓ፣ ግን ከኣ ንእሽተይ ኣይኮነትን። እዘን ዝስዕባ 3 ዓመታት ንመጻኢኣ ወሰንትን ናይ መወዳእታን እየን። ኣማ እንታይ ደኣ ክትገብሪ ኢኺ? ሚያ ክሳብ ኣብ ትሕቲ ቁጽጽራ ተእትወክ ተስፋ ኣይክትቆርጽን እያ። ኣሽሊ ተዛረበት። ዝወጠንኮ መደብ ኣለኒ እናመለሰትላ ብንጽህና ጠመተታ። ከምኡ ኸ ኣሽሊ የቐኒየለይ። ኣሽሊ ክምስ በለትን ርእሳ ነቕነቐትላን። ኣማ ምስቲ ዕቤትኪ ካብ ግዜ ናብ ግዜ ዝዓቢ ዘሎ ንዓይ እውን ማናጀርኪ ካብ ምዃን ኢደይ ንኽህብ እዩ ተመራጺ። ምኽንያቱ ንዕቤትኪ ዝበቅዕ ዓቕሚ የብለይን። ካባኺ ብዙሕ እየ ተማሂረ። ናይዚ ኢንዳስትሪ ኣካይዳ ንኽርድኦ ብጣዕሚ ኢኺ ሓጊዝክኒ። ኣብ መንጎና ናይ ምትእምማን ስምምዕ ኣለና። ናይ ገለኺ ምስጢራት ንኸየምሉቕ ኣይትሸቐሊ። ሓደ ዝምነዮ ግሎባል ውዕለይ ኣፍሪሶም ነጻ ክሰዱን እዩ። ኣሽሊ ኪንዮ እዚ ነቲ እናሓደረ ዝሽውት ዘሎ ዝና ኣማ ከገልግል ዝኽእል ናይ ምሕደራ ዓቕሚ ከም ዘይብላን እቲ ዘለዎ ዓቕሚ ኮንቱ ከም ዘባኸነን ትፈልጥ እያ። ዕቤታ ክግስግስ እንተኾይኑ ንኻልኦት ብዓቕማ ክትኣልየን ትኽእል እንተመሓዲራ ጥራሕ እዩ። ወላ እኮ ወትሪ ብኣማ ትመሰጥ ክትበጽሖ ዘለዋ ዕላማ ግን ኣለዋ። ከም ሓሳብ ልብኺ። ኣማ ርእሳ ነቕነቐት። ምሕዝነትና ክቕጽል ድዩ? ግድን እምበር። ኣማ መለሰት። ስእልታተይ ኣብ ኢድኪ ይገድፎም ኣለኹ። ንዓይ ከም መጠንቀቕታ እዮም። ብማዕዶ ክከታተለኪ እየ። ኣብ መድረኽ ዓለም ለኻዊ በጺሕኺ ንኽርእየኪ ብኹርዓት ክጽበየኪ እየ። ኣነ እውን ጽቡቕ መጻኢ ዝምነየልኪ ኣሽሊ። ኣሽሊ ተልእኾኣ ፈጺማ ኢዳ ትስሕበሉ እዋን ከም ዝመጸ ኣማ ንጸላእታ ምሕረት ዝበሃል ከም ዘይተርእን ብመንጽሩ ንፈተውታ ዝኾነ ሽግርን ብድሆን ከም ዘይትፈጥረሎም ተማሂራ እያ። ስለዚ ምርጫ ኣሽሊ ፈታዊት ኣማ ምዃን እዩ። ጸሓይ ኣብ ምዕራባ ሰማያት ኒውዮርክ ብነጠብጣብ ከዋኽብቲ ክመልእ ጀመረ። ኣማ ናብቲ ናይ ድራር ጽምብል ምስ ሚያ ኲናት ንኽትጸምድ ምድላዋታ ኣጻፊፋ ኣብ ጉዕዞ ነበረት። ኤሪክ ገለ ሓይሊ እንተመጠወላ ኢዳ ጨቢጡ ኣብ ጎና ይረአ። ጠሚታቶ ድሕሪ ክምስ ምባላ ዘጨንቕ የብልካን፣ ዓቕመይ እዩ። ወላ እኮ ሚያ ቀላል ጸላኢት ኣይትኹን፣ ንዝሓየለ ቅልስ እኹል ምድላው ገይረ ኣለኹ። ብኣኺ ስለ ዝግዳስ ጥራሕ እየ ተዛረበ። ኤሪክ፣ ሎሚ ንዓይ ዘጸብብ ምኽንያት የብልካን። ንነብስኻ ሕለየላ፣ ቀልጢፍካ ደቅስ። ኩሉ ግዜ ኣበርቲዕኻ ትሰርሕ ኣለኻ። ስለዚ ብሰንከይ ክትደክም የብልካን። ኣእዳዉ ጨበጠተን። ሎሚ ንነብሰይ ንኽትሰዓር ከም ዘየፍቅደላ ቃል ይኣትወልካ። ሕራይ መለሰላ። ምናልባት ግን ሚያ ሓደጋ እንተወዲቓትኪ ንኮላይድስኮፕ ሒዘ ጣልቃ ክኣቱ እየ። ናብኣ ቀሪቡ ግንባራ ሰዓማ። ሓበራዊ ህይወቶም ዕድመ ኣብ ዘዝወሰኸሉ ዝያዳ ተረድኣን መሊሱ ኣፍቀራን። ካብ ናጽላ ጽምብላሊዕ ክሳብ እኽልቲ ጽምብላሊዕ ትዓቢ ብዙሕ ኣሕሊፋ እያ። ጉዕዞኣ ጥቓ ለማጽ ኣይነበረን። ኣማ ርእሳ ኣቕኒዓ ነታ ኣብ እዝኑ ዝነበረት ጥረ ጠመተታ። እዚኣ እታ ትስሕባን ብምጥማት ጥራሕ ተፍዝዛን ከም ግርምኡ ትርእያን እያ። ጣልቃ ንኽትኣቱ ዕድል ኣይህበካን እየ እምበር ተዛረበት። ድሮ ከመይ ዝበለ ህያብ ንሚያ ኣዳልየላ ኣለኹ። ከመይ ዳኢላ ከም ማናጀረይ ክትኮን ኢላ ሓሊማቶ? ምናልባት ክትሓስቦ ትኽእል እያ። ብቓል ከተውፅኦ ግን ዕድል ኣይክህባን እየ። ካብ ሕጂ ንደሓር ንጸላእትኻ ከመይ ጌርካ ተዕንዎም ተማሂራቶ እያ። ንኣዒንታ ኣተኪሩ ድሕሪ ምጥማት ንርእሰ ተኣማንነታ ረኣዮ። ጣልቃ ንኽኣቱ ኣገዳስነት ዘይብሉ ኮይኑ እውን ተሰምዖ። ኣማ ናብቲ ናይ ጽምብል ድራር ሰዓት 7 ናይ ምሸት በጽሐት። ኣብ ተመሳሳሊ ሰዓት ኣምበር ናብ ዘ ኢስት ሪቨር ሆቴል ከደት። ዕቤት ግሎባል ድሩት ብምዃኑ ውሑዳት ፍሉጣት ሰባት እዮም ተዓዲሞም። ወላ እኮ ናይቲ ናይ ድራር ጽምብል ቀንዲ በዓልቲ ጉዳይ ኣማት እምበር፣ ናታን ግን ንኸም መወዓውዒ ተጠቂሙላ። ቀንዲ ዕላምኡ ሚያ ናብ መድረኽ መጺኣ ሓድሽ ሓላፍነታ ንኸተላሊ እዩ። ኣማ ምስ ገለ ኣጋይሽ ድሕሪ ምዕላላ ደኺማ ኮፍ በለት። ኣብዚ ግዜ ንሓደ ወይተር ጸዊዓ ሕሹኽ በለቶ። ወይተር ብናይ ተኣዛዝነት ምልክት ርእሱ ነቕነቐ። ናታን ንዕዱማት ሓጎሱ ንምግላጽ ኣብቲ ቀይሕ መንጸፍ እናሰጎመ ናብ መድረኽ ተሰቕለ። ናብ ዕዱማት ጠሚቱ ክምስ በሎም። ሎማዓንቲ ኣብ ርእሲ እቲ ንናይ ዓወት ኣማ ንገብሮ ጽምብል ተወሳኺ ሓድሽ ኣገዳሲ ውሳኔ እውን ኣብዚ መድረኽ ወግዓውነት ከነልብሶ ደሊና ኣለና። ብኢድ ብዝተሰርሐ ቀጢን ሻርባ ገሪሙ ነበረ። ጠቕላላ ሓላፍነት ናይ ኣርቲስት ዳይሬክተርነት ናይ ግሎባል ነታ ብቑዕ ተውህቦ ዘለዋ ሓፍተይ ሚያ ዴቪስ ተዋሂቡ ኣሎ። እስከ ነዚ ጽቡቕ ዜና ብኣንደበታ ከተራጉዶ ናብ መድረኽ ብጣቕዒት ንቀበላ። ሚያ ነዊሕ ብሩራዊ ክዳን ምስ 5 ኢንች ታኮ ዘለዎ ጫማ ገይራ በቲ ቀይሕ መንጸፍ ናብ መድረኽ ኣቕንዐት። ከም ንግስቲ ብኹርዓት ናብቶም ኣጋይሽ ጠመተት። ኣዒንታ ኣብ ኣማ ዜረን ምስ በጽሓ ግን ከም ጽይፍቲ ኣኽፊአን ጠመታኣ። ንጠመታኣ ብጽንሒ ጥራሕ ከርእየኪ እየ ብዝመስል ክምስታ ኣሰነየቶ። ነዚ ዝረኣየት ኣማ ሸፋሽፍታ ዓይና ከቢሳ ምጥማት ኣቋረጸቶ። ኣብ ማእኸል መድረኽ በጺሓ ማይክ ሓዘት። ሰላም፣ ከመይ ኣለኹም? ስመይ ሚያ ይበሃል። ካብ ጽባሕ ሓላፊት ናይ ግሎባል ኣርቲስት ዳይሬክተር ክኸውን እየ። ከም ተወሳኺ ሓደ ኣገዳሲ ሓበሬታ እውን ኣለኒ። ሚያ ንኣማ ከምታ ሓጺሩ ዘሎ ነብሪ ኮይና ጠመተታ። ንሱ ኸኣ ሃንደበት ንተዓዘብቲ ተኻፈልቲ ሓጎሳ ከይገበረቶም፣ እቲ ኣማ ኣቐዲማ ሕሹኽ ዝበለቶ ወይተር ሞባይል ሒዙ ናብ መድረኽ ከይዱ ሞባይል ኣቐበላ። ሚያ ንኻልኢታት ነቲ ኣብ ሞባይል ተኸፊቱ ዝነበረ ምስ ረኣየቶ ቀኒዓ ናብ ኣማ ጠመተት። በቲ ኣጋጣሚ ተገረመትን ሓረቐትን። ነቲ ትሪኦ ዘላ ክትኣምኖን ክትቅበሎን ከበዳ። ኣማ ኣብ ዝነበረቶ ኮይና ፍሽኽ እናበለት ንጠመተ ሚያ ብጠመተ መለሰትላ። ፍሽኽታኣ ንሚያ ኣቐንዛዊ ምዃኑ ትፈልጥ እያ። ሚያ ጸቕጢ እናተሰምዓ ጎረሮኣ እናጸረገት ኣድህቦኣ ናብ ኣጋይሽ ገበረቶ። ክሕብረኩም ድልየ ዘለኹ፣ ኣብ ናይ ትስዕብ ዓመት ቀዳሞት ኣዋርሕ ገለ ህቡባት ሙዚቀኛታት ዘለውዋ ጉጅለ ናይ ሙዚቃ ክንሓቁፍ ምዃንና ክሕብረኩም ይፈቱ። ስለዚ ነዚ መሳጢ ሓድሽ ተበግሶ ኣዒንትኹም ሰም ከየበልኩም ተጸበዩ። ናታን ጉዳይ ሕውስውስ ኢልዎ ብምድንጋር ንሚያ ካብ መድረኽ እናወረደት ጠመታ። እቲ ቀንዲ ተልእኾኣ ናይ ኣማ ሓዳሽ ማናጀር ምዃና ንኽትሕብር እዩ ነይሩ። ንምንታይ ሃንደበት ሓሳባ ቀይራ? ኣተሓሳሰቦ። ተሲኡ ክሳብ ካብ መድረኽ ዝርሕቁ ደድሕሪኣ ሰዓበ። ደሓን ዲኺ? ሓተታ። እዚ ካምፓኒ ማናጀር ኣማ ንኽትኮኒ ተቐቢልዎ እዩ። ንምንታይ ወግዓዊ ዘይገበርክዮ? ብሰንኪ ኣማ። ሚያ ኣስናና እናሓራቐመት ወጨጨት። ናታን ተጠውዩ ንኣማ ጠመታ። ምትእትታው ገይራ ማለት ድዩ? ከመይ ኢሉ እዚ ይኸውን? ግምቱ እናፍሰሰ ገጹ በርበረ ተቐየረ። እንታይ ኣርእያትኪ? ማናጀራ ክኸውን ከም ዝደለኹ ፈሊጣ ጸኒሓ። እንድሕር ደኣ ከም መደብና ማናጀራ ኮይነ፣ ምስ ግሎባል ዘለዋ ውዕል ከም ተፍርሶ ኣፈራሪሓትኒ። ካብ ክሬቲቭ ሰንቸሪን ስታር ኤጅን ናይ ውዕል ጠለብ መጺዋ ኣሎ። ናብ ኣንፈት ኣማ እናጠመተት ብቁጡዕ ቃና እቲ ዘጋጠመ ንናታን ኣውረየትሉ። ናታን፣ ኣማ በዚ ኣገባብ ሓደ መልእኽቲ ከተሕልፍ ዝደለየት እያ ትመስል። ኣብ ኣተሓሕዛ ጥንቃቐ ምስ ዘይንገብር፣ ነዚ ዝመስል ውዕላት ገዲፋ ምሳና ከም ዘይትጸንሕ እዩ። መሕፈሪ ኮነ መእመኒ ዝበሃል ዘይብላ ከሓዲት። ናታን ተቖጥዐ። ኣብ ልዕሊ ዝኾነ ኣርቲስት ማዕረ ክንድዚ ጽልኢ ሓዲሩኒ ኣይፈልጥን እዩ። ክርትፍትፍ ኣቢላ እዩ ዝመጸን ዘሎ። ኪድ ተዛረባ። ከም ዝመስለኒ ብኣካል ክትረኽባ ድላይ ዘለዋ እያ ትመስል። ሚያ ከም ዕውትን ምኩርትን ማናጀር ሓንቲ መፍትሒኣ ዘይርከብ ታራ ሞዴል ከተጋጥማ ሓሊማቶ ኣይትፈልጥን እያ። ናታን ናብ ኣማ ጠሚቱ ብድሕሪ መድረኽ ንኽራኸቡ ብምልክት መልእኽቲ ኣመሓላለፈላ። ኣማን ሊዛን ተመራሪሐን ናብ ድሕሪ መድረኽ ከዳ። ሰለስቲኦም ኣብ ሓንቲ ክፍሊ ምስ ተራኸቡ ሊዛ ንናታን ብጥንቃቐ ጠመተቶ። "እንታይ እዩ ድላይኪ?" ናታን ሓተተ። "ውዕል ኣሽሊ ብድላይ ክልቲኦም ከም ዝተፈጸመ ጌርካ ኣፍርሶ። እንተዘይኮይኑ ኣነን ንሳን ተተሓሒዝና ንግሎባል ፒክቸር ክንገድፋ ኢና" መለሰትሉ። "ንኣሽሊ ሓራይ፣ ንናትኪ ውዕል ንኸፍርሶ ግን ኣይትሕለምዮ" ናታን ከይተሓጎሰ መለሰ። እታ ክፍሊ ቅድሚ ናታን ዘረብኡ ምቕጻሉ ንሓጺር ግዜ ጸጥ በለት። "እዚ ኩሉ ጻዕርን ሽርሕን ንዓይን ንኣምበርን ክሳብ እቲ ዝተሓተ ደረጃ ንምውዳቕ ካብ ኣባኺንክዮ ክሳብ ክንደይ ክትጸልእና ማለት እዩ እኮ። ሓፍተይ ማናጀር ክትከውን ዝወሰነት ንኽትሕግዘኪ ጥራሕ እዩ። እንተኾነ ውዕል ኣማሳሚስኪ ነዚ ካምፓኒ ከተፈራርሕዮ ትጽቢት ኣይነበረንን።" መልሲ ኣማ ህዱእን ሓያልን ነበረ። "ናታን፣ ኩሉ ግዜ ሓፍትኻን ኣምበርን ኣብ ዓይንኻ ቁኑዓት እየን። ኣነ ኸኣ በንጻሩ እየ። ስለዚ በቲ ናተን ኣገባብ ንነብሰይ ብምክልኻለይን ሕነይ ብምፍዳይን ሕማቕ ሰብ እየ። ቅድሚ ሕጂ ነጊረካ እየ፣ ሕጂ እውን ክደግመልካ እየ። ንዘይለኸፉኒ ሰባት ንኸጥቅዕ ተገዲሰ ይኹን ተበጊሰ ኣይፈልጥን እየ።" "ኣው፣ እንታይ ደኣ ኸ ንኣምበር ዘይረኣኽዋ?" "ኢሂ፣ ናብዚ ኣምጽኤ ንሓደጋ ከቃልዓ ደሊኺ?" "ብዛዕባ ሓደጋ እኮ ዝፈለጥኮ የብለይን። ዝፈልጦ እንተሎ ግን ተኸታተላ። እንታይ ዓይነት ሰብ ምዃና ኣይትፈልጥን ኢኻ ኣይብልን እየ። ጽባሕ እተን ብሉጻት 10 ሞዴላት ዝምረጻሉ መዓልቲ እዩ። ዝደለየቶ ንኽትረክብ ዝኾነ ክትፍጽም ትኽእል እያ።" ናታን ንግዚኡ ድሕሪ ምፍዛዝ ናብ ትዕቢቱ ተመልሰ። "ንሳ ከማኺ ኳልኩሌት እናገበረት ትኸይድ ዓይነት ሰብ ኣይኮነትን። ረኣዮ እንዶ፣ ከም ውጽኢቱ ነታ ከም ስድራኣ ትሓስበካ ሓፍተይ ብሑቓኣ ወጊእኽያ። ኣምበር ገርህ እምበር ከማኺ ርህራሄ ዘይብላ ፍጥረት ኣይኮነትን።" "ናይ ብሓቂ?" ኣማ ሸፋሽፍታ እናኸበሰት መለሰት። ቃናኣን ምንቅስቓሳትን ብንጹር ንዕቐት ተራእዮ። ኣይጸንሐትን። ንበይኑ ኣብቲ ክፍሊ ምስ ሊዛ ገዲፋቶ ወጸት። ቃናኣን ምንቅስቓሳን ብንጹሩ ንዕቐት ተራእዮ። ኣይጸንሐትን። ንበይኑ ኣብቲ ክፍሊ ምስ ሊዛ ገዲፋቶ ወጸት። ድሕሪ ቁሩብ ሚያ እንታይ ከም ዝተባሃሃሉ ንኽትፈልጥ ናብቲ ናታን ዝነበሮ ክፍሊ ኸደት። "ውዕል ናይ ኣሽሊ እንተፍሪስናዮ ክትጸንሕ እያ" ናታን መለሰ። "ናታን፣ ካብዘን ኩለን ዓበይቲ ካምፓኒታት ውዕል መጺዋ ከሎ ኣብ ግሎባል ክትጸንሕ ካብ ወሰነት ገና ዘይተፈጸመ ተንኮል ኣለዋ። ማዕረ ክሳብ ምስ ስድራኻ ከተዕንወካ ትደሊ እዩ ኣብ ልዕሌኻ ጽልኢ ዘለዋ ትመስል።" ሚያ ነታ ኣብ ኢዳ ዝነበረ ብኬሪ ዋይን ንኣማ ትሓንቕ ዘላ ክሳብ ዝመስላ ኣጸቢቓ ዓትዒታ ዘረባኣ ቀጸለት። "ንስዕረትና ምቕባል እየ ስኢነዮ ዘለኹ። እንታይ እሞ ንግበር?" ናታን ሓይሉ ከም ዝተጸንቀቐ ኮይኑ እናተሰምዖ ሓተታ። "ብዘይካ ንማማ ረኺብና ሓገዝ ምሕታት ካልእ ኣማራጺ ዘለና ኣይመስለንን። ከም ሰይቲ ናይ ሓደ ህቡብ ዳይሬክተር ኣብዚ ኢንዳስትሪ ብቐሊሉ ዘይብጻሕ መርበብ እዩ ዘለዋ። ስለዚ ተንኮላት ኣማ ኪንዮዚ ከይከደ ደው ከተብለሎም ክጽበይዋ እዮም። ኣምበር ኣብ ሓደ ንኽትሪኦ ባህ ዘብል ዓቢ ዓራት ኣብ ቅልጽም ሓደ ሰብኣይ ተተርኢሳ ነበረት። ጽብቕተይ፣ ሸቐልቀል ዘብል ምኽንያት የብልክን። ገዛ ኬድኪ ዘሐጉስ ዜናኺ ጥራሕ ተጸበዪ። ናይ ብሉጻት 10 ሞዴላት ቦታኺ ሕዙእ እዩ። ክምስ እናበለትን ነቲ ተኸዲናቶ ዝነበረት ኮቦርታ ኣልያ እናተሰአትን ተዛረበት። ማርክ፣ ንውሕስነት ኢለ ቪድዮ ብምስኣለይ ሕማቕ ኣይስምዓካን እዩ ሓቀይ? እንተዘይኮይኑ ኣብዚ ኢንዳስትሪ ውሑስ ዝበሃል ነገር ከም ዘየለ ክልቴና ንፈልጦ እዩ። እንተደልየ ገጸይ ከም ዘይልለ ገይረ ክዝርግሖ ይኽእል እየ። እንታይ ኢልኪ? ንስንባድኡ ምቁጽጻር ሰኣኖ። ዘጨንቕ ምኽንያት የብልካን። ሽልማተይ ድሕሪ ምርካበይ ክድምስሶ እየ። ንምስጢርና ዝፈልጦ ሰብ ኣይክህሉን እዩ። ሕጂ ግን ከም ማዕዳኻ ገዛይ ከይደ ዘሐጉስ ዜና ክጽበ እየ። ክሳድ ማርክ ኣንቀጥቀጠ። የእምርኡ ከም ህርመት ልቢ ቶክቶሮ ክብል ጀመረ። ድሕሪ ነዊሕ በቲ ሸለልነት ዝመልኦ ተግባራቱ ገለ ሳዕቤን ከይመጾ ተሰከፈ። ስክፍትኡ ብዘየገድስ፣ ኣምበር ካብ ክፍሉ እናወጸት ካብ ምዕዛብ ሓሊፉ ክገብሮ ዝኽእል ኣይነበሮን። ኣምበር በቲ ዓቢ መጸበዪ ኣዳራሽ ናይቲ ሆቴል ተኺላ ወጺኣ ናብቲ ጋሪ ዘዳለወላ ማኪና ተሰቕለት። ዕድል ዝገበረቶ ፍርቂ ለይቲ ብምንባሩ እናወጸት ዘለለያ ኣይነበረን። ኣምበር፣ ሕክምና ዶ ክንከይድ? መታን ቸክ ክንገብር። ተገዲሱ እናጠመታ ሓተታ። ርእሳ እናነቕነቐት፣ ደሓን እየ፣ መለሰትሉ። ካብቲ ምስ ናታን ዝተላለየትሉ ግዜ ኣትሒዛ፣ ንሓደ ሰብኣይ ብኸመይ ሕጉስ ጌርካ ውሕስነትካን ምቹእነትካን ተረጋግጽ ተሞኪራ እያ። ቀልጢፍካ ንገዛ ጥራሕ ኣብጽሓኒ። ናታን ብዝኾነ ምኽንያት ክጥርጥረና ኣይደልን እየ። ኣምበር፣ ብዙሕ ዋጋ ኢኺ ትኸፍሊ ዘለኺ። ኣንጻር ኣማ ክዕወት እንተኾይነ፣ ካልእ ኣማራጺ እሞ እንታይ እዩ ዘለኒ? ኣብ ገጻ ጽልኢ እናተነበባ፣ ብመስኮት እታ መኪና ንደገ ኣማዕደወት። ነዚ ኢንዳስትሪ ኣማዕዲኻ ክትሪኦ፣ ብሩህን ጽቡቕን መጻኢ ዘለዎ ኮይኑ እዩ ዝረኣየካ። ነቶም ኣካሉ ዝኾኑ ግን በሊዑ እዩ ዝተፍኦም። ነዚ ኩሉ ሓሊፎም ከመይ ኢሎም እዮም ምንባር ዝቕጽሉ ዘለዉ? እንተኾነ፣ በቲ ከፊላቶ ዘላ መስዋእቲ ኣይክሓልፈላን እዩ። እቲ ዝኸፍአ ኣብ ግዜ ሽልማቱ እዩ ከጋጥማ። ኩሉ ጻዕራን መስዋእታን ናብ ባጎን እዩ። ኣማ ድሕሪ ምስ ኣሽሊ ብቴሌፎን ምዝርራባ፣ ነቲ ኮፍ ኢሉ ዝነበረ ኤሪክ ጠመተቶ። ኩሉ ዝመጻ ናይ ውዕል ወረቓቕታ ኣብታ ኣብ ቅድሚኡ ዝነበረ ጣውላ ዘርጊሕዎ ነበረ። ዕቤት ናይቲ ጠለብ ብዘየገድስ፣ ኩሉ እቲ ዕድላት ሓደ ብሓደ ይመምዮ ነበረ። ብልባ እናደንገጸትሉ ኣብ ጎኑ ኮፍ በለት። ኤሪክ፣ ሊዛ ንኽትሪኦ ዘይትገድፈላ ኢኻ። ሊዛ ንኽትሪኦ እሞ ጸገም የብሉን። ነቲ ዝበለጸ ድያ መሪጻ ኣይመረጸትን ግን ምርግጋጹ ኣይክተርፈናን እዩ። ብቕልጽሙ እናሓቖፋ ሓተታ። ጉዳይ ኣሽልኸ ኣብ መዕለቢ ኣብጺሕኽዮ ዶ? ግሎባል ውዕላ ሓኺኾም ነጻ ሰዲዶም ኣለዉ። ኣማ ርእሳ ነቕነቕነቐት መለሰት። ኤሪክ፣ ምንባብ ገዲፍካ ዘይተዕርፍ ኢኻ። ኣማ፣ ንኻልእ ኢለ ዝገብሮ ዘለኹ ድዩ ዝመስለኪ ዘሎ? ንዓኺ ንእሽቶ ጉዳይ ኮይኑ ክረኣየኪ ይኽእል እዩ። ንዓይ ግን ምሳኺ ምትእስሳር ዘለዎ ዘበለ ንእሽቶ ዝበሃል የለን። ከምኡ እንተኾይኑ ማሳጅ ንኽገብረልካ በል ኣፍቅደለይ። ካብ ዝነበረቶ ተሲኣ ብድሕሪኡ ብምንብርካኽ ሕቑኡን መንኩቡን ማሳጅ ክትገብረሉ ጀመረት። ግሎባል ልዕሊ ዓቕሞም ምዃንኪ ከም ዝኣምኑ ርግጸኛ እየ። እንተ ሚያ ግን ብቐሊሉ ኣይክትሓድገክን እያ። ፍርዲ ስልማት ናይ ብሉጻት ሞዴላት ኣብ መስርሕ እዩ ዘሎ። እንታይ ይገብሩ ከም ዘለዉ ክከታተሎም እየ። ከምኡውን ነዚ ውዕላት ደጊመ ክርእዮ እየ። ስማዕ እንዶ፣ ኣብዚ ኩሉ ናይ ስራሕኻ ዓመታት ናይ ክንደይ ሰባት ውዕል ቸክ ጌርካ ኣለና ኣለኻ? ኣብ ገጻ መጠኑ ዝሓለወ ክምስታ እናተረኣየ ሓተተቶ። እዚ ሓሳብ ሃንደበት እዩ መጺዋ እምበር ቅድሚ ሕጂ ሓሲባቶ ኣይትፈልጥን እያ። ሓቂ ክምልሰልኪ ዲኺ ደሊኺ? ኤሪክ ኣክንዲ መልሲ ፍቓድ ዝመስል ሕቶ ሓተተ። ኣይትንገረኒ። ወላ እኮ ዝኾነ ተገዳስነት ኣይንበራ፣ ከምዚ ገይሩ ንኻልኦት ሓጊዝወን ክትሰምዕ ግን ምቹእነት ኣይክፈጥረላን እዩ። ኤሪክ ግብረ መልሲ ኣማ ምስ ረኣየ ገለ ባህታ ወሪርዎ ክምስ በለ። ቀኒኺ ዲኺ? ሓተታ። ርእሳ እናነቕነቐት፣ ንእሽተይ። ኣማ ንስምዒታ ክትኩሕዶ ኣይመረጸትን። ብዘይካኺ ከምዚ ኸማኺ ጌራ ልበይ ዘጥፋእትለይ ሄዋን ዘላ ይመስለኪ? ፍጹም የላን። ኤሪክ ናብ ሰለፉ ስሒቡ ኣብ ሕቑፉ ብምእታው ሜላ ኣናብባ ናይ ውዕላት ከርእያ ጀመረ። ኣማ ኣብ መብዛሕትኡ ነገራት ወላ እኮ በላሕ ትኹን፣ ቃላት ዝመልኦ ውዕላት ክትርኢ ከላ ግን ገና ከላያ ርእሳ ትሓምም። ኣብ ቅልጽም ኤሪክ ምስ ክምስታኣ ከላ ቀልጢፉ ድቃስ ወሰዳ። ወላ እኮ ደኺሙ እምበር ብሓጎስ ተሰንዮ ሓቒፍዋ ምንባብ ቀጸሎ። ሃንደበት ናብ እዝና ቀሪቡ ሕሹኽ በላ። ኣብታ ምልሶት ከኣ መስኪርኪ ዳግማይ ካብ ሞዴላት ኒውዮርክ ኮኸብ ዝኾንኩላ መዓልቲ ማናጀር ክኸውን እየ። ኣማ ዓሚቕ ድቃስ ወሲድዋ ብዘይ ምንባሩ ሰማዓቶም ብፈዛዝ መለሰትሉን። ስለዚ ኣበርቲዐ ክሰርሕ ኣለኒ ማለት እዩ። ኤሪክ ዝሑል ሰሓቕ ሰሓቐ። ነቲ ካብ 20 ክሳብ 30 ዝኸውን ውዕላት ደጊሙ ምስ ረኣዮ፣ ንሓንቲ ዝሓሸት ዝበላ መረጸላ። ውሳኔኡ ብዘየገድስ ቲቲኪው ካብተን ዝለዓለ ዕዳጋ ዘለወን መጽሔት ብዘይ ምዃና ካብ ግሎባል ተቃውሞ ከም ዘጋጥም ፍሉጥ እዩ። እንተኾነ ቲቲኪው ዕላማ ትገብሮም ዓበይቲ ዲዛይነራት ናይ ፋሽን ሾውን ተጠቀምቲ ናይዚ ክቡር ዲዛይነራትን እዮም። ኣብዚ ሕጂ እቲ ቀንዲ ውጥን ኣማ ክኸውን ዘለዎ ኣድህቦ ምርካብ ካብቶም ኣብዚ ኢንዳስትሪ ተጽዕኖ ፈጠርቲ ዝኾኑ እዋናውያንን መጻእትን ላዕለዎት ዲዛይነራትን እዩ ክኸውን ዘለዎ። ወላ እኳ ሓደገኛ ይኹን፣ ግን ከኣ እቲ ዝበለጸ ቅማረ እዩ። እንድሕር ደኣ ሓሳቡ ተሳኺዑሉ፣ ኣማ ኣብዚ ናይዚ ተሪፉ ዘሎ ዓመት ምርኢታት ናይ ምስታፍ ዕድል ውሑስ ክኸውን እዩ። እቶም ትሳተፎም ምርኢታት ብዙሓት መጽሔታት ተገዲሰን ዝስዕብኦም እየን። ንዕቤት ዝምድናታት ሓንቲ ሞዴል ኣዝዮም ጠቐምቲ እዮም። እቲ ቀንዲ ኣገዳሲ በዚ መገዲ ዕድል ናይ ስራሕ ምስ ዝፍጠረላ ንግሎባል ጥራሕ ትጽበየሉ ምኽንያት ኣይክህልዋን እዩ። ነዚ ሓቢርና ኣብ ዝብጻሕ ክነብጽሖ ኣለና። ከምልጠና የብሉን። ኤሪክ ድሕሪ ውሳኔኡ ምስ ውሽጡ ቃል ኣትዩ ንኣማ ተሰኪሙ ናብ ዓራት ወሰዳ። ኣማ ንጽባሒቱ ካብ ድቃሳ ምስ ተበራበረት ውዕል ናይ ቲቲኪው ኣብ ቅድሚኣ ተቐሪቡ ምስ ረኣየቶ ተገረመት። ኤሪክ እናሓቖፋ፣ "ተኣምንኒ ዲኺ?" ሓተታ። እቲ ብድኻም ሕብሩ ዝቐየረ መዓጓጉርቱ ኣብ መንጎ ናይ ክልቲኡ ኣእዳዋ ጸብዕታ ቀርቂራ ከናፍሩ ሰዓመቶ። "ንውሳኔኻ ተቐቢለዮ ኣለኹ።" "ስለምንታይ ከም ዝመረጽክዎ ኣይትሓትንን ዲኺ?" ኤሪክ ውሳኔኡ ብቐጥታ ተቐባልነት ንኸይስእን ንኸእምና ብዙሕ ምኽንያታት እዩ ኣዳልዩ ነይሩ። "እቲ ርእሲ ኢንተርቴይንመንት ንኽመርጸለይ ድቃስ ስኢኑ ካብ ሓደረ፣ እንተወሓደ ብዘይ ሕቶ ንውሳኔኡ ክፍትኖ ፍቓደኛ እየ።" ዘረባኣ ምስ ወደአት፣ ነቲ ተገሪሙ ዝጥምታ ዝነበረ ኤሪክ ኣእዳዋ ብኽሳዱ ኣሕለፈተን። ዓቲባ ዘረባኣ ቀጸለት። "ቀዳማይ ነገር፣ ፍጹም እየ ዝኣምነካ። ካልኣይ፣ ነቶም ውዕላት ከም ዝረኣኽዎም፣ ነዚ ዘለኽዎ ደረጃ ወይ ንመጻኢየይ ዝኾኑ ኮይኖም ኣይተሰምዑንን። እንተኾነ ስፍሓት ጠመተይ ምስ ናትካ ኣይቀራረብን እዩ። ዝያዳ ይሕብኡ መኽሰባቶም ግድን እዩ ክረኣየካ።" ኤሪክ መንጉድኡ ዝትርንዕ ዘሎ ኮይኑ ተሰምዖ። ድላይ ኣማ ክሳብ ዝኾነ ኩሉ ዝኽእሎ ዘበለ ክገብረላ እዩ። ኩርዕርዕ እናበለ፣ "ስለዚ ምስ ቲቲኪው ንኽትሰርሒ ተሰማሚዕና ኣለና። እንትርፊ ተሓጋጋዚት ማናጀር የብለይን። ንኹሉ ውዕላተይ ባዕለይ ክተሓሓዞ እየ። ምስ ISN ገለ ውሑድ ዘይተጻፈፈ ስራሕ ኣለኒ። ንኸነጻፍፎ ክጽበዩኒ እዮም። ከምኡውን ምስ ሊንዳ ሓድሽ ናይ ገበር ስእሊ ንኽሳል ተሰማሚዕና ኣለና። ዕድል እንክገብር ግን ሊንዳ ነቶም ፎቶግራፈራት ናብዚ ስለ ዝሰደደቶም ናብኡ ዝኸይድ ምኽንያት የብለይን።" ኤሪክ ንርእሰ ተኣማንነታ እናድነቖ ንጸጉሪ ርእሳ እናመዓራረየ ተዛረበ። "ናይ ኢሜይልኪ ፓስወርድ ሃብኒ። ግዜ ኣብ ዝረኸብኩሉ ኣክንዳኺ ኮይነ ምስ ዓማዊልኪ ብዛዕባ ውዕላትኪ ክዝትየልኪ።" "ኤሪክ፣ ኣብ ጉዳያተይ ጣልቃ ከም ዘይትኣቱ ቃል ኣቲኻለይ ኢኻ። ካብቲ ዘለኒ ጸጋታት ድዩ ወይስ ገንዘበይ ኮነ ብሉጽ ውዕላት ኣይሓገዝኩኹን። ከም ሰብኣይ ከኣ ኣብ ጉዳያትኪ ጣልቃ ዘይኮነ ብውሑዱ ገለ ቁንጣሮ ከበርክት ግን ሓላፍነተይ እዩ።" ዘረብኡ ወዲኡ ነታ ኣማራኺት ክምስትኡ ማሕ ምስ ኣበለላ ርእሳ ብኣወንታ ነቕኒቓ መለሰትሉ። "ሕራይ፣ ግን ነዚኣ ጥራሕ።" መጻምድቲ ውሳኔታቶም ኣጽዲቖም ካብ ዓራቶም ተሲኦም ናብ ቁርሲ ኣበሉ። ካብ ገዛኣ እናወጸት ካብ ሊዛ ተደወላ። "ኣምበር ካብ ሽማግለ ኣዳለውቲ ናይተን 10 ብሉጻት ሞዴላት ዝሽልሙ ናይ ዕድመ ወረቐት ተቐቢላ ኣላ። ብምልእታ ካምፓኒ ሓጎሳ ምጻር እያ ስኢናቶ ዘላ።" "መዓስ እዩ እቲ ስልማት ዝወሃበሉ መዓልቲ?" ሓተተታ። "ድሕሪ 10 መዓልቲ። ክሳብ ሽዑ ኣምበር ሓጎሳ ምጻር ክትስእን እያ። እቲ ዝገርመኒ ዘሎ ግን ብኸመይ እያ ንድያኖ ክተስድዖም ክኢላ? ስምዕኒ ዶ፣ ብዘይ ኣፍልጦ ናታን ገለ ነገር ዝገበረት ኮይኑ ዶ ይስምዓካ ሓቀይ?" ሊዛ ብልሓት ኣምበር ናይ ምፍላጡ ድሌታታ ኣይሓበአቶን። ርግጸኛ እየ ናታን እውን ገሪምዎ ይህሉ እዩ። ጠንቂ ናይዚ ሃንደበታዊ ፍጻሜ ንምፍላጡ ክፍትን እዩ። ኣማ ህድኣት ቃናኣ ከይተቐየረ ቀጸለት። "ግደፍያ እስከ። ዕምሪ ሓጎሳ ን10 መዓልቲ እዩ። ድሕሪኡ ምስ ናይ ሞዴል ኢንዳስትሪ ከብድን ሕቖን ክትከውን እያ።" ሊዛ ብሕጉስ መንፈስ መለሰት። "ንቑሩብ መዓልታት ክንጻወር ጸገም ዘለዎ ኣይመስለንን።" መሊሱ ድምጻ ኣጉሊሓ ዘረባኣ ቀጸለት። ኣው፣ ዝረሳዕኩልኪ እባ። ንስኹን ብኣሰናዳኢት ሽማግለ ኣብቲ ናይ ሽልማት መድረኽ ጋሻ ኮይንኪ ንክትቀርቢ ዓዲሞምኺ ኣለዉ። ዋው፣ እንታይ ትብሊ ጓለይ? ብጣዕሚ ጽቡቕ እምበር፣ ሕራይ ጽቡቕ። ጽንሕ ኢለ ናብ ቤት ጽሕፈት ክኸይድ እየ። ብመሰረት ውዕላ፣ ቅድሚ ነዚ ናይ TTQ ውዕል ምፍራማ፣ ንላዕለዎት ሓለፍቲ ናይ ግሎባል ከተርእዮም ኣለዋ። እዞም ሓለፍቲ ካብቲ ኩሉ ዝመጻ ጠለባት ንTTQ ብምምራጻ ከም ዘይሕጎሱ ግምት ኣለዋ። መደብ ከምኡ እንተኾይኑ መጺአ ክወስደኪ እየ። ኣምበር ከም ወናኒት ናይዚ ቤት ጽሕፈት ካብ ናብ ክትብል ኮፍ ምባል እያ ስኢና ዘላ። ኣማ ከም ዋዛ ዝሰምዐት ዝሑል ሰሓቕ ሰሓቐት። ድሕሪ ፍርቂ ሰዓት ሊዛ ናይ ትካሎም መኪና ሒዛ ኣብቲ ረቢካ በጽሐት። ነቲ ብሩህ ገጽ ኣማ ምስ ረኣየት እናጠመተታ ተዋዘየት። እቲ ግሩም ኣካያዲ ስራሕ ደኣ ገለ ዓይነት ገይሩ እንድዩ ዝንከባኸበኪ ዘሎ። መዓጓጉርቲ ኣማ ብሕፍረት እናቐየሐ፣ ሃጠው ቀጠው ምባል እስከ ኣቋርጽዮ። ሊዛ በቲ ዝመጸቶ ጽርግያ ንኽትምለስ እናተበገሰት ሰሓቐት። ኣሽሊ ካብ ጎንኺ ካብ ኣለይዋ ደኣ ሓዳሽ ማናጀር ንኽገብሩልኪ ቃለ መሕትት ጀሚሮም ይኾኑ እዮም። ዝሓሰብክዮ ነገር ኣለኪ ድዩ? ማናጀር ኣየድልየንን እዩ። ኣማ ርእሳ እናነቕነቐት ቀጸለት። ንውዕላተይ ባዕለይ ንኽዘራረበሎም ጸገም የብለይን። ኣብቲ ርክባት ምሳይ ክሳብ ዘለኺ ንስኹን ክትሕግዝኒ ኢኺ። በይንና ክንገብሮም ከም ንኽእል ርግጸኛ ዲኺ? ሊዛ ብብቕዓተን ተጠራጠረት። ወላ እኮ ኣማ ንኽትፍትኖ ድላይ ይሃልዋ፣ ኤሪክ ዕድል ከም ዘይህባ ግን ትፈልጥ እያ። ኣማ ምርጫ ከም ዘይብላ ምስ ተረድኣ፣ እቲ ሓቂ ነገረታ። ካባኺ ዶ ብዙሕ ባህሊ? ኤሪክ ክሕግዘኒ እዩ። ዋው! ኣብ ነፍሲ ወከፍ ደቂቕ ኣገዳስነቱ እናዓበየ ዝኸይድ ዘሎ፣ እሞ ኸኣ ዛጊት ጥቓን ፈረቓን ዓቕሙ ኣይተጠቀምኩሉን ኣለኺ። ድሕሪ ገለ ደቓይቕ መኪነን ዓሺገን እናዕለላን እናሰሓቓን ናብ ቤት ጽሕፈት ግሎባል ኣበላ። ልክዕ ድርኩኺት ህንጻ ግሎባል ምስ ረገጻ፣ ኣማ ሃዋህው ግሎባል ዝተቐየረ ኮይኑ ተሰምዓ። ወላ እኮ ንናታን ብቐጥታ ክትረኽቦ ድላይ እምበራ፣ ጸሓፊቱ ኣብ ኣኼባ ከም ዘሎ ሓበረታ። ሊዛ ነቲ ናይ መእከቢ ክፍሊ ከይዳ ምስ ረኣየቶ፣ ዝተኣከቡ ሰባት ኣይጸንሕዋን። ኣይጸንሓን ክልቲኤን ናይ ሄዋን ሰሓቕ ካብ ናይ ናታን ቤት ጽሕፈት ክጋዋሕ ሰምዐኦ። ኣማ ናይ ኣሽካዕላል ክምስታ ሞለቋ። እንተኾነ፣ እታ ጸሓፊት ዝተባህለቶ ትገብር ብምንባራ፣ ጸገም ንኸይትፈጥረላ ዝኾነ ክትገብር ኣይወሰነትን። ኣብ ጽምብል ብምህላዎም ንኽርእየኒ ድላይ ዘለዎ ኣይመስለንን። ሚያ በቲ ዝሰማዓቶ ዜና ናይ ኣምበር ልዕሊ ኣምበር ተሓጎሰት። ድላያ እዩ ሰሚሩላ። እቲ ዝዓበየ ድላይ ሚያ ንኣማ ምቁጽጻርን ምዕናውን እዩ። ነዚ ንምግባር ብኣምበር ኢዳ ሂባ ባዕላ ነቲ ህልኽ ምስ ተተሓሓዘቶ እያ ኣብ ዘይተጸበየቶ ግዜ ኣምበር ምስ ብሉጻት 10 ሞዴላት ንኽትሽለም ተረቂሓ። እንቋዕ ሓጎሰካ ኣምበር፣ ሓንቲ ካብተን 10 ዝሽለማ ብምዃንኪ ናብ ካልእ ኣቐዲሙ ዝካየድ ዓቢ ጽምብል ተዓዲምኪ ኣለኺ። ናብ ኣዳራሽ ብራይት ናይት ተዓዲምኪ ኣለኺ። ህቡባት ስነ ጥበበኛታትን ካብ ኩለን ዓበይቲ ካምፓኒታትን ክሳተፉ እዮም። ከምኡውን ዓበይቲ ኢንዳስትሪታት ተዓዲመን ኣለዋ። ነዚ ዕድል ግን ክትጥቀምሉ ኣለኪ። ሓደ ፍሉይ ጋሻ ከም ዝመጽእ እውን ገለ ሕሜታታት ኣሎ። ሓቂ ክንዛረብ እንተኾይንና ኣማ ተዓዲማ እያ። ግን ሚያ ነታ ናይ ኣማ ናይ ዕድመ ደብዳቤ ካብቲ ተቐሚጣቶ ዝነበረት ኣልዒላ ቀደደታ። ትመጽእ ኣይመስለንን። ተደሲታ ተዛረበት። ኢቲ ሚያ፣ እንታይ ክትረኽቢ ደኣ ከምኡ ጌርኪ? ነውሪ ዶ ኣይኮነን እዩ? ናታን ንመንከሱ ኣብ ኣእዳዉ ኣተርኢሱ፣ ኣብታ ኣብ ቅድሚኡ ዝነበረ ጠረጴዛ ሓውሱ ብኣፍ ልቡ ደቂሱ፣ ነቲ ዝተቐደ ወረቐት እናጠመተ ብኣላጋጽ እናሰሓቐ ሓተታ። እቶም ኣሰናዳእቲ እንታይ ኮይና ዘይመጸት ኢሎም እንተሓቲቶምና፣ ክትመጽእ ድላይ ከም ዘይብላ ክንሕብሮም ኢና። ምናልባት ናይዚ ካምፓኒና እታ ቀዳመይቲ ተጸዋዒት ሞዴል ክትከውን በቒዓ ነይራ ትኸውን እያ። ግን ከኣ ከልቢ ኩሉ ግዜ ከልቢ እዩ። ሚያ ሕነ ተሃና ብዕቱብ ገጽ ተጸዊጋ ኣውጽኣቶ። ምናልባት ንኣማ ኣብ ስራሓ ጣልቃ ክኣትዉ ኣይክእሉን እዮም። እዚ ማለት ግን ተንኮል ክኣልሙላ ኣይክእሉን እዮም ማለት ኣይኮነን። ብዘይ ብኡ ክሳብ ሕጂ ኣብ ትሕቲ ካምፓኒኦም እያ ዘላ። ናይ ከምዚ ዓይነት ጽምብላት ኣሰናዳእቲ ኩሉ ግዜ ቅድሚ ምስ ስነ ጥበበኛታት ብቐጥታ ምስ ካምፓኒ ናይቲ ስነ ጥበበኛታት እዮም ዝራኸቡ። ሚያ ካብቲ ቤት ጽሕፈት ምስ ወጸት ኣብ ገጻ ናይ ኩርዓት ፍሽኽታ ይንበብ ነበረ። በንጻሩ ኣብ መንጎ ናታንን ኣምበርን ጸጥታ ሰፈነ። ጸኒሑ ግን ናታን ነቲ ጸጥታ ሰበሮ። ኣምበር፣ ናይዞም ደያኑ ውሳኔ ቁሩብ ሃንደበት ኮይኑኪ ዶ? ናታን ገጻ ንኸንብብ ኣተኲሩ ጠመታ። ወላ እኳ ኣምበር ከየለለያ ስምዒታታ ትሕባእዮ፣ ፋልማያ ምስ ሰማዓቶ ግን በረድ እያ ተቐይራ። ኣማ ገለ ነገር ኢላትካ ድያ? ዝኾነ ነገር ከጋጥም ከሎ ነገራት ናብ ኣማ ምጥምዛዝ ኣቋርጽዮ። ድሕሪ መጋረጃ ምስ ገለ ደያኑ ዝገበርክዮ ነገር ኣሎ ድዩ? ብልቡ ተስፋ ናይ ምቑራጽ ስምዒት እናወረሮ ሓተታ። ብምንጋግኣ ኣቕኒዑ ናብ ኣዒንታ እናጠመተ ቀጸለ። ሸጓሹግ ናይዚ ኢንዳስትሪ ዝያዳኺ ኣነ እየ ዝፈልጦ። ንዓኺ ክብል ዳርጋ ንኣደይ ኢዳ ከም ተእትዮ ገይረያ ነይረ። እንተ ደኣ ኺሒድክኒ ርክብና ኣብቂዑ ማለት እዩ። ናታን፣ ኣነ እውን ልክዕ ከማኻ ንኽሽለም ብምርቋሐይ ተገሪመ እየ ዘለኹ። ብዝተኻእላ ነብሳ ኣህዲኣ ዘጋጠመ ከም ዘየለ መሲላ ተዋስአት። ካባይ ተሓቢእኺ ዝኾነ ዘይስነ ምግባራዊ ትገብሪ ከይትህሉ ተስፋ ይገብር። ኣነን ኣማን ኣብዚ ዘለናዮ ደረጃ ንኽንበጽሕ እታ ምኽንያት ንስኺ ኢኺ። ስለዚ ከተታልልኒ ኢልኪ ከይትሓስቢ። ፍረ ብርክኻ ኣብ ማህጸነይ ከሎ ከመይ ገይረ ስራሕ ዓያሹ ክሰርሕ? እቲ ኣብ ማህጸና ዘሎ ዕሸሎም ኣብ ከምዚ ኣጋጣሚታት እቲ ዝበለጸ ካርታ እዩ። ቅድሚ ኣብ ውሳነ ምብጽሑ ንገጻ ንኻልኢታት መጽናዕቲ ንኸካይደሉ ኣተኲሩ ጠመቶ። ጸገም የለን፣ ይኣምነኪ። ኣምላኽ ከዕንወካ ምስ ዝደሊ ስራሕ ጽሉላት እዩ ዘስርሓካ። ኣምበር እታ ኣውራ ጽልልቲ እያ። ኣምበር ብሓዊ ትጻወት ምንባራ ዝኾነ እንዶ ኣይነበራን። እቲ እንኮ ሕልማ ዝነበረ ኣብ መድረኽ ወጺኣ ሽልማት ንኽትቅበል እዩ። ግሎባል ኣምበር ክትሽለም ምዃና ምስ ፈለጡ ኣብ ኣሰራርሖም ገለ ለውጢ ገበሩ። ናታን ንኹሎም ላዕለዎት ሓለፍቲ ኣኪቡ ኣማ ንሚያ ውዕላ ከተፍርስ ምዃና ከም ዘፈራርሓታ ሓበሮም። ስለዚ ኣተኩሮኦም ኣክንዲ ናብ ኣማ ናብ ኣምበር ወይ ሓደሽቲ ሞዴላት ንኽገብሩ ሓሳቡ ኣቕርበሎም። ካልእ ኣማራጺ ዘይነበሮም ኣኼበኛታት ንሓሳቡ ተቐበልዎ። ምኽንያቱ ኣማ ውዒላ ሓዲራ ከም ትገድፎም እዩ ሓቢርዎም። ናታን ኣብ ኣኼባ ከሎ ኣማ ናይ ISN ንግዳዊ ስእሊ ትስኣል ነበረት። ተሳኢላ ምስ ወደአት ሊዛ ቀልጢፋ ናብኣ ኸይዳ ነቲ ዝተኸፍተ ላዕለዋይ ክፋል ኣካላ ብጃኬት ሸፈነትላ። ስእሊ ካብ ወዳእኺ ናብ ግሎባል ዲና ብዛዕባ ውዕል ናይ TTQ ምስ ናታን ክትዘራረቢ? ሕጂ ብዛዕባ TTQ ክዘራረብ ኣይደልን እየ። ኣማ መለሰት። ግሎባል ምስዛ ኣምበር ረኺባቶ ዘላ ስልማት ሚዛናውያን ኮይኖም ንኽቕበልዋ ትጽቢት የብላን። ላዕለዎት ሓለፍቲ ግሎባል መኽሰብ እዩ ዘገድሶም። ንዕኦም TTQ ማለት ሓደጋ እዩ። ስለዚ እንድሕር ደኣ ሕጂ ክትዘራረብ ፈቲና ብዘይ ቅድመ ኩነት ከም ዝነጽግዋ ትፈልጥ እያ። ኣማ ክትጥንቀቒ ኣለኪ። ሚያን ናታንን ኣምበርን ጠቕሊሎም ንኽኣልዩኺ እዮም ዝጽዕሩ ዘለዉ። ድሕሪ መጋረጃ እንታይ ይኣልሙ ኣለዉ ንፈልጦ የብልናን። ሜክኣፕ ኣብ ምልጋስ ሊዛ ሓገዘታን ክዳን ቀየረትን። ምድላዋተን ምስ ኣጸፋፍኣ ዝነበረ መደብ ምስቶም ኣብ ደገ ዝጽበይዋ ዝነበሩ ደገፍታ ሰላምታ ምልውዋጥ እዩ። እንተኾነ ኣማ ፍሽኽ እናበለት፣ ክሳብ ናይታ ብሉጻት 10 ዝሽለማላ መዓልቲ ከይረኸብኩወን ክጸንሕ ደልየ ኣለኹ። ኣምበር ንብደያኑ ሓለፋ ከም ዝተገበረላ ገለ መርትዕታት ዶ ክንደሊ? ሊዛ፣ ከምኡ ናይ ዝገበርና ንኸስቦ ነገር የብልናን። እኮ ደኣ ምስ ገለ ድያኑ ከላኽፈና ይኽእል እዩ። ስለዚ እናረኣና ኣብ ሓደጋ ዘእቱ ምኽንያት የብልናን። እዚ ምስ ዘጋጥም መፍቶ ናታን ኢና ክንከውን። ብዓብዪ ህይወት ናይ መጻኢኣ ኣብ ኢድና ዓሚኽናዮ ከለና ለኸፍከፍ ዘብል የብልናን። ኣማ ንኹሉ ደጋጊማ ብጥንቃቐ ሓሲባትሉ እያ። ኣምበር ነዚ ስልማት ክትብል ንናታን ክትክሕዶ ትብዓት ካብ ሃለዋ ዝያድኡ ዝኸፍአ ንኽትፍጽም እውን ድሕር ኣይክትብልን እያ። ስለዚ ክሳብ ዕለተ ሽልማት ንኣምበር ካብ መደባታ ምትራፍ ትርጉም የብሉን። ኣብ ዝነበረት ነይራ ኣብቲ ዘዳለዎ መጻወድያ ምስ ኣተወት እቲ ትነዝሖ ዘላ መርዝታት ንገዛእ ርእሳ ክትሕንፍፎ እያ። ናበይ ደኣ እሞ ክንከይድ ኢና? ናብ ኮላይዶስኮፕ ኬድና ንኤሪክ ንእግረ መገድና ንማላዮ። ቀብዘር እናበለት ተዛረበት። ድሕሪ ስራሓ ግዜኣ ምስቲ እንኮ ተፍቅሮ ኤሪክ ጥራሓ ከተሕልፎ ትደሊ። ሊዛ ክምስ በለት። ርክብ እቲ ዓብዪ ሓላፍን ኣማን መዓልታዊ ዝዓቢ ዘሎ። ሰናይ ቅንኢ ቀንአትላን ተሓጎሰትላን። ገና ሰዓት 5 ድሕሪ ቀትሪ ብምንባሩ ኣማን ሊዛን ናብ ኣብ ስግር ጽርግያ ኮላይዶስኮፕ ዝነበረት ሆቴል ኣተዋ። ኮፍ ምስ በላ ኣማ ናብ ኤሪክ መልእኽቲ ጸሓፈት። ድሕሪ ስራሕ ናብታ ኣብ ስግር ኮላይዶስኮፕ ዘላ ሆቴል ምጻእ፣ ብሓደ ክንድረር ደልየ ኣለኹ ሚስተር ሮበርትስ። ኤሪክ ካብቲ ነዊሕ ሰዓታት ዝወሰደሉ ኣኼባ ቅድሚ ደቓይቕ እዩ ተገላጊሉ። ነቲ መልእኽቲ ምስ ረኣዮ ብቐጥታ መለሰላ። ክሳብ ነዚ ሒዘዮ ዘለኹ ስራሕ እዩ ዝውድእ፣ ኣብ ቤት ጽሕፈተይ ኮይንኪ ዘይተሰንይኒ። ምናልባት ኣቓልቦ ገሊኦም ከይሰርቕ እንተዘይመጻኹ ይሓይሽ ይመስለኒ። ወላ እኮ ከምኡ ኢላ ትመልሰሉ፣ ቤት ጽሕፈት ሰብኣያ ማዕረ ክንደይ ምዕሩግ ምዃኑ ንኽትሪኦ ናይ ምኻድ ድላይ ነይርዋ። ምኽንያቱ ብዘይ ዝኾነ ምኽንያት ኣይኮነን ኣብዚ ኢንዳስትሪ ዓቢ ስም ኣጥርዩ። ናብ ናይ ኣንደርግራውንድ ጋራጅ ምጺ፣ ሉክ ኣብኡ ጸኒሑ ብምስጢራዊ መእተዊ ከእትወኪ እዩ። ኮላይዶስኮፕ ዓማዊሉ ጉዳያት ብምስጢር ከሳልጡሉ ኣብ ዝደልዩ እዋን ንርእሰ ተኣማንነቶም ዘውሕስ መገዲ እንተዘይብሎም ነዚ በጺሖሞ ዘለዉ ናይ ኢንዳስትሪ ሃጻይነት ኣይምበጽሕዎን። ከምኡ እንተኾይኑ መጻኹኻ ተጸበየኒ። ኣማ ካቦታ ተኸዲና ምስ ሊዛ ናብቲ ዝተባህለቶ ጋራጅ ምስ በጽሐት ሉክ ክጽበየን ጸንሐ። ሊዛ ሳልሰይቶም ኮይና ሜሳ ፍቕሪ ንኸይትኾኖም ንኣማ ክምስ እናበለት ምኽንያት ፈጢራ ገዲፋቶም ከደት። ሉክ ንኣማ በቲ ምስጢራዊ መገዲ ናብ ደርቢ 42 ቤት ጽሕፈት ኣካይዲ ስራሕ መሪሑ ኣእተዋ። ሚስ ሮበርት፣ ካልእ ግዜ ክትበጽሕዮ ኣብ ዝደለኽዮ ንሚስተር ሮበርት ሓብርዮ ክቕበለኪ እየ። ብዛዕባ ሕሜታታት ኣይትሰከፊ። እዚ ኮላይዶስኮፕ እዩ። ሉክ ቀጸለ። ኩሉ ሰራሕተኛታት ኣብ ውዕሉ ሕሜታታት ከየላኻዕ ፈሪሙ እዩ። ነዚ ውዕል ምስ ዝሰብሮ 1 ሚልዮን እዩ ዝቕጻዕ። እዚ ኸኣ ንዝኾነ ናብ ኮላይዶስኮፕ ንዝመጽእ ሰብ ውሕስነት እዩ። ንዘረባ ሉክ ዝሰምዐት ኣማ፣ ግድን ከኣ እምበር፣ ኤሪክ ሃጻይነቱ ንኸይድፈር ሓጺን ዝኾነ ዕርዲ ክገብር ኣለዎ። ኢላ እናሓሰበት ተፈስሀት። እታ ኤሊቬተር ተኺላ ናብ ናይ ኤሪክ ቤት ጽሕፈት ትበጽሕ ብምንባራ፣ መሳርሕቲ ኤሪክ ኣብ መገዲ ከይጓንፍዋ ስክፍታ ኣይነበራን። ልክዕ ካብታ ኤሊቬተር ወጺኣ ነቲ ገፊሕ ቤት ጽሕፈት ኤሪክ ምስ ረኣየቶ ሩፍታ ተሰምዓ። እቲ ኣብ ቤት ጽሕፈቱ ዝነበረ ዲኮር ካብ ኣብ ገዝኡ ዝነበረ ቤት መንግስቲ ስጳኛ ዝመስል ዲኮር ዝተፈለየ እዩ። ቤት ጽሕፈቱ ብውሑድ ሓጺናዊ ቀጸላ ዝመስል ዝተሰለመ ኮይኑ፣ ንስሉጥን ጽፉፍን ክቡርን ኣቀራርባ ስራሕ ዝውክል እዩ። ናብቲ ቤት ጽሕፈት ዝኣተወ ሰብ ክብርን ሓይልን ዘተንፍስ ዘሎ ኮይኑ እዩ ዝስምዖ። ድሕሪ እቲ ጠረጴዛ ዝነበረ ሰብኣይ ኣድህቦኡ ናብቲ ኣብ ቅድሚኡ ዝነበረ ሰነዳት እዩ ነይሩ። ኣማ ነቲ ኣብ የማነይቲ እዝኑ ዝነበረት ጸላም ጥረ ረኣየታን ሓሰበትን። እምነትን ሃይነይነታን እያ ትፈጥረላ። ብዝያዳ ኸኣ ምስቲ ዕቱብ ዝኾነ ገጸ ባህሪኡ ብምጥማት ብትሃን ስርሑ እናተገረመትን ኣድነቐቶን። ኤሪክ ርእሱ ኣቕኒዑ ረኣያ። ቅድሚ ናብ ሉክ ምጥማቱ፣ "ኣብቲ ሶፋ ኮፍ በሊ።" ሃዲኡ ተዛረባ። ቀጺሉ፣ "ከይድካ ናይ እንግሊሽ ጸሊም ሻህን ኬክን ኣምጽኣላ። ንእግረ መገድኻ ኮቦርታ ተማላእ። እሺ ዓምና።" ነቲ ኣብ ቅድሚኡ ዝነበረ ሰነዳት ዳርጋ ከየንበበ ዝፍርም ዝነበረ ኤሪክ ክሳብ ኣብ ጎና መጺኡ ኮፍ ዝብል ደሪቓ ክትጥምቶ ጸንሐት። "ንምንታይ ደኣ ንሊዛ ዘይተማላእኽያ?" "ሜሳ ክትኮነና ኣይደለየትን።" ሉክ ነቲ ዝተኣዘዞ ሻህን ኬክን ኮቦርታን ሒዙ ተመልሰ። ኤሪክ ነቲ ኮቦርታ ተቐቢሉ ኣእጋር ኣማ ሸፈኖም። "እዚ ቬንቲሌተር ቁሩብ ብርትዕ ኢሉ እዩ።" ፍሽኽ እናበለት ደፍኣቶ። "ኪድ ስራሕኻ ስራሕ፣ ብሰንኪ ኣይትጎናደብ። ጽቡቕ ምርኢት እናረኣኹ እየ ዝዘናጋዕ ጸኒሐ።" "ምርኢት?" "እወ፣ እናሰራሕኻ ክርእየካ ባህ እዩ ዝብለኒ።" ኤሪክ ክምስ እናበለ ናብ ወንበሩ ተመልሰ። ቅድሚ ኤሪክ ስራሑ ምውድኡ፣ ብሰንኪ ድኻም ኣብቲ ኮፍ ኢላቶ ዝነበረት ሶፋ ተጎንብያ ደቀሰት። ኤሪክ ተሲኡ ነቲ ተጎንብዩ ዝነበረ ኣካላታ ምሉእ ብምሉእ ንጎና ኣጣጢሓ ከም ትድቅስ ገይሩ መተርኣሳ ተርኢሱ ኣዐረያን ኮቦርታ ከደናን። ደቂሳ ከላ ዝተፈላለዩ መሳርሕቲ ኤሪክ ከም ሉክ፣ ጸሓፍቱ፣ ካልኦት ኣባላት ቦርድ ናብ ቤት ጽሕፈቱ ኣተውን ወጹን። ኩሎም ንኣማ ኣብ ቤት ጽሕፈቱ ደቂሳ ምስ ረኣይዋ ሰንበዱ። መምስ ወጹ ብመንነታን ምስ ኤሪክ ብክህልዋ ዝኽእል ርክብን ይግረሙ ነበሩ። ኣመና ተመንጢሉ ኣብ ቤት ጽሕፈቱ ዘላ ጽብቕቲ ሄዋን መን ትኸውን? ኣብ ቤት ጽሕፈቱ ዝኣክል ትብዓት ረኺባ ክትድቅስ ብምኽኣላ ተገሪመ እየ ዘለኹ። ብፍቕሪ መሳሊ ኣጠማምታ እዩ ከኣ ዝጥምታ ነይሩ። ኦ ኣምላኸይ፣ እዚ እሞ በቃ ዝተጋነነ እዩ። እቶም ሰራሕተኛታት ዕድመ ንውዕላቶም ወረ ክልክዑ ኣይፍቀዶምን እዩ። እንተኾነ፣ መንነት እታ ኣብ ቤት ጽሕፈት ኤሪክ ዝነበረት ሄዋን ንምፍላጥ መጠኑ ዝሓለፈ ድላይ ነበሮም። መን እያ? ብኸመይ ከ ናይ ዓምና ቀልቢ ሰሊባቶ? ህብብቲ ድያ? ኣማ ልዋም ዘለዎ ድቃስ ደቂሳ ብምንባራ፣ ንኣባላት ኮላይዶስኮፕ ብመንነታ ሃፈጽፈጽ ኣእትያትሎም ከም ዘላ ዝኾነ እንዶ ኣይነበራን። ኤሪክ ከባቢ ሰዓት 8 ናይ ምሸት ስርሑ ዛዚሙ፣ ንኣማ ተሰኪምዋ ካብ ቤት ጽሕፈቱ ናብ ሮልስ ሮይስ ዝዓይነታ መኪንኡ ኣበለ። ማዕጾ ከፊቱ ኮፍ ምስ ኣበላ፣ ቁሩብ ውነ ጌራ ብፈዛዝ ኣጨምቲላ ጠመተቶ። ኩሉ ስራሕካ ጸፊፍካ? እወ፣ እንታይ ኢኺ ክትበልዒ ትደሊ? ሞተር እናተስኣ ሓተታ። ዝመረጽካዮ። ኣንፈት ርእሳ ናብ ኣንፈቱ ጎልዒጻ፣ ኣእዳዋ ሰዲዳ፣ ኣእዳዉ ድሕሪ ምትንካፍ ናብ ድቃሳ ተመልሰት። ውሑዳት ዘይኮኑ ኣባላት ኮላይዶስኮፕ ንኣማ መን ምዃና ንኽርእይዋ ኣብ ከባቢ እቲ መውጽኢ ጋራጅ ኤሪክ ተጎጂሎም ነበሩ። ወላ እኮ ከውርዩ ኣይፈቀዶም፣ መን ምዃና ንኽፈልጡ ግን ድላይ ነበሮም። ናይ ዓሞም መኪና ርእይ ምስ ኣበልዋ፣ ኣብ ርእሶም ዝመጸት ሓሳብ፣ ዓሞም ማዕረ ክንድኡ ዝግደሰላ ሄዋን መን እያ? ኤሪክ ኣብ ክንዲ ኣብ ሬስቶራንት ወሲዱ ንኣማ ዘድርራ፣ ኣብ ገዝኡ ከሺኑ ከድርራ እዩ መሪጹ። ድራር እናሰርሐ፣ ኣማ ንደቂቕ ዘይትኸውን ኣተኲራ ጠመተቶ እሞ፣ ከይዳ ብድሕሪኡ ሓቖፈቶ። ብጣዕሚ ኢኻ ትግደሰለይ። ንኽትንከባኸባ ኣሸጋሪት ብዘይ ምዃንኪ እዩ። ንእሽቶን ቀሊልን ድራር ሓጎስ ዝፈጥረልኪ ሰብ ኢኺ። ኣማ ኣእዳዋ ብትሕቲ ካምችኡ ኣሕሊፋ፣ ነቲ ዝተገታተረ ኣፍልቡ ክትደርዞ ጀመረት። ኤሪከይ፣ ጠምየ ኣለኹ። ድራር ኣብ ምዝዛም እዩ። ኣብዛ ግዜ ምግቢ ዘይኮነ ንስኻ ኢኻ ተጽግበኒ። ኤሪክ ብዘይ ዝኾነ ቃል ነቲ ዝሰርሖ ዝነበረ ኣቋሪጹ፣ ኣንፈቱ ናብ ኣማ ጠውዩ፣ ተሰኪምዋ ካብ ክሽነ ወጸ። ጽብቕቲ ሰበይቱ ካብኡ ትጠልቦ ዘበለ ከማልኣላ ከም ግዴትኡ እዩ ዝሓስቦ። ንምሸቱ ዜና ናይ ሜድያታት በቲ ብድሕሪ ሰለስተ መዓልቲ ዝእንገድ ኣዳራሽ ብራይት ናይት ጋላ ተዓብለለ። ኤሪክ ንሓጺር ግዜ ነቲ ዜና ምስ ረኣዮ፣ ነታ ኣብ ቅልጽሙ ተተርኢሳ ዝነበረት ኣማ ደኒኑ ጠመታ። ዝርዝር ኣስማት ናይዚ ጋላ ርእየዮ ነይረ። ከም ዝመስለኒ ንስኽን ኣምበርን ተዓዲምክን ኣለኽን። ብራይት ናይት ጋላ? ኣማ ገጻ ናይ ምድንጋር መንፈስ እናተራእዮ ርእሳ ኣቕንዓቶ። ግሎባል ክነግሩኺ ድላይ ከም ዘይብሎም ንጹር እዩ። ዝኾነ ኣፍልጦ ክህልወኪ ከም ዘይክእል ተረዲኡኒ ነይሩ እዩ። ስምዒት ግብረ መልሲ ኣማ ንኸንብቦ ኤሪክ ድምጹ ኣትሒቱ ተዛረባ። ሽልማት ዓመታዊ ብሉጻት ሞዴላት ሓደ ካብ ዓበይቲ ፍጻሜታት ናይዚ ዓመት እዩ። ብራይት ናይት ጋላ ሓውሲ ናቱ ክፋል እዩ። መብዛሕትኡ ግዜ እተን ኣብዚ ዝሽለማ ፍሉጣት ሞዴላት ነቲ ናይ ድሒሩ ዝካየድ ዓቢ ፍጻሜ ዘእንፍት እዩ። ከባቢ 80 ሚእታዊት ተዓወትቲ ናይዚ ሽልማት ካብ ኮላይዶስኮፕን ስታር ኪንግን እየን። ኣማ ነቲ ዝተዋጠረ ኣካላታ ንምህዳእ ትኽ በለት። ኤሪክ ንግብረ መልሳ ስለ ዝተረድኦ ንኸህድኣ ንጸጉራ በጻብዕቱ ደረዞ። እቲ ዝሓሸ ዝኾነ ኣፍልጦ ከም ዘይብልኪ ኩኒ። ኢድኪ ክተወጣውጢ የብልክን። ዝተዓወቱ ክመስሎም እዩ። ድሕሪኡ ተብጽሓኪ መኪናን ናብቲ ኣዳራሽ በቲ ቀይሕ መንጸፍ ዓጂቡ ዘእትወኪ ሰብን ከዳልወልኪ እየ። ብዙሕ ካብ ትጽቢትኪ ወጻኢ ከጋጥም ከም ዝኽእል ክትጽበዮ ኣለኪ። ካልእ ክገብሩ እውን ይኽእሉ እዮም። ስለዚ ብዘጋጠመ በርደግ በርደግ ኣይትበልሎም። ኣማ ቀስ ብቐስ ህድኣታ ናብ ንቡር ተመልሰን ምስ ሓሳቡ ከም ዝተሰማምዐት ንኽትሕብሮ ርእሳ ነቕነቐትሉን። ብዘይ ብኣኻ እንታይ ክገብር ይኽእል ነይረ እንድዒ? ንስኻ እንተዘይትህሉስ ውጥኖም ምሰርሓሎም ማለት እዩ። ኩሉ ግዜ ኣለኹልኪ። ስለዚ ብሓሸዊኦም ብዙሕ ዘፈላስፍ ምኽንያት የብልክን። ኣማ ንዋሕሳ ኣጥቢቓ ሓቖፈቶ። ኣብ ዝሰዓበት ንግሆ ኣማ ምስ ሊዛ ናብ ግሎባል ከደት። ፈጺማ ኸኣ ብዛዕባ ዕድመ ጋላ ኣፍልጦ ከም ዘይብላ ኮነት። ኣብ ተመሳሳሊ ግዜ መንፈስ ናታን ሕጉስ ነበረ። ኣብ ወንበሩ ኮይኑ በቲ ምስ ኣማ ዘሕለፍዎ ክብን ለጠቕን ሓሰበ። ድሕሪ ነዊሕ ሃለኽለኽ ጸብለል ዝብለሉ ኣጋጣሚ እዩ ተፈጢሩሉ። ዝኾነ ሓድሽ ከም ዘየለ ኮይኖም ተዋሲኦም ምስ ዝቕጽልዎ ወይ ከም ገለ ክብሉ ባዕሎም እንተዘይሪሕኾሙላ ልቢ ኢላ ንተንኮሎም ክትፈልጦ ኣይትኽእልን እያ። ኣማ ናብ ቤት ጽሕፈቱ ክትኣቱ ምስ ረኣያ ትኽ ኢሉ ኮፍ በለ። ድሕሪ ምስ ISN ስራሕኺ ምውዳእኺ ክትቅጽሊ ዲኺ? ካብ ብዙሓት መጽሔታት ጠለብ መጺእኪ ኣሎ። ምስ መን ከም ትሰርሒ ወሲንኪ ዲኺ? ምስ TTQ ክሰርሕ መሪጸ ኣለኹ። ነቲ ናይ ውዕል ወረቐት ኣብ ቅድሚኡ እናቐመጠት ተዛረበት። ናታን ተገረመ። ንምንታይ TTQ ከም ዝመረጸት ኣይተረድኦን። ወላ እኮ ላዕለዋይ ደረጃ ዘለዎ መጽሔት ይኹኑ፣ ከምተን ካልኦት ተፈላጥነት ናይ ዝርጋሐ ኮነ ዕዳጋ የብሎምን። ንምንታይ መሪጻቶም ተሓዋወሶ? ርግጸኛ ዲኺ? ናብ ደረጃ ዓወት ዓቢ ዝላ ካብ ትዘልል ነዊሕ ኣይገበረትን። መሊሳ ዘዝልላ ምኽንያት ኣብ ትረኽበሉ ንዝላኣ መሊሳ ዝላ ክትውስኸሉ እዩ ዝግብኣ። እንተኾነ ኣክንድኡ ንዝወደቐትን ጽቡቕ ጉዕዞ ዘይብላ መጽሔትን መሪጻ ክልተ ስጉምቲ ንድሕሪት ክትምለስ እያ ወሲና። ንምንታይ ኣይተረድኦን። ርግጸኛ እየ። ርእሳ ነቕነቐትሉ። ኣምበር ብምሽላማ ዘለካ ኩሉ ዝጠቅም እዩ ዝበልካዮ ጸጋታት ኮነ ቀረብ ንዓኣ ከም ትጥቀመሉ ፍሉጥ እዩ። ኢድካ ምሉእ ክሳብ ዝኾነ ኣብ ስራሐይ ጣልቃ ዘእቱ ምኽንያት ዘለካ ኣይመስለንን። ሓቀይ? ኣባላት ቦርድ ንሓሳብኪ ከይነጽግዎ ትሰግኢ ዲኺ? ኣማ ንነብስኺ ኣተዓባቢኺ ኢኺ ትርእይያ። ናታን ተጸዊጉ መለሰላ። እንድሕር ደኣ ናይዚ ሓደገኛ ውሳኔኺ ኣፍልጦ ኣለኪ ኮይኑን ክውዕሎ ኢልክን ወዓልዮ። ኣባላት ቦርድ ናባይ ግደፍዮም። ይፈልጥ እየ፣ ዘሻቕልካ የብለይን። ኣማ ክንኡ ዝበሃል ስለ ዘይነበራ ካብቲ ኮፍ ኢላቶ ዝነበረት እናተስአት መለሰትሉ። ኣማ ማዕረ ክንድኡ ዲኺ ብመጻኢ ሞያኺ ተስፋ ቆሪጽኪ? ትምኒትና ብቐሊሉ ክፍጸም እዩ ዝብል ትጽቢት ኣይነበረንን። ኣብ ኣፍ ደገ ቤት ጽሕፈቱ ምስ ተበገሰት ብቓላት ኣሽካዕለለላ። ኣማ ኣብ ዝነበረቶ ደው ኢላ ድሕሪ ናብኡ ምጥማታ፣ ከም ዝመስለኒ ብዛዕባይ ዘይኮነ ብዛዕባኻን ብዛዕባ ኣምበርን ዝያዳ እንተተጨነቕካ ይሕሸካ። ጀሚራቶ ዝነበረት ስጉምቲ ንኽትቅጽሎ የማነይቲ እግራ ሓፍ ኣበለታ። ኣማ ብዘለኪ ሕጉስቲ ኩኒ። ልዕሊ እዚ ዘለኽዮ ዕቤት ትምነዪ እንተለኺ፣ ኣምበር እንታይ ዓይነት ሓደጋ ክትፈጥረልኪ ትኽእል ንፈልጦ የብልናን። ዝኾነ ሕማቕ ከጋጥመኪ ከም ዘይትደሊ ርዱእ እዩ። ሻቕሎት ብዘለዎ ዝመስል ገጸ ባህሪ ሕቖኣ እናጠመተ ተዛረበ። ብዛዕባ ሕነ ምፍዳይ ምሕሳብ ኣቋርጽዮ። ኣማ ነቲ ዝጀመረቶ ስጉምቲ ኣቋረጸቶ። ድሕሪ እቲ ኣብ ልዕሊኣ ዝፈጸሞ ሕማቕ ተግባር ምፍርርሑ ላግጺ ኮይኑ ተሰምዓ። ጠመተኣ ናብቲ ኣብ ቤት ጽሕፈቱ ዝነበረ ንዝጓሓፍ ወረቓቕቲ ናብ ሓርጭ ዝቕይር ማሽን ጠመተት። እቲ ናይ ዕድመ ደብዳቤኣ ተቐዲዱ ሓርጭ ንኽቕየር ተዳልዩ ረኣየቶ። ስልጡን ሕነ ኣፈዳድያ ድዩ ተሓሲብለይ? ናታን፣ እስከ ብቕንዕና ንዘራረብ። ንምዃኑ ኣብ ርእሰይ ብትገብሮ ኣተሓሕዛ ፍትሓዊ ኮይንካ ትፈልጥ ዲኻ? ኣነ ከም ግቡኦይ ብኽብሪ ንኽተሓዝ ጥራይ እየ ደልየ። ርግጸኛ እየ ብዛዕባ እንታይ ይዛረብ ከም ዘለኹ ትፈልጥ ኢኻ። ናታን ዓይኑ ኣፍጢጡ ናበይ ትጥምት ኣላ ንኽሪኣ ክሳዱ ኣቕንዐ። እቲ ዘሕዝን ግን ጠመትኡ ናብ ኣማ ምስ ገበሮ ሕቖኣ ሂባቶ ክትከይድ ጸኒሓቶ። ናብ ኣዳራሽ ከም ዝተዓደመት ፈሊጣ ማለት ድዩ? ተገረመ። ኣማ ንናታን ቤት ጽሕፈቱ ገዲፋትሉ ካብ ስቱድዮ ግሎባል ንኽትወጽእ ምስ ቀረበት፣ እታ ኣብ ውሽጢ ህንጻ ግሎባል ብዘይ ዕረፍቲ ንዮኖጆ ትብል ዝነበረት ኣምበር ተጓነፈታን ደው ኣበለታን። ፍሽኽታኣ ናይ ላግጺ እዩ ነይሩ። ዋው! ገለ ዓይነት! እታ ኣብ ኒውዮርክ ተጉላዕልዕ ዘላ ሓዳሽ ተፈታዊት ሞዴል ኣማ። ታለይለይ እስከ። ኣማ ብደዋ ሓጺርን ቀጢንን ትእዛዝ ዝመስል ቃል ኣውጽአት። ዕድመ ናይ ብራይት ናይት ጋላ ተላኢኽለይ። ተላኢኽልኪ ድዩ? ኣምበር ኢዳ ኣብ መንኮብ ኣማ ጌራ ቀጸለት። ብዙሕ ናይ መወዓውዒ ጠለባት ተቐቢልኪ ኣለኺ። እንተኾነ ክሳብ ሕጂ እንቋዕ ናብዚ ናይ ሞዴል ኢንዳስትሪ ብደሓን መጻኺ ዘመልክት ናይ ዕድመ ደብዳቤ ኣይተቐበልክን ኣለኺ። ኣባል ናይዚ ኢንዳስትሪ ንክትኮኒ ገና ነዊሕ ጉዕዞ ተሪፉኪ ኣሎ። ርግጸኛ እየ እዚ ዕድመ ንዕቤት ሓንቲ ሞዴል ማዕረ ክንደይ ኣገዳሲ ምዃኑ ትፈልጢ ኢኺ። ነቲ ናይ ዕድመ ወረቐት ኣውፂኣ ኣብ ገጽ ኣማ ከም መሽረፈት ኣንበድበደቶ። ናይ ዕድመ ወረቐት ጥራሕ ኣይኮነን ዘይብልኪ፣ ወላ ማናጀር እዩ ዘይብልኪ። መን ንውዕላትኪ ተዘራሪቡ ተፈጻሚ ክገብረልኪ እዩ? ኣማ ኣንበር ኣብ መንኩባ ተተርኢሳ ክሳብ ተሃን ትዕቢታ ትውዳእ ዓቕሊ ገበረት። ተሃና ወዲኣ ምዝራብ ምስ ኣቋረጸቶ ናብ እዝና ተጸጊዓ ብኽምስታ ሕሹኽ በለት። ሓቂ ተዛረቢ፣ ናይቲ ዳኛ ዓራት ዶ ወላስ ናይ ናታን ዓራት ይምችእ? ኣምበር በረድ ተቐይራ ኣዒንታ ኣጉልሐቶም። ናይ ኣዳራሽ ብራይት ናይትን ማናጀረይን ብዙሕ ክሰክፈኪ የብሉን። ዝያዳ በቲ ኣብ ኣካላትኪ ተነሲኡ ዘሎ ጨና ተንኮል ተሰከፊ። እንተዘይተጋግየ ብርቱዕ ጨና እዩ ሓቀይ? ንናታን ንኽንደይ ዝኣክል ግዜ ክሕቦ ኢልኪ ትግምቲ? ስለዚ ናታን ቅድሚ ምፍላጡ እንታይ ክትገብሪ ከም ዘለኪ ሕሰቢ። ኣምበር ብሰንኪ ዝተወጠሐቶ ትዕቢት በቲ ንመወዳድርታ ትገብሮ ዝነበረት ቀጻሊ ናይ ምቕንጻል ፈተነታት ሞያዊ ዕቤታ ንነዊሑ ኣብ ሓደ ደሪቑ። ኣክንዲ ኣብ ሞያኣ ንናታን ኣብ ፍቕሪ ኣጥሒላ ብመገዱ ዕቤታ ንኸተጎልብት እያ ዝበዝሕ ግዜ ኣባኺናቶ። እዚ ኩሉ ጸዓታ ንዕቤት ሞያኣ እንተተጥፍኦ ነይራ፣ ምናልባት ደረጃ ኣብ ቀዳማይ ደረጃ ምሃለወ ነይሩ። ኣብ ገጽ ኣምበር ናይ ገበነኛ ምልክት ተነበበ። ኣማ ክምስ ኢላ ንኣምበር ካብ ቅድሚኣ ኣልጊሳ ካብ ግሎባል ወጸት። ኣምበር ኣብ ዝነበረቶ ባህልሃልታ ሓሳባት ተለብለበት። ሊዛ ሚስጢር ብዝተቐብአ ፍሽኽታ ኣብ መኪና ተጸበየታ። ነዚ ዝረኣየት ኣማ ተገሪማ ጠመተታ። ዝሑል ሰሓቕ እናሰሓቐት፣ እንታይ ተረኺቡ? ናብ ሓደ ቦታ ክንበጽሕ ኢና። ሊዛ መኪና እናበገሰት ዘይንጹር መልሲ መለሰትላ። ካልእ ሕቶ ከይሰዓባ መኪና ኣበጊሳ ኣብ ማእኸል ዕዳጋታት ኒውዮርክ ናብ ዝርከብ ላዕለዋይ ደረጃ ዘለዎ ዓብዪ ትካል ምስ ኣብጽሐታ መኪና ዓሸገታ። ንምንታይ ናብዚ ምጺኽኒ? ብደገፍታ ከይትረአ ቁሩብ ስለ ዝተሰከፈት ናብ ከባቢኣ ቀባሕባሕ እናበለት ሓተተታ። መተሓናነቒ ዝኾነ ክናውቲ ክንገዝእ ኢና። ካብቲ ናይ VIP መእተዊ ሓደ እትፈልጦ ህዱእ ድምጺ ሰምዐት። ኤሪክ ንነዊሕ ዝተጸበያ እዩ ዝመስል። ክሳብ ከም ተደራቢ ቆርበት ዝተገብረሉ ዝመስል ሰጥ ዝበሎ ባድላ እዩ ገይሩ። ብርእሰ ተኣማንነት ዘለዎ ኣሰጓጉማን መሳጢ ክምስታ እናተራእዮን ቀረባ። ኤሪክ። ብድሕሪኣ ክቐርባ ምስ ሰማዓቶ ንስሙ ሓውሳ ኣተንፈሰታ። ምናልባት ግሎባል ኣብ ብራይት ናይት ጋላ ክትረኣይ ድላይ የብሎምን። ኣነ ግን ማእኸል ስሕበት ናይቲ ምሸት ክገብረኪ እየ። ብድሕሪኣ እናሓቖፋ ተዛረበ። ፈጣሪ ክቐንኣሎም ዝኽእል ወናኒት ንቁልቁል ዝኣንፉ ነዊሕን ቀጢንን እግሪ እያ። ሊዛ ናይ ቤኖም ግዜ ክረኽቡ ካብ ምባል ኣብ ውሽጢ እቲ ትካል ገዲፋቶም ወጸት። ኣነ ደኣ ብስራሕ ቢዚ ኣለኻ እንድየ ዝብል ነይረ። ካብ ኣጻብዕቱ ናብ ኣጻብዕታ ሙቐት እናተመጠወላ ተዛረበት። ንዓኺ ዘይኮን ግዜ የብለይን። ቀስ ገይሩ እዝና እናነኸሰ ኣጉረምረመ። ብዝኾነ እቲ ፍሉይ ጋሻ ናይቲ ጋላ ኣነ ምዃነይ ነጊረኪ ድየ? ኣማ ቅድሚ ርእሳ ምንቕናቓ ንግዚኡ ደረቐት። ጸኒሓ ንምንታይ ብቓላቱ ተገሪማ መሊሱ ገረማ። ኮላይዶስኮፕ ሓንቲ ካብተን ዝበዝሕ ሽልማት ዘሸልማ ትካላት ካብ ኮነት ግድን ኣብኡ ክህሉ ይኽእል እዩ እምበር ከኣ። ካብ ንምርዖ እታ ቀዳመይቲ ኣብ ሓደ መድረኽ ንረኣየላ ፍጻሜ ክትከውን እያ። ናይ በላማ ኣይትሕሰብን እያ። ስለዚ እዚ ንዓይ ኣገዳሲ እዩ። እዞም ትካል ሚስጢር ውልቀ ሰባት ኣብ ምዕቃብ እሙናት ስለ ዝኾኑ እየ ንሊዛ ናብዚ ከተምጽኣኪ ገይረያ። ብዘይብዋ ሓንቲ ብልጽቲ ዲዛይን ንሓንቲ ሰብ ጥራሕ ዝስራሕ ክዳን ኣለዎም። ክንዲ ዝተጠለበት ትጠለብ ኣይደግምዎን እዮም። ሓደ ዓይነት ዲዛይን ዘለዎም ክዳንን መጋየጽን ገይሮም ንኽረኣዩ ይደልዩ። ምናልባት ዝምድንኦም ወግዓውነት ኣይከልብስዎን እዮም። እንተኾነ ኣብዚ ኢንዳስትሪ ዘለዎም ደረጃ ብዘየገድስ እዚ ንኤሪክ ረቂቕ ግን ከኣ ኣብ ቅድሚት ወጺኦም ሓድነቶም ዘርእይሉ ኣገባብ እዩ። እታ ሓንቲ ኣብ ጎኑ ክትህሉ ዝደልያ ሰብ ኣማ እያ። ነዚ ክትፈልጠሉ እውን ድላዩ እዩ። ኣማ ተግባሩ ምልክት ናይ ዘይመውት ፍቕሮምን ምትሕግጋዞምን ኮይኑ ተሰምዓ። ምንጪ ውሽጣዊ ሙቐትን ውሕስነትን ኮና። ስለዚስ እቲ ዝኽደኖ ክዳን መሪጽካለይ ኣለኻ ማለት እዩ። ኣማ ብፍቕሪ ተሰንያ ተዛረበት። ማዕረ ክንድኡ ሓሳባቱ ሓደ ስጉምቲ እናሓለፈ ክጸንሓ ትጽቢት ኣይነበራን። ከምኡ ካብ ኮነ ብዘይ ጥርጥር ኩሉ ኣጻፊፋ ንኽትስዕቦ ጥራሕ ይጽበያ ከም ዘሎ ኣመነት። ሰዓብኒ። ኣጻብዕታ ጨቢጡ ናብቲ ናይ መቐየሪ ክዳን ክፍሊ ወሰዳ። ኣብቲ ክፍሊ በጺሖም ነታ ዝመረጸላ ክዳን ምስ ረኣየታ ዓሚቕ ትንፋሳ ተንፊሳ ደረቓት። ዓቅንዮ። ክትዕቅኖ ናብ መዐቀኒ ክፍሊ እናነቐለት ካብ ኣዒንታ ንብዓት ከይመልቅዋ ተቓለሰት። ነታ ክዳን ካብቲ ተሓንጊጣትሉ ዝነበረት እናውረደታ ኢዳ ኣንቀጥቀጠ። ንነዊሕ ዓመታት ሞዴል ብምንባራ ሓያሎ ምዕሩጋት ክዳውንቲ ለቢሳ እያ። እንተኾነ እዛ ክዳን ጥራሓ ክሳብ ክትንኽነኽ ትደሊ ዝቐስቀሰታ። እታ ክዳን ሻምፓንናዊ ሕብሪ ዘለዋ ኮይና ኣብ መንኩባ ቀጢን መሐንገጢ ገመድ ሃልይዋ ንታሕቲ ዝተወርወረት ክዳን እያ። እታ ክዳን ካብ ብርካ ዝሓልፍ ብዘይ ምንባራ ነቲ ቀጢን ቅርጺ ኣጉሊሑ ዘርኢ እዩ ነይሩ። እታ ክዳን ኣክንዲ ዕንቁ ወዲ ዕንቂ ምስኡ ዝተሰፈየ ውቁብ ሉል ነበሮ። ብጸጋ ዝተቐብአት ኣምሰላ መልክዐኛ ቅድስቲ ተኺዲናቶ ኣብ ቅድሚ መስትያት ምስ ቆመት ትብሎ ጠፍኣ። ህርመት ትርግታ ልባ ወሰኸ። ኤሪክ ባድልኡ ቀይሩ ብድሕሪኣ ቆመ። ባድልኡ ብኢድ ዝተሰርሐ ሓመዳዊ ዝሕብሩ ሪትሮ ስታይል ዝበሃል ናይ 70ታት ቅዲ እዩ። ካራባትኡ ናይ ነብሪ ሕትመት ዘለዎ ኮይኑ ኣብ ናይ ኣፍልቡ ጁባ ምስኡ ዝሰማማዕ መንዲል ነበሮ። ካብ ቤተሰብ ነጋውስ ናይ እንግሊዛውያን መሰለ። ብኢዱ ስሒባ ናብ ጎና ብምምጻእ ንምስሎም ኣብ መስትያት ረኣየቶ። እዚ ክዳን ደኣ ናይ መጻምድቲ እንድዩ። ፍጹማት መጻምድቲ መሲልና። ምናልባት ገሊኦም ከም ገለ ክብሉ እንተኣላልዮምና እንታይ ክንገብር ኢና? ኤሪክ ፍጹማት መጻምድቲ ክትብል ምስ ሰምዓ ብልቡ ፍስሃ ተሰምዖ። እንተኾነ በዚ ናይዚ ኢንዳስትሪ መዐቀኒ ናብ ደረጅኡ ንኽትበጽሕ ነዊሕ ጉዕዞ ከም ዘለዋ ይፈልጥ እዩ። ወላ እውን እቶም ኣብዚ ኢንዳስትሪ ከዋኽብቲ ዝበሃሉ ሰባት ነዛ ችርስ ኢሎም ምስኡ ንኽሰትዩ እናተሰከፉ እዮም። ዘይንሶም መሲሎም ዝጓዓዙ ሰባት ኣዝዩ ከም ዝጸልእ ኩሎም ይፈልጡ እዮም። እቶም ዝበዝሑ ናይዚ ኢንዳስትሪ ሰባት ነዚ ጠባይ ዘማልኡ እዮም። ኣብ ዝኾነ ግዜ ምርዕዋት ምዃኖም ወግዓዊ ንኽገብሩ ኣይመሸገሮን። እንተኾነ ክሳብቲ ትደልዮ ትበጽሕ ዓቕሊ ገይሩ ዕድል ክህባ ምዃኑ ቃል ኣትዩላ እዩ። ብናይ ምትብባዕ መንፈስ ኣጻብዕቱ ብጸጉራ ኣሕሊፉ ንርእሳ ዳህሰሶ። ውዒላ ሓዲራ ንሕልማ ከም ትበጽሖ ርግጸኛ እዩ። ነታ መዓልቲ ተሃንጠያ። መልክዐኛ ብምዃና ጥራሕ ኣብ ጎኑ ከም ዘላ ኮይና ክትረአ ድላይ የብሉን። ዘይነገርኩኺ ኸኣ ቲቲኪው ብዛዕባ ገበር ናይ መጽሔቶም ኣብ ውሳነ በጺሖም ኣለዉ። ኣማ ደስ ኢልዋ እናጠመተቶ ብኣላጋጭ ተዛረበቶ። ኣባላት ቲቲኪው ምስቲ ፍሉጥ ሚስተር ሮበርት የዕልሉ ምንባሮም ዝኾነ ግምት ከም ዘይነበሮም ፍሉጥ እዩ። ኣነ እውን በቲ ስሑው ናይ ተሓጋጋዚ ተመኩሮይ ተዛንየ እየ። እቲ ቀንዲ ኣገዳስን ንኣሰናዳኢ ቲቲኪው ኣብቲ ቀይሕ መንጸፍ ከሰንየክን ክከላኸለልክን ዓዲመዮ ኣለኹ። ከሰንየንን ክከላኸለለይ? ኣማ ናብ ኤሪክ ግምጥል ኢላ ኣእዳዋ ብኽሳዱ ኣሕሊፋ ሓቆፈቶ። ኣዒንታ ፈረይሪ እናበሉ፣ ብዙሕ ኢኻ ጌርካለይ። ናይዚ ኩሉ እንታይ ክኽሕሰካ እንድዒ? ኩሉ እቲ ክህበካ ዝኽእል ኣለካ። እንተዘይብልካ ብስርኻ ክትረኽቦ ትኽእል ኢኻ። ኤሪክ ነቲ ሕንቁኣ ሕቑፎ ወሲኹ፣ ንቕርበታ ቅርበት ወሲኹ እናተዛነየ መለሰላ። ካባኺ ዝደልዮ ንስኺ ጥራሕ እዩ። ንብዓት ክመልቃ ምስ ረኣየ፣ ርእሳ ናብ መንኩባ ኣጸጊዑ ንኣዒንታ ሸፈኖም። ምዕጉርቱ ኣብ ርእሳ ኣተርኦሶ። እዛ ኣብ ሕቑፉ ዘላ ሰበይቲ ንዕኡ ፍልይቲ እያ። ከምኣ ገይሩ ብንእሽቶ ተጠቢራ ብልባ ተቐበለካ ሰብ ኣየጋጠመቶን። ኣብ ዝሰዓበት መዓልቲ ኣማ ምስቲ ሊንዳ ካብ ሜክሲኮ ዝሰደደትላ ፎቶግራፈር ተራኸበትን ንናይ ጥቅምቲ መጽሔት ሰክሪት ገበር ዝኸውን ክሰርሑ ጀመሩን። ድሕሪኡ ዝተርፋ እንተሎ ናይ ISN ናይ መድረኽ ምርኢት እዩ። ናይ ቲቲኪው ስእሊ ድሕሪ ብራይት ናይት ጋላ እዩ ክውሰድ። ብዘየገድስ ህቡብነት ብራይት ናይት ጋላ ግሎባል ትሒቶም ንኽረኣዩ እዮም መሪጾም። ብዘይ ብኡ ብዙሓት ዓበይትን ህቡባትን ሰባት እዮም ኣብቲ ፍጻሜ ክርከቡ። ስለዚ ክብረቶም ክሕልዉ ነይርዎም። ከም ናይ ቅድሚ ሕጂ፣ ከም ናይ ኣምበር ንነብሶም ምስ ህቡባት ሰባት ኣወዳዲሮም ዳግማይ ሕፍረት ክጉልበቡ ኣይደለዩን። ልዕሊ ኩሉ ንኣማ ዘስሉኽ ፈቓቕ ክኸፍቱ ኣይደለዩን። ኣብዚ ግዜ ብኹሉ መዳይ ብዛዕባ እዚ ብጋህዲ ምዝራብ ምርጫኦም ኣይኮነን። ምስ ኣማ እንተዘይትፈላለዩ፣ ሚያ ዘረባ ጀመረት። በቲ ዘለዋ ዝናን ኣጥርያቶ ዘላ ህቡብነትን ናብ ሓንቲ ዓለም ለኻዊት ብልጽቲ ሞዴል ክትቅይራ ዝቐለለ እዩ ነይሩ። ግሎባል እውን ማዕሪኣ ክብሪ ምተጓናጸፍና። እንተኾነ ውጽኢቱ እዚ ሕጂ ንሪኦ ዘለና ኮይኑ። ሚያ ኣብ ሞባይላ ብዛዕባ ኣማ ዝነበረ ርእይቶታት ከተንብብ ጀመረት። ደገፍታ ብየማን ኣይትበል ብጸጋም ኩነታታ ምሕታት ኣየቋረጹን። ሚያ ድኻሞም ኮንቱ ዝባኽን ዘሎ ኮይኑ ክስማዓ ጀመረ። እቲ ዝኸፍአ ዓወታት ግሎባል ብዓወታታ ይኸውን ብምህላው እዩ። ሚያ፣ ሓደ መደብ ኣለኒ። ድሕሪ ኣምበር ሽልማታ ምቕባላ ንመጽናዕቲ ኣመኽንየ ናብ ስግር ባሕሪ ክሰዳ እየ። ድሕሪኡ ዝና ኣማ ኣብዚ ኢንዳስትሪ ንኽንደይ እዩ ከትክል ኣፍልጦ የብለይን። ስለዚ መተካእታ ዝኾና ሓደሽቲ ከነሰልጥን ደልየ ኣለኹ። ብዝያዳ ቁመናኣ ወይ መልክዓ ንኣማ ትመስል እንተረኺብና ጽቡቕ ነይሩ። ንዝናን ህቡብነትን ኣማ ንዕቤት እታ ሓዳሽ ክንጥቀመሉ ንኽእለሉ ግዜ ሕጂ እዩ። ደሓር ከኣ ኣማ ጓል 26 ዓመት እያ። ስለዚ ሓንቲ ንእሽቶ እንተምጺና ነዚ ንኽትገብሮ ደረት ኣልቦ ተኽእሎታት ኣለዋ። ሚያ ንንእሽቶ ሓዋ ጠመተቶ። ብውሕዱ ጠቓሚ ዝኾነ ሓሳብ ካብ ኣቕረበ፣ ገና ብሕጂ ገለ ከድምዕ ከም ዝኽእል ተኣማመነት። እንድሕር ደኣ ሓሳብካ ከምኡ ኮይኑ፣ ንሰራሕተኛታተይ ሓደሽቲ ሞዴላት ድለዩ ክብሎም እየ። ሚያ ደጋፊ ሓሳብ ኣቕረበት። ዛጊት ኣማ ሓንቲ ካብ ሞዴልና ክሳብ ዝኾነት፣ ክሳብ እቲ ዝከኣለና ክንጥቀመላ ኣለና። ብራይት ናይቲ ጋላ ጽባሕ እዩ። ተስፋ ይገብር ካብ ናይ ቅድሚ ሕጂ ዝኾነ ጉድለት ከየጋጥም። እንድሕር ደኣ ከም ገለ ኢላ ኣብቲ ጽምብል እንተተረኺባ፣ ክሳብ ምቁጽጻር ንስእና ብዝሒ ደገፍቲ ከተጥሪ እያ። ብዘይ ብኡ ኣብ ትሕቲ ቁጽጽርና ንምእታው ኣሸጊራትና ዘላ ሰብ እያ። ናታን እንታይ ኢሉ ከም ዝምልስ ጠፍኦ። ከም ሓቂ ኣማ መን ምዃና ክሳብ ምፍላጥ እዩ ስኢንዋ ዘሎ። ምኽንያቱ ክሳብ ዝቐረባ ግዜ ብኻልኦት ትምራሕ በጊዓ ነይራ። ኣብቲ ግዜ ኩሉ ትገብሮ ቀዳምነት ንዕኡ ዝቐደመ እዩ ነይሩ። ካብታ ምስ ኣምበር ዝነበሮ ርክብ ወግዓውነት ዘልበሰላ ሰዓት ኣትሒዛ ግን ኣማ እታ ዝፈልጣ ኣማ ኣይኮነትን። ሚያ፣ ክሳብ ሕጂ ርግጸኛ ኣይኮንኩን። ናብ ሊዛ ደዊለ ናይ ጽባሕ ምሸት መደባታ እንታይ ምዃኑ ከረጋግጽ እየ። ድሕሪኡ ጽባሕ ናይ ምሸት ኣብ ብራይት ናይት ጋላ ከም ዘይትህሉ ክገብር እየ። ናታን ክሳብ እዛ ሰዓት በቶም ሕቡኣት ዝመስሉ ቃላት ኣማ ክቐስን ኣይከኣለን። እቲ ናይ ዕድመ ደብዳቤኣ ከም ዝቐደድዎ ፈሊጣ ድያ ኣይፈለጠትን ርግጸኛ ኣይኮነን። ደውለላ በል። ሚያ ጠለበት። ናታን ሞባይሉ ኣውጺኡ ናብታ ካብ ዘይድውለላ ነዊሕ ዘቑጸረት ቁጽሪ ቴሌፎን ደወለ። ጽባሕ ናይ ምሸት መደብ ኣማ እንታይ እዩ ዘሎ? ምስ መጽሔት ሰክሪት ንናይ ጥቅምቲ ገበሮም ዝኸውን ስእሊ ክትወስድ እያ። ሊዛ መለሰት። እቲ ስእሊ ምሸት ሰዓት 8 እዩ ክሰኣል። ንምንታይ ሓቲትካኒ? ዝኾነ ጸገም ኣሎ ድዩ? ዝኾነ ጸገም የለን። ጥራሕ ናብ ብራይት ናይት ጋላ ብዘይ ምዕዳማ ሰንቢዳ ከይትኸውን እሞ ጽቡቕ ጌርኪ ተኸታተልያ ንኽብለኪ እየ ደዊለ። መልሱ ምስ ሰምዐት ኣብ ልዕሊኡ ክቱር ንዕቀት ሓደራ። ጽባሕ ምሸት ኣማ ኣበይ ከም ትህሉ ንኽፈልጥ ከም ዝደወለ ርዱእ ክንሱ፣ ብኹነታታ ተገዲሱ ከም ዝደወለላ ክመስል ዝፍትን ሓሳዊ እዩ። እንታይ ደልዩ እዩ ደዊሉልኪ? ስእሊ ናይ መጽሔት ሰክሪታ ምጅማሩ ብምንባሩ፣ ኣማ ምምልኻዓ ኣጻፊፋ ስእሊ ክትጅምር እናተዳለወት ሓተተት። ሊንዳ ንኹነታት ኣማ ስለ ትፈልጦ፣ ንሰራሕተኛታታ ኩሉ ዘድልያ ንኽሕግዝዋ ኣዚዛቶም እያ። ሊዛ ቴሌፎና እናኣቐመጠት፣ ናይ ጽባሕ ምሸት መደባትኪ ሓቲቱኒ። መለሰትላ። እዚ ጨናዊ ድሒሩ ግዲ ክርድኦ ጀሚሩስ፣ ኣብ ልዕሌኻ ኣዝዩ ክጥንቀቕ ጀሚሩ እዩ ዝመስል። እቲ ዘገርም ግን፣ ጽባሕ ልዕሊ እቲ ኣብኡ ምህላውኪ፣ ናይ TTQ ኣሰናዳኢ ከም ዘሰነይኪ ብዘይ ምፍላጥ እዩ። ብጣዕሚ እዩ እኮ ዘስሕቕ። TTQ ጽቡቕ ዕዳጋ ከም ዘይብላ ኩሉ ሰብ ይፈልጥ እዩ። እንተኾነ ላዕለዋይ ደረጃ ዘለዋ መጽሔት እያ። ጀማሪኣ ካብ ብሉጽ ድሕረ ባይታ ዘለዎም ኣዝዮም ሃብታማት ስድራ ቤት እዩ። ካብታ መጽሔት ዝኾነ ዝጽበዮ መኽሰብ የብሉን። ኢንተርቴይንመንት ኢንዳስትሪ ሓጎስ ይፈጥረሉ ብምዃኑ ጥራሕ እዩ ኣብኡ ዘሎ። ኣማ፣ ጽባሕ ምሸት ማእከል ስሕበት ክትኮኒ ኢኺ። ኣማ፣ እቲ ናይ ጽባሕ ፍሉይ ጋሻ ኤሪክ ምዃኑ ንሊዛ ኣይነገረታን። ሳርፕራይዝ ንኽትገብራ ድላይ ኣለዋ። ጽባሕ ምሸት ንናታንን ሕልምታቱን ኣዕንያ ንኣብ ፋሽን ኢንዳስትሪ ዘሎ ጸጋታት ብዝተኻእላ ናብ ጥቕማ ከተውዕሎ ክትፍትን እያ። ኣብ ተመሳሳሊ ግዜ ኣምበር ንምድላዋታ ብጥንቃቐ ትሰርዖም ነበረት። ብራይት ናይት ጋላ ፍርዲ ናይ ትንሳኤኣን ውድቀታን ምዃኑ እያ ትኣምን። ጽባሕ ዝያዳ ሌላን ጸጋታትን ክትሰንቕ ከም ዘለዋ ወሲና እያ። ተወሳኺ ድሕሪ ምስ ብሉጻት 10 ምስላማ ጥንሳ ክትንጽሎ እያ። እንተዘይኮይኑ ብውሕዱ እተን ዝስዕባ 8 ወርሒ ደልሃመት ኮይነን ክውሕጣ እየን። ወሊዳ ትረኽቦ መኽሰብ እንታይ ኣሎ? ፍቕሪ፣ ፍቕሪ ኣብ ቅድሚ ዝናን ህቡብነትን ወላ ሓንቲ ኣይኮናን እዩ። ጽባሕ ምሸት ንኣማ እንታይ መደብ ኣለዋ? ኣምበር ዝተፈላለየ ክዳን እናፈታተነት ንጋራ ሓተተቶ። ከም ዝመስለኒ ናይ መጽሔት ሰክሪት ስእሊ ኣለዋ። ዳቢስቱ እናመዓራረየ ተዛረበ። ንነፍሲ ወከፍ ምንቅስቓስ ኣማ ብዘይ ጉድለት ይከታተሎ ከም ዘሎ ርግጸኛ እዩ። ዝኾነ ምንቅስቓስ ብዘይ ምግባራ ምእማን ስኢነ ዘለኹ። ስክፍትኣ ገለጸት። ቅድሚ ሕጂ ብሰንካ ዝተዋረደቶ እንክትዝክሮ ከም ሓርጭ ክትጥሕና ኣይትጸልእን እያ። ሙሉእ ውሕስነት ክኾነልና ስእሊ ትሰኣለሉ ኣዳራሽ ኣበይ ምዃኑ ኣረጋግጾ። ቀጸለት። እንተዘይኮይኑ ገለ ቢዚ ዝገብርዋ ሰባት ኣዳሉ። ድሕሪኡ ሩፍታ ክስምዓኒ እዩ። ኣይትሰከፊ፣ እንታይ ከም ዝገብር ተረዲእኒ ኣሎ። ቃላቱ ገለ ዓሚቕ መልእኽቲ ከም ዘለዎም ዝመስል። ንኣማ ኣብ ምውራድ ቀሊል ዘይኮነ ተመኩሮ እዩ ዘለዎ። ኣብቲ እኮ በጊዕ ከላ ንኣምበር ኣብ ዘዝተካእትሉ ኣብ ብዙሕ ኣጋጣሚ ተመኽልዩ ብዙሕ መሰናኽላት ፈጢሩላ እዩ። ከምኡውን ንሆስፒታለይ ብሚስጢር ረኸቦም ኢኻ። ድሕሪ ሽልማት ምቕባለይ ነዚ ጥንሲ ክንጽሎ እየ። ጋሪ ብትእዛዛ ሰጋእ በለ። ዝናን ህቡብነትን ቀዳምነት ኣብ ምዃኖም ይፈልጥ እዩ። እንተኾነ ማዕረ ንምንጻል ምውሳና ግን ደረት ዝጠሓሰት ኮይኑ ተሰምዖ። ብዘይ ብኡ ናታን ምስ ዝሰምዕ እንታይ ከም ዝገብር ኣጨንቆ። ወላ እኮ ብቓላት ኣይበሎም፣ ብውሽጡ ግን ደንገጸላ። ኣምበር ንናታን ምስ ትጠልሞ ብመጻኢኣ ጠላዕ ምጽዋት ማለት እዩ። ምስ ኣማ ንኽትወዳደር ክትሓስቦ የብላን። ኣማ ብብዙሕ ማይላት ካብ ኣምበር ትበልጽ። ብኹሉ ነገር እያ ትበልጻ። ካብ ሞያኣ ኣትሒዝካ ክሳብ ምስ ሰባት ዘለዋ ርክብ። ብዘይ ብኡ ንዝደለየቶ ክትበጽሕ በቲ ቁኑዕ መገዲ ብዙሕ እያ ትጽዕር። ነዚ በጺሓቶ ዘላ ዕቤት ክትበጽሕ ብዙሕ እያ ጽዒራ። እንተ ኣምበር ግን ኩሉ ግዜ ኣቋራጭ ምስ ሓሰበት እያ። ንጽባሒቱ ንግሆ ኣብ ቤት ጽሕፈት ናታን፣ ሚያን ናታንን ኣብ ቅድሚ ሰለስተ ደው ዝበላ ሓደሽቲ ሞዴላት ኮፍ ኢሎም ነበሩ። ቅድሚኡ መዓልቲ ሓደሽቲ ንኣሽቱ ሞዴላት ንምርካብ ተዘራሪቦምስ ድሮ ሚያ ኣብ ውሽጢ ሓደ መዓልቲ ብተግባር ኣውዒላቶ። ካብ ሰለስቲአን ኣየነይቲ ከም ትምረጽ እውን ዳርጋ ወሲና እያ ነይራ። ብሓርፋፍ ገምጋም ደቂ 16 ዓመት ይኾና እየን። ነዋሕቲ፣ ሰብ ነዊሕ መሓውር፣ መልክዐኛታት እየን። ሚያ ኣብ ጎኒ ናታን ኮፍ ኢላ ንሰለስቲአን ጠመተተን። ሸፋሽፍታ ከቢሳ ጠመተኣ ናብ ናታን ጠውያ። እንታይ ርእይቶ ኣለካ? ኣብ ኩሉ ናይ ፋሽን ሾው ዝነበረ ውድድራት ድሕሪ ምድላይ እዚአን ረኺበ ኣለኹ። እዛ ማእኸለይቲ ኣርየል እዩ ሽማ። ምስ ኣማ ብዙሕ ዘመሳስል ኣለዋ። እንታይ ይመስለካ? ናታን ናብታ ኣብ ማእኸል ዝነበረት ዝነውሐት ጓል ኣተኪሩ ጠመተ። ደጋዊ ትርኢታ ከምዚ ዝበልክዮ ንኣማ ትመስል እያ። ብዝያዳ ኸኣ ኣፍንጫ ነዊሕን ስሩዕን ብምዃኑ። እንተ ጠበያ ግን ወላ ንሚያ ኣይንገራ ዝተፈላለየ ምዃኑ ዳርጋ ከም ውዱእ ወሰዶ። ሚያ ቀጸለት። ካብ ሕጂ ምስ ኣማ ከተወዳድራ ከቢድ ምዃኑ ይርዳእኒ እዩ። እንተኾነ ንእሽቶ እያ። ኣማ ግን ጓል 26 ዓመት እያ። ኣብ ናይዚኣ ዕድመ ከላ ክንደይ ዓወት ተጓናጺፋ ነይራ። ሕሰቦ እንዶ፣ ኣብዚ ዘላቶ ንኽትበጽሕ ክንደይ ጻዕዳ ኣህሊኻ? ዛጊት ናታን ሙሉእ ብሙሉእ ርእይቶ ሚያ ክወሓጠሉ ኣይከኣለን። ድሕረ ባይታ ከመይ ምዃኑ ኣጻሪኺ ዲኺ? ግድን እምበር ከኣ። መለሰት። ስድራኣ ሃፍታማት ኣይኮኑን፣ ግን ከኣ ምሁራት እዮም። ሕማቓት ኣይኮኑን። ዘረባኣ እናቐጸለት ናይ ኣርየል ሓበሬታ ዝሓዘ ወረቐት ናብ ቅድሚኡ ኣቕረበትሉ። ርግጸኛ እየ፣ ኣብ መጻኢ ኣብቲ ዝለዓለ መድረኽ ናይ ሞዴል ከም ትረአ። ንምብህሃል እዞም ኣሕዋት ኣማ ኣብ ማዕጾ ቤት ጽሕፈቶም ደው ኢላ ትሰምዖ ነበረት። ደገፍታ ዝሰደድዎ ህያባት ንኽትወስድ እያ ናብቲ ከባቢ ኸይዳ። እንተኾነ እቲ ህያባታ ተቓዳዲዱ ብሰራሕተኛታት ተጓሒፉ እዩ ጸኒሕዋ። ድሕሪ ቁሩብ ማዕጾ ቤት ጽሕፈት ናታን ተኸፊቱ፣ ሰለስተ ጽቡቓት ንኣሽቱ መንእሰያት ኣዋልድ ካብቲ ቤት ጽሕፈት እናወጻ ንኣማ እናዓቀንኣ ሓለፋ። ብዝያዳ ኸኣ እታ ዝነውሐት። ኣብ ኢድ ዞም ክልተ እንተወዲቕካ ኣሰቃቕነቶም ደረት የብሉን ኢላ እናሓሰበት ናብቲ ቤት ጽሕፈቶም ብኽምስታ ተሰንያ ኣተወት። ኦ፣ ንስኺ ዲኺ? ናይ ትዕቢት ምልክት ኣብ ገጽ ሚያ እናተራእየ ተዛረበት። ኣማ ገለ ካብቲ ዝተቐዳደደ ባኮ ኣብ ቅድሚ ሚያ ደርበየቶ። ብሰንኪ መቕጻዕቲ ናይ ሜክሲኮ ድኽነት ስለ ዝኣተወክስ ህያባተይ ክትሰርቂ ጀሚርኪ? ሕርቃና ኣንጸባረቐት። ኣፍኪ ገደብ ግበርሉ። ሚያ ጨደረት። ምናልባት ንሕጂ ንእሽቶ ሃቢብ ክትኾኒ ኢኺ። እንተኾነ ናይዚ ትካል ኣርቲስት ኢኺ። ኣነ ኸኣ ናይ ኣርቲስት ዳይሬክተር እየ። ብዘይ ብኡ ዕድመ ናይ ብራይት ናይት ጋላ ኣይመጸክን። እዚ ማለት ንጹር እዩ። ገና ኣብዚ ኢንዳስትሪ ኣይተፈለጥክን ኣለኺ። ስለዚ መን መሰል ምስ ሃበኪ ኢኺ ንሓለፍትኺ ከምዚ ኢልኪ ትዛረቢ? ኣብ ገጻ ላግጺ እናተራእያ ናብ ኣማ እናጠመተት ተዛረበት። ናይ ብሓቂ ድየ ዘይተዓደምኩ? ኣማ ሓተተት። ህርመት ልቢ ናታን ወሰኸ። ትፈልጥ ከይትኸውን ጥርጣሪኡ መሊሱ በረኸ። እንተኾነ ርግጸኛ ክኸውን ዘይከኣለ ኣማ ስምዒታታ ኣብ ምቁጽጻር ንፍዕቲ ብምንባራ እዩ። ዳርጋ ዝኾነ ሰብ እንታይ ትሓስብ ኣላ ንኽግምታ ኣሸጋሪት እያ። ኣይተዓደምክንዎ። ሚያ ብርእሰ ተኣማንነት መለሰት። ኢሂ፣ ንሓቂ ምቕባል ከቢዱክስ ክሳብ ሕጂ ብተስፋ ትጽበዪ ኣለኺ። እሞ ዕድል ኣይገበርክን። ናታን ነታ ኣብ ኢዱ ዝነበረት ፒሮ ኣትሪሩ እናሓዘ፣ ኣማ፣ ካልእ ገዲፍኪ ኣብ ናይ መጽሔት ስእልኺ ኣድህቢ። ኣተኩሮኺ ንኸይስረቕ ብዛዕባ ብራይት ናይት ጋላ ምሕሳብ ኣቋርጽዮ። ብርግጽ ናይ ዕድመ ወረቐት ኣይመጻክን ኣሎ። ስለዚ ብዛዕባኡ ምጭናቕ ኣቋርጽዮ። ኣማ ህድኣት ዘለዎ ዝሑል ሰሓቕ ሰሓቐት። ብቓላት ሚያ ኣይሰንበደትን። ኣክንድኡ ኣብ ብራይት ናይት ጋላ ሚያ ንኣማ ምስ ረኣየታ እንታይ ከም ትብል እዩ ዘገርማ ዘሎ። ሞዴል እየ፣ ንሞያይ የኽብሮ እየ። ከም ሞዴል ግቡኣይ ከማልእ እየ። ካብ ድሕሪ ሕጂ ንህያባተይ ዝኸፈቶ ሰብ ካብ ጠበቓይ ደወል ጥራሕ ክጽበ ዘለዎ። ሚያ ክምስ በለት። እታ ነቶም ንናይ ጨና ሃጸያት ጓሎም ብቕንጣሮ ህያባት ማዕረ ክንድዚ ክትስንብድ ኣይተጸበኽዋን። እቲ ቁም ነገር እቲ ህያብ ኣይኮነን። ኣማ ብቐጥታ መለሰት። እቲ ቀንዲ ጉዳይ እታ ኣነ ዝተዋሃብክዎ ዋላ ማናጀረይ ኩኒ ክትወስድዮ ድላይ የብለይን። ድሕሪ እዞም ቃላት ገዲፋቶም ንኽትወጽእ ሕቖኣ ሃበቶም። ናታን ደው ኣበላ። ነቲ ምስ ቲቲኪው ዝነበረ ናይ ውዕል መደብኪ ኣጻፊፍክዮ ዶ? እወ፣ መለሰት። ከም ዝሰማዕክዎ ምስ ቲቲኪው ምዝርራብ ኣሸጋሪ ምዃኑ እዩ። ብኸመይ ኣተግቢርክዮ? ሕቶ ወሰኸላ። ብዛዕባ እዚ ዘሕስብ የብልካን። ሃዲኣ መለሰትሉ። ነዚ ክትምልስ ከላ ሓበን ተሰምዓ። ዘይትሕበንስ ከመይ? ኤሪክ እኮ እቲ ናታን ኣብ ሙሉእ ህይወቱ ክገብረላ ዘይከኣለ እዩ ድሮ ገይሩላ ዘሎ። ናታን ንሕጂ ሕቶኡ ወዲኡ ንኽትከይድ ብርእሱ ምልክት ገበረላ። እንተኾነ ካብ ቤት ጽሕፈቱ ወጺኣ ካብ ዓይኑ ክሳብ ትኽወል እንታይ ትሓስብ ኣላ ፈጺሙ እዩ ንምግማታ ሓርቢትዎ። ናብ ሓፍቱ ጠሚቱ፣ ሚያ፣ ኣማ ብዛዕባ ብራይት ናይት ጋላ ዝፈለጠቶ ነገር ከይህልዋ ጠርጢረ ኣለኹ። ሚያ ንቁሩብ ሓሰበት። ፈሊጣ ኣይፈለጠት ጸገም የብሉን። እቲ ኣገዳሲ ኣብቲ ጽምብል ንኽትህሉ ኣይከፍቅደላን እየ። ንመጽሔት ድያ ስእሊ ክትወስድ ወላ ካልእ ኣየገድሰኒ። ጥራሕ ቢዚ ግበራ። ብጥንቃቐ ምክትታላ ከድልየና እዩ። ዝኾነ ስሕተት ከጋጥም ከነፍቅድ የብልናን። እንተዘይኮይኑ ኣብ ልዕሌና ተሕድሮ ጸቕጢ እናሓየለ እዩ ክኸይድ። ተረዲኤኪ ኣለኹ። ብንጽህና መለሰላ። ንኻልኣይ ግዜ ተመሳሳሊ ጌጋ ኣይክደግምን እየ። ንኣማ ዳግማይ ኣንጻር ግሎባል ውዲት ንኽትኣልም ዕድል ክህብዋ ከም ዘይብሎም ተሰዊጥዎ እዩ። እታ ከዋኽብቲ እተአንግድ ብራይት ናይት ጋላ ኣብ መወዳእትኡ ሰዓት ኣኸለ። ኣብ መእተዊ እቲ ጋላ ነዊሕ ቀይሕ መንጸፍ ንመቐበሊ ኣጋይሽ ተነጺፉን መፈረሚ ዝኸውን ከብሒ ተዳልዩ ይረአ ነበረ። እዚ ቦታ ብብሩህ ገጽ ዘለዎም ጋዜጠኛታትን ደገፍትን ተኸቢቡ፣ ዝበዝሑ ብቴሌፎን፣ ገለን ብካሜራ ስእሊ ወይ ቪድዮ ይሰኣሉ ነበሩ። ገለ እውን ብዝፈትውዎም ከዋኽብቲ ንኽፍረመሎም መፈረሚ ዝኾኖም ናውቲ ሒዞም ይረኣዩ። ኣጋይሽ ኣብቲ ከብሒ እናፈረሙ ከም ኣብ ጸልማት ዘለዉ ድሙቓት ከዋኽብቲ ኣስማቶም ደሚቑ ኣብ ስክሪን ተጻሕፈ። እቶም ክልተ ተቐበልቲ ኣጋይሽ ኣገባቡ ዝሓለወ ኣልባሳት ለቢሶም ገሪሞም ኣብ ኣፌት ቅድሚ እቲ መፈረሚ ከብሒ ደው ኢሎም ይረኣዩ። ነፍሲ ወከፎም ነናቶም ማይክሮፎን ሒዞም ዝመጻሎም ሰሓቢ ዝበልዎ ዘረባታት ምስቲ ህሞታት ተኣሳሲሮም ይዛረቡ ነበሩ። ከምዚ ዓይነት ደረጃ ዘለዎ ጽምብል ኣብ ኒውዮርክ ካብ ዘይእንገድ ነዊሕ ገይሩ። እዚ ጽምብል ክእንገድ ከሎ እተን ብሉጻት 10 ሞዴላት ናይቲ ዓመት መነመን ምዃነን ንምፍላጡ ኣንፈት ዝህብ ምዃኑ እዩ ዝእመነሉ። ናይ ምሸት ሰዓት 8 ዕዱማት ኣብ ቦታ ዕድመ ክበጽሑ ጀመሩ። ኣብ መንጎ ዘሕጉስ ውዕውዕ ናታን ኢድ ኣምበር ሒዙ በቲ ቀይሕ መንጸፍ ተቐልቀለ። ሚያ ደድሕሪኦም። ብሰንኪ ናይ ሚያ ንእሽቶ ዛንታ ሜክሲኮን ናይ ናታን ፍቕራዊ ጉዳይን ናይ ኣምበር ፍጻሜታትን ግሎባል ካብቶም ኣብዚ ግዜ ብዝሒ ኣርእስቲ ሜድያታት ዝኾኑን ጠመተ ዝረኸቡን እዮም። እታ ካልእ ኣርእስቲ ናይ ግሎባል ኣማ ግን ምስኦም ክትረአ ኣይከኣለትን። ኣማ ሚለር ንናይ መጽሔት ሰክሪት ገበር ዝበሓተት ለምቅነ ናይ ISN ሓዳሽ ኣፈኛ ዝተሸየመት ኪንዮ ኣምበር ብህብቡነታ ዝማሕደገት ከም ዝተጸበይዎ ኣብ ቀይሕ መንጸፍ ክርእይዎ ኣይከኣሉን። እቶም ተቐበልቲ ኣጋይሽ ንሓድሕዶም ተጠማመቱ። ስም ኣማ ኣብ ዝርዝር ኣስማት ናይ ዕዱማት ኣጋይሽ ምንባሩ ርግጸኛታት እዮም። ሓደ ካብቶም ጋዜጠኛታት ናብቲ ቀይሕ መንጸፍ ብምኻድ ዓው ኢሉ ተዛረበ። ሕጂ ኣብ ቀይሕ መንጸፍ ዝርከቡ ኣጋይሽና ናታን ዴቪስ፣ ኣካየዲ ስራሕ ናይ ግሎባል ኢንተርቴይንመንት፣ ህብብቲ ሞዴል ኣምበር ሊ፣ ከምኡውን እታ በዓልቲ ሙሉእ ተውህቦ ዘለዋ ማናጀር ሚያ ዴቪስ እዮም። ንሰናይ ይቕሬትኡ ንሓጺር ቃለ መሕተት ናብ መድረኽ ደይቡልና። ናብ መድረኽ ሒዝዎም ምስ ደየበ፣ እቲ ኣብኡ ክጽበዮ ዝጸንሐ ተቐባሊ ኣጋይሽ ኣብ ርእሱ ኩሉ ዝነበሮ ሕቶ ሓተቶም። ስለምንታይ ሚስ ኣማ ሚለር ኣብ ዘይረኣናያ ክንሓትት ይፍቀደና ድዩ? እቲ ሓደ ጋዜጠኛ ንብጻዩ መለኣሉ። ወይስ ሚስተር ዴቪድን ሚስ ሚለርን ነንበይኖም እዮም ንኽመጹ ወሲኖም? ሸፋሽፍቲ ዓይኒ ናታን ተገታተሩን ንኽምልስ ተዳለወን። እንተኾነ ሚያ ናብ ቅድሚኡ መጺኣ ኣክንድኡ መለሰት። ከም ዝተዓደመት መልእኽቲ ብጺሕናላ ኢና። እንተኾነ ኣቐዲምና ብተደጋጋሚ ፈቲናላ፣ ብቐሊሉ ክንረኽባ ኣይከኣልናን። ዘዕግብ መልሲ ኣይሃበትናን። ክትመጽእ ድላይ ከም ዘይብላ ጥራሕ ኢና ፈሊጥና ዘለና። ኣማ መጻኢ ውሳኔኣ ብዘየገድስ ኣቐዲማ ክትሕብረና ከም ዘለዋ ክንገብር ኢና። መልሳ ዝሰምዐ ተቐባሊ ኣጋይሽ ኩነታት ኣማን ግሎባልን ናብ ዝኸፍአ የምርሕ ከም ዘሎ ተረድኦ። ኣወጻጽኣ ቃላት ሚያ ኣማ ሓንቲ ትዕቢተኛን ዓሻን ብምዃና ጥራሕ እያ ናብዚ ጋላ ክትመጽእ ዘይደለየት እዩ ዘምስል። ሓደ ካብ ተቐበልቲ ኣጋይሽ ነገራት ከህድኦም ወሰነ። እንተዘይኮይኑ ኣባላት ግሎባል ንኣማ ክኹንንዋ ከም ዝደለዩ ንኣጋይሽ ይኹን ኣሰናዳእቲ ርዱእ እዩ ነይሩ። ጸገም ኣይኮነን። ምናልባት ሎሚ ኩነታት ኣይጠዓማን እዩ ዝኸውን። ኣብ መጻኢ ንኽትሳተፍ ተስፋ ንገብር። ምናልባት ነዞም ኣሰናዳእቲ ንመን ኢኹም ትኣምኑ እንተዝበሃሉ፣ በቲ ኣቐዲሙ ክፍጠር ዝጸንሐ ዜናታት ኣባላት ግሎባል ዓይኖም ከይሓሰዩ ንኣማ ምኣመኑ። ክሕደት ናታን ሽጣራታት ኣምበርን ከምኡውን ብተደጋጋሚ ናይ ግሎባል ድምጻን ብቕዓታን ከዕፍንሉ ኣብ ዝፈተንሉ ብቐሊሉ ኣይወደቐትሎምን። እኮ ደኣ ኣፍሺላቶም እያ። ወላ እኮ ንኣማ ቀሊል ኣይእምበር፣ ሳላ ጸቕጦም ተጻዊራ ዝሓየለት እያ። ኣብዚ ኢንዳስትሪ ሰሪራ ኣብዚ ዘላቶ ደረጃ በጺሓ። ልዕሊ ኩሉ ተምሳጥ ዝፈጥረልካ ብዘየገድስ ዝናኣ እቲ ምቕሉል ሰብኣውነታን ትሕትናኣን እዩ። ስም ኣማ ኣብ ኣጋይሽ ኮነ ደገፍታ ክድመጽ ጀሚሩ ብምንባሩ፣ ዘይህላውነት ኣማ ካብ መግለጺ ሚያ ምስ ሰምዑ ናብ መድረኽ ደይቦም ንመልሓሳ ቁረጽዎ ቁረጽዎ መጾም። ትሕሱ ከም ዘላ ኣይሰሓትዎን። እታ ዝፈልጥዎ ኣማ ነዚ ከም ዘይትውዕሎ ይፈልጡ እዮም። ወላ እኮ በቲ ወኪላ ዝኾነ ትካል ብተደጋጋሚ ጸቕጥታት ይውረዳ፣ ንደገፍታ ትዕግስቲ ገይሮም ንኽጽበይዋ ወትሩ ምስ ሓበረቶም እያ። ኩሉ ግዜ ብዘለዋ ምስ ዓገበት እያ። ስለዚ ንዕድመ ብራይት ናይት ጋላ ትነጽገሉ ምኽንያት ኣይተራእዮምን። ግሎባል ንስም ኣማ የጸልምዎ እዮም ዘለዉ። ንሚያ ክንቀትላ ኣለና። ኣብ ብዙሓት ደገፍቲ ኣማ ዝተመላለሰ ሓሳብ እዩ። ሓደ ስምዒቱ ክገትእ ዘይከኣለ ደጋፊ ዓው ኢሉ ጨደረ። ትሕስው ኣለኺ፣ ግሎባል ሓሰውቲ እዮም። እንተኾነ በቲ ዝነበረ ዋዕዋዕ ድምፁ ተዋሕጠ። ሚያ እቲ ተቐባሊ ኣጋይሽ ነዚ ኩነታት ከህድኦ ይፍትን ከም ዘሎ ወላ እኮ እንተተረድኣ፣ መምጽኢኣ ንኣማ ምህራም ብምንባሩ ንፈተንኡ ኣዋደቐቶ። ዘረባኣ ቀጸለት። እቲ ክብሎ ዝኽእል ኣብዛ ግዜ ብዛዕባኣ ክንገብሮ ንኽእል ነገር ከም ዘየለ እዩ። እቲ ተቐባሊ ኣጋይሽ ብናይ ሓሶት ክምስታ ናብቲ ናይ መፈረሚ መንደቕ ንኽመርሑ ምልክት ገበረሎም። ኣጋጣሚ ምልክት ምስ ገበረሎም፣ ንኣቓልብኡ ዝሰረቐት ሊሞሲን ዝዓይነታ መኪና ኣብ ቅድሚ እቲ ቀይሕ መንጸፍ ደው በለት። ካብታ መኪና ኣቐዲሙ ዝወፀ ሰብ ኣሰናዳኢ ናይ መጽሔት ቲቲኪው ጆርጅ ቤነዲክት እዩ። ኢዱ ሰዲዱ ንሓንቲ ጽብቕቲ ሰበይቲ ካብታ መኪና ከውፅኣ ምስ ረኣይዎ፣ ከም ወትሩ በይኑ ከም ዘይመጸ ተረድኡ። ናብ ጽምብላት ሰብ ተማሊኡ ኣይፈልጥን እዩ። እቶም ነዚ ዝዕዘቡ ዝነበሩ እታ ጽብቕቲ ሰበይቲ ኣማ ሚለር ምዃና ምስ ፈለጡ ኣተንፈሱ። እታ ኣይክትመጽእን እያ ዝተባህለት ኣማ ኢዳ ብትሕቲ ቅልጽም ጆርጅ ኣሕሊፋ ኣብቲ ቀይሕ መንጸፍ ክትስጉም ጀመረት። ነዚ ዝረኣዩ ደገፍታ ደገፍ በዘስምዕ ድምፂ ዓው እናበሉ ጨደሩ። ኦ፣ መጽያ ኣላ! ኣማ መጽያ! ነዚ ዋዕዋዕ ዝሰምዐ ናታን መንቀሊኡ እንታይ ምዃኑ ንኽፈልጥ ናብ ድሕሪት ጠመተ። ኣማ በቲ ቀይሕ መንጸፍ ናብኦም ገጽ ክትመጽእ ምስ ረኣያ ብቐጥታ ናብታ ሕብሪ ካብ ገጻ ንቁልቁል ክሃምም ጀሚሩ ዝነበረ ሚያ ጠመተ። ዋ፣ ብጥብቂ ክንከታተላ ኣይተረዳዳእናን ዲና? ብኸመይ መጽያ? ብሓሳብ ተዋጠረ። ንኣማ ዝረኣዩ ተቐበልቲ ኣጋይሽ መደብ ሚያ ብዘይምዕዋቱ ነቲ ብሩህ ገጾም ብፍሽኽታ ኣድመቕዎን ግንባሮም ብተምሳጥ ከበስዎን። ብቐጥታ ናብ ኣማን ጆርጅን ከይዶም ናብቲ ናይ መፈረሚ መንደቕ ጸዊዖም ኣብ ጎነቶም ሰለስተ ሰብ ግሎባል ደው ኣበልዎም። ሚስ ሚለር፣ ሎማዓንቲ ከምቲ ዘየለ ኢኺ ጸቢቕኪ ዘለኺ። ሓደ ካብ ተቐበልቲ ኣጋይሽ ዘረባ ጀመረ። የቐንየለይ። ኣማ ከብዲ ኢዳን ኣጻብዕታን ብሓደ ኣላጊባ ብሕጉስ መንፈስ ኣመስገነቶ። ንኹሉ ባህ ከብል ብዝኽእል ክምስታ ናብቶም ተኣኪቦም ዝጸንሑ ደገፍታ ይኹኑ ኣይኹኑ ቁሊሕ ድሕሪ ምባል ክምስታ መጥወትሎም። ኣጋጣሚ ኮይኑ ብዛዕባኺ ኢና ምስ ሚስተር ዴቪስ ክንዘራረብ ጸኒሕና። ተቐባሊ ኣጋይሽ ዘረብኡ ቀጸለ። ስለምንታይ ናብዚ ጽምብል ክትሕወሲ ዘይመረጽኪ ክንሓቶ ጸኒሕና። እንተኾነ ኣብ መወዳእትኡ ምስ ሚስተር ቤንደኪት መጺኺ። ብዘይ ብኣኺ ብራይት ናይት ጋላ እንታይ ከም ትኾን ከተሓሳስበኒ እዩ ጸኒሑ። ጆርጅ ቅድሚ ኣማ ተዛረበ። ኣማ ኣብዚ ዘላ ከም ናተይ ጋሻ እያ። ካብ ዝኾነ ኣካል ናይ ዕድመ ወረቐት ኣይተቐበለትን። እዞም ቃላት ካብ ኣማ እንተዝወፁ ሙሉእ ብሙሉእ ተኣማንነት ኣይምረኸቡን። እንተኾነ ባህርያት ጆርጅ ኩሎም እዮም ዝፈልጥዎ። ንሓቂ ቀኒዑ ናይ ምዝራብ ኣመል እዩ ዘለዎ። ቃላቱ ዝሰምዑ ተቐበልቲ ኣጋይሽ ድንግርግር ዝበለ ገጸ ባህሪ ተነባቦም። ሓደ ካብኦም ተዛረበ። ሚስተር ቤንደኪት፣ ገለ ናይ ዘይምርድዳእ ስሕተት ተፈጢሩ ክኸውን ኣለዎ። እንተዘይኮይኑ ሚስ ሚለር ኣብ ናይ ኣጋይሽ ዝርዝር ኣስማት ተጻሒፋ ኣላ። እቲ ናይ ዕድመ ደብዳቤ ናብ ዝውክላ ትካል ሰዲድናዮ ኢና። ተቐባሊ ኣጋይሽ ናብ ዝውክላ ትካል ዝብላ ቃላት ካብ ኣፉ ምስ ወፃ እቲ ስሕተት ኣበይ ከም ዝተፈጸመ ተረድኦን ምስ ነብሱ ተዛረበን። ግሎባል? ግድን ግሎባል እቲ ዝሰደድናዮ ናይ ዕድመ ሓቢኦምላ ኣለዉ ማለት እዩ። ከም ወኪል ከመይ ገይሮም እዮም ንሓደ ኣርቲስቶም ብኽፉእ ዝሕዝዎ? ናይ ኩሎም ኣዒንቲ ደገፍቲ ኣማ ናብ ሚያን ናታንን ኣምበርን ዓለባ። ንስኹም መሕፈሪ ዝበሃል እዩ ዘይብልኩም። ሓደ ካብ ደገፍታ ጨደረ። ቅድሚ ገለ ደቓይቕ ኩሉ እቲ ጉድለታት ናይ ኣማ ምዃኑ እያ ሚያ ተዛሪባ ነይራ። እንተኾነ ኣይጸንሐን። እቲ ሓቂ ሕጂ ተቓሊዑ። ጆርጅ ቀጸለ። ኣብ ልዕሊ ኣማ ዓቢ ተስፋን ትጽቢትን እዩ ዘለኒ። ግሎባል ኣብ ልዕሊኣ ዝገብርዎ ኣተሓሕዛ ምስ ረኣኹ ንዕብየታ ኩሉ ጸጋታተይ ከወፍረላ ምዃነይ ኣብ ቅድሚ ኩልኹም ብወግዒ ክዛረብ ፍታወይ እዩ። ምናልባት እውን ክሳብ ስቱድዮ ክኸፍተላ ይኽእል እየ። ነዞም ቃላት ዝሰምዐት ሚያ ኣብ ገጻ መሪር ጽፍዒት ዝተጸፍዐት ኮይኑ ተሰምዓ። እንተ ኣማ ግን ካብ ፋልማይ ዝጀመረ ክምስታኣ ኣየቋረጸቶን። እንተ ብውሽጣ በቲ ንስሙ ብናህሪ ዘባላሹ ዝነበረ ናታን ተገረመት። እቲ ልዕሊ ኩሉ ዘገድሳ መደባት ግሎባል ኣብ ቃልዕ ንኹሉ ሰብ ግልጺ ምዃኑ እዩ። እንተዘይኮይኑ ንኽቆጻጸርዎ ዓቕሚ ካብ ሰኣኑ ዝተረፈ ኣማራጺኦም ዘለዎም ጸዓት ኣኻኺቦም ንኸጸልምዎ ወፍሪ ምግባር እዩ። እዚ ናይ ሕጂ ዝኣጉድዎ ጸለመ ተመሊሱ ኣቃጺልዎም እምበር ወስኢሎም ጸኒሖም እዮም። ኣይጸንሐን እቲ ተቐባሊ ኣጋይሽ ቅድሚ ንሓሙሽቲኦም መሪሕዎም ናብ ውሽጢ ምእታዉ። ክቡራት ኣጋይሽና ንውሽጢ እተዉ። ተቐባሊ ኣጋይሽ ቀጸለ። ከምዚ ዝረኣኹሞ ሃዋህው ጽምብልና ህይወት ለቢሱ እዩ ጸኒሑ። ምስ ኣተና ካልእ ዓብይን ፍሉይን ጋሻ ብሕጂ ኣብ መድረክ ክመጸና እዩ። መጠኑ ዝሓለወ ክምስታ ናብቶም ተኣኪቦም ዝነበሩ መጠወሎም። ወላ እኮ ተግባር ግሎባል እንተረኣይዎ ብላዕለዎት ኣካል ብወግዒ ዝተዓደሙ ኣጋይሽ ብምዃኖም ካብ ንኽኣትዉ ምምራሕ ሓሊፉ ክገብርዎ ዝኽእሉ ኣይነበሮምን። ማዕረ ክንድዚ ብኸመይ ሸኺዕካ? ናብ ውሽጢ እናኣተዉ ንናታን ሓውሱ ብሕሹኽታ ወጨጨቶ። ክትጻወሮ ዝኸበዳ ጽፍዒታ ተጸፊዓ። እንተኾነ ዝነበረ ኣማራጺ ጭራኣ ደጒላ ንውሽጢ ምእታው እዩ። ኣብ ውሽጢ መሕብኢ ዝኾነ ጉድጓድ እንተትረክብ እውን ኣይክትጸልኦን እያ። ናታን ነታ ናብኦም ገጽ ትመጽእ ዝነበረት ኣማ ጠመታ። እቲ ናይ ዕድመ ደብዳቤኣ ከም ዝቐደድናዮ ግድን እያ ትፈልጥ ነይራ። ዘረብኡ ቀጸለ። ክንዛረብ ከለና ከም ዘይትፈልጥ ኮይና ትዋሳእ ዝነበረት ኣብ ነፍሲ ወከፍ ምንቅስቓስና ሓደ ስጉምቲ ንቕድሚት እናሰጎመት ክትጸንሕ ስለ ዝደለየት እያ። ማዕረ ክንዱ በላሕ እንተኾይና፣ ሚያ ንናታን ብሕማቕ ምሕደርኡ ክትወቕሶ ጀመረት። ቁሩብ ጥራሕ ተጸበ። ሎሚ ደው ካብ ዘየበልናያ ኣብ መጻኢ ከይትሓስቦ። ኣምበር ነቶም ኣብ ጎና ዝካትዑ ዝነበሩ ብንዕቀት ብጎቦ ዓይና ጠመተቶም። ሚያ ከም ሓያል ማናጀር ኣይኮነትን ድያ ትሕሰብ? ዕላል ምስ ውሽጣ ቀጸለት። ኣማ ማዕረ ክንዱ በላሕ ኣይኮነትን፣ ግን ኩሉ ሰብ ዋላ ኣነ ልዕሊ ዓቐን ስለ ዘነኣኣስናያን ስለ ዘይተጠንቀቕናን እዩ። ብዘይ ብኡ ኣምበር ክሳብ ምስ ብሉጻት 10 ቦታኣ ዘውሓሰት ኣማ ንኽትዕወት ክንዲ ዝጸዓረት እንተጸዓረት ትርጉም የብሉን። ርግጸኛ እያ ንኣማ ከም ትስዕራ። ሰለስቲኦም ንኣማ ከጸልምዋ ከም ዝፈተኑን ከም ዝፈሸሉን ዝገልጽ ወረ ናብቶም ኣብቲ ኣዳራሽ ዝነበሩ ኣጋይሽ ቀልጢፉ ተዘርግሐ። ናታን ናብተን ብንዕቀት ዝጥምትኦም ዝነበረ ኣዒንቲ ኣጋይሽ ምስ ጠመተ ሕርቃኑ ንኽገትእ ብዝከኣሎ ጸዓረ። ብደረጃ ዕቤት ካምፓኒኦም ዝተመደበሎም ኮፍ መበሊ ኣብ ድሕሪት ረኸብዎ። ኮፍ ምስ በሉ ኮፍ መበሊኦም ንግዚኡ ካብ ኣዒንቲ እቶም ኣጋይሽ ዝኽውለሎም ብምዃኑ ሩፍታ ተሰምዖም። ኮፍ ምስ በሉ ዘይተጸበይዎ ነገር ዝረኣይዎ እንተነይሩ ኣማ ኣብ ቅድሚት ኣብ ካልኣይ ሪጋ ኮፍ ኢላ ብምንባራ እዩ። ብጸጋማ ጆርጅ፣ ብየማና ሓደ ካብ ደያኑ ናይ ብሉጻት 10 ሞዴላት እዮም። እዚ ዳኛ እቲ ምስ ኣምበር ዝደቀሰ እዩ። ኣዒንቲ ኣምበር ፈጠጡ። ኣማ እንታይ ዓይነት ዕድል እዩ ዘለዋ? ብቁጥዐ ንውሽጣ ሓተተቶ። ወላ እኳ ኣማ ምስቲ ሰብኣይ ሌላ ከም ዘይብላ ትፈልጥ ትኹን፣ ግን በቲ ዝፈጸመቶ ክሕደት ሙሉእ ቅሳነት ክስምዓ ኣይከኣለን። ኣምበር፣ እንታይ ትኾኒ ኣለኺ? ኣእዳውኪ ይርህድ ኣሎ። ናታን ሓተታ። ኣምበር ፍሽኽ እናበለት፣ ወላ ሓንቲ ኣይኮንኩን፣ ጥራሕ ቁሩብ ተጨኒቐ ኣለኹ። እቲ ድሙቕ ብራይት ናይት ጋላ ከም መኽፈቲ ስነ ስርዓት ናይቲ ዓመታዊ ብሉጻት 10 ሞዴላት ዝሽለማሉ ጽምብል ስለ ዝሕሰብ ካብ ህቡባት ሰባት ውሑዳት እዮም ተሳተፍቲ ነይሮም። እዞም ሰባት ካብ ክልቲኡ ናይ ሞዴልን ፋሽንን ኢንዳስትሪ እዮም። ኣማ እቲ ናይ መድረኽ ኣሰናዳኢ ንክኸፍቶ ዘረባ ምስ ጀመረ ኣቓልቦኣ ናብኡ ገበረት። ኣብዛ ህሞት እቲ ኣብ ጎና ዝነበረ ዳኛ ብኣእጋራ ተመሰጠ። ማርክ ዊትከር ሓላፍነታዊ ዘይምዃኑ ፍሉጥ ብምንባሩ እያ ኣምበር ክትዕወተሉ ክኢላ። ማርክ ዊትከር ኪንዮ ምርኣይ ቀጸለ። ሚስ ሚለር፣ ብጣዕሚ ጽብቕቲ ኢኺ። ብዛዕባኺ ዝተጻሕፉ ጽሑፋት ከንብብ ቀንየ ኣለኹ። ኣዚኺ ሞራል ዘለኪ ሞያዊት ኢኺ። ኣብ መጻኢ ዝያዳ እዚ ዘለኽዮ ከም ትዓብዪ ርግጸኛ እየ። ገለ መላለዪ ዝኾኖ ሓሳብ ሃበ። ኣዘራርብኡ ካልእ መልእኽቲ ከም ዘለዎ ብቐሊሉ እያ ተረዲኣቶ። የቐንየለይ ስለቶም ጥዑማት ቃላትካ። ሚስተር በነዲክት ኣቓልቦ ናይቲ ዳኛ እንታይ ምዃኑ ምስ ተረድኦ ንመንኩብ ኣማ ተንኮፎ። ኣማ፣ ንሚስተር ዊቲከር ገለ ሕቶታት ዝሕተት ኣለኒ። እስከ ቦታ ቀይርኒ። ሚስተር ጆርጅ ብተዘዋዋሪ ካብዚ ተኣፋፊ ኩነት ንኸናግፋ ይፍትን ከም ዘሎ ምስ ተረድኣቶ ቅድሚ ምቅይያሮም ድሙቕ ክምስታ መጠወትሉ። ጆርጅ ኣማ ብሩህ መጻኢ ዘለዋ ሞራላዊት በዓልቲ ሞያ ምዃና ይፈልጥ እዩ። ስለዚ ኣብዚ ጽምብል ብዛዕባኣ ዝኾነ ኣሉታዊ ዜና ክስራሕ ድላይ የብሉን። ማርክ ነታ ንመደቡ ክትስዕብ ዘይመረጸት ኣማ ብጎቦ ዓይኑ ጠመታ። ምስ ኣምበር ኣብ ሓደ ካምፓኒ ከም ዝሰርሓ ይፈልጥ እዩ። ኣምበር ብቐሊሉ ኣብ ዓራት ክትድይብ እናኸኣለት ስለምንታይ ኣማ ኣይኮነን ንኽትድይብ ንኽትቀርባ እሾኽ ኮይና? ርእይትኡ ብውሽጡ ኣሰላሰለ። ኣብ ቀረባ ግዜ እግራ ክትተክል ዝጀመረት ግዜኣ ዝሓለፋ ሞዴል ዶ ኣይኮነትን እያ? ኣማ እንታይ ከም ዘጋጠመ ከም ዘይትፈልጥ ኮይና ኣቓልቦኣ ናብ መድረኽ ጥራሕ ገበረቶ። ብውሽጣ ግን ሓደ ካብ ላዕለዎት ዲያኑ ናይ ሞዴል ከም ዘቖጥዐት ትፈልጥ እያ። ኣምበር ብድሕሪት ኮይና ኩሉ ምንቅስቓሳቶም ትከታተሎ ነበረት። እቲ ዘይሓላፍነታዊ ኣረጊት ንኣማ ዓይኑ ከም ዘውደቐላ ኣስተውዐለትሉ። እንድሕር ደኣ ኣማ ነቲ ኣነ ዝሓለፍክዎ መገዲ ክትሓልፎ ወሲና፣ ብውሽጣ ተንተነት። ከም ደጊማ ኣብ ቅድመይ ክትጸንሕ እያ ማለት እዩ። ክትውዕሎ እውን ትኽእል እያ። መን ደሎ እዩ ብኣቋራጭ ኣብ ዝብጻሕ ክበጽሕ ዘይደሊ? ኣዒንታ ኣጨምተለቶ። ንምንታይ እያ ግን ብኹሉ ነገር ኣንጻረይ ትቃለስ ዘላ? ኣብ መድረኽ እቶም ኣሰናዳእቲ ሓደ ብሓደ ዘስሕቕ ዕላላት እናኣዕለሉ ንተዓዘብቶም ተዋሕ የብልዎም ነበሩ። ድሕሪ ኣቦ ወንበር ናይቶም ኣካየድቲ ሽማግለ ቃል ምስምዑ፣ እቲ ጽምብል ብወግዒ መጋረጅኡ ከም ዝተቐንጠጠን እቲ ፍሉይ ጋሻ እውን እናኣተወ ምዃኑ ተሓበረ። ኤሪክ፣ ኤሪክ! ኣማ ስም በዓል ቤታ ብልባ እናድመጸት ጨደረት። ብቐሊሉ ዘይብጻሕ፣ ኩሉ ሰብ ብኽብሪ ዝጥምቶ ወናኒ ዓቢ ዝና እዩ። ብዘይ ምግናን ዳርጋ ልዕሊ ኩሎም ቶም ህቡባት ሰባት ብኽብሪ ዝጥመት ሰብ እዩ። ካብዞም ኣብዚ ጽምብል ተኣኪቦም ዘለዉ እውን እቲ ኣውራ ልዑል ክብሪ ዘለዎ እዩ። ወላ እኮ ከም ዝተመርዓዉ ዝፈልጥ ሰብ እንተዘየለ፣ ኤሪክ ሎሚ ለይቲ እዩ ንመጀመርያ ግዜ ምስ በዓልቲ ቤቱ ኣብ ሓደ ጽምብል ብወግዒ ተራኺቡ ዘሎ። ወላ እኮ እቲ ኣሰናዳኢ ነቲ ጋሻ ከላልዮ ዘረባ ኣብ ምጅማሩ እዩ እምበር፣ ተዓዘብቲ ግን ብጣቕዒትን ውጫጨን ክሰምዕዎ ኣይከኣሉን። እቲ ኣሰናዳኢ ክሳብ ተዓዘብቱ ዝረግኡ ፍሽኽታ ኣሰንዩ ተጸበየ። ጸኒሑ ዘረብኡ ቀጸለ። ጋሻና ዝያዳ ከዋኽብትን ህቡባትን ህቡብ ሰብ እዩ። ጋሻና ኣካየዲ ስራሕ ኮላይዶስኮፕ ኢንተርቴይንመንት ሚስተር ኤሪክ ሮበርትስ እዩ። ንስም ኤሪክ ብፍሉይ ዓው ኢሉ ኣድመጻ። ብጣቕዒትን ሆይሆይታን ገዛ ኣንጎድጎደ። ልክዕ እቲ ኣሰናዳኢ ካብ መድረኽ ምስ ተኣለየ፣ ርእሰ ተኣማንነት ብዘለዎ ኣሳጉማ ኤሪክ ናብቲ መድረኽ ተቐልቀለ። እቲ ዕትርትር ዝበለ ቅርጺ ኣካላት ዝያዳ ካልእ ግዜ ዓንቲሩ ተራእየ። ልዕሊ ኩሉ መንፈሳዊ ትርኢቱን ጸዓቱን ከም ናይ ንጉስ ነበረ። ልክዕ ዝያዳ ማንም ፍጡር ንማንም ፍጡር ንኽገዝእ ዝተወልደ ንጉስ፣ ከም ናብ ልዕልንኡ ዝቐርብ ፍጡር ከም ዘየለ። ኤሪክ ቅድሚ ምስ ኣማ ዓይኒ ንዓይኒ ምግጫዉ ነቲ ክፍሊ ብጠመተ ዞሮ። ድሕሪ ንሓጺር ግዜ ስምዒታቶም ብኣዒንቶም ምርጻሙ ኤሪክ ናብ ካልእ ጠመተ። ሚስተር ሮበርት፣ ቃልካ ክተስምዓና መድረኽ ናባኻ እዩ። ኣሰናዳኢ መድረኽ ማይክሮፎን እናኣቐበሎ ተዛረበ። እናተቐበሎ ኣዒንቱ ሰም ኣበለን። ኣብ የማነይቲ እዝኑ ዘላ ጥረ ከም ጸሊም ኣልማዝ ኣንጸባረቐት። ማይክሮፎን ናብ ኣፉ ኣቕሪቡ ተዛረበ። ማዕጾ ኮላይዶስኮፕ ኩሉ ግዜ ንዕዉታት ሰባት ክፉት እዩ። በዛ ሓንቲ ሙሉእ ሓሳብን መግለጽን ነቲ ኣብኡ ዝነበረ ተዓዛቢ ሓደ ዓቢ መልእኽቲ ኣሕለፈ። ኮላይዶስኮፕ ነቶም ብሉጻት ኣርቲስት ጥራሕ ከም ዝቕበል፣ ማዕረ ማዕሪኡ ነቶም ናይ ካምፓኒኡ ኣርቲስት ኣኣብ ዓውዶም ብሉጻት ምዃኖም ይገሊጹሎም። ብዘይ ብኡ እቲ ዘይጸዓድ በዓል ኣፈ ታሪክ ኢንዳስትሪ ዝኾነ ኮላይዶስኮፕ ብድሕሪኦም ከም ዘሎ ሓቢርዎም። ንመልእኽቱ ዝሰምዐት ኣማ የተባብዓ ከም ዘሎ ጌራ ተረድኦቶ። ብሞያኣ ጸብለል ኣብ ዝበለትሉ ጥራሕ እያ ምስ ዝደለየታ ኢንተርቴይንመንት ክትጽንበር ትኽእል። ሚስተር ሮበርት፣ ኣሰናዳኢ መድረኽ ጣልቃ ኣተዎ። ኣከዳድናኻ ምስ ናይ ሚስ ሚለር ኣከዳድና ፍጹም ካብ ምምስሳሉ ዝተላዕለ ኣግርሞተይ ክሓብኦ ኣይከኣልኩን። እቲ ኣሰናዳኢ ካብ ጽባቐ ክዳን ኣማ ዝተላዕለ ከም ፕሪንት እዩ ንክዳና ኣብ ርእሱ ተወቂጥዎ ጸኒሑ። ብዘይ ብኡ ኣብ ጥቕኡ ኮፍ ኢላ ብምንባራ ብናይ ሰብ ምጥማት ጥራሕ ንተመሳሳልነት ክዳኖም ብቐሊሉ ከስተውዕለሉ ይኽእል እዩ። ኣማ ስማ ንኽርቋሕ ትጽቢት ኣይነበራን። ንገለ ህሞት ድሕሪ ምድራቕ ፍሽኽ እናበለት ካብ ዝነበረቶ ተስአት። ናይ ብሓቂ ደስ ዝብል እዩ። ኣማ መለሰት። ኩሉ ሰብ ኤሪክ ከም ንኣብ ዘይፈረሱ ተወጢሑ ረኣዩኑ ረኣዩኑ ዝብል ሰብ ገይሩ ዝጸልኦ ሰብ ከም ዘይብሉ ይፈልጡ እዮም። ኩሎም ብውሽጦም ኣማ ኮነ ኢለ ድያ ጠመት ንኽትረክብ ምስ ናቱ ዝዛመድ ክዳን ተኸዲና መጽያ? ንሱ ኸ እንታይ ክብል እዩ? ዝብል ሕቶ ብውሽጦም ኣልዐሉ። ኩሎም ከምቲ ዘየለ ገይሩ ንኸዋርዳ እዮም ዝጽበዩ ነይሮም። ኣብቲ ኣዳራሽ ዝነበሩ ኣጋይሽ ናብ ኣማ እናጠመቱ መወዳእታ ዘይብሉ ዝመስል ሕሹኽታ ተተሓሕዝዎ። እዚኣ እታ ምስላ ኣብ ገበር መጽሔት ሰክሪት ብምህላው ኣብዚ ግዜ ሃቢባ ዘላ እንድያ። እዋ፣ ንሳ እያ። መጠን ዘለዎ ሰሓብነት እንተለዋስ ውዲታ ብቐሊሉ ዝሰምረላ መሲልዋ። ሚስተር ሮበርት ኣብ ዘይፈረሶም ንዝውጥሑ ሰባት ኣዝዩ ከም ዝጸልእ ዝነግራ ሰብ የለን ድዩ? እሞ ኸኣ ኣብ ፈረሱ እያ ክትውጣሕ ትፍትን ዘላ። ምስክነይቲ፣ ባዕላ እያ ነዛ ውርደታ ዓዲማታ። ሎሚ ደኣ ገለ እንዲ ከርእየና? ተዓዘብቲ ጥራሕ ንኹን። ዘለዋ ዘይብላ ክንሳስ ያኸ ማዕረ ክንድኡ ክትጥዕነን ተራእይዋ። ኩሉ ሰብ ከመይ ገይሩ የዋርዳን ገጻ ከሰል ትኽደንን ንኽርኢ እዩ ዝጽበ ነይሩ። ሚያ ናታንን ኣምበርን በብውሽጦም ብዘይ ቃል ዓለሉ። እንድሕር ደኣ ኣማ ንኣካይዲ ስራሕ ኮላይዶስኮፕ ኣቖጢዓቶ፣ ኣብ ሙሉእ ኢንዳስትሪ ኣብ ብላክ ሊስት እያ ክትኣቱ። እዚ ማለት ጠቕሊሎም ግሎባል ክገብርዎ ዘይክእሉ ዕንወት እዩ። ናታን ብደስታ ተመሰጠ። ኤሪክ ኣብ መድረክ ኮይኑ ኣራእስ ኩሎም ተዓዘብቲ ንኣማ ከዋርዳ ይጽበ ከም ዘሎ ብቐሊሉ ተሰዊጥዎ እዩ። እንተኾነ ዕድል ኣይገበሩን። ሰበይቱ መስሓቅ ጓማማት ክትከውን ፍቓደኛ ኣይኮነን። ፎኪስ ፍሽኽታ ፍሽኽ ድሕሪ ምባል ቃሉ ኣስምዐ። ተስፋ ይገብር እዚ ኣጋጣሚ ብተደጋጋሚ ከጋጥም። ድሓር ከኣ እኮ ሚስ ሚለር ኣዝያ ጽብቕቲ እያ። ንመልሱ ዝሰምዑ ኣጋይሽ ስለምንታይ ከም ትጽቢቶም ዘይመለሰ ብኣግርሞት ሰንበዱን ንሓድሕዶም ተጠማመቱን። ቃላቱ ሕውነታውያንን ትሕትና ዘለዎም ርጉኣትን እዮም። ነፍሲ ወከፍ ቃላት ናይ ቃል ዓለም ዘይኮነ ናይ ልቢ ውዳሴ እዩ። ነዊሕ ከይጸንሑ ንሓደ ካብ ሕቶታቶም ተመለሰሎም። ምናልባት ኣማ ንተሓጋገዝቲ ኤሪክ ኮነ ቀረብቱ እንታይ ዓይነት ክዳን ከም ዝለብስ እንተሓቲታቶም ነይራ፣ ኤሪክ ብቐሊሉ ሸለል ኣይምበላን። ስለዚ ኣጋጣሚ እዩ ከም ናቱ ክዳን ለቢሳ። ጽቡቕ ኣጋጣሚ እዩ። እዚ ከምዚ ኢሉ ከሎ ኣማ ነዚ ኣጋጣሚ ክትስዕቦ ኾነ ናይ ምክልኻል መንፈስ ከተርኢ ኣይፈተነትን። በዚ ጠባይ ብኹሎም ተዓዘብቲ ሞጎስ ረኸበትን ምቕልል በለቶምን። ብዘይ ተወሳኺ መግለጺ ድሙቕ ክምስታ ለጊሳ ኣብ ኣጋይሽ ዘይሃስስ ምስሊ ገዲፋ ኣብ ቦታኣ ኮፍ በለት። ኩሉ ሰብ እቲ ኣጋጣሚ ተፈጺሙ እናበለ ሃንደበት ኤሪክ ዘረባ ቀጸለ። ምንቅስቓሳት ሚስ ሚለር ኣብ ምርኢት በላሚ ሾው ኣብ ብሮክሊን ሲቲ ሰንተር ይዝክሮ እየ። ተስፋ ይገብር ኣበርቲዕኺ ትጽዕሪ ክትህልዊ። ዘረብኡ ንኹሉ ሰብ ኣፍዘዞ። እታ ኣብታ ኣጋጣሚ ክከላኸለላ ኩሎ ዝተዘርግሐት ቪድዮ ክሳብ ሕጂ ኣብ ማሕበራዊ መራኸቢታት ብህይወት እያ ዘላ። ስለዚ ከም ዘይፈልጣ ኮይኑ ክቐርብ ኣይፈተነን። ከምኡ እውን ኣበርቲዓ ንክትሰርሕ ብምሕባሩ ትካሎም ምስ ኣዝዮም ሓያላት ኣርቲስት ጥራሕ ዝሰርሕ ትካል ብምዃኑ ምስኦም ንክትሰርሕ ዝኾነ ኣቋራጫዊ ዕድመ ኣየቕረበላን። እዚ ማለት እውን ኣብ መጻኢ ዕድመ ኣየቕርበላን ማለት ኣይኮነን። ከምኣ ዝበላ ሞዴላት ንነብሰን ብሞራላዊ ሞያ ዝሓጽርኣ ብሩህ መጻኢ ዘለወን። ዝኾነ ሰብ ዕቤታ ኣበይ ድረት ክግምት ዝኽእል የለን። ኩሎም ትካላት ናይ ኢንዳስትሪ ፋሽን ንኣማ ተመሲጦም ጠመትዋ። እንተ ኣማ ግን ብተስፋ ቁረጽ እያ ንኤሪክ ጠሚታቶ። ኣብ ጉዳያታ ጣልቃ ከይኣቱ ቃል ኣትዩላ ክንሱ ነህለ ዝናኣ ሓፍ የብሎ። ኤሪክ ጠመታ። ደጊሞም ከም ናይ ሎሚ ብሓደ ዝሳተፍሉ ጽምብል ስሕት ኢሉ ከጋጥም እዩ ዝኽእል። ብሕጂ መዓስ ከጋጥም ይኽእል ኣይፍለጥን እዩ። ንበዓልቲ ቤተይ እንተወደስክዋ እኮ ጸገም የብሉን። ሓቀይ እንዴ? ንውሽጡ መጎቶ። ብዘይ ብኡ ካብ ሓቂ ሓሊፉ ምዝራብ ዝፈጠሮ ኣጋንኖት ኣይነበሮን። ዝጭበጥ ሓገዝ ኣይገበረላን። ነቶም ኣለይቲ መድረኽ ኣማ ብምቕሉልን ሕውነታውን ኣጠማምታ ኣማረኸቶም። ኣቐዲሞም ግሎባል እንታይ ዓይነት ኣተሓሕዛ ሒዞማ ምስክር ብምንባሮም ብገለ ዘሐጉስ ነገር ክድብስዋ ደለዩ። እታ ጓል ኣንስተይቲ ኣላይት መድረኽ ዘለዋ ጸዓት ኣኻኺባ ተዛረበት። ሚስተር ሮበርት፣ እዚ ኣጋጣሚ ኣቓልቦና ካብ ወሰደ ንምንታይ ብሓደ ጎኒ ንጎኒ ተሳኢልኩም ብሓጎስ ከም ዝዕጾ ዘይንገብሮ? ብሓደ ስእሊ እቶም ተኣኪቦም ዝሰምዑ ዝነበሩ ዋዕዋዕ በሉ። ምስ ናይ ኮላይዶስኮፕ ኩሉ ክገብር ዝኽእል ንጉስ እያ እኮ ትዛረብ ዘላ። ኦስካር ንዝተዓወተ ኸማን ከምኡ ኣይትብለሉን። እዛ ኣላይት መድረኽ ስራሓ ኣይትደልዮን ድያ? እቲ ደው ኢሉ ክሰምዕ ዝጸንሐ ወዲ ተባዕታይ ኣላይ መድረኽ ኩነታት ስክፍታ ክፈጥረሉ ስለ ዝጀመረ ኣብ መንጎ ኣትዩ ከተሃዳድኡ ወሰነ። ግን ቅድሚ ምዝራቡ ሓደ ሓፊስ ድምፂ ቀደሞ። ኣብ ተመሳሳሊ ኤሪክ ክምልስ ክዳሎ ምስ ረኣይዎ ኩሎም ጸጥ በሉ። ፍሽኽ እናበለ፣ "እዚ ኣጋጣሚ ብሕጉስ መንፈስ ንኽዕጾ ኣይጸልኦን እየ። ብጣዕሚ ጽቡቕ።" ኣላይት መድረኽ ዘረባኣ ክምስታ ኣሰንያ እናቐጸለት መቓልሕ ናብ ኩሉ ኹርናዓት እቲ ክፍሊ ኣጋውሐቶ። በዚ ኣጋጣሚ ምስ ሚለር ብኽብረት ክደኣ ናብ መድረኽ ዘይትድይብልና። ኣማ ናብተን ኣብ ከባቢኣ ብቕንኢ ዝጥምታኣ ዝነበራ ኣዒንቲ እናጠመተት ዘለዋ ትብዓት ኣኻኸበት። ትሰማማዓሉ ኣይትሰማማዓሉ ካብ ሕሜታ ከም ዘይትተርፍ ስለ ዝተረድኣ ነዚ ምስ ኤሪክ ናይ ምስኣል ዝተፈጥረላ ዕድል ተኣብየሉ ምኽንያት ኣይተረኣያን። ስለዚ ብህድኣት ካብ ዝነበረቶ ተሲኣ ስምዒታታ ከይንጸባረቐት ናብ መድረኽ ኣበለትን ምስ ምዕሩግ ውቃቢኣ ኣብ ጎኒ ኤሪክ ደው በለትን። ነዚ ዝረኣዩ ህዝቢ እቲ ሓደ ዝተኸብረን ምልኩዕን እታ ካልአይቱ ምጭውትን ውቅብትን ብምንባሮም ማዕርነት ዘለዎ ዝምድና ክምስርቱ ከም ዝኽእሉ ደምደምዎ። ግምቶም ሓቂ ዝመስሎም ግን ኣይነበሩን። ኣብ ንሓድሕዶም ትሕትና ዘለዎ ገጸ ባህሪ እዮም ዘርእይዎም ዘለዉ። ልዕሊ ኩሉ ኣቓልቦ ተዓዘብቲ ኣማ ኣብ ጎኒ ኤሪክ ብምንባራ ማዕረ ክንደይ ዕድለኛ ምዃኑ እዩ ነይሩ። ዕጉምጉም እውን ጀመሩ። እምባ ጀማሪት ኣርቲስት ክንሳስ ኣብ መድረኽ ዴባ ምስ ኤሪክ ስእሊ ክትወስድ ተሓቲታ ናይ ብሓቂ ዕድለኛ እያ። ክገርመኩም ክትርእይዋ ኢኹም። እዛ ሕንጥል ሕንጥሊተይ ኣርቲስት ጽባሕ ንግሆ ነዛ ስእሊ ኣዋዕዊዓ ተፈላጥነታ ከተዕቢ ክትፍትን እያ። ኣማ ኣይትሕፈር እባ፣ ቁሩብ ጽግዕ በሊ። ኣላይት መድረኽ ተዛረበት። ኤሪክ ኢዱ ሰዲዱ ብመንኩባ ኣሕሊፉ ናብኡ ኣጸግዓ። ብምሕር ምቅርራቦም ኣካሎም ጎኒ ንጎኒ ተላጊቡ ነበረ። ኩሎም ኣማ ከይተረፈት ብስምባደ ኣዒንቶም ካብ ቦትአን ክነጥራ ደለያ። ኤሪክ ፍሽኽ ኢሉ ጠመታን ደኒኑ ተዛረባን። ልዕሊ እዚ ክንቀራረብ ኣይንኽእልን ኢና። እንተዘይኮይኑ ሰበይተይ ኣብ ገዛ ኣይክተሕድረንን እያ። ኣብ ገጽ ኩሎም ተዓዘብቲ ኣግርሞት ተነበበ። ኤሪክ ሰበይቲ ኣላቶ? ገሊኦም ሕሹኽ በሉ። ናይ ብሓቂ ኣብዚ ኢንተርቴይንመንት ኢንዳስትሪ እቲ መቓብሩ ዘይርከብ ክትግምቶ ዘይትኽእል ምስጢራዊ ሰብ እዩ። ናይ ብሓቂ ነገራት ብኸመይ ኣብ ትሕቲ ቁጽጽርካ ተእትዎም ይፈልጥ እዩ። ኣማ ምስ ክምስተኣ ኣብ ገዛ ምስ ተመልሱ እንታይ ከም ትብሎ ትሓስብ ነበረት። ወላ እኮ ነቲ ኩነታት ኣብ ትሕቲ ቁጽጽሩ ኣእትዩ ጽቡቕ ይመርሖ እምበር ግብረ መልሲ ስምዒታታ ግን ካብ ቁጽጽራ ወጻኢ ይኾንዋ ነበሩ። ድሕሪ ፍሽኽ ኢሎም ሓቢሮም ስእሊ ምውሳዶም ቀልጢፎም ተፈላለዩ። ኣማ ቅድሚ ብሓደ ካብ ሰራሕተኛታት ተሰንያ ናብ ቦታኣ ምምላሳ ንኤሪክ ብኢዳ ሰላም በለቶ። ኣብ መድረኽ እንታይ ከጋጥም ከም ዝጸንሐ ክዕዘብ ዝጸንሐ ዳኛ ደጊሙ ንኣማ ናይ ምርጋጽ ዝብል ሓሳቡ በቲኹ ኣቋረጾ። እዛ ሞዴል ሓንቲ ካብተን ክትላኸፈን ዘይብልካ ምዃና ደምደሞ። ወላ ናይ ተወዳደርነት ኮነ ናይ ጸብለል ምባል መንፈስ ኣይረኣየላን። እንታይ ክትገብር ኣለዋን ብኸመይ ትረኽቦን ብልክዕ ትፈልጥ ሰብ እያ። እንተ ከም በዓል ኣምበር ግን ኩሉ ብኣቋራጭ ዝደልዮ ብምዃነን ድላየን ንኽረኽባ ድላዩ ንኸማልኣሉ ቀለልቲ እየን። ድሕሪ ናይ ስእሊ ስነ ስርዓት ኤሪክ ንኣለይቲ መድረኽ ኣመስጊኑ ናብ ዝተዳለወሉ ናይ ተዓዘብቲ ቦታ ኣበለን ነቲ ተሪፉ ዝነበረ መደብ ተኸታተሎን። ኦሆሆሆ! እምበር ኤሪክ ተመርዒዩ እዩ። ሚያ ምስ ውሽጣ ተዛረበትን ብኣሽካዕላል ናብ ናታን ጠመተትን። ኤሪክ ንስሙ ተጠቂሞም ስሞም ከዕብዩ ዝደልዩ ሰባት ኣዝዩ እዩ ዝጸልእ። ከም ዝመስለኒ እታ ዝፈልጣ ኣማ ከመይ ጌርካ ነዚ ኣጋጣሚ ትረብሓሉ ኣፍልጦ የብላን። ስለዚ ጽባሕ ክሕግዛ ኣለኒ። ጽምብል ብራይት ናይት ጋላ ንኣማ ዓወቲ ምሸት እያ ነይራ። ዳግማይ ንተንኮል ግሎባል ኣፍሺላቶ። ተወሳኺ ከም ሓዳሽ ሞዴል ተሳታፊት ናይዚ ጽምብል ጠቕሊላ ክትረኽቦ ዘይግባኣ ኣቓልቦ እያ ካብ ተዓዘብቲ ረኺባ። ምስጋና ንሕውነታውያን ቃላት ኤሪክን ንህዱእ ባህርያታን። ሓደ ካብ ፍሉጣት ሰባት ንኣማ ኣቓልቦ ዝሃባ ኣካየዲ ስራሕ ሓንቲ ካብ ናይ ፋሽን ኢንዳስትሪ ዝኾነት ስታር ኤጅ እዩ። ወላ እኮ ንዕድሚኡ ኣይትቀበሎ፣ ቅድሚ ብስታር ኪንግ ኣብ ብላክ ሊስት ምእታዋ ብተደጋጋሚ ናብ ትካሉ ክጽንብራ ሃዲንዋ እዩ። እንሀት ከኣ ሕጂ ድሕሪ 3 ዓመት ምልሶታ ወግዓዊ ገይራቶ። ኣብ ጉዕዞ ሞያኣ ወላ እኮ ብዝተጻወደላ መጻወድያ ብተደጋጋሚ ትሸንቀቕ፣ ከም ዘይውጻእ የለን። ካብቲ መሸንቆቓ እናወጸት ድሮ እኮ ምስ ኣካየዲ ስራሕ ኮላይዶስኮፕ ስእሊ ንኽትሰኣል በቒዓ። ነዚ ኩሉ ኣብ ግምት ዘእተወ ኣካየዲ ስራሕ ስታር ኤጅ ጽምብል ምስ ተወድአ ናብ ናታን ቀሪቡ ተዛረቦ። ቅድሚ 3 ዓመት ንኣማ ናብ ትካለይ ንኽጸንብራ ብተደጋጋሚ ፈቲነ ክዕወተላ ኣይከኣልኩን። ሕጂ ግን ምስ ግሎባል እንታይ ዓይነት ርክብ ኣለዋ ምስ ረኣኹ ዳግማይ ዕድለይ ክፍትን ደልየ ኣለኹ። ናታን ናብቲ ኣብ ቅድሚኡ ኮይኑ ዝዛረብ ዝነበረ ነዊሕ ድልዱል ጎበዝ ጠመተ። ምስ ግሎባል ብውዕል ዝተኣስረት ምዃና ንኽዛረቦ ኣብ ምጅማሩ ሃንደበት ኣማ ናብ ምስኦም ዝጸንሐትለን ዓመታት ብዝኽሪ ንድሕሪት ተመልሰ። እምንቲ ጥራሕ ዘይኮነት ነይራ፣ ብሰንኩ ክንደይ ዕድላታ ከም ዘባኸነት እውን ዘከረ። ከናፍር ናታን ቃላት ንኸውፅኣ ቁሩብ ተንቀሳቐሳ። እንተኾነ ቃል ኣየምለቋን። እቲ ሰብኣይ መልሲ ናታን ከይተጸበየ ቀጸለ። ነዚ ዕድል ተፈጻሚ ንኽገብሮ ኣብ ዝጀመርኩሉ ጥንቅቕ በል ኢኻ፣ ዘጣዕሰካ ነገር ከይትፍጽም። ናታን ኣጽቀጠ። እዚ ኣብ ቅድሚኡ ዘሎ ሰብ ካብኡ ዝሓየለ ኣካየዲ ስራሕ ምዃኑ ይፈልጥ እዩ። ኩሉ ነገር ሕውስውስ በሎ። ቅድሚ ሕጂ ኣማን ግሎባልን ክፈላለዩ እዮም ዝብል ሓሳብ ጠቕሊሉ ናብ ርእሱ መጺእዎ ኣይፈልጥን እዩ። ኣብ ነብሱ ጥራሕ ካብ ዘተኩር ነዊሕ ገይሩ። ንኣማ ኣብ ርክቦም ኣይምውቲ ኣይስርርቲ ገይሩ ምስ ኣምበር እዩ ዘንቀላውጥ ነይሩ። ፈታዊ ነብሱ ብምንባሩ ኣማ ዕንቁ ባሕሪ ምዃና ኣስተውዒሉላ ኣይፈልጥን እዩ። እቲ ኩሉ ትልግሰሉ ዝነበረት ትዕግስታ ኮነ እምነታ ካልእን ሓደ መዓልቲ ከም ዘይነበሩ ክኾኑ እዮም ዝብል ግምት ኣይነበሮን። ሚያ ንሓዋ ዘይትፈልጠሉ ስቕታ ምስ ረኣየትሉ፣ ናታን፣ ሃንደበት ምሕረት ናይ ምግባር ስምዒት ይስምዓኒ ኣሎ ጥራሕ ከይትብለኒ። ሓተተቶ። ፍጹም። ኣእዳዉ ብቕልጽም ኣምበር እናሕለፎም ዓቲቡ መለሰላ። እንተኾነ እቲ ኣብ ውሽጡ ዝዓቆሮ ፍርሒ ቀስ ብቐስ ንግዳም ክኩዖ ጀመረ። ብራይት ናይት ጋላ ብምዃኑ መብራህትታት ኣብ ምሉእ እቲ ኣዳራሽ የብለጭልጭ ነበረ። ኣጋይሽ ክተሓዋወሱ ምስ ጀመሩ፣ ጠራሙዝ ናይ ምልክት ችርስ ሕጭልጭል ክብሉ ጀመሩ። ኣብዚ ግዜ ርሕቀት ኣማን ናታንን ከምቲ ኣብ በቦታኦም ኮፍ ኢሎሞ ዝነበሩ ዝተረሓሓቐ ኣይነበረን። ኣማን ጆርጅን ምስ ካልኦት ኣጋይሽ ከዕልሉ ምስ ጀመሩ፣ ጆርጅ ነቶም ካልኦት ናይ ፋሽን ኢንዳስትሪ ኣብ ልዕሊ ኣማ ዘለዎ ኣድናቖት እናገለጸ ምስኣ ንኽሰርሑ ሓሳብ የቕርበሎም ነበረ። ድሕሪ ተመሳሳሊ ዕላላት ሃንደበት ናብ ኣማ ተጠውዩ ተዛረበ። ማናጀርካ ኣብዚ ኣዳራሽ ኣሎ ድዩ? እንተዝረኽቦ ደስ ምበለኒ ነይሩ። ኣብቲ ንኽንረዳዳእ ንጸሓሓፎ ዝነበርና ናይ ብሓቂ ኢና ኣብ ሓደ ህድመት ቃኒና ነይርና። ኣማ ንኻልኢታት ትብሎ ጠፊእዋ ንኤሪክ ኣብቲ ኣዳራሽ ንምርካቡ ኣዒንታ ኣንከባለለተን። ኣይጸንሐትን። ምስ ገለ ህቡባት ሰባት ተጎጂሎም ዝነበሩ ቼርስ ተባሃሂሉ ዋይን ክሰቲ ኣማዕደወቶ። ኣጋጣሚ ዓይኒ ንዓይኒ ተራኸቡ። ብደሓን ዲኺ? ብዝመስል ፍቕራዊ ኣጠማምታ ተገዲሱ ጠመታ። ወላ እኮ ተረሓሒቖም ይንበሩ፣ ሓድሕዶም እንታይ ይሓስቡ ኣለዉ ንኽናበቡ ኣይተሸገሩን። ኣማ፣ ደሓን እየ፣ ጥራሕ ኣበይ ከም ዘለኻ ንኽፈልጥ ስለ ዝደለኹ እየ። ብዝመስል ርእሳ ብቐስታ ነቕነቐቶ። ኤሪክ ሃነይነይ ብዘብል ክምስታ ክምስ ኢልዋ ናብቶም ምስኡ ዝነበሩ ጉጅለ ተመሊሱ ከዕልል ጀመረ። ኣማ ኣድህቦኣ ናብ ጆርጅ መሊሳ፣ ኣጋጣሚ ኮይኑ ናብ ስግር ባሕሪ ገይሹ ኣሎ። ምስ ተመልሰ ከራኽበካ እየ። እንታይ ስግር ባሕሩ ደኣ? ንሱስ ኣብዚ እዩ ዘሎ። መልሓሳን ውሽጣን በበይኑ ኣድመጹ። ጸገም የለን፣ ምስ ተመልሰ ከተላልየኒ ክጽበየኪ እየ። ንዝኾነ ሰብ ኣካይዲ ስራሕ ናይ ኮላይዶስኮፕ ማናጀር እዩ እንተኢላቶም፣ ሓደ እኮ ዝኣምና ከም ዘየለ ትፈልጥ እያ። ሚያ ናታንን ኣምበርን ኣብ ሓደ ኩርናዕ ኮይኖም ኣማ ምስ ኣጋይሽ እናኣዕለለት ይርእይዋ ነበሩ። ኣቐዲሞም ምስ ዝተፈላለዩ ኣጋይሽ ንኸዕልሉ ፈቲኖም እዮም። እንተኾነ ድላይ ዘለዎ ኣይረኸቡን። ዕላል ኣብ ምጅማሮም ካብ ግሎባል ምዃኖም ምስ ነገርዎም፣ ወላ መልሶም ብቓላት ኣየውጽእዎ። ኣጠማምትኦም ግን፣ ኣው፣ ንስኹም ዲኹም እቶም ሓሳዳት፣ ኣርቲስቶም ንኸይትዓቢ ዝቃላሱ ዓያሹ፣ ይብልዎም ነበሩ። በንጻሩ፣ ኣማ ትረኽቦ ዘላ ተቐባልነት ምስ ረኣዩ፣ መደቦም ብምፍሻሉ ሕማቕ ተሰምዖም። ከም ውጽኢቱ፣ ኣብቲ ኣዳራሽ ምኹላል ስለ ዘሕፈሮም፣ ኣብ ሓንቲ ኣብ ኩርናዕ ዝነበረት ጣውላ ተገሊሎም ኮፍ በሉ። ከምዚ እንተቐጺሎም፣ ንኣምበር ሓደሽቲ ዝምድናታት ንኸይትፈጥር ዘዕንቅጽ ኣጋጣሚ እዩ። ኢዳ ካብ ቅልጽም ናታን ኣምሊቓ፣ ሽቓቕ ክበጽሕ እየ፣ በለቶ። ኣቐዲሞም ንሳን ማርክን ብኣዒንቶም መልእኽቲ ክሳደዱ እዮም ጸኒሖም። ጸገም የለን ብጽሒ። ናታን መለሰላ። ብዛዕባ እታ ኩሉ ግዜ ኣብ ጎኑ ትድቅስ ሰበይቱ ዝኾነ ስክፍታ ኣይነበሮን። ኣምበር ተሲኣ ብማእኸል ኣጋይሽ እናሓለፈት ኢዳ ምስ ስጉምታ ከም ዝተዛምደ ጌራ ብዳሕረዋይ ወስተኣ ኮኔላ ንኢድ ማርክ ተንከፈቶ። ኣይጸንሑን ተመራሪሖም ናብ ናይ ደቂ ኣንስትዮ ሽንቲ ቤት ኣትዮም ሕማቕ ትንፋስ ከተንፍሱ ጀመሩ። ኣብ መንጎ ሕማቕ ትንፋሶም ናይ ክብረታ ካሕሳ ሓተተት። ድሕሪ ናይዛ ዓመት ናይ ሽልማት ጽምብል ምክያዱ ንግሎባል ገዲፈ ናብ ክሬቲቭ ሰንቸሪ ክሰጋገር ደልየ ኣለኹ። ዝበዝሑ ሰብኡት ኣብ ከምዚ ህሞት ተማእዛዝቲ ምዃኖም ትፈልጥ እያ። ጸገም የለን። ማርክ ብድሕሪኣ ኮይኑ መለሰ። ግን ርግጸኛ ዲኺ ነቲ ማማይ ኣፍቃሪኺ ከም ዘይትናፍቕዮ? ዘይከም መንጠር ባይታ እየ ክጥቀመሉ ጸኒሐ። መልሳ ምስ ሰምዐ እናሰሓቐ፣ ጨካን ኢኺ ግን። ክልቲኦም ሓቢሮም ንፍርቂ ሰዓት ተዓጽዮም ድሕሪ ምጽናሕ ተመራሪሖም ናብ ኣዳራሽ ተመልሱ። ናታንን ሚያን ገለ ዘዕልልዎም ሰባት ብምርካቦም ንህላውነት ኣምበር ኣየቕለብሉን። ነዚ ዝረኣየት ኣምበር ክትሕወሶም ኣይመረጸትን። ኣብ ሓደ ጸግዒ ኮፍ ኢላ ንኹሉ ዝካየድ ዝነበረ ምንቅስቓሳት እናተዓዘበት ኣብ ሓሳብ ኣተወት። ድሕሪ እዚ ጋላ ምውድኡ ወላ እኮ ዝና ኣማ ክውስኽ ምዃኑ ፍሉጥ እንተኾነ ክሳብ ሕጂ ዝተዓወተቶ ዓቢ ሽልማት ግን የብላን። ወላ እውን ናብ ስታር ኤጅ ክትሕወስ ተኽእሎ ይሃልዋ፣ ኣነ ኸኣ ምስ ክሬቲቭ ሰንቸሪ ክሕወስ እየ። ስለዚ ምስ ካብ ናታ ዝዓቢ ትካል ምሕዋስ ማለት ዝያዳ ከዕብዩኒ ዝኽእሉ ጸጋታት ኣብ ኢደይ ክህልውኒ እዮም ማለት እዩ። ሰዓቱ ምስ ኣኸላ ቃንዛ ዘለፋን ውርደትን እንታይ ከም ዝመስል ብኣፍንጫ ከም ተስተማቕሮ ክገብራ እየ። ንኣምበር በይና ዝረኣየታ ሚያ ካብ ዝነበረቶ ተሲኣ ወይና ሒዛ ናብ ኣምበር ከደት። ብናይ ኣግርሞት ቃና ዝመስል፣ ከምዞም ርእሶም ኣድኒኖም ዝኸዱ ዓይነት ሰብ ኣይኮንክን ሓቀይ? እንታይ ትሓስቢ ኣለኺ? ኣማ ኣሎ ዝበሃል ኣቓልቦ ኣብ ዝረኸበትሉ ኣጋጣሚ ምስኣ ክወዳደረሉ ዝኽእል ዕድል ዘሎ ኮይኑ ድዩ ዝስምዓኪ ዘሎ? ኣምበር ተጸዊጋ ዝሑል ሰሓቕ ሰሓቐት። ንገለ ጋዜጠኛታት ደው ኢላ ንሳ ዘይትኸፍለሉ ናይ ናጻ ኣርእስተ ዜና ኣዳልየላ ኣለኹ። ሚያ ቀጸለት። ኤሪክ ነቲ ዓንቀጽ ምስ ረኣዮ እንታይ ዓይነት ግብረ መልሲ ክርእዩ ኢለ ንኽሪኦ ተሃንጥየ ዘለኹ። ካብ ወይና እናሰተየት ናብ ኣማ ጠመተት። ሚያ ብዛዕባ ኤሪክ ሓደ ዓቢ ዝሰሓተቶ ነገር እንተነይሩ ምንጪ ሕቡእ ውልቃዊ ህይወቱ እንታይ ምዃኑ እዩ። እቲ ምስጢር ምስ ኣብ ዝተፈላለያ ሜድያታት ኢንዳስትሪን ዘለዉ ሰባት ዘለዎ ጥቡቕ ርክብ እዩ። ስለዚ እዩ ድሕሪ ሚያ ደው ኢላ ምውዳኣ ሉክ ብቐጥታ ካብ ናይ ሓንቲ ሜድያ ሰራሕተኛታት ዝተመልአ ድምፂ ሒዙ ንኤሪክ ከይድዎ። እቲ ሰራሕተኛ ነቲ ዝተመልአ ድምፂ ምስ ሰደደሉ እንታይ ክገብሩ ከም ዘለዎም ሓበሬታ ንኽህቦ ተወከሶ። እዚ ጉዳይ ንኣማ ዝጸሉ ብምንባሩ ሉክ ባዕሉ ክውስኖ ኣይደፈረን። ንኤሪክ ከይዱ ሕሹኽ በሎ። ኤሪክ ንገለ ካልኢታት ኣጽቀጠ። ጸኒሑ ነቶም ምስኡ ዝነበሩ ኣጋይሽ ይቕሬታ ሓቲቱ ናብ ሓንቲ ጥራሓ ዝነበረት መጸበይ ክፍሊ ምስ ከደ ሉክ ቴሌፎኑ ኣውፂኡ ነቲ ዝተመልአ ድምፂ ኣስምዖ። ሰላም፣ ኣነ ኣማ ሚለር እየ። ኣብ ብራይት ናይት ጋላ ምስ ኣካይዲ ስራሕ ኮላይዶስኮፕ ኢንተርቴይንመንት ናብኡ ለጊበ በይነይ ተሳኢለ ኣለኹ። ነዛ ስእሊ ኣብ ቀዳማይ ገጽ ሜድያኹም ከምዚ ዓበይቲ ዜና ግበርዋ። ኣርእስታ ሰሓቢ ኮይኑ ንስመይ ሰማይ ዝሰቅል ክኸውን ኣለዎ። ነዚ ምስ ትገብሩ ብዛዕባ ዋጋ ኣይትሰከፉ። ክንዲ ዝኾነ ይኹን ጸገም የብሉን፣ ክኸፍል እየ። ነዚ ገበን ዝኣለመ ሰብ በሊሕ ክኸውን ኣለዎ። ሉክ ርእይትኡ ክገልጽ ጀመረ። ድምፂ ናይቲ ሰብ ኤዲት እዩ ኮይኑ ዘሎ። ነዚ ዝተመልአ ድምፂ ሰሚዕኻ ጥራሕ መን ምዃኑ ንኽትፈልጥ ከቢድ እዩ። ከምዚ ዓይነት ኣጋጣሚታት ቅድሚ ሕጂ ብዙሕ ግዜ እዩ ኣጋጢምዎ። ምኽንያቱ ኣብቲ ዝኸፍአ ክትርእየሉ ትኽእል ኢንዳስትሪ እዩ ዝሰርሕ ዘሎ። ስለዚ ኣብዚ ኢንዳስትሪ ነዊሕ ተመክሮ ዘለዎ ሰብ ክኸውን ኣለዎ። ሉክ ንርእይትኡ መደምደምታ ገበረሉ። ነቲ ዝተሓባበረና ሰብ ደው ኢልካ፣ ነቲ ሓሳድ ሰብ ደው ኢሉ ደጊሙ መልእኽቱ ንኽደግመሎም ይሕተቶ። ንሱ ከምኡ ክገብር ከሎ ንስኻ ካብ ሰራሕተኛታት ግሎባል መኖም ቴሌፎን ይዛረቡ ኣሎ ተኸታቲልካ ንመርትዖ ዝኾነና ቪድዮ ሰኣል። እቲ ገበነኛ ንኸይርእየካ ጥንቅቕ በል ኢኻ። ሉክ ኣብ ኣዒንቲ ኤሪክ ዝነበረ ሰም ዘይብል ጸዓት የስተውዕለሉ ነበረ። ርእሱ እናነቕነቐ፣ "ሓራይ ዓምና!" ንድሕሪት ግልብጥ ኢሉ መልእኽቲ ዓሙ ንኽፍጽም ተበገሰ። ኤሪክ ናብ ዝነበሮ እናተመልሰ ንኣሕዋት ደቂ ዴቪስ ብጎቦ ዓይኑ ጠመቶም። ብውሽጡ ናብ ሜድያ ዝደወለ ሰብ መን ምዃኑ ርግጸኛ እዩ ነይሩ። ንኸምዚ ዓይነት ስራሕ ክትሰርሕ ትኽእል እታ ብድሕሪት ኮንካ ናይ ምስላብ ተመክሮ ዘለዋ ሚያ ጥራሕ እያ። ናታን ከም ናይ ሓፍቱ ብቕዓት እንተዝህልዎ ነይሩ፣ ኣብዚ ግዜ ልዕሊ ዝበጺሕዎ ዘሎ ደረጃ ምበጽሐ ነይሩ። ኣማ ኣማዕድያ ምስ ጠመተቶ፣ ነቲ ሃንደበታዊ ምቅይያር ገጸ ባህሪ ኤሪክ ኣስተውዐለትሉ። ብዕቱብ ኣተኲራ ጠመተቶ። ኤሪክ ሕርቃኑ ጸይሩ፣ ሞባይሉ ኣውጺኡ፣ ሓጺር መልእኽቲ ሰደደላ። "ኣብ ገዛ ንዘራረብ።" ንሓጺር ግዜ ምስኡ ብምቕማጣ፣ ክሳብ ነቲ ዝደቐቐ ስምዒታቱ ትርድኦ እያ ዝብል ግምት ኣይነበሮን። ኣትሒቱ ይርእይዋ። ኣብ ገጹ ከምዚ ዓይነት ቁጥዐ ክንበብ ከሎ፣ ገለ ሰባት ሕማቕ ሓሲቦምላ ከም ዘለዉ ዘይትስሕቶ እያ። ደቂ ዴቪስ ገለ ነገር ከም ዝጠጅኡላ ተረዲእዋ፣ ናብኦም ጠመተት። ኣብ መጻኢ እንተዘይኮይኑ፣ ንሎሚ ንእከይ ተግባር ዝኸውን ወላ እውን ንእሽቶ ዓቕሚ ዘለዎም ኣይመሰላን። ምኽንያቱ፣ በቲ ሎሚ ምሸት ዝረኸበቶ ኣቓልቦን ኣድናቖትን ሚያን ናታንን ንግዚኡ ሸለል ክብልዋ እዩ ትጽቢት ነይርዋ። ድሕሪ 10 ደቂቕ፣ ኤሪክ ንሚያ ሞባይል ሒዛ ካብቲ ኣዳራሽ ናብ ጥርሑ ክፍሊ ወጺኣ እናተኸወለት ረኣያ። ነዊሕ ከይጸንሐት፣ ሰላሕ ኢላ ናብ ኮፍ መበሊኣ ተመልሰት። ኣይጸንሐን ሉክ ብተመሳሳሊ መእተዊ ናብቲ ኣዳራሽ እናኣተወ ብምልክት ንኤሪክ ተልእኾኡ ብዓወት ከም ዝፈጸመ ብምልክት ሓበሮ። "ኦው፣ ኩሉ ነገር ከም ውጥና ኮይኑልና ማለት እዩ።" ኤሪክ ሓጎሱ ንውሽጡ ኣካፈሎ። ኣብ ልዕሊ ሚያ ንነዊሕ ግዜ ዳግመ መጥቃዕቲ ንኽፍጽም እዩ ዝሕንሕን ነይሩ። እንተኾነ፣ ኩሉ ኣካይዳኣ ምስ ናይ ግሎባል ስራሓ ዝተኣሳሰር ብምንባሩ፣ ዝኾነ ዕድል ክረክብ ኣይከኣለን። ሕጂ ግን ትብዓት ረኺባ፣ ብቐጥታ ንዕኡ ኣነጻጺራ ካብ ኣጥቃዓቶ፣ ፈልዩ ዕላማ ንኽገብራ ኣይክጽግሞን እዩ። እቲ ጽምብል ብራይት ናይት ምስ ተዛዘመ፣ ኣማ ካብቲ ጋላ ምስ ጆርጅ ወጸት። ሚያን ብጾታን ብድሕሪኣ ብሓጺር ርሕቀት ይስዕብዋ ከም ዘለዉ በቲ ተዋጋኢ ኣጠማምትኦም ተረድኣ። ጆርጅ ምስ ወጹ ኣይጸንሐን፣ ገለ ናይ ስራሕ ጉዳያት ስለ ዝነበሮ ንኣማ ገዲፍዋ ኸደ። ሚያ ነዚ ዕድል ተጠቂማ ናብ ኣማ ቀረበትን ተጸዊጋ ጠመተታን። "ናይ ብሓቂ ልዕሊ ዓቐን ኢና እየሰካ ኣማ። ንኸይትሳተፊ ዝገበርናዮ ጻዕሪ ኣፍሺልክዮ። ግን ከኣ ክንዲ ዝበላሕኺ ብልሒ ክሳብ ክትገብሪ ዘይነበረኪ ካብ ገበርኪ ሽግር ኣይኮነን። ክንዲ ኣዴኺ ከትደፍሪ ኢኺ ጓለይ። ከመይ ጌርኪ ምስ ኣካየዲ ስራሕ ኮላይዶስኮፕ ክትሰኣሊ ደፊርኪ? ምስኡ ስለ ዝተሰኣልክስ ዝናኺ ዝዓቢ መሲልኪ? ክትፈልጥዮ ዘለኪ ከምዚ ዓይነት ስራሕ ክትሰርሒ ከለኺ ጸላእትኺ ኢኺ ተጫጭሒ ዘለኺ።" ኣማ እቲ ሚያ ትዛረቦ ዝነበረት ዘረባ ዳርጋ ዘይሰማዓቶ እዩ። "እዚ ጥራሕ እንተኾይኑ ጉዳይኪ፣ ገዛ ከይደ ከዕርፍ ደልየ ኣለኹ።" ንኽትከይድ ተበገሰት። "ከምዚ ኣፍቃሪት ኤሪክ ዝኾንኪ ድዩ ዝመስለኪ ዘሎ?" ሚያ ተቖጥዐት። "ገዛ ገዛ እዩ ዝጻወተልኪ ዘሎ። ከመይ ዲኺ ጌርኪ ኸ ንነብስኺ ኣተዓባቢኺ ትርእያ?" ኣማ ተመሊሳ ኣተኲራ ጠመተታ። "ሚያ፣ ንናይ ኩሉ ግዜ ቅነኺ ከየድነቕክዎ ክሓልፍ ኣይደልን እየ። ዕድመ ንዓኺ፣ ዕንወት ግሎባል ነዊሕ ኣይክኸውንን እዩ።" ሚያ ነታ ኣዳልያትላ ዘላ ናይ ሜድያ መጻወድያ ምስ ዘከረት፣ ብቓላት ኣማ ደጊማ ኣይተቖጥዐትን። ብልባ ተሓጎሰትን ብናይ ኣሽካዕላል ንኣማ ፍሽኽ በለታን። ኣማ ናይ ሚያ ናይ ንዕቀት ፍሽኽታ ምስ ረኣየት፣ ካብ ምንታይ ዝነቐለ ምዃኑ ኣይሰሓተቶን። ንመጀመርያ ግዜ ኣይኮነትን እዚ ዓይነት ፍሽኽታ ተርእያ ነይራ። "ከተጥቅዓኒ እያ። ተፈጺሙ ንኽትርእዮ እያ ተሃዊኻ ዘላ። እንተኾነ፣ ከም ኩሉ ግዜ፣ ሕጂ እውን ነገራት ከም ውጥና ኣይክኾኑላን እዮም።" ምስ ውሽጣ ተላዘበት። ናታን ዕቱብነት ኣማ ምስ ረኣየ፣ ከይተወላወለ ንኣማ ብዕቱብነት እናጠመታ ጣልቃ ኣተወ። "ንእግረ መገድና ኣብዚ ከለና ቁም ነገር ንዘራረብ ኣማ። መዓስ ኢኺ ንግሎባል ክትገድፍያ? ምሽ ስታር ኤጅ ብተደጋጋሚ ግዜ ሃዲኖምኽን ይሃድኑኽን ኣለዉ። ንምንታይ ዘይትቕበልዮም? ወይስ ዘይተወድአ ሕነ ኣለኪ እዩ? ቅድሚኡ ኣቐዲመ ቁሩብ ከም ሰብ ገለ ሰብኣውነት ኣለካ ከረጋግጽ ደልየ ኣለኹ። እናተዛረበት ሊዛ ስፖርት መኪና ሒዛ ምስ መጸት ኣማ ንድሕሪት ቁልሕ ከይበለት ናብ መኪና ኣትያ ኣብ ዝነበርዎ ገዲፋቶም ተዓዝረት። ሚያ ኩነታት ኣምበር ንምርግጋጽ ጠመተታ። ሎሚ ምሸት ንምንታይ ኢኻ ኣጽቂጥኪ ምጺኺ? ሓተተታ። ጽቡቕ ይስምዓኒ የለን። ኮነ ኢላ ሓሶት ምስ መለሰት ገጻ ቀይሐ። ንሕጹየይ ፍረ ብርኩ ጸይረ ከማን እናኸሓድኩስ በዛ ንእሽቶ ሓሶት እንታይ ዘሰክፍ ኣለኒ? ብውሽጣ ምስ ውሽጣ ሙጉት ከፊታ ንሕልናኣ ሰዓረቶ። እሞ ቀልጢፍኪ ገዛ ኬድኪ ኣዕርፊ። ሚያ ቀጸለት። እቲ ናይ ሽልማት ዝጽምበለሉ መዓልቲ ኣትዩ። ካብዛ ሰዓት እዚኣ ክሳብ እታ ሰዓት ዝኾነ ሽግር ንኸይፍጸም ንቕሕቲ ኩኒ። ንሕክምና ክትከዲ ኢልኪ ከማን ኣይትሕሰብዮ። ገዛ ኬድኪ ጥራሕ ኣዕርፊ። ጽቡቕ ኣለኺ ሚያ፣ ሓራይ ከምኡ ክገብር እየ። መሊሳትላ ምስ ውሽጣ ዕላል ቀጸለት። ነቲ ናይ ጽባሕ ድንቅን ዓቢን ዜና ንኽርኢ ከኣ እምበር ግድን ከዕርፍ እየ። ኣፍ ደገ ብራይት ናይት ጋላ ብጋዜጠኛታትን ደገፍትን ኣዕለቕሊቑ ብምንባሩ ኤሪክን ኣማን ብሓደ ተራእዮም መታን ዘየድሊ ኣቓልቦ ከይስሕቡ ንገዝኦም ነናቶም መኪና ሒዞም ንኽኸዱ እዮም ወሲኖም። ኣማ ኣቐዲማ ገዛ ምስ ኣተወት ኤሪክ ቁሩብ መስተ ክጥዕም ስለ ዝረኣየቶ ምስ መጸ ዝሕል ንኽብሎ ዝሰትዮ ዝሕል ማይ ኣዳለወትሉ። ብቐጥታ ገዛ ምስ ኣተወ ብጃማ ኣቐቢላ ኣማቻቺኡ ኣብ ሳሎን ኮፍ ንኽብል ሓበረቶ። ሎማዓንቲ ደኣ እንታይ ኣጋጢሙ? እቲ ዘዳለወትሉ ዝሑል ማይ እናቐረበት ሓተተቶ። ኣብቲ ጋላ ማዕረ ክንድኡ ዘሰንበደካ እንታይ እዩ? ገለ ምቹእነት እንተተሰምዖ ቀስ ጌራ ከብዱ እናዳህሰሰት ኣብ ጎኑ ኮፍ በለት። እስከ ገምቲ። ካብ ዝነበረቶ ዝያዳ ናብኡ እናጸግዓን ሞባይል እናሃባን መለሰላ። ግምታ ከይተጸበየ እቲ ሉክ ዝሰደደሉ ዝተመልአ ድምጽን ቪድዮን ኣስምዓን ኣርኣያን። ፋልማይ ኣማ ምስ ሰምዓቶ ወላ እኮ ድንግርግር ይበላ፣ ደሓር ግን ገጻ ፈታቲሓ እናሰሓቐት ተዛረበት። ሚያ ደኣ ዘይውዳእ ሽጣራታት ዘለዋ እያ ትመስል። ብምጥላፋ ግን ዕድል ኣይገበረትን። ኤሪክ ጸጉሯን ርእሳን ሓውሲ እናሓኸኾም ተዛረበ። እዚ ጉዳይ ክሳብ ንዓይ እውን ዘማእኸለ ዝኾነ ምንቅስቓስ ምግባር ኣየድልየክን እዩ። ባዕለይ ክተሓሓዞ እየ። ንምሕረት ዝኸውን ቦታ እውን ኣይክገድፍን እየ። ኣማ እንታይ ይብል ከም ዘሎ ኣይሰሓተቶን። ከምዚ ዓይነት ዕድል ንኽረክብ ነዊሑ ተጸብዩ። ባዕላ መገዲ ካብ ከፈተትሉ ዕድላ ኣብ ኢድ ኤሪክ እዩ። ስለምንታይ ደኣ እሞ እዚ ኩሉ መርትዖ ኣብ ኢድካ ከለካ ክሳብ ሕጂ ዘይዘሓልካ? ቅድሚ ሕጂ ብዙሕ ግዜ መፈንጠርያታት ተጻዊድለይ እዩ። በዛ ተወሳኺት ሓንቲ ዝሳነበድ ድዩ መሲልካ? ዓሚቕ ትንፋስ ድሕሪ ምትንፋስ ብቐላጽሙ መሊሱ ናብ ነብሱ ኣጥበቓ። ዝኾነ ሰብ ክሃስየኪ ክፍትን ከሎ ልበይ እዩ ዝጉዳእ። ስለዚ እየ ሰንቢደ ዘለኹ። ዕድልን ክገብር ግን ነዚ ናይ ሕጂ ብኣግኡ ተኸላኺለልኪ። ኣማ እውን ኣእዳዋ ብመዓናጥኡ ኣሕሊፋ ንጨንኡ ዓይና ዓሚታ ሸተተቶ። ጸኒሓ ሞባይላ ኣውጺኣ እቲ ኣብ ጋላ ዝተሳእለዎ ስእሊ ኣርኣየቶ። ፍሽኽ እናበለት፣ ናይ መርዓና ስእሊ ይመስል ዶ? ሓተተቶ። ልክዕ ኣለኺ። ገጹ ኣብሪሁ ቀጸለ። ሰበይተይ ብጣዕሚ እያ መልክዐኛ። ወላ ኣብ ከምዚ ኣጋጣሚ ብዛዕባኣ ክጭነቅ ከም ዘይትደልዮ ይፈልጥ እዩ። ስለዚያ ሕጉስ መንፈስ ክትፈጥረሉ ትፍትን ዘላ። ወላ እውን በዚ ዝረኣየቶ ናይ ማናጀራ ተንኮል ሕማቕ ንኸይስምዖ ሕማቕ ከም ዝተሰምዓ እያ ከተርእዮ ዘይደለየት። ምናልባት ሚያ ሎሚ ብድፍረት ገለ መሰናኽል ክትፈጥረላ ክትፍትን ትኽእል እያ። ጽባሕ ግን ብዕጽፍታት ዋጋ ከም ትኸፍለሉ ክገብራ እየ። ብውሽጡ ፈከረ። ሚያ ድሕሪ ጽምብል ናይት ጋላ ምፍጻሙ ኣማ ክሳብ ብኮላይዶስኮፕ ጠቕሊላ ካብ ገጽ ኢንተርቴይንመንት ትኽወል ብትዕግስቲ ክትጽበ ጀመረት። ከም ኮላይዶስኮፕ ዝኣመሰላ ኢንተርቴይንመንት ኣብ ልዕሊ ኣማ ጠቕሊሉ ክጽገን ዘይክእል ዕንወት ከውርዳ ከም ዝኽእላ እምነት ኣለዋ። እንተኾነ ቀልባ ናብ ኣማ ጥራሕ ብምንባሩ ነቲ ኣብ ዝለዓለ ጫፍ ኢንተርቴይንመንት ኢንዳስትሪ ተኾይጡ ዝነበረ ሰብኣይ ኣድሀበትሉን። ከምኡ ዝኣመሰለ ሰብ ኣብ ንእሽቶ ስራሓታ መሳርሒ ንክኸውን ድላዩ ኣይኮነን። ብዘይ ብኡ ወላ እኮ ሚያ ነዛ ኣጋጣሚ ገለ ንውጥናታ ክትጥቀመሉ ክትፍትን ከም ትኽእል ግምት ይንበሮ። ምስ ኣማ ስእሊ ንኽወስድ ዝተሰማምዐ ግን ብናቱ ውሳነ እዩ። ስዒቡ ዘጋጠመ እንተጋጠመ ንግብረ መልሲ ድሉው እዩ ነይሩ። እምበኣር ሚያ ንትልማ ኣብ ዝብጻሕ ከተብጽሕ ክትብል ንደረት ግሎባል ጥሒሳ ንካምፓኒ ኤሪክ እያ ነኪኣ። ሚያ ሙሉእ ለይቲ ተሓጒሳ እያ ሓዲራ። እንተኾነ ንጽባሒቱ ዝረኣየቶ ዜና ካብ ትጽቢታ ወጻኢ እዩ ነይሩ። ናይ ግሎባል ዳይሬክተር ኣንጻር ዓሚላ ዝኾነት ኣርቲስት ዝኣለመቶ ተንኮል የቃልዕ። ሚያ ዴቪስ ንኣማ ሚለር ግዳይ ንምግባር ቀይሕ መስመር ትጥሕስ። ሓድሕድ ኲናት ግሎባል ይቕጽል። ኣማ ሚለር ምስ ኣካየዲ ስራሕ ኮላይዶስኮፕ ዝተሳእለት ምእንቲ ስማ ከተዕብድ እያ። መጀመርያ ነቲ ጽሑፍ ምስ ረኣየቶ ንማዕከናት ዜና ኣብ ፈንጠዝያ ዘእተወን ገለ ጉዳይ ዝተረኽባ ይመሲልዋ ነይሩ። ደሓር ግን ነቲ ትሕዝቶ ከተንብቦ ምስ ጀመረት መደባ ከም ንዓቐብ ዝሸነቶ ከም ዝኾነ ተረድኣ። ምንጪ እቲ ዜና ካብታ ህብብቲ ሰሙናዊ ዓምዲ እተቐርብ ሜድያ እዩ። እዛ ሜድያ እታ ሚያ ቅድሚኡ መዓልቲ ኣብ ብራይት ናይት ጋላ ኮይና ዝደወለትላ እያ። እቲ መግለጺ ናይታ ሜድያ ምስቲ ጋዜጠኛ ዝገበረቶ ዕላልን ከመይ ኢላ ኣማ መሲላ ንኣማ ግዳይ ክትገብራ ከም ዝፈተነትን እዩ። እቲ ትሕዝቶ ምስ መርትዑ እዩ እናደወለት ዘርኢ ቪድዮ ነይርዎ። ወላ እኮ እቲ ቪድዮ ብሓደ ኩርናዕ እምበር ሚያ ምዃናን ዘይምዃናን ኣብ ምልክት ሕቶ ዝኣቱ ኣይነበረን። ኣብቲ ናይ 3 ደቂቕ ምስቲ ጋዜጠኛ ዝገበረቶ ርክብ ንኣማ መሲላ እያ ብዛዕባ ኣርእስቲ ዜናን ዋጋን ትዘራረብ ነይራ። እዚ ቪድዮ ኣብ ኩለን ማዕከናት ዜና መርበባት ማሕበራዊ ሚድያታትን እዩ ብድቁሳ ተሸርሺሩ። ስለዚ ንነብሳ ትከላኸለሉ ግዜ ከም ዘምለጣ ትሑዝ ገበረቶ። እዚ ዜና ነቲ ኣብዚ ኢንዳስትሪ ከም ወዲ ሕድርትና ዝሕሰብ ኣካየዲ ስራሕ ኮላይዶስኮፕ ዘማእኸለ ብምንባሩ ዕድል ኣይገበረትን። ብዛዕባኡ ዜና ትሰርሓሉ ኣጋጣሚታት ክትረክብ ዘሎ ተኽእሎ ኣዝዩ ትሑት እዩ። ስለዚአን ኩለን ሜድያታት ነዚ ዜና ጣምጣም ኢለናሉ። ሰዓት ስራሓ ምስ ኣኸለ ሚያ ብንግህኡ ናብ ቤት ጽሕፈታ ኣበለት። እቲ መሰክሕ ውጥና ዳርጋ ብኹሉ ተጠቃሚ ኢንተርነት ተራእዩ እዩ። ዝጸሓፉ ዝነበሩ ርእይቶታት መወዳእታ ኣይነበሮምን። ኢንተርቴይንመንት ኢንዳስትሪ ማዕረ ክንዲ ዝመሽጎራጉር ኣለዎ ኢሉ ዝኣምን ሰብ መን ነይሩ? እቲ ጽቡቕ ነገር ግን ሕማቕ ኣጋጣሚ ነቶም ሕማቓት ሰባት እዩ ዘጋጥሞም። ኣብ ልዕሊ ኣማ ዘይጽንቀቕ ደገፍ እዩ ዘለኒ። ኩሉ ግዜ ትሒታ ምስ ከደት እያ። ሚያ ብኸምዚ ኣገባብ ክትሕዛ ትፍትን እንተኾይና ሕልና ኣልቦ እያ። እንድሕር ደኣ ሚያ ከምዚ ጌራ ክትዋሳእ ትኽእል ኮይና ስለምንታይ ተዋሳኢት ዘይኮነት? ብዘይ ምግናን እታ ዝሓሰረት ማናጀር እያ። ብጣዕሚ እያ ሓሪቐ። ከመይ ገይሩ እዩ ሰብ ማዕረ ክንድዚ ንነብሱ ዘዋርድ? ምእማን እየ ስኢነ ዘለኹ። ሚያ ነዚ ርእይቶታት ምስ ኣንበበቶ ሓውሲ ጽልልቲ ተቐየረት። እዚ ንኣማ እዩ ዝግባእ ነይሩ፣ ንዓይ ኣይኮነን። ብውሽጣ ኣልቀሰት። ከመይ ከመይ እዩ እዚ ጉዳይ? ካብ ገጻ ሕብሪ ክዘርቕ ጀመረን ኣካላታ ቀጥቀጥ በላን። ህዋሳታ ፋሕፋሕ ዝብሉ ዘለዉ ኮይኑ ተሰምዓ። ናታን ንኽሕግዛ ኣብ ጎና ኮይኑ ቴሌፎን ኣብ እዝኑ ኣጸጊዑ ምስ ጉጅለ ህዝባዊ ርክባት ትካሉ ጉሪምሪም ክብል ሰማዓቶ። ንሳ እውን ግደኣ ነታ ኣብ ቅድሚኣ ዝነበረት ሞባይል ኣልዒላ ድሕሪ ቁሩብ ሰጋእ መጋእ ናብ ኣማ ደወለት። ኣማ፣ ንስኺ ዲኺ? ንስኺ ዲኺ እዚ ኩሉ ጌርክኒ ዘለኺ? ሚያ፣ ዘይነቲ ባዕልኺ ዘዳለኽዮ ፈንጂ ኢኺ ረጊጽክዮ። ከይተረበሸት መለሰትላ። ንዓይ ዘዳለኽዮ ተንኮል ናባኺ ተሰልቢጡ። እውይ! ስለዝስ ንስኺ ኢኺ ማለት እዩ። ኣብ ቅድሚ ህዝቢ ወጺኺ ስመይ ከተንጽህዮ ኣለኪ። ኩሉ ኣቐዲምኪ ንዓይ ንኸተዕንዊ ዝወጠንክዮ እዩ። እዚ ኩሉ ብሰንክኺ እዩ። ድምጻ ተሪርን በሊሕን ነበረ። ቃላታ ብጭካነ እዮም ዝወጹ ነይሮም። ብቁጥዐ ዝኣክል ብመገዲ ቴሌፎና ጥሒና ሓርጭ ንኽትገብራ ኣይጸልአትን። እቲ ርጉእ ዘይተረበሸ መንፈሳ ኩሉ ትደልዮ ነገር ኣብ ኢዳ ዓሚዃ መዋድቖ ኣምበር ኣበይ ምዃኑ ንኽትርኢ ትጽበ ዘላ ኣምሰላ። እዚ ከም ዘጋጥመኒ ኣቐዲም ክትፈልጢ ነይርኪ ኢኺ። ሓቀይ እንዴ? ሚያ ቀጸለት። ኣማ፣ ምናልባት ኣነ ጨካን ክኸውን ይኽእል እየ። ንስኺ ግን ካባይ ዝኸፋእኺ ኢኺ። እቲ ኩሉ ዝገበርኩኺ ብድሕሪ መጋረጃ ከይተፈለጥኩ እየ። እንተ ንስኺ ግን ነገራት ልዕሊ ዓቐን ወሲድክዮም። ሚያ፣ በጃኺ ኢለኪ ናብ ዶክተር ገጽኪ ዘወር በሊ። ኣማ ብግልጺ ስምዒታ ነጊራ፣ ኣብ እዝና ዓጽያ፣ ነቲ ናብ ኢሜይላ ዝመጻ መልእኽትታት ንኽትርኢ ኢሜይላ ከፈተቶ። ኢሜይላ ብናይ ምስኣ ክሰርሑ ናይ ዝደልዩ ዓማዊል መሊኡ ጸንሓ። ኣማ ብስድራ ቤት እንዳ ዴቪስ ቀሊል ዘይኮነ ስቓይ ኣብ ሕሉፋ ብምስቓያ ቃላት ሚያ ክቆጥዓ ዝኽእል ኣይነበረን። ኣይጸንሐትን። ናብታ ኣብ ጎና ኮይና ብታሕጓስ ትስዕስዕ ዝነበረት ሊዛ ጠመተት። ዋው! ሓድሽ መንፈስ ዘለዎ ህይወት! ዘጽልልቲ ግዳይ ክትገብረኪ ዝሓሰበቶ ውጥንስ ንባዕላ ሓሊኹ ፈረጥ ኣቢልዋ። ምጽባይ ጥራሕ እዩ ኣብዚ ኢንዳስትሪ እንታይ ዓይነት ህይወት ከም ዝህልዋ ንምርኣይ። ዛጊት ኣብ ፈንጠዝያ ዘእቱ ምኽንያት የብልናን። ኣማ ተዛረበት። ኣብዚ ኢንተርቴይንመንት መልኣኽን ሸይጣንን ከተለልየሉ ዘይትኽእል ኢንዳስትሪ እዩ። እንድሕር ደኣ ሚያ ስማ ናብ ሻሽ ክትቅይሮ ደልያ፣ መምለቑ መገዲ ኣይክትስእንን እያ። ምኽንያቱ ንዝውክልኦም ኣርቲስተን ዝሃስያ ትካላት ብዙሓት ነይረን እየን። ምናልባት እቲ ፍልልይ ኢድ ከፈንጂ ስለ ዘይተተሓዙ እዩ። ሊዛ ሃንደበት ኮፍ በለት። ዝኾነ ሕርኽርኽ ዝብለኪ ነገር የለን? እዚ ዜና ካብ ዝዝርጋሕ ድሮ ቁሩብ ሰዓታት ገይሩ ኣሎ። ሚስተር ሮበርት ግን ዝኾነ ግብረ መልሲ ኣየርኣየን። ኣማ ከም ሓጺር ናይ ኣሽካዕላል ሰሓቕ ሰሓቐት። ድሙ ንኣንጭዋ ምስ ሓዛ ብቐጥታ ድዩ በልዓ ወላስ ምእንቲ ንህይወታ ክትቃለስ ቁሩብ ዕድል ይሂባ? ሚያ ንነዊሕ ግዜ ኣሳቕያትኒ። ኣማ ምስ ዝጀመረቶ ውሽጣዊ ዕላል ቀጸለቶ። ነዚ ዕድል ተጠቂሙ ሕነይ ብግቡእ እንተዘይመሊስለይ፣ ስም ኤሪክ ልዕሊ ግቡእ ተጋኒኑ ኣሎ ማለት እዩ። ጽቡቕ ኣለኺ። ሊዛ መለሰት። መቸም ካብ ገዛ ክወጽእን ኣብ ቅድሚኡ ደው ከብሎ ዝኽእል ዘየለ ንጉስ ክቕየርን ሓደ እዩ። ልዕሊ ኩሉ ነዚ ቢዝነስ ልዕሊ ማንም እዩ ንመሽጎራጎርኡ ዝተዓጻጸፈሉ። ኣማ ኩሉ ግዜ ብዛዕባ ኤሪክ ክትሰምዕ ኮነ ክትሓስብ ከላ ባህታ እዩ ዝፈጥረላ። ካብታ ምስኡ ዝኾነትላ መዓልቲ ውሕስነት እዩ ተሰሚዕዋ። ብጣዕሚ እዩ ዝንከባኸባ። ንሳ እውን ከም ኣፍቃሪቱ ምእንትኡ ክትብል ዝኾነ ክትገብር ድልውቲ እያ። ግምት ኣማ ቅኑዕ እዩ ነይሩ። ኣብታ ህሞት ሚያ ብሕሱም ስንባደ በይና ተዓጽያ ነበረት። ብዛዕባኣ ብዝሓርቁ ሰባት ዝጸሓፍ ዘሎ ርእይቶታት ውሑጅ እዩ። ዛጊት ግን ኮላይዶስኮፕ ብዛዕባኡ ዝኾነ መግለጺ ኣየውጽኡን። ሚያ ናይዚ ምድንጓይ ምኽንያት ክኾኑ ዝኽእሉ ክልተ ተኽእሎታት ከም ዘለዉ እያ ትግምት። እቲ ቀዳማይ ኤሪክ ነዚ ጉዳይ ሸለል ኢልዎ ኣሎ፣ ወይ ከኣ ንናይ ሓንቲ ንእሽቶ ማናጀር ነውራም ተግባር ግዜ የብሉን። ከም ካልኣይ ተኽእሎ ገለ ዓብዪ ውሳኔ ንኽውስን ኣብ መስርሕ ኣሎ ማለት እዩ። ብውሽጣ ዝዓበየ ተኽእሎ ዘለዎ ምኽንያት እታ ቀዳመይቲ ኣብ ዝብል መደምደምታ በጽሐት። ምኽንያቱ ብስም ኤሪክ ክትረብሕ ዝፈተነት ቀዳመይቲ ሰብ ኣይኮነትን። ምስ ኩሎም ስሙ ተጠቂሞም ስሞም ከዕብዩ ዝደልዩ ሰባት ጉዳያቱ እናደቃቐሰ ክኸይድ እኹል ግዜ የብሉን። ስለዚ ኮላይዶስኮፕ ዝኾነ ግብረ መልሲ ክሳብ ዘየርኣዩ ምስ ግዜ ሕውየታ ከም ዘይተርፍ ርግጸኛ ኮነት። እዚ ኢንዳስትሪ ጉዕዞኡ ክሳብ ዝቐጸለ በንጻሩ ገበና ኣብ ድሕሪት ክርሳዕ እዩ። ጽቡቕ ኣለኹ። ሓሳባ ቀጸለቶ። ክኸውን ይኽእል እዩ። ስለዚ ተስፋ ክቖርጽ የብለይን። ንጽባሕ ዝፈልጠ የለን። ምናልባት ጽባሕ እዛ ጽባሕ እዚ ህሞት በንጻሩ ክኾነለይ ይኽእል እዩ። ወላ እኮ ሚያ ንነብሳ ከምኡ እናበለት ከተጸናንዓ ትፈትን፣ ስርሖም ክሰርሑ ዝጸንሑ ናይ ኮላይዶስኮፕ ህዝባዊ ርክባት ግን ኣብ መወዳእትኡስ ሓደ መግለጺ ኣውጽኡ። እዚ መግለጺ ብቐጥታ ከም ቀንዲ ኣርእስቲ ናይ ኩለን ማዕኸናት ዜና ኮነ። እቲ መግለጺ ውሑድን ንጹርን እዩ ነይሩ። ንሕና ኮላይዶስኮፕ ኢንተርቴይንመንት ንሚያ ዴቪስ ኣብ ዝኾነ ወግዓዊ ስራሕ ናይ ኢንተርቴይንመንት ኢንዱስትሪ ንኸይትሰርሕ ኣብ ብላክ ሊስት ኣቲና ኣለና። እዚ ኸኣ ንናይ ውሽጣዊ ዓዲ ይኹን ዓለም ለኻዊ ዝምልከት እዩ። ምስኣ ክሰርሕ ዝፈተነ ኣንጻር ኮላይዶስኮፕ ጥራይ ዘይኮነ ንዘይ ስነ ምግባራዊ ስራሕ ኣብዚ ኢንዱስትሪ የተባብዕ ከም ዘሎ እዩ። ድሕሪ ምስዚ ፍጻሜ ምትእስሳር ዘለዋ ሜድያ ምዝራብና ኣማ ሚለር ናይ ግሎባል ሞዴል ኣብዚ ጉዳይ ኢድ ከም ዘይብላ ኣረጋጊጽና ኣለና። ስለዚ ንኹሉ ስነ ጥበበኛ ብሩህ ንክኸውን ብመሰረት ናይቲ ዝቐረበ ቪድዮን ዝቐረበ መርትዖታትን ንጽህና ሚስ ሚለር ብወግዒ ኣፍልጦ ሂብና ኣለና። ብድሕሪ እዚ መግለጺ ምውፅኡ ኣባል ናይቲ ኢንዱስትሪ ዘበለ ኣንፈጥፈጠ። ንኸምዚ ዓይነት ኣጋጣሚ ኮላይዶስኮፕ ብዕትበት ሒዞሞ ኣይፈልጡን እዮም። ካብ ሓዝዎ ግን ሚያ ንህላውነታ ዝገበረት እንተገበረት ኣብዚ ኢንዱስትሪ ኦሮማይ ዝሞተት ሰብ እያ። ብዘይገድስ እቲ ትሕዞ ዓይነት ተራ ስራሕ። ነዚ መቕጻዕቲ ዝረኣየ ህዝቢ ኤሪክ ንሚያ ከም መምሃሪ ከም ዝተጠቀመላ ገይሩ ርጉጽ ገበሮ። ካብ ሕጂ ንድሓር ንዕብየቱ ክብል ብስም ኤሪክ ክሽቅጥ ዝፈተነ ከም መቃብሩ ዝኳዓተ ማለት እዩ። እዚ ዜና ንተዓዛቢኡ ሰሓቢ ዜና እዩ። እንተ ንኣባላት ንናይቲ ኢንዱስትሪ ግን ዘፍርሕ እዩ። ኩሎን ሜድያታት ኣብ ትሕቲ ቁፅፅር ኤሪክ ምዃነን ተማሂሮም። እንተዘይከውን ገና ከይወፀ ንውጥን ሚያ ክዓግቶ ኣይምኽኣለን። ስለዚ ዝኾነ ሓሶት ኮነ ዘየድሊ ብዛዕባ ኤሪክ ወይ ካምፓኒኡ ምዝርጋሕ ማለት ሚስጢር ዘይምዃን እዩ። እቲ ገበነኛ ብፍቓዱ ኢዱ ከም ዝሃበ እዩ። ብዙሕ ሰብ ኮላይዶስኮፕ ኣክንዲ ንብምልእታ ግሎባል ንሚያ ጥራሕ ዕላማ ብምግባሮም ቁኑዕ ኮይኑ ተሰምዖም። እንተ ኣማ ግን ዛጊት ምስ ግሎባል ውዕል ስለ ዘለዋ ኮነ ኢሉ ኤሪክ ምእንታኣ ከም ዝገበሮ ትፈልጥ እያ። እንድሕር ደኣ ንብምልእታ ግሎባል ኣብ ብላክ ሊስት ኣትይዋ ማዕሪኦም ናይቲ ሳዕቤን ተኻፋሊት ክትከውን እያ። ኩሎም እቶም ዝገበሮም ነገራት ቀዳምነት ንውሕስነተይ ኣብ ግምት እናኣተወ ኢላ ሓሰበት። ኣብ መግለጺ ናይ ኮላይዶስኮፕ ርእይቶታት ፈሰሰ። ኮላይዶስኮፕ ናይዚ ኢንተርቴይንመንት ነጋውስ ዝኾኑ ብዘይ ምኽንያት ኣይኮኑን። ኣብ ውሳኔታቶም ቅልጡፋትን ልክዐኛታትን ጽኑዓትን እዮም። ስለዚኦም ብዙሓት ሰባት ሰራሕተኛታት ኮላይዶስኮፕ ንኾኑ ዝከኣሎም ዝገብሩ። ናይ ብሓቂ እዮም ፍትሓዊ ውሳኔ ወሲኖም። ንሚያ ጥራሕ ቀጺዖም ኣይዝቀጡን። ንጽህና ኣማ እውን ወግዓዊ እዮም ገይሮሞ። ዓባይ ካምፓኒ ብማዕርነት ክትሰርሕን ክትርኢ ደስ ዘብል እዩ። እንዳ ነጋውስ ኣይበሉ ወላ እንዳ ብርጅዋ ንኹሉ ግዜ ሂቦሞ። ኣብ ልዕሊ ኣማ ዘይነጽፍ እምነት እዩ ዘለኒ። ከምቲ ግሎባል ከጸለምዋ ዝሓስቡ ዓይነት ሰብ እንተትኸውን ነቲ ኩሉ ዝገበርዎ ዝጻወር ትዕግስቲ ይመሃለዋን። ከይሓሰብክዎ ምስ ኣማ ፍቕሪ ሒዝኒ። ጽባቐን ብቕዓትን ዘማልአት ሞዴል እያ። ብዙሕ ዝፍቶ ጠባይ ዘለዋ። ሚያ እታ ዝረገመት ሰብ እያ። ኮላይዶስኮፕ ነቲ ኣብዚ ኢንዱስትሪ ዝገበረቶ ናይ ዘይስነ ምግባራዊ ተግባራት ብዝግባእ ዓስቢ መኸተምታ ስለ ዝገበሩላ ጽቡቕ እዩ። ሚያ ዝብልዋ ሰብሲ ገጻ ትርሓቕ። ብቐጣታዩ ናይ ኮላይዶስኮፕ መግለጺ ኣብ ናይ ኩለን ሜድያታት ቀዳማይ ገጽ ተዘርጊሑ። ብዘይካዚ ብዙሓት ህቡባት ሰባት ርእይቶ እናጸሓፉ ንኣማን ኮላይዶስኮፕን ደገፎም ከርእዩ ጀመሩ። እንተ ናይ ሚያ ዘሰቅቕ ዜና ግን ኣብዚ ኣየብቅዐን። ሓደ ሰብ ኣብ ሜክሲኮ ኣብ ብላክ ሊስት ኣትያ ከም ዝነበረት ምስ ካልእ ቅድሚ ሕጂ ዝፈጸመቶም ዘይስነ ምግባራውያን ፍጻሜታት ኣሰንዩ ዘርግሖ። ካልኦት መሳርሕታ ዝነበሩ እውን ነዚ ዕድል ተጠቂሞም ከጥቅዕዋ ጀመሩ። ኣብ ዘለታ ተወሰኸታ እዩ። ሚያ መግለጺ ናይ ኮላይዶስኮፕ ድሕሪ ምርኣያ ኣብዚ ኢንዱስትሪ ዳግማይ ናይ ምስራሕ ተኽእሎ ከም ዘይብላ ተረዲኣ ሙሉእ ብሙሉእ ተስፋ ቆረጸት። ጠቕሊላ እያ ዓንያ። ሙሉእ መዓልቲ ኣብ ሓደ ናይ ቤት ጽሕፈታ ኩርናዕ ብዘይ መግብን ዝስተን ተዓጽያ ወዓለት። ወላ ከምኡ እንተገበረት እዝና ግን ቃጭል ናይ ዋጭዋጭ ካብ ኩሉ ዓለም ብህውለሳ ስሒቡ ከስማዓ ጀመረ። ምኽንያቱ ብዙሓት ሰባት ኣብ ዝተፈላለዩ ኮይኖም ዜና ሞታ ክሰምዑ ዝደልዩ ከም ዘለዉ ትፈልጥ እያ። ሚያ ኣብ ውሽጢ ኣለኺ ዶ? ናታን ተጨኒቑ ማዕጾ እናኳሕኮሐ ሓተተ። ሙሉእ መዓልቲ ከይበላዕኺ ኢኺ ውዒልኪ። በጃኺ ኢለኪ ከይትሓሚ ብልዒ። ማናጀር ክትኮኒ ትኽእልኒ ኢኺ ማለት ካልእ ስራሕ ክትሰርሒ ኣይትኽእልን ማለት ኣይኮነን። በጃኺ ተስፋ ኣይትቑረጺ። ኩሉ ነገረይ እንዲ ሞት ሃሚኹ። እንታይ ኣለኒ ተስፋ ዘየቑርጽ? ኣዕዘምዘመት። ስድራ ቤት ዴቪስ ሃብታማት ኣይነበሩን። ሕጂ ሓድሽ ሞያ ምቕያር ማለት እቲ ፍሉጥ ዲዛይናት ክዳውንትን ውሱን ሕታም ዘለዎ ናይ ኢድ ቦርሳታትን ገዲፋ ካብቲ ዝተሓተ ደረጃ ሰለይ ክትብል እያ ማለት እዩ። ማናጀር ክኸውን ዘይክእል እንተኾይነ ሓንቲ ተራ ሰብ ክኸውን እየ ማለት እዩ። ከመይ ገይረ ክኽእሎ እየ? ግን እኮ ንኣማ ገለ ሕድገት ክትገብረለይ ክልምና ይኽእል እየ። ሚያ ናይ መወዳእታ ጩራ ተስፋ ዝረኸበት ኮይኑ ተሰሚዕዋ ብመጠኑ ገጻ ካብ ዝነበሮ ብርህ ኢሉ ሞባይላ ብሃተምተም ከተናድያ ጀመረት። ምስ ረኸበታ ቀልጢፋ ደወለት። ኣማ፣ ዘረባ ጀመረት። ክረኽበኪ ደልየ ነይረ። እቲ ሽዑ ትብልዮ ሕጂ ኣብ መስመር ከለና በልኒ። ኣማ መለሰትላ። ኣማ፣ በጃኺ ብዛዕባይ ገለ ዝሕግዘኒ ጽቡቕ ቃላት ተዛረቢ። በጃኺ ካብዚ ዓዘቕቲ ንኽወጽእ ክትሕግዝኒ ይልምነኪ ኣለኹ። ካብ ኢንተርቴይንመንት ኢንዳስትሪ ወጻኢ ኣብ ዝኾነ ክሰርሕ ኣይደልን እየ። ብሓቂ እየ ዘይደሊ። ኣብ መወዳእትኡ ሽፉን ትዕቢታ ኣልያ ተስፋ ዝቖረጸ መንፈሳ ኣንጸባረቐቶ። ሕማቕ ከም ዝገበርኩኺ ይፈልጥ እየ። ፈጺመ እየ ክትንኩለኪ ዘይነበረኒ። ኣብ ቅድሜኺ ተንበርኪኸ ክልምነኪ ኣማ። በጃኺ ኣብቲ ዝፈትዎ ስራሕ ንኽህሉ ሓግዝኒ። ኣማ ሃዲኣ ዝሑል ሰሓቕ እናሰሓቐት ሓተተታ። ምናልባት ሎሚ ንግሆ እታ ነዚ ዝተቓልዐት ኣነ እንተዝኾን ነይረ እሞ ከምቲ ውጥንኪ ኮላይዶስኮፕ ኣብ ብላክሊስት እንተዘእትውኒ ስመይ ንኽተዕርዪ ዶ ምተጓየኺ ወይስ ነዚ ኩነታት መዝሚዝኪ ንዓይ መውጽኢ ማዕጾ ኣርኢኺ ንሓደሽቲ ሞዴላት ሓይሊ ስልጣንኪ መርኣኽየን? ሚያ፣ ሕጂ ብጌጋኺ ዝተኣመንኪ በቲ ውጽኢት ሕጉስቲ ስለ ዘይኮንኪ ጥራሕ እዩ። ዝኾነ ልባዊ ጣዕሳ የብልክን። ከምቲ ዝሓሰብክዮ ክትጉሕፍኒ ብዘይምኽኣልኪ እዩ ዘይፍትሓዊ ኮይኑ ተሰሚዑኪ። ናይቲ ኩሉ ዝገበርክኒ ተግባራት ዋጋ ከፊልኪ ኣለኺ። ካብዛ ሰዓት ዝኾነ ንተሓተተሉ ምኽንያት የብልናን። እዚ ማለት ግን ኢድክን እግርኽን ጠርኒፍክን ድሕር ደኣ ዝኾነ ዳግማይ ምንቅስቓስ እንተዘይጌርኪ እዩ። ሚያ ካብ ስቕታ ዝሓልፍ መልሲ ኣይነበራን። ኣማ ዝበለቶ ኩሉ ሓቂ ምዃኑ ትፈልጥ እያ። እታ ብኮላይዶስኮፕ ኣብ ብላክሊስት ዝኣተወት ሰብ ኣማ እንተትኸውን ንዝተላኸፋ ብዘይ ዝኾነ ንሕስያ ማዕጾ ከም ተርእዮ ንኸተርኢ ንኣማ ብዘይ ተወሳኺ ምኽንያት መባረረታ ነይራ። ዝኾነ ድንጋጸ ኣይምተራእያን። ስለዚ ኣማ ንኽትሕግዛ ዝኾነ ምኽንያት የብላን። ሕጂ ክትገብሮ ትኽእል ኣብ ሓዘን ምጥሓል ጥራሕ እዩ። ማዕረ ክንድዚ ወዲቐ፣ ክንድዚ ዝኣክል ማህሰይቲ ንኽወርደኒ ትጽቢት ዝበሃል ኣይነበረንን። ካብ ቤት ጽሕፈታ በይና ወጺኣ ናብ ባር ኣምርሐት። ሚያ ኣብታ ምሸት ክሳብ ጢኖ ትስራሕ ሰተየት። ገለ ኣብቲ ባር ዝሰትዩ ዝነበሩ ሰብኡት እውን ምስኦም ንኸሕድርዋ ዕድመታት ኣቕረቡላ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።